ቅሰን ቀሲንካ ንበር። የለን የለን ዘይስገር ጽሑፍካ ንዘይቅየር ብጭንቂ ናይትወጠር። መርሓባ የሕዋተይ፣ ኣብዚ ዘለኹሞ ሰላም ክትህልውለይ ተስፋ ይገብር። ሕጂ ከዓ ሓደ ክልተ ሕቶ ኣብቲ ኮመንት ሴክሽን ትሓድጉለይ ክምልሰልኩም ይደሊ። እዚ ከዓ እንታይ እዩ? ክልተ ሕቶ እየን ኣብዚ ክጥርንፈን ዝደሊ ብሓንሳብ። ካበይ ዓዲ ትሰምዑኒ ኣለኹም እሞኒ ኣብ ታሕቲ ኩሉ ግዜ ጸሓፉለይ። እዚ ከዓ ሓጋዚ እዩ። ካበይ ናይ ዓዲኹም ብዝያዳ ትስዕቡኒ ወይ ትርእዩኒ ንኽፈልጥ ማለት እዩ። እንታይ ሓቲትና ሓደ ብዛዕባ እቲኣ ቪድዮ እንታይ እያ ነይራ ቅድም ክነግረኩም። ብዙሓት ሰባት ቅድሚ ሕጂ ዝጸሓፉለይ ኣለዉ፣ ናብ ዓዲ እንግሊዝ ዝኸዱ ወይ ናብ ኣሜሪካ ዝኸዱ ዘጣዕሶም ካብ ጀርመን ማለት እዩ። ብዝተፈላለየ ምኽንያት እዮም ከይዶም፣ ወረቐት ስለ ዘይብሎም ድዩ ገለ፣ ልክዕ እቲ ምኽንያት እኳ ኣይፈልጦን እየ፣ ግን ገሊኦም ወረቐት ስለ ዘይነበረና ኢሎም ንሎ፣ ናይ ኩላቶም ግን እቲ ምኽንያት ኣይፈልጦን እየ። And ሕጂ እንታይ እየ ክብለኩም ዝደሊ፣ ቀዳማይ ነገር ኩሉ ግዜ ዓዲ ክንቅይር ከለና ሪስክ እዩ። ካብ ኩሉ ብዘይ ዕላማ እንድሕር ኮይኑ ማለት እየ። ስኒ ንሓዳር ኢልካ ንገለ ክትከይድ ከለኻ ያ ዝበለጸ እዩ ማለት እየ። ስኒ ወይ ንስራሕ ኢልካ ንትምህርቲ ኢልካ ዝኾነ ዕላማ እንድሕር ኣለካ። ካልኣይ ስደት ግን ክትስደት ኩሉ ግዜ ከቢድ እዩ። ብጠቕላላ ኣነ ከማኽረኩም ዝደሊ ድሮ ክንደይ ዓመታት ስለ ዘሕለፍኩም ኣብዛ ዓዲ፣ ንኣብነት ኣብ ጀርመን እንድሕር ኣለኹም፣ ኣብቲ ዘለኹሞ ዓዲ እቲ ወረቐትኩም ብዝተፈላለየ ምኽንያት ክስታይ ክትዕርይዎ ክትፍትኑ። ኣብ ከምኡ ከዓ ኦርጋናይዜሽን ኣለዉ ብነፃ ዘማኽሩኻ ናይ ስደተኛታት እንታይ እንተገበርኩ ሓይሽ። ቅድሚ ሕጂ ኣብ ክንደይ ቪድዮታት እዚ ገሊፀዮ ነይረ እንድየ። ትምህርቲ ዲኻ ኣውስቢልዱንግ እንድሕር ጌርካ ኣብ ጀርመን ከምዚ ናይ ሞያ ፍሉያት ሞያ ኣሎ። ሞያ ክትሰርሕ ከለኻ ካብ ኩሉ እባ ከዓ ሞያ ክትመሃር ከለኻ ክጥርዙኻ ኣይፍቀደሎምኒ ወይ ክነፅጉኻ ኣይፍቀደሎምኒ ሞያ እንድሕር ጀሚርካ ማለት እዩ። ሞያ ክብል ከለኹ ከዓኒ ማንገል ቤሩፍ ዝበሃል ኣሎ። ኣብ ኦስተራይሽ ከማን ከምኡ ሕጊ ኣሎ። ከምቲ ኣጋጣሚ ዘንብብክዎ ኣብ ጀርመን ጥራይ ኣይኮነን፣ ኣብ ዓድኹም ከዓኒ ሕተትሉ። ፍሉያት ሞያታት እቲ ኣብታ ዓዲ ዝድለይ እንድሕር ኣሎ፣ በርከ ብዙሓት ትካላት መንእሰያት ክረኽቡ ይጭነቑ እዮም፣ ንገሊኡ ሞያ ማለት እዩ። ሕጂ ከምዚ ሕጂ ሉክሰምቡርግ ሓደ ፕሮግራም ጌራ ኣላ፣ ሓደ ሓውና ከማን ኣምፂእዎ ኣሎ። ሉክሰምቡርግ ንኣብነት፣ ላክሰምቡርግ ፍሉይ ፕሮግራም ጌራ ኣላ። ፍሉይ ሞያ ዘለኩም ብቀሊሉ ካብ ኢትዮጵያ ዲኹም፣ ካብ ዝኾነ ዘለኹም ሃገር፣ ኡጋንዳ ዲኹም ዘለኹም ናብ ሉክሰምቡርግ ክትቅይሩ ትደልዩ፣ ናብ ኤውሮጳ ማለት እዩ። ንእሽተይ ዓዲ ኣብ መንጎ ጀርመን፣ ፈረንሳን ቤልጅየምን ትርከብ እያ። እቲኣ እንድሕር ዘይትፈልጥዋ ኮይንኩም ብጣዕሚ ንእሽተይ ዓዲ እያ፣ ግን ሃብታም ዓዲ እያ ከዓኒ። ብሉፅ ስራሕ፣ እዚ ብዙሕ ብሉፅ ኣከፋፍላ እዩ ዘለዎም። ንሰራሕተኛታት ፍሉጣት እዮም ብኸምኡ። ኤኒወይ ኣብኡ ሕጂ ንኣብነት ፕሮግራም ጀሚሮም ኣሎ። ሓደ ሓውና ከማን ኣብ ኣዲስ ኣበባ ኣብዚ ቲክቶክ ዝነጥፍ ኣምፂእዎ ነይሩ። ብዝያዳ ንዑ ሕተትዎ ወይ ኣብቲ ዌብሳይት ሕተቱ። ሕጂ እቲ ሕቶ ዝመፃኒ እንታይ እዩ? ካብ ጁባ ናብ ኡጋንዳ ቀይረስኒ ኣይጠዓመናን ኣሎ ኣብ ኡጋንዳ ዘለና። እንታይ እንተገበርና ይሓይሽ? ዝኾነ ምኽሪ ኣለኪ ዶ እዩ ነይሩ። ሓቂ ሓይሽ ኣነ ኣብዚ ከማኽረኩም ኣይክእልን እየ። በርኩ ብዛዕባ ኩሉ ዓድታት ወይ ከመይ ጌርካ ኢኻ ፕሮሰስ እንታይ ክትገብር ገለስኒ ኩሉ ይፈልጦ ማለት ኣይኮነን። ከም ሰበየ ኣብ ከምኡ እንድሕር ተኻኢሉ ግን እስኻትኩም ትሰምዑና ዘለኹም ኣብዚ እዚኣ ቪድዮ ትርእይዋ ናትኩም ኮመንት እንተተሓድጉሎም ነዚኦም ኣሕዋትና ከምኡ ሕቶ ዘለዎም ብዝያዳ ክሕግዞም። ሓንቲ ከምዚኣ ዝብለኩም ዘለኹ እዚ ሓውና ናይ ሉክሰምቡርግ ኣምፂኡ ነይሩ። ከምኡ ኤክስትራ ፕሮግራም ከም ዘለዎም፣ ያ ኣብ ከምኡ ከዓኒ ብዝያዳ ባዕልኹም ሪሰርች ክትገብሩ ኣለኩም ማለት እዩ። ካልኣይቲ ሕቶ ከዓ ዝመፃትኒ ቅድሚ ሕጂ ከማን ከምኡ ዝተመሳሰለ ሕቶ መፂኒ ኣሎ። ኣብ ስዊድን ኣለኹ እሞ ናብ ጀርመን ክቕይር ደልየ። ናብ ጀርመን እንድሕር ቀይረስ እንታይ ክገብር ኣለኒ ወይ እንታይ ከማልእ ኣለኒ? ኣብዚ ከማን እዝን እዝን ክብል ኣይክእልን እየ ካብ ርሑቕ ፐርከ ሓደ ክብል ዝኽእል ግን እዚ ቅድሚ ሕጂ ከማን ብዙሕ ግዜ ከምኡ ሕቶታት መፂኒ ኣሎ። ካብ ያ ሆላንድ ኣብ ጀርመን ክሰርሕ ይኽእል ድየ? ካብ ዓዲ ጥልያን ናብ ጀርመን ክሰርሕ ይኽእል ድየ? ከምዚ ዝተመሳሰለ ሕቶ እዩ። ሓንቲ ጥራይ እዚ ኣብዚ ክብለኩም ዝደሊ፣ እቶም ኣለዉ ከማን ዝፈልጦም ካብ ዓዲ ጥልያን ናብ ጀርመን ዝሰርሑ፣ ወይ ካብ ጀርመን ናብ ሆላንድ ከማን ከምኡታት ከማን ርኢ ሰሚዐ ኣለኹ። ብጠቕላላ ግን እንታይ እዩ? EU ስለ ዝኾነ፣ ዩሮፒን ዩኒየን ስለ ዝኾነ፣ ክስታይ እዩ። እዚ፣ እንድሕር ናትካ ወረቐት የፍቅደልካ ኮይኑ ናብ ጀርመን መፂኻ ከማን ክትሰርሕ ትኽእል ኢኻ። ኖ ፕሮብለም። ማለት ስን ስራሕ ክትረክብ ኣለካ። ስራሕ፣ እዚ እንታይ እዩ? እዚ ዕቑባ ክትሓትት የብልካን። ዕቑባ ክትሓትት ዘይኮነስ ነብሰ ይኽእል እየ ኢልካ ዝበለፀ ከዓ ንከምዚ፣ ክትጅምር እንድሕር ኮይንካ ዝበለፀ ሰብ ክህልወካ ኣብታ ዓዲ ትኸዶ። በርከቲ ቋንቋ ኣይትፈልጦን ኢኻ፣ ሓድሽ ዓዲ እዩ፣ እቲ ሲስተም ኣይትፈልጦን ኢኻ። ስለዚ ስራሕ እንድሕር እቲኦም ፋሚሊ ናትካ ረኺቦምልካ፣ ገዛ ከዓ ዝበለፀ ናቹራሊ፣ ኦፍ ኮርስ፣ ገዛ ከዓ የድልየካ እዩ። ግን ብዝያዳ ሰብ የድልየካ ኣብቲ ክትከዶ ትደሊ ዓዲ። ስለዚ ነዚኦም ከምኡ ካብ ዓዲ ጥልያን ሕጂ ይፈልጥ እዩ፣ ዓዲ ጥልያን ዓቢ ፀገም ኣሎ ናይ ስራሕ፣ ወይ ስራሕ እንድሕር ጀሚርካ ከማን ውሕስና የብሉን፣ ካብ ናይ ጀርመን ይገድድ። እሱ ጥራይ ዘይኮነ ከዓ ክፍሊት ከማን ፅቡቅ ኣይኮነን። ናይ ዓዲ ጥልያን መናባብሮ ብጣዕሚ ክቡር እዩ። ገሊኡ ዓድታት ኣሎ ስኒ ንክትቅመጠሉ ወይ ንክትሰርሓሉ ከቢድ ዝኾነ ኣሎ። ንስኻትኩም ከማን እንድዒ ሓበሬታ እንድሕር ኣለኩም ኣብዘ ዘለኹሞ ዓዲ ክትነግሩና ፅቡቅ እዩ። ግን እንታይ እዩ ዘርእየኒ ዘሎ ኣብዚ? ከምቲ ኣነ ዝሰምዖ ዘለኹ ኣብዘ ዘለናዮ ስኒ ዝኾነ ነገር ኣሎ፣ ኔጋቲቭ ዝኾነ ናይቲ ዓዲ ማለት እዩ ብሓፂሩ። ካባኹም ግን ሕጂ ኣነ እንታይ ይደሊ መሲልኩም? ኣብቲ ዩቲዩብ ድዩ ኣብዚ ቲክቶክ እንድሕር ቁራፅ ሰቒለዮ ከም ዝጠዓመኩም ማለት እዩ። እስኻትኩም ብናትኩም ተመክሮ እዚ ኩሉ ዝብሎ ዘለኹ እንታይ ትፈልጥዎ ኣሎ ድዩ? ወይ ነቲኦም ኣሕዋትና ከምኡ ሕቶ ዘለዎም ክተማኽርዎም ትኽእሉ ዲኹም? ብርከ እዚ ከዓ ኣገዳሲ እዩ። ንኣብነት ምናልባት ከማን ኣብ ከምዚ ትሰርሑ ሰባት ከዓ ትህልዉ። ስለዚ፣ እዚኦም ኣነ ሓቂ ሓይሽ ገሪሙኒ እንድዩን ካብ ስዊድን ናብ ጀርመን ዝደልዩ ሰባት፣ ብርከ ካብ እዚኦም ጀርመን ዘለዉ ከዓ ናብ ዩኬ እዮም ክኸዱ ዝደልዩ። ብዙሕ ግዜ ወይ ናብ ኣሜሪካ እንተኸይደ፣ ብሜክሲኮ ዶ ብገለ ይበሃል እዩ። ግን ብጠቕላላ ሓደ ነገር ክንፈልጦ ዘለና፣ 100 ካብ 100 ዝኾነ ዓዲ፣ ዓድኻ እንድሕር ሓዲግካ ስኒ ኩሉ፣ ያ፣ ክስታዩ እዚ፣ ያ፣ ፍሬምድስላንድ፣ ኣይ ዓድኻን እዩ። ስለዚ ስኒ ከምቲ ዓድኻስ ክጥዕመካ ኣይክእልን እዩ ብሓፂሩ። እዚ ከዓነ ስኒ ኣብ ዝኾነ ፍሉጥ እዩ። ምሻለኩም ከምዚ ዓድኻ ስኒ ገዛኻ እዩ፣ ተረዲኹምኒ? ስለዚ ኩሉ ግዜ ስኒ 100 ካብ 100 ዝኾነ ዓዲ ንኸዶ እኳ 100 ካብ 100 ክንፈትዎ ከቢድ እዩ። ግን እቲ ሲስተም፣ እንተ ክኢልናዮ፣ እንተ ፈሊጥናዮ፣ እንተ ተረዲእና ከዓኒ እቲ ህይወት የቃልለልና ክንብሎ ንኽእል ኢና ብጠቕላላ ማለት እዩ። ከም ብሉፅ ዓዲ ኣሎ ዝብሎ፣ ኣየናይ ብሉፅ ዓዲ እንተዝብል ሕጂ፣ ከቢድ እዩ። በርካ ኣብቲ ንዓኻ ዝጥዕመካ ኢኻ ትፈትኖ። ኣነ ሕጂ ጀርመን ካብቲአን ዝበለፃ ዓዲ እየ ዝሪአን። ግን፣ ኣብ ብዙሕ ዓዲ ከዓ ተቐሚጠ ኣለኹ። ኣብ ዝተፈላለየ ብሕልፊ ኣብ ኤውሮጳ ስኒ፣ ብትምህርቲ ድየ፣ ብስራሐይ ድየ፣ ብኩሉ፣ ምብፃሕ ጥራይ ዘይኮነስ ዝተቐመጥኩሉ ኣሎ። ምሻለኩም? ስለዚ፣ ካብቲአን ዓዲ ዝረኣኽዎን ከዓኒ ብመናባብሮ ድዩ፣ ብኢኮኖሚክ ድዩ፣ ያ፣ ኳሊቲ፣ ያ፣ ላይፍ፣ እቲ ማለት ስኒ ላይፍ ስታንዳርድ፣ ኳሊቲ እንድሕር ሓሲበሉ፣ ጀርመን ኣይሕሸኒ ንዓይ፣ እዚ ናተይ ርእይቶ እዩ። ካልኦት ካባኹም ከዓኒ ይፈልጥ እየ፣ ከም በዓል ዩኬ ዝበልፅ የለን ትብሉ ከዓ ኣለኹም። ከምቲ ኣብቲ ኮመንት ዘንበብክዎ ማለት እዩ። እዚ ከዓ ደስ ይብለካ። ኣልሜኖ ካብቲ ዓድኻ እንተወፂኻ ስኒ ብውሕዱስ ካልኣይ ዓዲ ትፈትዎ ረኺብካ ኣለኻ ማለት እዩ። እዚ ከዓ ዝበለፀ ዕድል ማለት እዩ። ግን እቲኦም እቲ ዓዲ ዘለኹሞ ብዝኾነ ምኽንያት ጸሊእኹሞ ዘለኹም ኣብ ክንዲ ዕቑባ ኣብ ካልእ ዓዲ ትሓቱ ብሕጋዊ መገዲ ክትቅይሩ፣ እንተትቀይርኩም ይምረፅ ይብል። በርከ ብዘይ ሕጋዊ መገዲ እንድሕር ኮይኑስ መሊስካ ዕቑባ ክትሓትት፣ መሊስካ፣ ኢንተርቪው ክትገብር፣ እዚ ብጣዕሚ ስትረስ ኮይኑ ይስምዓኒ ንዓይ። ማለት ስኒ ቀሊል ኣይኮነን። ስለዚ፣ ኣነ ብድብድቡ እየ ኩሉ ክብሎ ከምፃልኩም ዝኽእል። እዚ ናተይ፣ ክሳይ፣ ኣይኮነን፣ ፊልድ ኣይኮነን፣ ዝተምሃርኮ ፊልድ ኣይኮነን፣ ናይ በብዓይነቱ ዓዲ። ግን ብጠቕላላ፣ ሰብ እንድሕር ኣለካ ኣብቲ ዓዲ፣ ክትከዶ ትደሊ ኣብ ውሽጢ ኤውሮጳ እንድሕር ኮይኑ ኣሸጋሪ ኣይኮነን። ናብ ሆላንድ ኢኻ፣ ሕጂ ንኣብነት ካብ ጀርመን ናብ ሆላንድ እንድሕር ክትከይድ ደሊኻ ኩሉ ግዜ፣ እስከ ክንደይ ኣለዋ መሲልኩም ክነግረኩም፣ ብጠቕላላ እቲአን ክትከደለን ትኽእል ምኽንያታት። ሓደ ብትምህርቲ ምኽንያት ክትከይድ ትኽእል ኢኻ። እቲኦም ትምህርቲ እንድሕር ኣፍቂዶምልካ ምኽንያት ኣለካ ናብቲ ዓዲ ትኸዶ። ማለት ካብ ኣዲስ ኣበባ ወይ ካብ ወፃኢ ካብ ኣውሮጳ እንድሕር ኮንካ ከማን ብሉፅ፣ ክስታይ ቅድሚ ሕጂ ቪዛ ከመይ ጌርካ እንታይ ክትገብር ኣለካ ኣምፅዮ ነይረ። እሱ ካብ ወፃኢ ኣውሮጳ ናብ ኣውሮጳ እንድሕር ደሊኻ ወይ ናብ ኣሜሪካ ከማን፣ ከምዚ፣ ስኮላርሽፕ ማለት እዩ። ብስኮላርሽፕ ድዩ ወይ ስድራ ቤትካ እንድሕር ይኸፍሉልካ ኮይኖም እሱ ሓደ መገዲ እዩ። ወይ ኣውስቢልዱንግ ትገብረሉ ቦታ እንድሕር ካብ ኣዲስ ኣበባ ናብ ጀርመን ክትመፅእ ደሊኻ ኣለዉ ዝፈልጦም ኣነ ኣፍሪቃውያን እዮም። ንኣብነት ሓንቲ ጓል ነይራ ንኣውስቢልዱንግ ኢላ ዝመፀት፣ በቃ ወላ ሓደ ካብ በያ ካሜሩን ድያ ገሊኣ ነይራ። ይከኣል እዩ። እቲ ኣውስቢልዱንግ እንድሕር እቲኦም ኣውስቢልዱንግ እቲኦም ሞያ ክህቡኻ ዝደለዩ ትካል እንድሕር ኣፍቂዶምልካ፣ እስኻ ከዓኒ ብዝኾነ ምኽንያት፣ ክስታይ፣ ብሉፅ ረኺቦምኻ ይከኣል እዩ። ስለዚ፣ ኣነ እንታይ ክብለኩም ዝደሊ፣ እቲ ሕጋዊ መገዲ እንተ ንፍትን ኣብ ኡጋንዳ ዲኹም ዘለኹም፣ ኢትዮጵያ ዲኹም ዘለኹም፣ whatever ዝተፈላለየ ፕሮግራማት ኣሎ። ናይ ከምዚኢታት ንኣብነት ብዩኒቨርሲቲ እንድሕር ኮይኑ ከማን በብዓይነቶም ትካላት ኣለዉ፣ ስኮላርሺፕ ዝህቡ፣ ስቲፐንዲዩም ይበሃል ብጀርመን። ሪሰርች ክትገብሮ ኣለካ፣ ግን ቀሊል ኣይኮነን። ስቕ ኢልካ፣ ማለት እስኒ፣ ድማ፣ ዝኾነ መበገሲ ናይ ትምህርቲ ከዓ ክህልወካ ኣለዎ። ማለት እስኒ ሕጂ ንኣብነት ኣብ ኡጋንዳ እንድሕር ኣለኻ፣ ኣብኡ ከዓ ትመሃር ኣለኻ። ሶ፣ ዳን፣ ንኣብነት እንታይ እሞ ክብለኩም እየ፣ ዝኾነ፣ ኤሌክትሪሽን፣ ኤሌክትሪካ እንድሕር ትኸውን ኮንካ፣ ከም ኤሌክትሪካ ትሰርሕ ኣለኻ ኣብ ኡጋንዳ፣ ኣብዚ ዓዲ ከዓ እቲ ሲቪ ናትካ እንድሕር፣ ተቐቢሎሞ ወይ ደልዮምኻ፣ ብርኪ ኣብዚ ሕጂ ኣብ ኣውሮጳ ብሕልፊ ሕጂ ሕፅረት ናይ መንእሰያት ኣለዉ። ሕፅረት ናይ መንእሰያት ኣለዉ ክብል ከለኹ ግን ከዓ፣ ትምህርቲ ዝደልዩ ተገዳስነት ዘለዎም። ሕጂ እቲ ፀገም ኮይኑ ዘሎ ደቆም እዚኦም ፃዓዱ ንኣብነት ሕጂ እቲኦም ቀንዲ ጀርመናውያን ገለ ዳርጋ ኩሎም ዩኒቨርሲቲ እዮም ክመሃሩ ዝደልዩ። ኖርማል ሞያ ከም ኤሌክትሪካ ድዩ እዚ ብሉፅ፣ እሱ ከማን ብሉፅ እዩ ኖ፣ ናቱ ክስታይ ኣለዎ። ከምኡታት ኣይደልዩን እዮም። ከምዚ ንኣብነት ጠበቓ ድዮም፣ ሜዲሲን ድዮም ወይ ሳይኮሎጂ ድዮም ኣብ ዩኒቨርሲቲ ትመሃሩ ትምህርቲ እዮም ክመሃሩ ዝደልዩ። ስለዚ ሕፅረት ኣለዎም ኣብ ብዙሕ ትካላት ሕፅረት ናይ መንእሰያት ኣለዎም። እዚ ከዓኒ እንታይ ዝበሃል ኣብቲ ሕፅረት ዘሎ ብናይ ጀርመን ንኣብነት ማንገል ቤሩፍ ኢልኩም ኣብ ኢንተርኔት እንድሕር ፈትሽኩማ ወይ ኣብቲ ኮመንት ፀሓፉለይ መሊስኩም ሊንክ ሓድገልኩም ኣብኡ ማንገል ቤሩፍ እንድሕር ኢልኩም እሱ ኢታት ሕጂ ይድለዩ እዮም ዝያዳ መንእሰያት። ሕጂ እንድሕር እስኻ ከዓኒ ብዝኾነ ምኽንያት ክስታይ ክትገብሮም ክኢልካ፣ እዚ ፈትዮምኻ ብሉፅ እንድሕር ኮንካ ብጠባይካ ድዩ በቲ ኣብ ኣዲስ ኣበባ ወይ ኣብ ኤርትራ ዝሰርሕኻሉ እቲ ቋንቋ ጥራይ እንድሕር ጉድለት ኣለካ፣ ቋንቋ ከዓ ክትመሃሮ ትኽእል ኢኻ። እንድሕር ድልየት ኣለካ ስኒ ይከኣል እዩ ክብለኩም ይደሊ። ናይ ግድን ኣይኮነን ብዘይከውን መገዲ ጥራይ ክንመፅእ። ሓደ ንሱ፣ ካልእ ከዓኒ፣ ያ፣ ፋሚሊን፣ እዚ ዙዛምንፊሩንግ፣ እንታይ ዝበሃል? ስድራ ቤት ጥርናፈ፣ ፋሚሊን ዙዛምንፊሩንግ። እዚ ከዓ ከቢድ እዩ ከምዚ ንፈልጦ ኣብ ጀርመን፣ ከም ስድራ ቤት እንድሕር ክተምፅኦ ደሊኻ ሰበይትኻ ወይ ሰብኣይካ ነዊሕ ዓመታት እዩ ዝወስድ። እዚ ናይ ትምህርቲ ግን ኣነ ንባዕለይ ቤተሰብ ከምኡ ገይረሉ ኣለኹ። ኣብ ውሽጢ ያ ኩሉ ሙሉስ 2 ወርሒ ጥራይ ኣድሊና። ግን ኩሉ ከዓ እቲ ኣፕሊኬሽን ክገብር ገለ ዝያዳ ወሲድና። እቲ ኣብ ቪዛ ክህቡና ግን፣ ሽዑ ሽዑ እዮም ሂቦሙና። እቲ 2 ወርሒ ከማን ብሰንኪ፣ ናቶም ጌጋ ገለ እዩ ነዊሕ እምበር ኣብ ውሽጢ 4 ሰሙን፣ 6 ሰሙን ክትውድኦ ትኽእል ኢኻ። እንድሕር እቲኦም ዩኒቨርሲቲ ንኣብነት ተቐቢሎምኻ ወይ እቲኦም ኣውስቢልዱንግ እቲኦም ሞያ ትገብረሉ ትካል ተቐቢሎምኻ፣ እዚ ከዓኒ ናይ ጀርመን ጥራይ ኣይኮነን። ኣነ ናይ ጀርመን እየ ዝዛረብ፣ በርከ ናይ ጀርመን፣ ዝያዳ ስለ ዝፈልጦ፣ ግን ብጠቕላላ ክንብሎ ንኽእል ኣብ ኩሉ ኣውሮጳ ሓደ እዩ እዚ ኢታት። እዚ፣ ዩሮፒያን ዩኒየን ከዓ ብኸምኡ እዩ ዝበሃል። እሳቶም ጥራይ እንታይ እዮም ዘይደልዩ? ኣብዚ ሰኸም ክትኮኖም ካብ መንግስቲ ክትነብር ገለ ስለ ዘይደልዩ፣ and ሳልሰይቲ መገዲ ከዓ ዘላ ካብ ኣፍሪቃ ናብዛ ዓዲ ክትቅይር ወይ ናብ ኤውሮጳ፣ ሳልሰይቲ መገዲ ከዓ ንገንዘብ፣ ገንዘብ ከዓ ንትካል ክትከፍት እንድሕር ደሊኻ ወይ ገዛ ክትገዝእ እንድሕር ደሊኻ እዚኢታት ከማን መሰል ኣለካ ማለት እዩ። ክትመላለስ ቅድም ኣዞ ናይ ገዛ ያ ገዛ እንድሕር ገዚእኻ ንኽትመላለስ ኣዞ እኹል ገንዘብ ግን ዘድልየካ ንከምዚኢታት ወይ ትካል ከማን ኣብ ከምዚኢታት ከማን ኣብ ኢንተርኔት ትረኽብዎ ኢኹም። ኣብ ጀርመን ጥራይ ኣይኮነን፣ ኣብ ኩሉ ኤውሮጳ። ኣብኡ ግን ፍልልይ ኣለዎም ክንደይ ገንዘብ እዩ ዘድልየካ። ንኣብነት ኣብ በዓል ቤልጅየም ሕጂ ዝቐለለ እዩ ከምቲ ዝሰማዕኽዎ። ኣብኡ ከማን ከምቲ I don't know፣ እሱ እቲ ምኽንያት ከማን መስለኒ። ብዙሓት ተጋሩ ሕጂ ኣብ በዓል ኣንትቨርፕን ድዩ ገለ ገዛውቲ ኣለዎም። ኣጋጣሚ ብካልእ ክስታይ፣ ሰሚዐዮ። እዚ፣ ኣብኡ ሕጂ እዚ ብሕልፊ በዓልቲ ገንዘብ ክትከውን ኣለካ። ድማ ናሽናሊቲ ገሊኦም ዓድታት ንኣሽቱ ከማን ብሰንኪ ገንዘብ ከማን ናሽናሊቲ ናይ ዓዶም ይህቡኻ። እዚአን ግን ውሑዳት ዓድታት እየን። ኣብ ኢንተርኔት ኩሉ ትረኽብዎ ኢኹም። እዚኢታት ኣብቲ ናብትን ዘንበብክዎ እዩ። ኣብ በዓል ቤልጅየም ሕጂ እዚ ገንዘብ እንድሕር ኣለካ ትካል ክትገብር እንድሕር ደሊኻ ይቐልል። ካብ ኣብ ጀርመን ከምቲ ኣነ ዝሰማዕኽዎ ግን ኣብ ጀርመን ከማን ነናቱ ክስታይ ኣለዎ። ዝኾነ ትካል ክትከፍት እንድሕር ደሊኻ በዓልቲ ገንዘብ ኮይንካ ንትካል ኢልካ ስለ ትኣቱ ዘለኻ ኣብዛ ዓዲ፣ ያ ይፍቀደልካ እዩ። ናይ ታሴራ ፓስፖርት ክትረክብ ዘይኮነስ እቲ ቪዛ ሽዑ ናይ ቢዝነስ ቪዛ እንድሕር ኣለካ ከም ድላይካ ኤውሮጳ ክትኣትውን ክትወፅእን ስኒ ይቐልል ኣለዎ። ከማን ኤርትራውያን ከምቲ ኣነ ዝፈልጦ ካብ በዓል ኡጋንዳ ዘለዎም እኹል ዘለዎም ማለት እዩ፣ ወይ ዱባይ ዘለዉ ከማን ኣለዉ ዝፈልጦም፣ ወይ፣ ክስታይ ዝገበርኩም ማለት እዩ። ቅድሚ ሕጂ፣ ዝመላለሱ ብዘይ ማለት ስኒ ኣብዚ ኢዶም ኣይሃቡን ወላ ሓደ ግን ብሰንኪ ትካሎም ድዩ ወይ ብሰንኪ እቲ ቢዝነስ ናቶም ብርከ ዝኾነ ዓዲ ከዓ እንታይ እያ ትደሊ? እስኻ ስነ ሃብቲኻ ነቲ ዓዲ እንድሕር ንትምህርቲ ኢልካ መፂኻ ሃብቲኻ፣ ገንዘብ ሒዝካ እንድሕር መፂኻ ሃብቲኻ ነቲ ዓዲ ብርከ፣ እንድሕር፣ ንትምህርቲ ኢልካ መፂኻ፣ ኣብዚ ከዓ ክተገልግል ክኢልካ፣ ነቲ ትካል ሃብቲኻ ምሽቶ፣ ተገልግል ኣለኻ። ብገንዘብካ ሒዝካ እንድሕር መፂኻ ከማን ሃብቲኻ። ስለዚ እዚአን እቲአን ምኽንያታት ወይ ስድራ ቤት ጥርናፈ ከዓ ኣላ ማለት እዩ ከም ካልኣይቲ ምኽንያት። እቲኦም ድሮ ኣብ ኤውሮጳ ዘለኹም ግን፣ እቲ ዓዲ ዘለኹሞ ዝፀላእኹሞ ከም በዓል ኖርዌይ ወይ ስዊድን ወይ whatever ብዝኾነ ምኽንያት ወይ ዓዲ ጥልያን ስራሕ ስለ ዘየለ፣ ብቐሊሉ ኣብ ካልእ ዓዲ ኸይድኩም ኣብ ዩሮፒያን ዩኒየን ዝኾነ ስራሕ ክትረኽቡ፣ ትምህርቲ ክትመሃሩ፣ ኦኬ፣ ትምህርቲ ክትመሃሩ እኳ መን ክኸፍለልካ እሱ ከዓ ፀገም ኣሎ። ግን ብውሕዱ፣ ያ፣ ትምህርቲ ክትመሃሩ፣ እዚ ስራሕ ክትሰርሑ ግን ብቐሊሉ ትኽእሉ ኢኹም። ዝያዳ ኢንፎርሜሽን ኣብ ከምዚኢታት እንድሕር ደሊኹም፣ እዚ ሕጂ ሓውና ካብ ስዊድን ዝሓተተኒ ማለት እዩ። ሓደ ክሕብረካ ዝኽእል ኣውስለንዳ ብሃደ ዝበሃል ኣሎ፣ ኣብኡ ኢኻ ትሓትት። ዝበለፀ ግን ከዓ ስድራ ቤት ክህልውካ ኣብዚ ዝሕግዙኻ በቲ ሲስተም ማለት እዩ። And፣ ያ፣ እዚአን እየን ኣገደስቲ ነጥብታት ዝብለን፣ ኣብ ክንዲ ኢድካ መሊስካ ትህብ፣ እሱ እዩ ተመራፂ። ንስራሕ ኢልካ ክትመፅእ፣ ንትምህርቲ ኢልካ እንድሕር መፂኻ ከዓኒ ያ ቋንቋ የድልየካ እዩ። ግን እቲ ናይ ቋንቋ ከዓ ኣባ ክብለኩም ንኣብነት ኣብ በዓል ሆላንድ ብጣዕሚ ቀሊል እዩ ብእንግሊዝ ክትመሃር። ብዙሓት ዩኒቨርሲቲ ብእንግሊዝ ይምህራ እየን ካብ ቀደመን ነዊሐን ገይረን። ንባዕሉ እሱ ዓቢ ቢዝነስ ናይ ሆላንድ እንታይ እዩ እንድሕር ኢልኩም፣ ካብ ዝተፈላለዩ ሃገራት፣ ብእንግሊዝ ዝተፈላለየ ሳብጀክት፣ ኣዞ ሳይኮሎጂ ዲኻ ትደሊ፣ ናይ ጠበቃ ትምህርቲ ዲኻ፣ ናይ ቢዝነስ ዲኻ ትደሊ፣ ኣብ ሆላንድ ካብ ቀደሙ ብእንግሊዝ ክትረኽቦ ቀሊል እዩ። ናይ ሆላንድ ፅቡቅ ገይረ ይፈልጦ እቲ ሲስተም፣ ግን ክቡር እዩ ከዓ፣ ኣፀቢቑ ይኸብር። ነቲ ትምህርቲ ቀደም ሕጂ እኳ ቀንድዒ ከባቢ 3,000 ዓመት ኢኻ ትኸፍል ነርካ። እዚ ከዓ ቀደም ማለት እዩ። ሕጂ ከዓ I don't know ዝያዳ ከማን ይኸውን። ዓቢ ቢዝነስ እዩ ነቲ መንግስቲ ብሓፂሩ። And፣ ኣብ ጀርመን ከዓኒ፣ ሕጂ ኣብዚ ቀረባ ያ 10 ዓመት ክትብሎ ትኽእል ኢኻ፣ ከማን ኣሎ ዩኒቨርሲቲስ ብእንግሊዝ ዝምህሩ ናይ ግድን ኣይኮንካን ጀርመን ክትክእል ዘለካ። ግን ኩሉ ሳብጀክት ኣይትረኽቦን ኢኻ። ኣብ እቲኦም ዩኒቨርሲቲ ክትሓቶም ኣለኩም። ኣብ ከምዚ ናትኩም ሪሰርች ማለት ካብዚ ንላዕሊ፣ ክነግረኩም፣ ከቢድ እዩ። ኳሊፊኬሽን ድሕር ኣለካ ኣብ ኩሉ ሃገር፣ ያ ዌልካም ኢኻ፣ ብሓፂሩ ዌልካም ኢኻ። እቲ ኳሊፊኬሽን ኣነ ከማን እቲ ግዜ ኣብ ኣፍሪቃ ዘለኩም፣ ብሕልፊ ኣብ ኣፍሪቃ ዘለኹም ሕጂ፣ ነቲ ኳሊፊኬሽን ናትኩም ክተመዕብልዎ እንተትፅዕሩ ይመርፀልኩም። ካብ ዝኾነ ዘይከውን ስራሕ ማለት ብሕሱር ኢኻ ትሰርሕ ኣብ ኮሚታት ዓዲ ኣይኣኽለካን ከዓኒኡ፣ እሱ እዩ እቲ ዘሕዝነካ። እቲ ግዜኻ ብዝያዳ ንትምህርቲ ተጠቒምካ ኣብ ያ ዝማዕበለ ሃገር ኬድካ ወይ ኣብኡ ክትቅፅሎ እቲ ኳሊፊኬሽን ይሓይሽ በሃሊት እየ ኣነ። And እዚ፣ እቲ ዩኒቨርሲቲስ ሕጂ ኣብ ጀርመን ከዓኒ ከም ናይ በዓል ሆላንድ 3,000 ገለ ይኮንካን ትኸፍል። እሱ እዩ እቲ ፅቡቅ። ቀደም ብነፃ እዩ ነይሩ። ሕጂ ኣብዚ፣ I don't know፣ ክንደይ ሶማን 10 ዓመት ገለ ይገብር፣ I don't know፣ ቁሩብ፣ I don't know፣ ትኸፍል ኢኻ፣ ግን ውሑድ እዩ። ስቲል ውሑድ እዩ። ከማን፣ ያ፣ ምስቲ ናይ በዓል ሆላንድ 200 ድዩ ገለ ንሓደ ሴሜስተር፣ ኣይዝክሮን እየ፣ ግን ውሑድ እዩ፣ ውሑድ እዩ። ኣብዚ ከማን ቅያራት ይህልው እዩ። እዚ እታት ኣነ ኩሉ ድሕረይ ቅድሚ ስለ ዝሓለፍኩስ ኣይፈልጦን እየ። ናይ ሕጂ ግን ውሑድ እዩ። ምስ በዓል ሆላንድ ክተወዳድሮ ይትኽእል ኢኻ። ድማ፣ እቲ ትምህርቲ ትኸፍሎ ማለት እዩ። And ናይ ጀርመን ካልእ ከዓኒ፣ ክስታይ፣ ግን ኩሉ ሳብጀክት ብእንግሊዝ ክትረኽቦ ከቢድ እዩ ኣብ ጀርመን። ኤፕላይ ክትገብር ከለኻ ኣብ ከምዚ ኢታት ከዓ ነዚ ሓደ ቤተሰብ ከምኡ ዝገበርክሉ ናቱ ጌጋ እንታይ ነይሩ? ኣብ ብዙሕ ዩኒቨርሲቲ ክትፍትን ኣለካ። እንድሕር ተኻኢሉ ከዓ ዝተፈላለየ ሳብጀክት ክትፍትን ኣለካ። እንድሕር ቀልጢፍካ ካብቲ ዘለኻዮ ሃገር ክትወፅእ ደሊኻ፣ ከምኡ ከዓኒ ከማኽረኩም ይደሊ። ፐርከ ገሊኡ ከም በዓል ሜዲሲን፣ ሕክምና ገለ ክትምሃር እንድሕር ደሊኻ፣ ካብ ቀደሙ ፍቱው እዩ ቦታ ክትረክብ፣ ኣንኳይ ንስደተኛ ደቂ ዓዲ ከማን ቦታ ክትረክብ ቀሊል ኣይኮነን። ወይ ብሉፅ ብሉፅ ነጥብታት እዩ ዘድልየካ። ያ፣ ክስታይ እቲ ቦታስ ውሱን ቦታታት ስለ ዘለዎም ናይ ዩኒቨርሲቲ ማለት እዩ። And ያ፣ እዚ እዩ እቲ ቀንዲ መስለኒ። እቲአን ክስታይ ክትገብረለን ትኽእል፣ ግን ቅድሚ ምቕያርኩም ዝኾነ ዓዲ ብሕልፊ፣ ብሰንኪ ወረቐት ዘይምርካብ ናብ ካልእ ዓዲ ኸይድኩም ዕቑባ ክትሓቱ ኣነ እዚኣ መወዳእታ እንድዒ፣ I don't know፣ ብዙሕ ኣይድግፋን እየ። በርከ፣ ያ ቀሊል ኣይኮነን፣ ብጣዕሚ ከቢድ እዩ። ድማ እቲ ድሓር ከማንስኒ እንድሕር እቲ ዓዲ ደስ ዘይበለካ እንታይ ክትገብር ኢኻ? ድሓር ከዓ ንሳቶም ከማን ወረቐት እንድሕር ኣብዮምኻ ቀሊል ኣይኮነን። እዚኣ ካልኣይቲ ነጥቢ እባ ከዓ ነዘላ ገሊኦም ዕዳ ስለ ዘለዎም ኣብ ሓደ ዓዲ ናብ ካልእ ዓዲ ዝሰግሩ ኣለዉ። ሕጂ ኣብዚ ከዓኒ፣ ሓደ ነገር ክብለኩም ዝደሊ ኣብ ካልእ ቪድዮታት ኢለዮ እንዴ፣ ግን መሊሰ ከዓ እዚኦም ሓደሽቲ ዘይትፈልጥዎ ካብ እስክላ ዕዳ ኣብዚ መዓት ኣለኒ ኣብ ጀርመን እሞ ካብ ጀርመን ክሃድም እየ ዝብል ኣተሓሳስባ ኣለኩም ገሊኹም ማለት እዩ። I don't know። እዚ ከዓኒ ሓደገኛ እዩ። በርከ እቲ ዕዳ፣ ውዒሎም ሓዲሮም ክረኽቡኻ ክእሉ እዮም። ዓሸራ ኣለዎም። ሽምካ ከማን 10 ግዜ እንድሕር ቀይርካ ከም ቀደሙ ኣይኮነን። ኩሉ ዲጂታላይዝድ እዩ። ኣብ ካብ ከምዚ ከማን ስኒ ምጥንቃቕ ይብል ማለት እዩ። ድማ፣ ቅድሚ ሕጂ ኣለዉ ኣብዚ ላይፍ ናተይ መፂኦም ዝተዛረቡ ከማን፣ ናይ ዕሩኽቶም ማለት እዩ። እቲ ዕዳ ኣብዚ ዝነበሮም ቀጣ ናብ ዓዲ እንግሊዝ በፂሕዎም ማለት እዩ። ካብ ከምዚ ከዓኒ ክንጥንቀቕ ኣለና። ዕዳ ስለ ዘለንስ ክሃድም እየ ዘይምባል ናይ እዚ ንባዕሉ ኣርእስቲ ዓብ ኣርእስቲ እንድዩ። ዕዳ ኣብ ዘለዎም ሰባት፣ ብዙሓት ኣለውና ኣብ ሕብረተሰብና ብዝተፈላለየ ምኽንያት። ኣብ ካልእ ቪድዮታት ክንደይ ገሊፀ ኣለኹ። ብዝያዳ ካብኡ ከም ገለ ጌርኩም ክትወፁ ክትፍትኑ ኣለኩም። ናይ ብሓቂ ማለት እስኒ ኣብ ከምኡ እንድዒ፣ I don't know፣ ከመይ ጌርና ኢና ክስታይ ክንገብሮ ንኽእል ከም ሕብረተሰብ ቀሊል ኣይኮነን። ማለት እስኒ ኣነ ሕጂ ናይ ኩሉ ከም፣ እቲ ቪድዮታት እንተተጠቒምኩም ፅቡቕ፣ እቲ ኣነ ክሳብ ሕጂ ዝሰራሕክዎ ኣብ ከምኡ ከማን ክንደይ ትካላት ኣለዉ ዘማኽሩኹም። ስለዚ ፕሊስ ንዕዳ ኢልኩም ግን ኣይትኺዱ። ወይ፣ ገሊኦም ከማን ዕዳ ኣለኒ እሞ እንታይ እንተገበርኩ ሓይሽ ዝብሉ ኣለዉ። ኣነ ኣብዚ በዚ ቲክቶክ ዝፈልጦም ማለት እዩ። እዚኦም ዕሩኽቶይ ስነ ዓዲ እንግሊዝ ኪድ ጥራይ እዮም ዝብሉኒ። እዚኦም ዕሩኽቶይስ ዓዲ እንግሊዝ ኪድ ጥራይ እዮም ዝብሉኒ። እዚኣ ከዓ ምኽሪ ኮነትኒ ኣሕዋተይ። ከምኡ ኢልኩም ከዓ ንኻልእ ሰብ ኣይተማኽሩ። በርኪ ዓዲ እንግሊዝ እንታይ ከም ዝፅበዮ ዘሎ ኣይፈልጥን እዩ። ክንደይ ሰባት ዘጣዕሶም ኣሎ። ናይ ኩሉ፣ ንኣብነት ዓዲ እንግሊዝ ጥዕና እንድሕር ዘይብልካ ዝኸፍአ ዓዲ እዩ። ብተመክሮ ብዚ ኸማን ንባዕለይ ክስተይ ኣለኒ። ኣባይ ዘይኮነስ ኣብ ካልእ ሰብ ማለት እዩ። ጥዕና እንድሕር ዘይብልካ እቲ ሜዲካል ሲስተም ናቶም ከም ናይ ጀርመን ኣይኮነን። ሕጂ ስኒ እንታይ ክብለኩም ዝደሊ፣ ስቕ ኢልና እዝን እዝን ዓዲ ፅቡቅ እዩ፣ እዝን እዝን ዓዲ ነናቱ ዓዲ፣ ዝኾነ ዓዲ ስኒ ብሉፅ ነጥብታት ኣለዎ፣ ዘይብሉፅ ነጥብታት ከ ኣለዎ። ናይ ጀርመን ሓንቲ ከባድ ዝብላ ናይ ወረቐት፣ ናትካ ወረቐት ምርካብ ከቢድ እዩ ወይ ወረቐት ክህቡኻ እሱኢታት እንድሕር ኣለካ ግን፣ ወረቐት እንድሕር ኣለካ ግን በቃ እቲ ሲስተም ጥራይ ክርዳእካ ኣለዎ። ኣብ ክንዲ ንኸስስ ከዓስኒ ናትና ጌጋ ከማን ክንፈልጥ ኣለና። እንድሕር ባዕልኻ ኣብ ዕዳ ኣቲኻ ነቲ ዓዲ ክትከሶ የብልካን። እሱ ከዓ እስኒ ማለት እስኒ ጌጋ ኩላትና ንገብር እንዲና፣ ግን እቲ ጌጋ ናትና ከሎስ እቲ ዓዲ ክንፀልኦ ንኽእል ኢና። ተረዲእኹምኒ? ስለዚ ስለምንታይ ናቲ ጀርመን ከምዚ ንኸሶ ሓንሳ ሓንሳ ይገርመኒ እዩ፣ ይኸብደኒ እዩ። በርከ ዓዲ እንግሊዝ ከን እንታይ ኣሕሊፋትልና? እንታይ ገይሮምልና ካብ ልዕሊ ጀርመን? እንታይ እንድዒ? I don't know። ዓዲ እንግሊዝ ባዕለይ ተቐሚጠሉ ኣለኹ። ዓዲ እንግሊዝ ኣነ ይፈተኽዎን ብዝተፈላለየ ምኽንያት ገንዘብ ኣይኣኽለካን እዩ። እቲ ገዛውቲ ኣነ ኣብ ጀርመን ከምኡ ገዛውቲ ይረኣኹን የለን። እንድሕር ከምኡ ክተካረይ ገዛ ኣይፍቀድን እዩ። እቲ ንሳቶም ዘካርይዎ ኣነ ዝረኣኽዎ ዘጓነፈኒ እየ። ሕጂ እቲኦም ዓዲ እንግሊዝ ከዓ ከይትፀልኡኒ። ያ፣ ብጣዕሚ ክቡር እዩ፣ ብጣዕሚ ከቢድ እዩ። እቲ ሲስተም ናቶም ብጣዕሚ ኦልድ እዩ። ሰሙን ሰሙን ኢኻ ትኽፈል። ፔይደይ፣ ዓርቢ ዓርቢ፣ ዓርቢ ዓርቢ ይኸፍሉኻ ገንዘብካ። ቀዳም ከዓ ወዲእኻ ኣለኻ ዳርጋ። በቃ፣ ብርካ ዓርቢ ምሸት ከዓኒ ገዛ ክራይ ትኸፍል ኢኻ። And በቃ ሰንበት፣ ያ፣ ክሳብ እቲ ዓርቢ ቀጥቀጥ እንዳበልካ ኢኻ ትሓልፍ፣ you know? So፣ ኣነ ባዕለይ ርእየ እየ፣ በቃ ልቺ ዘይብሉ ገዛ ኣትየ። ብጣዕሚ ይገርመካ እዩ። ውይ፣ ኣነ እንድዒ ሰንቢደ፣ ሰንቢደ። ድሓር እቲ ልቺ ከዓ ብምንታይ ክትገዝኦ ኣለካ? ከምዚ ሲም ካርድ መሊእኻ ኢኻ ትገዝኦ። ኣነ ሰንቢደ ኣበይ ኣትየ? እቲ ገዛ ከዓ ኣነ ኣጋጣሚ ብሓደ ሓውና፣ ሓበሻ ረኺበዮ። ማለት ስኒ እሱ ደሊለይ፣ ኣነ ብስራሕ ምኽንያት፣ ከይደ። So፣ ብጣዕሚ ገሪምኒ። ተማሃሪት እየ ነይረ ንባዕለይ፣ ክስታይ ምሽ ኣለኩም። ሕጂ ስኒ፣ so ኣነ ብጣዕሚ ሰንቢደ፣ እዋ፣ እዚስ ኣውሮጳ ድዩ ገለ ኢለ ክሳብ ሕጂ ኣይወፃለይን። ከምዚ ትራውማ ዓይነት ኣለኒ ናይ ዓዲ እንግሊዝ። ገንዘብ ከዓ ኣይኣኽለካን እዩ። ሃብታም ክንደይ ኣሽሓት ሒዘ ከይደ ድኻ ተመሊሰ ትኬት ምኽፋል፣ ስኢነ። ሕሰብሉ፣ ዓዲ እንግሊዝ፣ ዓዲ እንግሊዝ። ትኬተይ መምለሲ ምኽፋል ስኢነ። ኣዞ እቲ ስለምንታይ ከዓ ኣነ እዚ እቲ ፔይቸክ ዝመፅኣካ ደንጉ ይመፅኣካ ከዓ ናብ ናትካ ባንክ ወረቐት ገይሮም እዮም እቲ ደሞዝካ ዝህቡኻ። ከም፣ ኣዞ ኣብቲ ናተይ እዩ፣ ኣብ ካልኦት maybe ከም ካሊኡ። ኣነ ገሪምኒ፣ ከም ኣብ ክንዲ ቀጣ ናብ ኮንቶ ናትካ ዝሰድዎ ቅድም ወረቐት ይህቡኻ፣ ዓርቢ ዓርቢ እቲኣ ወረቐት ከዓ ከምዚ ኩፖን ዓይነት ተብፅሓ ናብ ባንክ፣ እቲ ኣብ ባንክ ከዓ ሓንሳ ሓንሳ ትድንጉየካ። ያ፣ ሽዑ ኣብ ዘይ ክሳይኻ ተኣቱ ማለት እዩ። ተረዲእኹምኒ? እቲ ገንዘብ ዝተማላእኽዎ እኹል እዩ ነይሩ፣ ኣብዚ ዓዲ እኹል እዩ ነይሩ። ኣብኡ ግን ወላ ሓደ ጨርቂ እዩ ነይሩ። ስለዚ፣ and deswegen ካናዳ ኸ ትብል ኣለኻ ብብዝሒ ኣብዚ ሓወይ። ካናዳ እዝን እዝን ክብል ኣይክእልን እየ፣ ግን ብጠቕላላ ካናዳ ከማን ብጣዕሚ ከቢድ እዩ፣ ክቡር እዩ። ያ፣ ገንዘብ እንድሕር ዘይብልካ ኣብኡ ከማን ስኒ ቀሊል ኣይኮነን። ማለት ገዛ ክራይ ክቡር እዩ፣ ኣለዉ ቤተሰብ ኣብኡ ከማን፣ ዘዕለልክዎም ብጣዕሚ ከቢድ እዩ መነባብሮ። ገሊኦም ካብቲኦም ቤተሰብ ኣብ ኤውሮጳ ዝነበሩ እዮም። ከቢድ እዩ፣ ቀሊል ኣይኮነን። ገዛ ክራይ ክቡር እዩ። ያ፣ ትምህርቲ እንታይ ድዩ መሲልኩም ኣሕዋተይ? ኣብ ዝኾነ ዓዲ ብጠቕላላ ኣነ ዝብሎ ምሁር እንድሕር ኮንካ ካልእ ደሞዝ እዩ ዘለካ ብሓፂሩ። ንዓና ሕጂ 100 ቅርሺ ንሰዓት ብዙሕ ይመስለና ምሽ? ናይ ብዙሕ ግን ኣይኮነን። ትምህርቲ እንድሕር ኣለካ 100 ቅርሺ ክትኽፈል ኖርማል እዩ። ክትፈልጡ ዘለኩም 45 ድዩ፣ 50 ድዩ፣ 60 ድዩ፣ 70 ድዩ ንዓና የሰንብደና ኸውን። Aber es ist normal። እቲ ዋጋ ከዓኒ እቲ ናትካ ክስታይ እዩ፣ እቲ ናትካ ደረጃ ናይ ክእለት። ኣንኳይ ሓደ ምሁር ኣብ ሓቂ እንድሕር በፂሕና ንዓና የሰንብደና ኮይኑ እምበር፣ ሕጂ እንድዒ ተርጓማይ ክንደይ ዝወሃብ። ቀደም ግን ሕጂ ቀደም ኣብ ቁሩብ ቀደም ይነውሕ ገረው፣ ኣዞ ተማሃሪት እየ ነይረ ከማን ኣብቲ ግዜ እቲ። So፣ ናይ ምትርጓም ኣብ ኤርፖርት ዝፅውዑኒ ዝነበሩ ንዓይ ንኣብነት ትግርኛ ከምዚኣ ናተይ ትግርኛ ትርእይዋ ጀርመን፣ ዝያዳ ይዛረብ ምሽ? በቃ ንሰዓት 100 ቅርሺ ይኸፍሉኒ ነይሮም። So 100 ቅርሺ ስኒ ኣብ ገሊኡ ስለምንታይ ከዓኒ እቲኣን ክልተ ቋንቋ ስለ ዝኽእልን ብህፁፅ ከዓ ስለ ዝፅውዑኻ ኣብ ኤርፖርት ሕጂ ንኣብነት ሕጂ ሓደ ኤርትራዊ ወይ ትግርኛ ተዛራባይ ኣብኡ እንድሕር ተታሒዙ ብፖሊስ ለይቲ ምድሪ ይድውሉልካ፣ "ክተተርጉምልና ዶ ትኽእሊ?" ይብሉኻ። ከምዚ ሓደ ኣገንትዋ እያ ትድውለልካ። ወይ ቀጣ ከማን ዝድውሉልካ ግዜ ኣሎ። 100 ቅርሺ እያ ንሰዓት። ስለዚ እንታይ ክብለኩም ደልየስ ብሰንኪ እቲኣ ቋንቋ ጥራይ ካልእ ትምህርቲ እንድሕር ዘየለ ከማን ተረዲእኩምኒ። ኣብዚ እዋን እዚ ይፈልጥ እየ ጎደሎ ከማን ይኸፍሉ እዮም ኣብ በዓል ያ ይፈላለዩ ከማን ኣብ እንዳ ፖሊስ እንድሕር ተተርጉም ኮንካ ወይ ኣብ ቤት ፍርዲ እንድሕር ትርጎም ኮንካ፣ ወይ ፈኣይዲክት እንድሕር ኮንካ ኣብ ናይ ምትርጓም ስኒ ፍልልይ ኣሎ። ይፈልጥ እየ ገሊኦም ሕጂ ቅድሚ ሕጂ ኤርትራውያን ትፈልጥ ዶ ትግርኛ ዘተርጉሙልና ትኽእሉ ኢሉኒ ቅድሚ ሕጂ ብዛ ዓዲ ዘለኽዎ ክንደይ ኢኻ ትኸፍል ኢለዮም። 36 ሰንቢደ። 36 ወላ ሓደ ኣይኮነን። ብርከ እቲኣ 36 ከመይ ክትርእይዋ ኣለኩም? ቀዳማይ ነገር ምስ ቀረፅ ከዓነ ምስኡ እዩ። ተረዲኹምኒ? እቲ ክራንክን ካሰ ድዩ ገለ እሱ ናይ ብሓቂ እሱ ጥራይ እንድሕር ስራሕኻ ኮይኑ ቀረፅ ካብኡ ክትከፍል ኢኻ፣ ናይ ኢንሹራንስ ከምኡ ክትከፍል ኢኻ። ስለዚ ስኒ ናትካ ውልቅኻ ስራሕ እንድሕር ኮይኑ እዞ ኮንትራክተር እንድሕር ኮንካ ኣዞ ፍኻያ ሚጣባይታ፣ ባዕልኻ ከዓ ንኩሉ ክተመዝግቦ ኣለካ። ከምዚ እሳቶም ክኸፍሉኻ ከለዉ ንኣብነት ኣብ ገለ ትካል ክትሰርሕ ከለኻ ድሮ እሳቶም ንባዕሎም እኳ ከዓ ክንደይ ቀረፅ ዝኸፍሉልካ ኣለዎም። ናይ ጥሮታ ድዩ ናይ ክራንክን ካሰ ድዩ ሕጂ ብኸምኡ እኳ እዮም ጸሊም ከስርሑኻ ከለዉ ንዓኻ ኢሎም ንዓኻ ክሕግዙ ይኮኑን ጸሊም ዘስርሑኻ ባዕሎም ይቁጥቡ ኣለዉ ማለት እዩ። ተረዲኹም? እዚ ከማን ኣብ ግዜታት ከማን ጌጋ ርድኢት ኣለና። ንዓኻ ክሕግዙኻ ኢሉ ኣይኮኑን። ስለዚ ንዓና ሕጂ፣ እቲ ቀንዲ ኣብ ዝኸድካ ካናዳ ገለ ትብለኒ ዘለኻ ካናዳ ይኹን ኣሜሪካ ይኹን ቅድሚ ኩሉ ኣነ ከዓ እንታይ ካልአይቲ ከዓ ነጥቢ ኣገዳሲት ይብላ ከም ስደተኛ ስድራ ቤት እንተለካ ኣብቲ ስድራ ቤትካ ዘለዉ ምኽያድ ይሓይሽ ይብል። እዚ ፋሕፋሕ ኢልካ በበይንኻ፣ ኣብ ፈቐዶ ዓዲ ብጣዕሚ ሃሳይ ይመስለኒ። ሃሳይ ከዓ መኣስዩ እንድሕር ሓሚምካ እንድሕር ዝኾነ ሽግር ኣለካ ጥቓኻ ስኒ ናትካ ትብሎ ሰብ ስድራ ቤት ሓውኻ ሕጂ ካናዳ እንድሕር ኣሎ ያ ካልእ ጉዳይ እዩ። ማንም ሰብ እንድሕር ካናዳ ዘይብልካ ግን እንድዒ ኣነ ኣይመርፀልካን እየ ኣብቲ ዘለኻዮ ዓዲ ክትሕሸካ። ኦኬ፣ ኣብ ኣፍሪቃ እንድሕር ደሊኻ ናብ እዚ ሃብታማት ሃገር ክትመፅእ ደሊኻ ካልእ ጉዳይ እዩ ዝኸማን። ኣብ ድሮ ኣብ ኣውሮጳ እንድሕር ኣለኻ ግን ፈቐዶ ኣሜሪካ ብሓይሊ ትኸይድ ዘለኻ ግን ኣነ ኣይርድኣንን እዩ፣ ኣይርድኣንን እዩ። እቲኣ እንግሊዝ፣ ያ፣ ኦፍ ኮርስ፣ እንግሊዝ ስለ ዝኽእል፣ እቲ ቋንቋ ስለ ዝቐልልና ከዓ ይብሉ ገሊኦም። እቲኣ እንግሊዝ ናትና ግን ከዓ ብዙሕ ግዜ እኽልቲ ይኮነትን። ኣብቲ ዓዲ ምስ ከድካ እኳ ከዓ ከም ጀርመን ትመሃራ፣ እንግሊዝ ከዓ ብደንቢ ክትመሃራ ኣለካ። ተረዲኹምኒ? ስለዚ እቲ እንግሊዝ ብራዘር፣ ሲስተር፣ ፋዘር ስለ ዝኸኣልካ ዓዲ እንግሊዝ ወይ ኣሜሪካ ኣይሕግዘካን እዩ፣ you know, it's not enough, you know. So እቲ ቀንዲ ኣብ ዘለኻዮ ዓዲ እቲ ዝበለፀ እንተጌርካ እየ ዝብል። ፐርከ በዓል ካናዳ፣ ኣሜሪካ ከዓኒ ኩሉ እዚ ኣንግሎ ሴክሲሽ ካንትሪስ እዩ ዝበሃል። እዚ ከዓ ኣንግሎ ሴክሲሽ ካንትሪ እዚ ብናይ እንግሊዝ ዝተፀለወ ማለት እዩ። ዓዲ እንግሊዝ ቀደም ምሽ ሃብታም ብርትዕቲ እያ ነይራ። እዚ ኮመንዌልስ ግዜ እቲ ሂስትሪ ትፈልጥዎ። እሳተን ዓድታት ብአን ዝተፀለዋ ዓዲ ኩላተን ሃያር ኤንድ ፋያር እየን። ከምዚ ምሻለካ ሎሚ ስራሕ ትረክብ፣ ፅባሕ የውፅኻ። ወላ ሓደ ሕጊ ናይ ወዲ ሰብ፣ ናይ ሰራሕተኛ ናቶም ሕጂ ካብ ናይ በዓል ጀርመን፣ ካብ ናይ በዓል ስዊድን ዝተሓተ እዩ። እቲ መሰል ናይ ወዲ ሰብ ኣብ ስራሕ ድዩ ኣብ ዝኾነ ምሻለኩም፣ ከምኡ ከዓነ እቲ ሓገዝ ከዓነ ኣብ በዓል ካናዳ ይሓይሽ ከምቲ ዝመስለኒ። ኣብ ኣሜሪካ ግን ኩላ ብስሬኻ እያ። ወይ ትዕወት ወይ ትፈሽል ማለት እዩ። ማለት ክስታይ ቀሊል ኣይኮን። ከምዚ ብዛ ዓዲ፣ እቲ ሲስተም ስኒ ነናቱ ብሉፅ ክስታይ ኣለዎ። ሕክምና ሕጂ ኩሉ ባዕልካ ኢኻ ትኸፍሎ። ሕክምና ንሳቶም ኣይከፍሉልካን እዮም። ኣብ በዓል ጀርመን ግን ዝሓመምካ ሓሚምካ ወረቐት እንድሕር ኣለካ፣ ሕክምና ኩሉ እዮም ዝኸፍሉልካ። ኩሉ፣ ዝኾነ ይኹን፣ ተረዲእኩምኒ? ኣብኡ ፍልልይ የለን። ኣብ ጀርመን ሕጂ ሓቂ ሓይሽ እሱ ንሕና ዘይንሪኦ ኣሎ። ንኣብነት ኣብ በዓል ሆላንድ ሕጂ ከምቲ ኣነ ዝፈልጦ ናትካ ሃውስ ኣርትስ እንድሕር ኣሎ፣ ሃውስ ኣርትስ እዮም ዝብልዎ ንሳቶም ከማን መሰለኒ እንድሕር ዘይተጋገኹ፣ ሃውስ ኣርትስ እንድሕር ኣሎ ናብኡ ጥራይ ኢኻ ትኸይድ። ኣብ ጀርመን ግን ኣብ ሓደ መዓልቲ ካብ ሰለስተ ሓካይም ክትፍተሽ ትኽእል ኢኻ በቲ ወረቐትካ። በቃ ማንም ሰብ ዝኸልኣካ የለን። እቲ ሓደ ሓኪም ኦፕሬሽን ናይ ግድን የድልየካ እዩ እንድሕር ኢልካ ናብ ካልኣይ ሓኪም ከይድካ እስከ እስኻ ከዓ ኣማኽረኒ ትብሎ። ኦፍ ኮርስ ኣይትነግሮን ኢኻ ናብኡ ከም ዝኸድካ። ሕጂ እዮም ከማን እዚ ኢታት ክቕንስዎ ዝደልዩ። ፐርከቲ ሰብ፣ ከም ድላዮ ስለ ክስታይ ዝገብሮ። ተረዲእኩምኒ? ሕጂ ኣነ ጀርመን ክብል ከለኹ እቲ ብሉፅ ነጥብታት ናይ ጀርመን ከዓኒ፣ ስለ ንርስዖ ኢለ እየ። ተረዲእኩምኒ? ፋሚሊ ብሕልፊ እንድሕር ኣለካ ብጣዕሚ ጥዑም እዩ ጀርመን። ፋሚሊ እንድሕር ኣለካ ብዙሕ ሓገዝ እዩ ዘለካ፣ ብዙሕ ሓገዝ እዩ ዘለካ። ያ፣ ቴንክ ዩ። እወ፣ ትኽክል ኣለኺ ትብል ዘለኺ። ሕጂ ኣብ ከምዚ ኣነ እቲ ማይንድሴት ናትና፣ እቲ ርድኢት ኣብ ገሊኡ፣ ሰኣን ፍልጠት ድዩ? ሰኣን ሰብ ኢልና ኸ ኣሎ፣ ሰብ ስለ ዝበለና፣ እዚ ኸዓ ዓብ ጸገም ኣለና። ባዕልና ኣዛዊርና ክንሪኦ ክንፍትን ኣለና። ቀንዲ ግን ከዓ፣ ቅድሚ ምውሳንኩም ንዝኾነ ውሳነ እስኻ ምስ ነብስኻ ከዓኒ ቀዳማይ ነገር ክስታይ፣ ፈትሻ ነብስኻ። ናይ ብሓቂ ናትካ ሓሳብ ድዩ? ሓደ። ካልኣይ ከዓኒ፣ እቲኦም ዝብሉኻ ዘለዉ ኣፍልጦ፣ እቲኦም ዘማኽሩኻ ዘለዉ ሰባት ወይ እዚ ግበር፣ እዚ ሕሸካ ዝብሉኻ ዘለዉ ከዓ ኣፍልጦ ኣለዎም ድዩ? ካብ በይንኻ ትውስን ከማን እንድሕር ከምዚ ማለት ከምዚ ሕቶታት እንድሕር ኣሎ፣ ሕጂ ይፈልጥ እየ ብዙሓት ሕጂ፣ ክስታይ ኣለዎም፣ ጸገም ኣለዎም፣ ከምዚ ምሽ ኣለኩም፣ ንመን እሞ ክሓትት፣ እንታይ እሞ ክገብር? ኣነ እንታይ ኩሉ ግዜ ይብለኩም፣ ኣብ ክንዲ ዘይክኸውን ጉዳያት ንጥቀመሉ እዚ ቲክቶክ ንከምዚ ዲስካሽንስ እንተንጥቀመሉ ዝያዳ ጽቡቕ ነይሩ። ቅድሚ ኩሉ፣ እቲኦም ላይፍ ተኣትዉ ብብዝሒ ብሕልፊ፣ እቲ ሰብ የተንፍሶ ኣብቲ ሕብረተሰብ ዘጨንቆ ዘሎ፣ ካብ ስዊድን ክወፅእ ደልየ ኣለኹ፣ እንታይ ተማኽሩኒ ይብል። ንኣብነት እዚ ሕጂ ናብ ጀርመን ዝደልየ፣ ሓቂ ሓይሽ ተሓጒሰ ከዓኒ ናብ ጀርመን ክመፅእ ካብ ምድላዩ፣ ሓደ ጀርመን ዝፈተዎ ማለት እዩ። ኩላቶም ዓዲ እንግሊዝ ገለ ገለ ስለ ዝብሉ ወይ ድማ እቲ ሽም ናይ ጀርመን ስለ ዘይቦትኡ ዝወሃብ ብዙሕ ግዜ፣ ሕጂ፣ ቀንዲ እቲ ዲስካሽን ኣብዚ ዘሎ ናይ ከምዚ ኢታት እንተንጥቀመሉ ጽቡቕ ነይሩ። መልሲ እባ ሃብኒ ሓፍተይ። ያ ሓወይ ማዕረይ ወይ ሓፍተይ ማዕረይ። ኣነ የንብቦ ገሊኡ፣ ገሊኡ ከዓ የንብቦን። ግን ካልእ እንዳተዛረብኩ ብኣባእ ብዘይብኡ ይብል ኣለኹ። እዚ ኣብ መንጎ እንዳንበብኩ ከዓ ዝገደደ፣ ንዓይ ኣሸጋሪ እዩ። ኩሉ ግዜ እንታይ ዝብለኩም፣ እቲኦም ዘይትፈልጡኒ ትፈልጡኒ ኣብ ክስታይ ግበሩ ኢኹም በጃኹም። ኣብቲ ዩቲዩብ፣ ኣብ ቲክቶክ፣ ኣብ ክልቲኡ ትሕቶ ሕቶ ግለይ ከምዚ ኣነ እዚ ወዲ ወይ እዚ ነዚኦም ክልተ ኣሕዋትና፣ ሓደ ወዲ ስዊድን ከምኡ ጽሒፍለይ፣ ሓደ ከዓ ወዲ ኡጋንዳ ዘሎ፣ ካብ ጁባ ናብ ኡጋንዳ ኸይደ፣ ግን እዚ ኸማን ኣይጠዓመናን፣ ንኹላትና ኣይጠዓመናን፣ እስከ ኣማኽርና ዝበለኒ። ኣነ ከዓ ነቲ ናተይ ሓሳብ ይነግሮ ኣለኹ። በርከ ኣነ ከዓ እንታይ ድዩ ኣብ ከምዚ ክትሓትኑ ከለኹም እንታይ እዩ ደስ ዘይበለኩም ኣብቲ ዓዲ? እቲ ትምህርቲ፣ እዚ ገንዘብ ድዩ ጎዲሉኩም? ስራሕ ድዩ ጎዲሉኩም? ወይ እንታይ እዩ? እዚ ኸማን ብዝያዳ ክትሓቱ ከለኹም ዝያዳ ሓበሬታ የድልየና ማለት እዩ። ሕጂ ንኣብነት እዚ ወዲ ካብ ስዊድን ክፅሕፈለይ ከሎ ኸማን እንታይ ኢሉ ፅሒፍለይ? ናብ ጀርመን ስኒ ካብ ስዊድን ናብ ጀርመን ከመይ ክኸይድ ይኽእል? ከመይ ክቕይር ይኽእል? እንታይ ዓይነት ወረቐት ኣለካ? ስለምንታይ ኻ ናብዚ ክትመፅእ ትደሊ? ብሓፂሩ ኣብ ዝኾነ ዓዲ ብሕልፊ ኣብ ውሽጢ ኣውሮጳ እዩ እንድሕር ኮንካ ኣብ ኩሉ ዌልካም ኢኻ። እንድሕር ወረቐት ኣብቲ ዓዲ ዘለካ ጽፉፍ ኮይኑ ናብ ካልእ ዓዲ ዝቐይረካ፣ ብስራሕ ምኽንያት ክትመፅእ ትኽእል ኢኻ፣ ብትምህርቲ ምኽንያት፣ ብዝኾነ ምኽንያት ክትመፅእ ትኽእል ኢኻ ጥራይ ክብሎ ዝኽእል። እቲ ናትካ ወረቐት እዩ ኣብ ወሳኒ። ኣብ ከምዚ ኢታት ከዓ ብጠቕላላ፣ ክሓተኩም ዝደሊ እንታይ እዩ? ናብ ኣውስለንዳ ብህዋደ ትሓቱ። ኣብ ጀርመን ሕጂ ኣውስለንዳ ብህዋደ ይበሃሉ። ኣብ ካልእ ዓድታት ከዓ ነናቱ፣ ክስታይ ኣሎ፣ ነናቱ ክስታይ ኣሎ፣ ነናቱ ሽም ኣሎ። ሕጂ ከማን ክንደይ ቋንቋታት ክስታይ ኮይነ ንፀኒሑ። ኤኒዌይ፣ ኣውስለንዳ ብህዋደ ይበሃል ኣብ ጀርመን። ኤንድ፣ ካልእ ከዓኒ፣ ኤምባሲ ከዓ ነትሓቱ። ኤምባሲ ሕጂ ቅድሚ ሕጂ ከማን ቀደም ሓደ ወዲ ሆላንድ ኣይርስዖን እየ ከዓ ነቲ ዝፀሓፍኩምለይ፣ እዚ ዝፀሓፍኩምለይ ዘንብብኩ ኣይርስዖን እየ። ነዊሕ እዩ ገይሩ። እዚ መጀመርያ ክጅምር ከለኹ ኣማኽርኒ ካብ ሆላንድ ናብ ኣሜሪካ ክቕይር ደልየ። ናይ ሆላንድ ታሴራ ኣለኒ ኢልኒ። እሱ ከዓ ኣዞ ዜግነት ኣለኒ ኢልኒ። ኣብ ከምዚ ከዓ ይከኣል እዩ። የስ፣ ኩሉ ግዜ ወይ ብትምህርቲ ወይ ብስራሕ ወይ ድማኒ፣ ያ ፋሚሊ። እዚአን ሰለስተ እየን ኩሉ ግዜ። ሰኸም ነታ ዓዲ ክትከውን የብልካን። እዚ ኢታት ግን ነፃ ኮይንካ ኣብቲ ኤምባሲ ኢኻ ትሓትት። ስራሕ እንድሕር ረኺብካ ከዓ ወይ በዓልቲ ገንዘብ ኮይንካ ትካል ክትከፍት ስለ ዝደለኻ ከምኡ ኢታት ከማን ኣለዉ። ትካል፣ ክትከፍት ኣብ ኣሜሪካ እንድሕር ደሊኻ እኹል ገንዘብ እንድሕር ደሊኻ ብርከስኻ እቲ ገንዘብካ ኣብቲ ዓዲ ተዋፍሮ ኣለኻ። ሃብቲኻ ነቲ ገንዘብ ነቲ ዓዲ ወይ ሰራሕተኛ ክተስርሕ ኢኻ ፅባሕ ንኮ ወይ፣ እንታይ ዝበሃል ታክስስ ክትከፍል ኢኻ። እንታይ ዝበሃል እሞ፣ እንታይ፣ ያ፣ ቴክስስ፣ ቀረጽ ክትከፍል ኢኻ። ኩሉ ግዜ እያ ትጠፍኣኒ እዚኣ። ግብሪ ትኸፍል ኢኻ። ስለዚ ስኒ ወይ እንድሕር ገዛ ገዚእኻ ከማን እባ፣ ያ ገዛ ከማን ኣብ ካልእ፣ ኣብታ ሃገር ገዚእኻ፣ እሱ ከማን እቲ ናትካ፣ ዜግነት ኣይኮንካን ትወሃብ፣ ግን ክትኣቱ ክትወጽእ ወይ ክትነብር ኣብኡ የፍቅዱልካ እዮም። በርግጥ ገዛ ክትገዝእ ከለኻ ከማን ገንዘብካ ተዋፍሮ ኣለኻ ናብቲ ዓዲ ማለት እዩ ብሓጺሩ። ድማ ቪዛ ክትረክብ ከዓ ቀሊል እዩ። በዓልቲ ገንዘብ ኩሉ ግዜ እንታይ ዝበሃል፣ ያ፣ it's easy። ገንዘብ እንድሕር ኣለካ ስኒ፣ ከምዚ እንድሕር ኣስተብሂልኩም፣ ኣብ ሲርየን ሕጂ እቲኦም ዝሃብተሙ ውግእ ክጅምር ከሎ ኣብ ሲርየን እቲኦም ቀልጢፎም ካብ ዓዶም ዝወፁ መን እዮም? ኩላቶም በዓልቲ ገንዘብ እዮም። ኩላቶም በዓልቲ ገንዘብ ናበይ ከይዶም ድሕር ኢልኩም? ናብ ኣንግሎ ሳክሰን ካንትሪ፣ በዓል ዓዲ እንግሊዝ፣ ግን መብዛሕቶም በዓል ኣሜሪካን ካናዳን እዮም ከይዶም። በርከ ገንዘብ ኣለዎም። ገንዘብ እንድሕር ኣለካ ከዓ፣ ያ፣ it's easy። ማለትስ እቲ ዓዲ ስኒ ክንድዚ ገንዘብ ኣለኒ ኢሎም ካ ተመዝግብ ምስቲ ኤምባሲ ቀልጢፉ እዩ ከማን ዘሳልጠልካ። በርከ እቲ ገንዘብ ኣብ ክንዲ ኣብ ካልእ ዓዲ ተዋፍሮ፣ ኣብ ዓዱ ከተዋፍሮ ይሕሾ። ኣስቤዛ ዲኻ ትገብረሉ፣ ገዛ ዲኻ ትገዝኣሉ፣ ትካል ዲኻ ትኸፍተሉ፣ በዓልቲ ገንዘብ ኢኻ። ሶ፣ መን እዩ እቲኦም ድኻታት ከ ናበይ መፅኦም? ናብ በዓል ጀርመን። ጀርመን ከዓ ኩላቶም ድኻታት ተሰኪማቶም ኣላ። እቲ ጉዳያት ከዓ መን እዩ ተኽቲኽዎ? ኣሜሪካ። ሕጂ እንድሕር ሓሲብናሉ ኩሉ እዚ ውግእታት መብዛሕትኡ ግዜ መን እያ ትኸስብ? ኩሉ ግዜ በቲ መዓት መሳርያ ኣሜሪካ ትሰድድ ኣላ። ናብ ፖለቲካ እኳ ክኣትው ኣይደልን እየ፣ ግን ከምኡ እቲ ብጠቕላላ ግሎባል ፕሮብለም ስለ ዝኾነ እየ ዝነግረኩም። በቲ እሳቶም ዓቢ ቢዝነስ ይገብሩ ኣለዉ፣ ብመሳርያ ክሸጡ ከለዉ ነቲ ዓዲ ከዓኒ፣ ፋሕ ብትን ይእትውሉ ኣለዉ ንናቶም ኢንትረስት ኢሎም። እዚ ናይ ሱርያ ሕጂ ውግእ ናይ ሱርያ ውግእ ኣይኮነን፣ ናይቲኦም ሃብታማት ዓዲ ውግእ እዩ። መን መን እዩ ዝዋጋእ ዘሎ ኣብቲ ዓዲ? ሽተልፈትሬደር ክሪግ ይበሃል። ሽተልፈትሬደር ክሪግ ከዓ እቲ ዝኸፍአ እዩ። በርኪ ክትዕረቕ ከማን ከቢድ እዩ። ኣብቲ መሬትካ ካልኦት ሃገራት እዮም ዝቃለሱ ዘለዉ ነንሕዶም። ነቲ ዓድኻ ኢልካ፣ መሬትካስኒ ንውግእ በቃ፣ ሚስዩዝ ይገብርዎ ኣለዉ ማለት እዩ። ሶ ሕጂ እሱ እዩ ከዓ እቲ ንኤውሮጳ ከማን ስኒ ዝሕዝን፣ ብዘይርድኢት እዮም ዝገብርዎ፣ እንታይ እዮም ዘይርዳእካ፣ ኤውሮጳ እያ ኣብ መወዳእታ ክስታይ ትገብር ዘላ። ኤውሮጳ እያ ኣብ መወዳእታ ትኸስር ዘላ። ከመይ እንድሕር ኢልኩም፣ መብዛሕትኡ ስደተኛታት ከዓ ናብ ኤውሮጳ እዩ፣ ብብዝሒ ዝመጽእ። ክሳብ ኣሜሪካ ዝበጽሕ ስኒ፣ ዕድል የብሉን። ከማን እቲ ገንዘብ ኣይኣኽለካን እዩ። እቲ ጂኦግራፊክሊ ከዓኒ ኤውሮጳ እያ ዘላ። ስለዚ እቲ ሃብቲ ናይቲ ዓዲ ከዓኒ ምስ ህዝቡ ናበይ እዩ ዝሰግር? ናብ ኣሜሪካ። ናይ በዓል ሱርያ ከምኡ እዩ። ናይ ኩሉ ሃገራት እዚአን ውግእ ዘለወን ኣፍጋኒስታን ከምኡ እዩ። ደቂ ኣፍጋኒስታን ሕጂ መዓት እዮም እቲኦም ሃብታማት፣ ሃብታማት መብዛሕትኡ ግዜ ኣሜሪካን ካናዳን እዮም ዘለዉ። በቃ እዚ ከዓ እንታይ እዩ? ቀዳማይ ነገር ናቶም ቁልጡፍ እቲ ፕሮሰስ እንድሕር በዓልቲ ገንዘብ ኮይንካ፣ ካልኣይ ነገር እንግሊዝ ከዓ ስለ ዝኾነ ነቲኦም ናብ ክኸዱ ዝደለዩ እቲ ሲስተም ከማን ቅልል ዝበለ እዩ ካብ ናይ በዓል ጀርመን። ቅልል ዝበለ ግን ነቲ በዓልቲ ገንዘብ እዩ ጥራይ ይቐሊል እምበር ንበዓል ከማና ኣሜሪካ ከቢድ እዩ። ንዓኹም ግን እቲ ሰብ ሕጂ እቲ ጸጽቡቑ ጥራይ እዩ ዝሪኦ። እቲ ሰብ ኣሜሪካ፣ ኣሜሪካ ዝብል ኣብ ጽርግያ ዘለዉ ዝወደቑ ኣይንሪኦም ኢና፣ ኣይንሰምዖም ኢና። በርኪ ንዕኦም መን እዩ ክዛረበሎም? እቲኦም ኣብ እቲ ሰብ ኣብኡ ዘሎ ጥራይ እዩ ዝሪኦም። እሱ ጥራይ ከዓ ክምስክር ዝኽእል። ተረዲኹምኒ? እቲ ዝጠዓሞ ጥራይ ኢኻ ትርኢ። ኣብ ርሑቕ ኮይንካ እቲ ጽቡቕ ዘሎ ጥራይ ኢኻ ትሪኦ። እቲ ከፊእዎ ዘሎ ግን ኣይትሪኦን ኢኻ። ስለዚ ካብ ኤውሮጳ ዝኸዱ ድዮም፣ ካብ ካልእ ሃገራት ዝኸዱ ድዮም፣ እቲ ሲስተም ከቢድ ስለ ዝኾነ፣ ኩላ ብስሬኻ ስለ ዝኾነት፣ ክንደይ ከዓኒ ሸተት ዝብሉ ኣለዉ ኣብ ኣሜሪካ። እዚ ኩሉ መገዲ ኸይድካ ከዓስ፣ ካብ ኩሉ ከዓኒ ኣነ ሓንቲ ነጥቢ ከዓኒ፣ ሓንቲ ከም ተወሳኺት ነጥቢ ከ ኣሜሪካ፣ ካናዳ ብዙሕ ዘይትወሓጠለይ፣ ካብ ዓድና መሊስና ንርሕቕ ኣለና። መሊስና። ሕጂ ጽባሕ ንግሆ ቢዝነስ ክትከፍት እንድሕር ደሊኻ ኣብ ዓድና ድዩ ወይ ኣብ ከባቢ ዓድና፣ ኣብ ኤውሮጳ እንድሕር ኣለኻ ይቐልል ብሓጺሩ። እዚ ኸዓ ካልእ ነጥቢ ማለት እዩ። ስለዚ፣ ሓደ ክብለኩም ዝደሊ ስኒ ዓዲ ክንቅይር ክንደሊ ከለና እቲ ምኽንያት ብቑዕ ክኸውን ኣለዎ። ሓደ፣ ሰብ ክህልወና ኣለዎ። ክልተ፣ and፣ እቲ ዓዲ ንኸዶ ዘለና ኸዓ፣ ክስታይ፣ እኹል ክስታይ ክእለት ክህልወና ኣለዎ ንስራሕና። ብርከ ስራሕ ሞያ እንድሕር ኣለካ ኣብ ዝኾነ ሰርቫይቭ ክትገብር ቀሊል እዩ። ሞያ እንድሕር ዘይብልካ ግን ካብ ኣብዛ ዓዲ ኣብ ኣሜሪካ ዝኸበደ እዩ ከማን ይብል ኣነ። ሶ ሕጂ ድማ ሕጂ ንእሽተይ ኣለኻ፣ ሕጂ፣ ኩሉ ጥዕናኻን ገለን ኩሉ ኣሎ። ድሓር ግን ኣብ ዕብየት ወይ መሻለኩም ኣብ ንእስነትካ ኣይርዳእካን እዩ። ኣብ ዕብየት ግን ወይ እንዳ ዓበኻ ከዓኒ ማለት ሕማም ድዩ ገለስኒ፣ ቀሊል ኣይኮነን። ሶ እቲ ሲስተም ክተፅንዖ ኣለካ ቅድሚ ምኻድካ ስኡልካ ናብ ኣሜሪካ። ሕጂ ኣለዉ ዝፅሕፉሉ፣ ኣነ ከዓ ብኸምኡ እየ እዚ ከማን ዝደጋግሞ። እቲኦም ዝተጋግዩ ተጋግዮም እንድዮም፣ በጃ ክሕተትልና እንታይ ክንገብር ንኽእል፣ ክንምለስ ዶ ንኽእል ናብ ጀርመን፣ ኣጣዓይስና ካብ ጀርመን ምኻድና ክብሉ ንኸለዉ ብጣዕሚ እየ ስቃይ እዩ እዚ ማለት ስኒ ንዕኦም ስኒ ደንጊ ተረዲእዎም ቅድሚ ምኻዶም ከዓኒ ከይሓሰብሉ ወይ ሰብ ኢልዎም ኢሎም እዮም ከይዶም። ሶ እዚ ስኒ ዘይወፅእ ጣዕሳ እዩ። ድሮ እቲ ስደት ቀሊል ኣይኮነን። ሓቂ ሓይሽ፣ ኣብ ጀርመን ድዩ ኣብ ዝኾነ ካብ ዓድኻ ምስ ወፅኻ፣ ወፂኻ ማለት ከም ዓድኻ ኣይኮነን ኩሉ። ግን መሊስካ ካብቲ ክፉእ ስደት ዝበልካ ዝኸፍእ ከጋጥመካ ከሎ፣ ብጣዕሚ ካልኣይ ሳልሳይ ሞት እዩ። ስለዚ ኣነ ሓንቲ ጥራይ ክብለኩም ዝደሊ ኣብ ከምዚ ኢታት ፅቡቅ ጌርኩም ሕሰቡ። ምልስለይ ትብልኒ ዘለኻ እዚአን ክልተ መወዳእታ ክነግረኩም። ኩሉ ከንብቦ ከቢድ እዩ። ከምቲ ዝብለኩም ዘለኹ ኣብ ዩቲዩብ ኢኹም ትሓትግዎ። እዚ ኩሉ ፅሕፈት ሎሚ ከዓ ኣጋጣሚ፣ ፃዕዳ ተኸዲነ ኣይሪኦን እየ ዘለኹ። ባይ ዘ ወይ እዚኣ ኣደሬ ከዓ ሕጂ ኣመፅኣትኒ ካብ ዓዲ መረቁለይ። ሓንሳብ ጥራይ እያ ተሓፂባ ዘላ። እዚ ኣደሬ ክፈቱ መዓት እዩ። ኣደሬ ወይ ጥሕኒ ወይ ቆሎ እዩ ዝስደደለይ። ሶ፣ ኣይሪኦን እየ ዘለኹም። እቲ ኣደሬ ነዚ ፃዕዳ ተኸዲነዮን ዘለኹ ኣይሪኦን እዩ ዘሎ። ያ፣ ሕጂ፣ እንታይ ክብለኩም ዝደሊ ኣሕዋተይ፣ ኣብ ከምዚ ኢታት፣ ንጠንቀቕ። ስዊስ ወይ ክስታይ ከዓ እንታይ ካልካ? በስ ባዕሉ ክብልዕ እዩ። ስዊስ፣ ጉዳይ ፅናሕ ሞ፣ እንታይ ካልካ ንዓንቲ ወይ ስዊስ ወይ ሆላንድ ኢልካን እያ። ስዊስ ቨርሰስ ሆላንድ ኣለኻ ዲኻ? ስዊስ ትሕሸኒ ወይ ሆላንድ? ኦኬ፣ ኣብዚአን ከዓ ሓደ ክልተ ክብለኩም እየ። ሓቂ ሓይሽ ስዊስ ወይ ከም ገለ እዮም እቲኦም ዓዲ ኣነ ከም ብስራሕ ይፈልጦም እየ and ብመገሻ ከዓ ይፈልጦም እየ። ስዊስ ኣብኡ ነቢረ ይፈልጥ እየ። ያ፣ እንዳን ብኡ ከዓ ክንሓልፍ ከለና ናብ ዓዲ ጥልያን ማለት እዩ። ሓቂ ሓይሽ እቲ ዓዲ ሃብታም እዩ፣ ፅቡቅ እዮም ዝኸፍሉ። ብሉፅ ዓዲ እዩ፣ ግን ኩሉ ከዓ ክቡር እዩ። ኣብ ስዊስ ከምቲ ዝረኣኽዎ ብጣዕሚ ገንዘብ የድልየካ እዩ። ብሕልፊ ስጋ ክትበልዕ ቬጀታርያን እንድሕር ኮንካ it's okay, probably ይኣኽለካ እዩ። በዓልቲ ስጋ እንድሕር ትበልዕ ኮንካ ግን it's very hard። እንታይ እዩ ከዓ እቲ ምኽንያት ስጋ ዘኽብሮ ብቲ ዓዲ ክነግረኩም ኣብ እግሪ መገደይ። Thank you, thank you። እሞ ፅብቕቲ እንድያ ማማ ጉዖይ። Thank you ሓወይ ማዕረ ማማ ጉዖይ ትመስል ትብል ዘላ። Anyway፣ ሕጂ እንታይ ድየ ክብለካ ደልየ? ኣብ ዓዲ እንግሊዝ፣ ኣብ ስዊስ ያ ስጋኹም ማራ ክቡር እዩ። ስጋ ጥራይ ዘይኮነስ ኣስቤዛ፣ ገዛ ክራይ ከዓ ክቡር እዩ፣ ማራ ክቡር እዩ። በርከ ጎቦ እያ እቲኣ ዓዲ፣ ጎቦ እያ መሊኣ። ኣሎራ መሬት ስለ ዘየለ ክቡር እዩ። ብምንታይ ከዓ ይፈልጡ? ፓርኪንግ ሓደ መዓልቲ ካብ፣ ዋ፣ ገሪምኒ፣ ክንደይ ናታ ከፊልና? 8 ኦይሮ ንሓደ ሰዓት ድዩ ነይሩ? እወ፣ 8 ኦይሮ ንሓደ ሰዓት። እዚ ኣብ ቦልዛኖ እዩ ነይሩ። ቦልዛኖ በዚ ካብ ዓዲ ጥልያን ውፅእ ኢልካ ቦልዛኖ ፅብቕቲ ዓዲ። ኣብኡ ከማን ሓበሻ ኣለዉ። እዚኦም ሓደሽ ገሪምኒ ኣብ ኩሉ ኢና ዘለና። ዝረኣኹም ካብ ርሑቕ ማለት እዩ። ገሪምኒ ብስራሕ እየ ከይደ ነይረ። How much? 8 ቅርሺ ንፓርክ ንሰዓት ድዩ? ንፍርቂ ሰዓት። ኣነ ገሪምኒ። በቃ ኣብ ኖርማል ማለት ኣብ ኤርፖርት ገለ ከማን ኣይነበርን። ኣብቲ ከተማ፣ ሬስቶራንት ገለ ክንኣቱ ገሪምኒ። ሕጂ ኩሉ ክቡር እዩ ብሓፂሩ። ስዊስ ከዓ ከምኡ ዝገደደ ናይ ፓርክ ድዩ ገለ ቦታ የብልኩም። ንሱ እዩ እቲ ፀገም። ቦታ ስለ ዘየለ ገዛ ክራይ ክቡር እዩ፣ ገዛ ክትረክብ ክቡር እዩ፣ ከቢድ እዩ። And very strict እዮም ከዓኒ፣ ብጣዕሚ ስትሪክት እዮም። ኣይለመዱን ከዓ ወፃእተኛታት ከምዚ ዓዲ ጀርመን እኳ ዳርጋ ይለምዱን ኣለዉ። በርከ ኣብ ጀርመን ሕጂ እንታይ ድዩ ጀርመን ድሕሪ ካልኣይ ውግእ ዓለም ብብዝሒ ሽዑ እንዲዮም መፂኦም 45፣ 1945 በዓል እዚኦም ቱርኪ፣ እዚኦም ብስራሕ ምኽንያት እዚኦም ድኻታት ዓዲ በዓል ቱርኪ፣ በዓል ግሪክ፣ በዓል ፖርቱጋል፣ በዓል ዓዲ ጥልያን እዚኦም ድኻታት እዮም ነይሮም ድሕሪ ካልኣይ ውግእ ዓለም። ነዚ ዓዲ ክሰርሕዎ እሳቶም እዮም መፂኦም። ሕጂ ብኸምኡ ዳርጋ ለሚዶሙና እዮም። ዳርጋ እሳቶም ከማን ከም ወፃእተኛታት ክኾኑ ጀሚሮም ጀርመናውያን። ይሓይሽ ካብ ቀደም ኣፀቢቑ። ንስኻትኩም ገና ኣይመስለኩምን ይኸውን እቲ ፍልልይ፣ ንሕና ኣብዚ ዝዓበና ግን እቲ ፍልልይ ንሪኦ ኣለና። ንኣብነት ቀደም ሕጂ ክስዕሩ ከለዉ ጀርመን እንድሕር ስዒራ ኩዕሶ ወላ ሓደ ኣይትሰምዕን ኢኻ ነርካ። መን እዩ ስዒሩ ኣይትፈልጥን ኢኻ ነርካ። እሳቶም ስዒሮም ከለውስ፣ ምሽ ዋጭዋጭ ክበሃል ይግብኦ ነይሩ። ከም ንኣብነት እቲ ባህሪ ክሳብ ክንደይ ሓደ ዓዲ ክቕየር ከም ዝኽእል ማለት እዩ። ኣነ ዘስተባሃልኩሉ፣ ባንዴርኦም ኣየውፁን እዮም ነይሮም። በቃ ባንዴርኦም ፐርከቲ ናይ ውግእ ከዓ የሕፍሮም እዩ ነይሩ። ምሽ ኣለኩም ክሳብ ሕጂ ስኒ እቲ ክስታይ ኣለዎም። እቲ ባንዴራ ከምዚ ነውሪ ኮይኑ ዓይነት እዩ ዝስምዖም ነይሩ። ካብ 2006 እዮም ከማን እቲ ኮንፊደንስ ረኺቦም። ይገርመኩም ናይ ብሓቂ እዚ ዝብለኩም ዘለኹ ሓቂ እዩ ኩሉ። ኮንፊደንስ ረኺቡ። ቅድሚኡ ባንዴርኦም እንድሕር ኣውፅኦም በቃ ከምዚ ሂትለር፣ ደቂ ሂትለር፣ ንብል ዘለና ተሕፍሮም እቲኣ ባንዴራ ነይራ። ሕጂ ግን ነዚኦም ቱርኪ ኣብ ዓዶም ዝቕመጡ ድኻታት ኮይኖም ዝመፁ ቀደም ካብ ቀደም ዝመፁ ቱርኪ ክትስዕር ኮላ በቃ ድቃስ የለን። እዚአን ማካይን በቃ ብዙሕ ክስታይ ነይሩ ማለት እዩ። እዚ ፂፂፅ ይብላ ማለት እዩ ሙሉእ ለይቲ። ሕጂ ከማን ብኸምኡ ግን ሕጂ እንታይ ኮይኖም እቲኦም ጀርመናውያን ናይ ደቂ ዓዲ ጥልያን ድሕር ስዒሮም ከምኡ ገለ ምሽ ኣለኩም። ሕጂ እቲኦም ጀርመን ከማን እቲ ባህሪ ናይ ወፃእተኛታት ክወስዱ ጀሚሮም። ኣብ ፅቡቅ ድዩ ኣብ ክፉእ? ኣብ ክፉእ ከማን ኣለዎም፣ ግን እቲ ፅቡቅ ጥራይ ክነግረኩም ሕጂ እሞ፣ በቃ ፋያን እዚ፣ ገለ ስዒርካስ ነቲ ዓድኻ ስዒራ ንሕና ረኣይና። ቢንያም ስዒሩ ኢልና ክንደይ ቪድዮታት ክንደይ ገለ ክንደይ ገለ ኣሎ ኣባና ምሽ እሳቶም ይሕብኡ በቃ ሱቅ ሱቅ እዮም ዝብሉ። ኣይትፈልጥን ኢኻ ዋ መን ደኣ እዩ ስዒሩ ጀርመን ከለኻስ እንታይ ደኣ ዋ ውይ ኣይሰዓሩን ማለት እዩ ገለ ኢኻ ትብል ነርካ ከም ድሕሪ ዘይትፈልጦ ኮንካ እቲ ባህሪ በቃ። ስለዚ ዳርጋ ሕጅስ እንዳተቀየረ ይመፅእ ኣሎ። ኣብ ስዊስ ግን ገና ከምቲ ናይ ቀደም እዩ እቲ ናቶም ክስታይ እቲ ናቶም ሜንታሊቲ ቶታሊ ብጣዕሚ ኮንሰርቫቲቭ እዮም። ፀለምቲ ብዙሕ ኣይፈልጡን እዮም ገለ ምሽ ኣለኩም። እቲ ናይ ምስ ወፃእተኛታት ብዙሕ ርክብ ኣይነበሮምን። እንተ ነይርዎም ከዓ እዚኦም ኢስት ዩሮፕ እዮም። ኢስት ዩሮፕ። ሶ ንሕና ፀለምቲ ንዕኦም ብጣዕሚ ሓደሽቲ ኢና ወይ ጠላይን ምናልባት ጠላይን ከማን ካብ ቀደሞም እዮም ዝመፁ ኣብኡ ንስራሕ ኢሎም፣ ኣብቲ ክስታይ ስለ ዝኾነ ከዓ ኣብቲ ግሬንስ ስለ ዝኾነ ምስ ጠላይን ወዳዚኦም፣ ስሎቫኪያ፣ ስሎቬኒያን፣ ቼሽያ፣ ኡንጋን፣ ሃንጋሪ ይበሃል ብእንግሊዝ፣ ኡንጋን ምስኦም ይራኸቡ እዮም። ብስራሕ ድዩ ብገለ ብብዝሒ ስለ ዘለዎ። ካልእ ግን ኩሉ ብጣዕሚ ፍሬምድ እዩ፣ ብጣዕሚ፣ ፎሬን እንታይ ዝበሃል ብጣዕሚ ወፃእተኛ እዩ። በቃ ቁሩብ ፅልም ዝበለ ንዕኦም ከቢድ እዩ። ሶ ኣይለመዱናን። ሕጂ ዝኾነ ኣብ ስዊስ ከዓኒ፣ ተረርቲ እዮም። እቲ ንኣብነት ኣብ ስዊስ ካብ ቀደሞም ንሰብ ኤርትራውያን ይጥርዙ እዮም ኣለዉ። ከማን ኣብ ኣስመራ ድየ ወይ ኣብ ባፅዕ ከማን መስኪናይ ሓደ ተላለየ፣ ብጣዕሚ የሕዝነካ። ኣብ ስዊስ ዝነብር ዝነበረ እንዲ ገለ ገይሩ ጠሪዞሞ ብጀርመን ተዛሪብና ሽዑ ሰንቢትና እንታይ ደኣ ኣብዚ ትገብር ኣለኻ ገለ ያ ከምዚ ተጠሪዘ ካብ ስዊስ ገለ። ሕጂ ብጣዕሚ ኣኽረርቲ እዮም። በቃ ብሓፂሩ እዚኦም ስዊስ ኣኽረርቲ እዮም። ሶ፣ ክትነብር እንድሕር ደሊኻ፣ ያ ስራሕ ክህልወካ ኣለዎ። ፅቡቅ ማለት ስኒ ነፃ ኮይንካ ክትነብር፣ ወይ ነፃ ክስማዓካ። ኣነ ከምቲ ዝረኣኽዎ እቲኦም ደቂ ስዊስ ከዓ ኣርሙኒ፣ ያ ከምዚ ዓድኻ ከም ዝኾነስ፣ ዘይ ዓድኻ ምዃኑስ ቀጻሊ እዩ ዝርዳእካ ይብል። ካብ ናይ ጀርመን ሲገድድ ይብል። ኣነ እንድዒ ምናልባት ኣብ በዓል ሱሪሽ ገለ ይሓይሽ እምበር ኣብ ካልእ ውፅእ ኢልካ ከም ገሊኦም ዝጥምቱኻ ከማን ኣነ ብስራሕ ኣብ ካልእ ከማን ፃዓዱ ጥራይ ዝቕመጥሉ ከይደ ኣለኹ ቅድሚ ሕጂ። በቃ እቲ ኣጠማምትኦም ጥራይ ከማን ይኸብደካ ይብል ኣነ። ሶ ሕጂ፣ okay, ich werde Pause einlegen. Du hast recht. Das ist zu viel für euch an Informationen, ja. ኣነ ንሕጂ ቢራ ኣይ ክስታይ የብለይን ስለ ዝተሓተኒ ዘለኻ። ያ፣ ሕጂ ኣነ እቲኦም ስዊስ ክነብር ኣይምኽኣልኩን። እምበር ብስራሕ ይገርመኩም፣ ብሉፅ ስራሕ ረኺበ። ብእውነት፣ በርከብ ዝያዳ እዮም ዝኸፍሉ። ጀርመን ኮምፓኒ እያ ነይራ ኣብዚ ከባቢ ፍራንክፎርት፣ ግን ናብ ክስታይ ክትሰደኒ፣ ናብ ስዊስ፣ ናብ ጌንፍ ነይሩ እቲ መደብ፣ እቲ ኮንትራት። ሽዑ ግን ኣነ፣ ያ፣ ሓሲበሉ፣ I don't like that ኢለ፣ ኣይደለኹን። Weil, Geld ist gut, ግን ist nicht alles. ማለት ist, ich kann mir nicht vorstellen. ኣብኡ ኣብቲ ግዜ እቲ ከዓ ኤርትራውያን ክንድዚ ነበሩን፣ ሓደ ክልተ ነይሮም ብንእሽተይ ከማን ዝፈልጦም ገለ፣ ፐርከ ቀደም ካብ ቀደምና ንቀራረብ ኢና። ኩሉ ሃገራት ትፋለጥ ኢኻ መንእስያት ወይ ቆለውዕ ከምዚ መራኸቢ ደይርካ፣ ሶ ኣለዋ ናይ ቀደም ዝፈልጠናኡ፣ ግን I don't feel comfortable ኣብኡ። ኣይደለኹን፣ ክስታይ ካንስል ገይረዮ ማለት እዩ። ሶ ሕጂ ስዊስ ኒ ከቢድ ይመስለኒ፣ ንዓይ ይመስለኒ። ግን ሕክምና ንፉዓት እዮም፣ ደሞዞም ብሉፅ እዩ። ያ፣ ግን እንድሕር እቲ ኩሉ ገዛ፣ ኩሉ ክቡር ኮይኑ ከዓስ እቲ ደሞዝ እንታይ ዓብሰልካ ከ ኣሎ? So I don't know፣ እንድዒ፣ I would not feel comfortable። ግን እንታይ ክንገብር ንኽእል መሲልኩም ኣሕዋተይ? ነቲ ሰብ ከዓ ከም ምኽሪ፣ በርከ ኣነ እንታይ ይመስለኒ፣ ገሊኡ ብዙሕ ጌጋ ርድኢት ኣለና። ኣዞ እቲኦም ቀንዲ ግን፣ ትሕቲ እዚኣ ቪድዮ ኣብ ክስታይ ክሰቕላኒ ኣብ ዩቲዩብ፣ እቲ ዝበለፀ ጎኒ ናይቲ ዓዲ ዘለኻዮ፣ እቲ ዝኸፍአ ጎንን ፀሓፍዎ ኣብ ታሕቲ። በርከ ኣነ እንታይ እየ ዝብል ከዓ ብጠቕላላ ዝኾነ ነገር፣ ዝኾነ ዓዲ ነንሕድሕድኩም ተመላለሱ ብታሕቲ። ኣነ ኩሉ ክምልሶ ይክእልኒ ኣርእስቲ ይብል ኣሎ ሓንቲ። ዝኾነ ዓዲ ከዓኒ ፅቡቅ፣ ፖዚቲቭ ኔጋቲቭ ሳይድ ኣለዎ። ዝኾነ ዓዲ ካብ ዓድና ጀሚርካ ማለት፣ ዝኾነ ዓዲ ስኒ ነናቱ ብሉፅ ነጥብታት ኣለዎ፣ ነናቱ ክፉእ ነጥብታት ኣለዎ። So it's very difficult። ሕጂ ሆላንድ ግን ፅቡቅ ገይረ ይፈልጣ እየ። ናይ ሆላንድ ክነግረካ፣ ስዊስ ወይ ሆላንድ ዝበልካኒ፣ ናይ ሆላንድ ከዓኒ፣ ሆላንድ ኣብ ኩሉ ዓርክኻ እዩ ዝመስለካ። ሆይ፣ ሆይ፣ ሁኻትት፣ ኣለስኹት ገሊኦም ዝብሉኻ። ኩላ፣ በቃ ከምዚ ክትከይድ ከለኻ ብሕልፊ ካብ ጀርመን ገለ እንድሕር ከይድካ፣ እዋይ፣ እዚኦም ዓዲ ክፍተውኻ። ውይ፣ እዚኦም ብሩኻት እዮም ኢኻ ትብል። ውይ፣ እዚኦም ደኣኒ ከም ናይ ዓድና እዩ ዝመስለካ። ግን፣ be careful። ሆላንድ፣ ኣነ ጀርመናውያን 10 ግዜ፣ 100,000 ግዜ ይፈትዎም ኣነ። ንዓይ እንድሕር ሓቲትካኒ። ብርካ ኣነ እንታይ እየ ዝፈቱ? ትኽ ብትኽ። እዚ ስቕ ኢልካ ከምዚ ክስታይ ኣይፈቱን እየ። ናይ ሆላንድ ከምዚ ናይ ኣንግሎ ሳክሲሽ ክስታይ ኣለዎም፣ ኣንግሎ ሳክሲሽ ካልቸር። ከምዚ ምሽ ኣለካ ናይ ኣሜሪካ ከማን ከምኡ ዝተመሳሰለ እዩ። እንታይ እዩ? "Hi, how are you? Hi, my darling." ሽኮሪና፣ ከመይ? ሽኮሪና ገለ እዮም። እዚ ናይ ኣሜሪካን ሽኮሪና፣ "Sweetie, darling" ገለ መለ ዘይፈልጡኻ ምሽ ኣለኩም? ከምዚ ዝፈትውኻ ይቐርቡኻ ምሽ ኣለኩም? ኩሉ ግዜ ከዓኒ ከምዚ ሕጉሳት ክኾኑ ይደልዩ። ወላ ሓደ ሕጉሳት ዘይኮኑ ወይ ምሳኻ ወላ ሓደ ሱፐርፊሻል ናይ ላዕሊ ላዕሊ ጥራይ በቃ። ተረዲኹምኒ? በቲ ሓደ ወገን ኣይፅላእን እዩ፣ በርከ ኩሉ ግዜ ሰላምታ ኣለካ። በቲ ሓደ ወገን ግን ከዓ ኣይእመን እዩ። ተረዲእኻኒ? በርከ ክትኣምኖ የብልካን ማለት እዩ። እንግሊዛውያን ከማን ከምኡ እዮም፣ ግን ቁሩብ ይዝሕሉ። እንግሊዝ ንዖም ከማን ፅቡቅ ይፈልጦም እየ። ግን ይዝሕሉ ካብ እዚኦም ክስታይ፣ ካብ ኣሜሪካ። ሶ ናይ ሆላንድ ግን ሓደገኛ ዝገብሮ እንታይ እዩ? ብጣዕሚ እዮም ዝቐርቡኻ መጀመርያ። ዋይ? ኪሪየስ ከምኦም ሪአ ይፈልኒ እየ። በቃ ብጣዕሚ እዮም ቀልጢፎም ዝቐርቡኻ። ኩሉ ናትካ እዮም ክፈልጡ ዝደልዩ። እቲ ትበልዖ፣ ትመግቦ፣ ትኽደኖ፣ ወፃኢ ዘለካ ኩሉ፣ I don't know why፣ ብጣዕሚ ኣብ ህይወትካ ክኣትዉ ይደልዩ። ኣይትፈልጡኻ፣ ኣይጥይቁኻ። So ኣይሓፍሩን እዮም ከዓኒ። ድላዮም እዮም ዝሓቱኻ። እዚ ኣብ ባህልና ሕጂ ዘይፍቁድ እዮም ዝሓቱኻ። ይገርመካ። ሕጂ ከመይ ጌርክ ክንድዚ ማኪና ክትገዝእ ትኽእል ገለ ይሓቱኻ። ንኣብነት እዚ ሕጂ ኣብ ጀርመን ኣይፍቀድን እዩ፣ ኣብ ዓድና ከማን ኣይፍቀድን እዩ። ዋ፣ እንታይ እትዎም ምሽ ኣለካ? የሰንብዶም ከዓ ዝኾነ ሃብቲ እንድሕር ኣባኻ ሪኦም፣ ጀርመናውያን ከማን ከምኡ ኣለዎም እንዶ፣ ልዕሊኦም ኣይደልዩኻን እዮም፣ ማዕሪኦም ከማን ክትሕትኦም ክትከውን እዮም ግን እዚ ናይ ፃዓዱ ባህሪ እዩ። Anyway፣ ኣነ ፅቡቅ ገይረ እንደ ዝፈልጦም ኩሎም ሓቂ ሓሽ ስለ ምስኦም ዝዓበኹ፣ ክስታይ ኣለዎም ከምዚ፣ ሱፐሪየር ኮምፕሌክስ ማለት ከምዚ ልዕሊኻ እዩ ዝመስሎም ኩሉ ግዜ። ተማሂርካ ኣይተማሃርካ፣ ልዕሊኦም ፈሊጥካ ኣይፈለጥካ፣ ከምኡ ፀገም ኣለዎም። ከማን ከም ጓል ኣንስተይቲ ሓደ ፃዕዳ እንድሕር ሓቲቱካ ከምዚ፣ እወ ጥራይ ትብሎም እዩ ዝመስሎም። ስቱፒድ። ኖ፣ ኖ ክትብሎም ኣይግምቱን እዮም። ወይ ንዋ፣ ኣነስ ወዲ ዓደይ ዝፈቱ ገለ ኣይግምቱን እዮም። Because they feel superior። ከመይ ጌርክ ወዲ ዓድኺ? ኣነ ፃዕዳ እየ ዓይነት። ምሻለ ከምኡ ኣለዎም። እንድሕር ዘይበሉኻ ከማን የሰንብዶም እዩ ኖ፣ ኖ ክትብሎም። ብጣዕሚ እዩ ዘሰንብዶም። ይድህሎም እዩ ከዓኒ። በርከ ሓደ ኖኖ ኣይፅበዩን እዮም ካብ ፀሊም። ግን እቲ ሓንጎሎም እዩ። እዚ ናይ ካሎም ፃዓዱ እዩ ብሓፂሩ። ይቕሬታ እቲአን ፃዓዱ ሰብኡት ዘለክን፣ ከምኡ እዩ ናተይ ክስታይ ዝረኣኽዎ ዘስተባሃልኩሉ ናተይ ኦፒኒየን እዩ እዚ። ያ፣ እዚ ከዓ ምፅራፍ ኣይኮነን። በርከ ብውሽጦም ውሽጦም ከምኡ ኣለዎ። ካበይ እዩ? ካብ፣ I don't know። ምሽ ኣለኩም? መብዛሕትኦም ብሓፂሩ ያ። ሶ፣ እወ፣ ጀርመናውያን ከማን zurückhaltend እንድዮም። ኣይ፣ ጀርመን ሕጂ ደስ ዝብለኒ፣ እንድሕር ዘይቀረቡኻ ኣይቀረቡኻን። እንድሕር ቀሪቦምኻ ከዓ ይሓይሽ ካብ ናይ ሆላንዳውያን። ናይ ሆላንዳውያን ከምዚኣ ዝብለኩም ዘለኹ ክትኽትኹ እዮም ዝደልዩ። እቲኦም ደቂ ሆላንድ ንገሩኒ። And ማራ እዮም ዝቐርቡኻ። ግን፣ እቲ ናቶም ሙድ ከዓኒ ብጣዕሚ ሓደገኛ እዩ። ሎሚ ሆይ ሁኻተት ገለገለ ኢሎም ፅቡቅ ይቐርቡኻ፣ ድሓር ከዓ ከም ፅውግ ይብሉኻ። ከምዚ ወዘር፣ ከምዚ ናይ ዓዶም ንፋስ እዮም ንሳቶም ከዓ። ግን ዲፕሬሽን ገሊኦም መብዛሕትኦም ዘለዎም፣ by the way፣ ክስታይ ኣሎ፣ እዚ ስታቲስቲክስ ኣሎ፣ ብዙሕ ፀገም ናይ ዲፕሬሽን ኣለዎም ወይ ገለ መለ ይወስዱ እዮም። ሶ ምስቲ ኩሉ ተሓዋዊሱ እዚ ብድብድቡ እንደ ጥዑያት ከዓ ኣብ ኩሉ ኣለዉ። እዚ ከዓ by the way ከምዚታት ክትዛረብ ከለኻ ኩላቶም እዚ ከምዚ ሓፈሻዊ ስእሊ እዩ። ያ ከም ኩላቶም ሓበሻ ከምዚኦም ክትብል ኣይትኽእልን ኢኻ። ከምኡ ከዓ ናይ ካልእ ዓዲ ክትብል ኣይትኽእልን ኢኻ። ኣነ ስለ ዝተሓቱኒ ዘለኹም እየ ከምኡ ዝብል ዘለኹ። ሶ፣ ያ ሆላንዳውያን፣ they are very፣ እንደ ኣነ ኣይፈትዎም እየ ሓቂ። ጀርመናውያን ይሕሹኒ because I know what I have, you know። ክትሰርሕ ገለ it's okay። ግን ኩሉ ግዜ ኣብ ስራሕ ድዩ ገለ ከዓኒ they ማክሲሙም እዮም ዝደልዩ። ማክሲሙም እሳቶም፣ ካባኻ ብስራሕ ከማን ብጣዕሚ ከምዚ ፕሮዳክቲቭ እዮም ዝደልዩ። ማለት ፀቕጢ ኣለዎ ዝያዳ ይብል ካብ ኣብ ጀርመን። ብነፃ እዮም ዝደልይዎ ከዓ፣ እዚ ክኸፍሉ ብዙሕ ኣይደልዩን እዮም። ጠማዓት ከምኦም ሪአ ይፈልጥኒ። ሶሪ፣ ደቂ ሆላንድ። ጠማዓት ከምኦም ሪአ ይፈልጥኒ። ኣብ ቢዝነስ ዓለም ድዩ ገለ፣ ንዕኦም ከማን ኢለዮም ኣለኹ። ጀርመናውያን እዚኣ ከዓ ተሰንብዶም እያ። ኣነስ ጀርመን እየ ዝፈቱ ካብ ሆላንድ። ምሳኹም ማለት ምስቲ ባህረይስ ኣይከየድን እዩ ገለ እንድሕር ኢልካዮም ብጣዕሚ እዮም ዝስንብዱ። በርከ ጀርመናውያን ንዕኦም ከዓ ቀንዲ ፀላእቶም እንድዮም። ያ ጀርመን ግን ይፈልጥ እየ። እንድሕር ዘይፈትወና ኣይቀርብን እዩ። ኣባኹም ግን ኣይፍለጥን እዩ። ዝፈትውኻ እንዳመሰሉ ግን ብውሽጢ ዘይፈትውኻ ይቐንኡልካ። ገለ እዚ ብጠቕላላ እዩ። እቲኦም ደቂ ሆላንድ በጃኹም ንገሩና፣ ሓቀይ ድያ ኣይሓቀይን? ሶ፣ ስለዚ ኖ፣ ኣብ ጀርመን ከማን ናቱ ክስታይ ኣሎ እንዶ፣ ሓቅኹም ኢኹም። ኣብ ጀርመን ገለ ትፅሕፉ ኣለኹም ኣብዚ ታሕቲ። ግን ናይ ጀርመን ደስ ዝብለካ ኣይቐርበካን እንድሕር ዘይፈትወካ፣ ይርሕቐካ። እዚ ከዓ ዝበለፀ። ቀሪብካ ገለ ዝትንክፈካ ግን ዝገደደ ወይ፣ ክስታይ ዝገብረካ ከምዚ ኣብ ዘይጉዳዩ ኣብ ሂወትካ ዝኣቱ፣ ተረዲእኹምኒ? ሶ for me ጀርመናውያን ይሕሹ። በርከ ከምዚ ዝብለኩም ዘለኹ፣ ያ ብዙሕ ኣይቀርቡኻን እዮም፣ ቀስ ኢሎም እዮም ዝቐርቡኻ ወይ ጭራሽ ኣይቀርቡኻን እዮም። ግን እንድሕር ቀሪቦምኻ ይሕሹ ይብል ኣነ። I don't know፣ ይሕሹ፣ ይሕሹ። ያ፣ und ሓቂ ሓይሽ ብሩኻት ከማን ኣነ ክንደይ እንድዒ ኣብ ጀርመናውያን ስኒ ከምዚ መሻለካ ኣለዉ ብጣዕሚ ሶሻል ዝኾኑ ዝሕግዙኻ ከማን ወይ ደቂ ዓድኻ ዝሕግዙ፣ ከምዚ ዝበልኩም ቅድሚ ሕጂ ሓደ ጠበቓ ወይ ዝያዳ ከማን ብነፃ ዝሕግዙ፣ ተረዲእኻኒ? Wirklich፣ also ገሊኦም ኣለዉ፣ ያ፣ I don't know። ግን እባ ናይ ጀርመን ከዓ ኣብዚ እዋን እዚ ግን ተቐይሩ ከዓ ኣሎ እባ። ሓፈሻዊ ዝያዳ ፍርሓት ኣለዎም። እዚ ከዓ እቲ ግዜ ከማን ወሳኒ እዩ፣ you know። ያ፣ እቲ ግዜ ከዓ፣ ያ፣ ኣብዚ እዋን እዚ ጀርመናውያን ካብ ወፃእተኛታት ከማን ይፈርሑ እዮም። ምስቲ ኩነታት ግሎባል ዘሎ፣ ምስቲ ዝስማዕ ብዛዕባ ወፃእተኛታት ከም ቀደሞም ሰላም ኣይብሉኻን እዮም። ኣብዚ እዋን እዚ ይሕሹ ነይሮም ይብል። ከማን ኣብ ውሽጢ ጀርመን ከዓ ኣነ እንድዒ ሕጂ እዚ ብዙሕ ኣርእስቲ እንጂ ጀርመን ንባዕላ ስኒ ከም ብዙሓት ዓድታት እያ። እዚኦም በዚ ጥቓ ሆላንድ ዝቕመጡ ካልእ ባህሪ ኣለዎም። በዓል ከለን ሕጂ፣ ክስታዮም ምሻለካ ነፃ ሰባት እዮም፣ ስቕ ኢሎም እዮም ዝቐርቡኻ። ፍልልይ ብዙሕ ኣሎ። በዓል ሽቱትጋርት ከዓኒ ምስቲ ኩነታትካ እዮም ዝኸዱ። እሳቶም ከማን እንድሕር ብሉፅ በቲ ሕጎም ኣኽቢርካዮ ጥራይ እዮም ዝቐርቡኻ። በዓል ሚኒክ ከምኡ። So it's very፣ ኣብዚ ከማን ስኒ ብጣዕሚ ፍልልይ ኣሎ እቲ ባህሪ። እዚኦም ኖርስ፣ ኦልደንቡርግ፣ ብሬመን፣ እንታይ እዚ ሽሌስቪግ ሆልሽታይን፣ እዚታት ከማን ኩሉ ይፈልጦ እየ። እሳቶም ከዓ ክንደይ ሰዓታት እዩ ዘድልዮም ወይ ዓመታት እዩ ዘድልዮም ክሳብ ዝቐርቡኻ፣ ይፈርሑኻ ካብ መጀመርያ። ሶ ብዙሕ ክስታይ ኣለዎም። እቲ ኣቀራርባ ብርካ ኣብኡ ከዓ ወፃእተኛታት ኣብ ዝቐረባ ዓድታት እዩ፣ ዓመታት እዩ ተለሚዱ። ኦኬ። እዋ፣ ይሕዋተይ፣ እስኪ ኣለኹም ዶ? ሪፖርት ፍሬሽ። እዋ፣ ኣቱም እንታይ ደኣ እዚ? እዊ፣ ትርእዩኒ ኣለኹም ዶ? ሪፍሬሽ፣ ዋይ። Oh, Scheiße, was ist das denn? ትሰምዑኒ ኣለኹም? ዋይ፣ ኣቱም እንታይ ደኣ እኒኣ እዚኣ? ባዕላ ጠጠው ኢላ ኣለኹም ዶ? ዋይ፣ ich weiß nicht, was los war። ባዕላ ገለ ቴስት ክትገብር ጸኒሓትኒ። ሰብ የለን መሲልዋ ድዩ oder was? ሮቦርታ መሲለያ ድያ? እዚኣስ ክንደይ ክትዛረብ ኢላ ኣላ። ጠጠው ኣይትብልን እያ እዚኣ። ማሽን ክትከውን ኣለዋ ኢላ ኣላ። ገለ ቴስት መጺኒ ቅድም እዚ ፈትሽ እሞ እዚ ማቴማቲክስ ግበር ሽዑ ክትቅጽል ኢኺ። ዋ፣ I'm a human being። ሮቦርታ መሲለያ ኣለኹ። እስኪ ሓንሳብ ክዕርፍ። እዚኣ ጥዒትን እያ ኢላትኒ ኣላ። እዚኣ ቲክቶክ። ኤኒወይ፣ ብዙሕ ኣርእስቲ እንድዩ እዚ፣ ኣየናይ ዓዲ ይሓይሽ፣ ኣየናይ ገለ። ግን፣ መወዳእታ ክብለካ ዝደሊ፣ ካብ ስዊስ ሆላንድ ምስ ሓሸኒ መስለኒ ንዓይ፣ ኣይንፋኽ ነጻ ክስምዓኒ ከም ወዲ ሰብ፣ እቲ ጠባዮም እንድሕር ፈሊጥካ፣ ግን ቀልጢፍካ ኣይትእመኖም ኢኻ፣ ኣይትእመኖም። ድማ ከዓኒ ኣብ ምዕዳም ከዓኒ ሱቕ ኢልካ ብናይ ሓበሻ ከይትኸይድ። ዋ፣ ኣነ እየ ዝዕድመካ፣ ቀልዓለም ኣይፈልጡን እዮም፣ by the way። ብጣዕሚ ተበለጽቲ እዮም። ሶሪ፣ ይቕሬታ፣ ይቕሬታ፣ ከምዚ ክትብል ደስ ኣይብልኒ፣ ግን ርእየዮም እየ። በርከ ሕጂ ንኣብነት ኣብ ቢዝነስ ዓለም ኣነ ብዙሕ ግዜ ዘጓንፈና ኣብ ስራሕና ከማ ንዛረበሉ ንሓምዮም ኢና፣ ሓቂ ሓይሽ። ከም ኣሕዋተይ ክነግረኩም እየ። ንዕኦም ከማን ያ ዳርጋ ነጊረዮም ኣለኹ። ኣብ ቢዝነስ ዓለም እንታይ እዩ ዝበሃል? እንድሕር ጋሽ ከምዚ ኮምፓኒ፣ ብኮምፓኒ እንተላኢኽካ ወይ ከምዚ ኮኦፐሬሽን ኣለካ፣ እስኻ እንድሕር በጺሕካዮ፣ እሱ እዩ፣ ንምሳሕ ክዕድመካ ዘለዎ። ተረዲእኻኒ? ተረዲእኹምኒ? እዚ ኸኣስ ኖርማል እዩ፣ ኣብ ሙሉእ ዓለም እዩ እሱ። እስኻ ከም ጋሻ ካብ ጀርመን ዝኣክል ብማኪና ዲኻ ብኣየር ዲኻ ናብ በዓል ኣምስተርዳም፣ ኮለል እንዳበልካ በቲ ኸኣ ቲኬትካን ሆቴል ናትካን ገለን እንዳኸፈልካ እስኻ መጺኻ ክትዕድሞ ኣይግባእን እዩ፣ ምሽ? እሳቶም ግን ይጽበዩ፣ ይገርመኩም። ብእውነት እዚ ኣብቲ ስራሕና ከማን ክንደይ ሻብ ኣስተብሂልናሉ። ውይ፣ ንሓምዮም ኢና፣ ንሓምዮም ኢና። ደቂ ሆላንድ ከምኦም ጠማዓት ርእየ ፈልኒ እንድዒ። ኣዞ፣ ምስኦም ከዓ ብዙሕ፣ ብዙሕ ነይራ። ብዙሕ ግዜ ኣብኡ ኣሎ ነይረ፣ ብስራሕ ድዩ፣ ብትምህርቲ ከማን፣ ጽቡቅ ገይረ እየ ዝፈልጦም። ስለዚ ስኒ፣ ኣብ ፕሮጀክት ግሩፕ እንድሕር ነይርና፣ ከምዚ ዝኾነ ኮፒ ትገብረሎ ምሽ ገለ፣ በቃ ነዚኣ ኮፒ፣ ወረቃቅቲ ኮፒ ክንገብር፣ እስኺ ግበርዮ ይብሉኻ። ስለምንታይ መታ ነቲኣ ኮፒ ከየጥፍኡ? ውይ፣ I don't know፣ ብጣዕሚ ግን ሓቆም እዮም፣ ሓቆም እዮም ሃብቲሞም። ዝነኣሰት ዓዲኣ ግን ካብቲአን ዝሃብተመት እያ፣ you know። You know፣ ካብቲአን ዝሃብተመት እያ። And number one export country of agriculture products እያ። እዚኣ ከዓ ናይ ሆላንድ፣ ፍልጥቲ፣ agriculture products ከዓ እንታይ ማለት እዩ? እዚ ኩሉ ናይ ሕርሻ፣ ክስታይስኒ በየናይ ሕርሻ? ብምንታይ እዩ እዚ? እስከ እዚኣ ክሓተኩም ትፈልጥዎ ዶ? ስለምንታይ እዮም ናምበር ዋን ናይ ሕርሻ ባሳቶም? I'm international, yes። ናይ ሕርሻ፣ ቀዳሞት ኤክስፖርት ካንትሪ እዮም። It's one of the smallest countries, you know። ዝነኣሰት ዓዲኣ ግን፣ ያ፣ ናይ ብሉምን፣ ያ፣ ግን ያ፣ ብሉምን እሳቶም፣ ናምበር ዋን እንዲዮም ብብሉምን ቱልፕን ዓብ ክስታይ ስቶሪ ከማን ኣሎ ናቱ ግን ደሓን ናምበር ዋን፣ ካንትሪ ስለምንታይ እዮም መሲልኩም ክነግረኩም ኣነ፣ ኤክስክሉሲቭ ኮንትራክት ኣሎ። ምስዚአን ድኻታት ዓዲ ከም በዓል ኣፍሪቃ፣ ዝበዝሐ ናይ ኣፍሪቃ፣ ክስታይ ኣብ መሬት ዝበቁል፣ በቃ እቲ ኣፍሪቃ እኳ ክሳብ ሎሚ ኣይርዳእናን እምበር ክሳብ ሕጂ እኳ ተመቒላ እያ ዘላ ኣብዚኦም ጸዓዱ። We have to know this, you know። ዝበዝሑ ዳይሪ፣ ኤግዛክትሊ፣ ሚልክ፣ ሃን፣ እዚ ሚልክ፣ ባታ ከዓ ብከምኡ ፍሉጣት እዮም፣ ግን ኣይኣኽሎም እዩ። ናምበር ዋን ካብ ዓለም ክኾኑ ይክእሉን እዮም፣ ኣይ ናይ መሬት ስለ ዘለዎም እዮም። ግን እቲ ኣብ ምስጢር ክነግረኩም ኣነ፣ ኤክስክሉሲቭ ኮንትራክት እዩ ዘለዎም። ኣብ ዝኸድዎ ኣፍሪቃ፣ ወይ ድኻታት ዓድታት፣ ከማን ኣብ በዓል ኤሽያ ገለ ከማን ኣለዎም፣ ግን ቀንዲ ኣፍሪቃ ናቶም እንድያ። እዚ ናይ ኮኮናት ድዩ፣ እዚ ኮኮናት፣ እዚ እንታይ ዝበሃል ካልእ፣ እዚ ባናና ናይ ኣፍሪቃ፣ እዚ ኣብ ክስታይ ዝሽየጥ፣ በቃ እዚ ማንጎ፣ ዋትኤቨር፣ ኩሉ ናይ ኣፍሪቃ ኤክስክሉሲቭ ኮንትራክት እዩ ዘለዎም። ኤክስክሉሲቭ ኮንትራክት ከዓ እንታይ ማለት እዩ? እቲኣ ሃገር እቲኣ ናታ መሬት ከሎ፣ ናታ ፍረ ከሎ ካብቲ መሬት ምስ ሆላንዳውያን ጥራይ እዮም ክሸጥዎ ዝፍቀደሎም፣ ኢንተርናሽናሊ። እስኻ ወዲ ጋና ኮንካ ኣይምልከተካን እዩ መሬትካ። ኣይገርመኩም? እዚ እዩ እቲ ምስጢር ክሳብ ሎሚ። ብኸምኡ ከዓ መሊሰ እየ ዝጸልኦም። ብርከ it's ከም ስሌቨሪ እዩ። ስሌቨሪ፣ ሞደርን ስሌቨሪ እዩ እዚ። ብርከ እሳቶም እዮም እቲ ዋጋ ዝውንንዎ። ነቲ ዓዲ፣ እዚ ንኣብነት፣ ፈረንሳ ከማን ኣብ ከም ዝማራ ካብቲኦም ቀዳሞት ሰረቕቲ እዮም። ብኸምኡ እኳ እዮም ሓፍ ሓፍ ዝብሉ ዘለዉ ሕጂ። ግን ኩላቶም ኣውሮጳውያን መብዛሕቶም፣ ጀርመን ከማን ይሕሹብ ከምዚታት፣ ባይ ዘ ወይ፣ ግን እቲኦም ካልኦት ይገዱ። ግን ጀርመን ናታ ከዓ ሽም ይገድድ፣ በርከቲ ናይ ካልኣይ ውግእ ዓለም ይገርመኩም። It's controversy፣ ግን ከምኡ እዩ። ኣብ ከምዚኢታት ማለት እየ። እቲ ፌር ትሬድ ዝበሃል፣ ፌር ትሬድ ኢሎም ዝሸጡልና ዝያዳ፣ ንኣብነት ቡን ክትሰቲ ክትገዝእ ከለኻ፣ ስኒ ፌር ትሬድ ስኒ፣ ኖርማል ኩሉ ግዜ ክኸውን ኣለዎ። ፌር ትሬድ ማለት ከዓ እንታይ እዩ? ዊን ዊን ሲትዌሽን። እዚ ዝገብርዎ ግን ዊን ዊን ሲትዌሽን ኣይኮነን። ንኣፍሪቃ መውደቂ እዩ። ተረዲእኩምኒ? እዚ ከዓ እንታይ እዩ? ዝኾነ ኣብ ኣፍሪቃ ዝርከብ ትካላት፣ ኣታክልቲ፣ ዝፈሪ ንበሎ ብጠቕላላ እንታይ እንታይ ሕጂ ብትግርኛ ኩሉ ይፈልጦን እየ። ኣብ ኣፍሪቃ ብክቡር ዝሽየጥ እሳቶም እዮም ዝኸስቡ። እቲኦም ኣፍሪቃን ወላ ሓደ ይኸስቡሉን እዮም፣ ኣይከስቡሉን እዮም። It's nothing, you know። እሳቶም ሳናቲም ይወሃቡ፣ ኣብ መሬቶም እንዳበቆለ፣ እቲ ኮንትራት ናቶም ከዓ ናይ ቀደም እዩ፣ ናይ ቀደም እዩ፣ ናይ ልዕሊ ሚእትታት ዓመት እዩ፣ ክሳብ ሎሚ ከምኡ እዩ ዘሎ። ሓደ ወዲ ጋና፣ ወዲ ካሜሩን ግን ኣብ ኢንተርናሽናል ዓለም ክሸጦ ይፍቀደሉን እዩ። እዚኣ ዝፈልጣ ኣብ ዩቲዩብ ድዩ ኣብዚ ድዩ ይፅሓፈለይ፣ ኮንፈርም ይግበረለይ። እቲ እንድሕር ዘይትፈልጥዎ ኮይንኩም ባዕልኹም ከማን ፈትሽዎ፣ ሓቂ እዩ ኩሉ። ብኸምኡ ከዓ እዩ ድኽነት ዘሎ። ድኽነት እሳቶም ንኣፍሪቃ ንሕግዛ ኣለና ክብሉ ከሎ እቲ ስርቂ ነይሩ እንተዘይከውን ይሰርቅዋ እዮም every day, every day። እዚ እዩ እቲ ሓቂ። You know? ሕጂ ሆላንድ ስኒ እዚኣ ንእሽተይ ዓዲ፣ ብኸምኡ እየ እዚ ሕጂ ቪልደራስ ወይ እዚኦም ሓፍ ሓፍ ክብሉ ከሎ ናይ ኣፍሪቃ ናይ ኤርትራ ከምዚ ስነ ስርዓት የብላን፣ ናቶም ዓዲ ይፈትሹ። እሳቶም እዮም ድኽነት ናይ ዓለም እትዮም ዘሎ ካብ ቀደሞም። ስሌቨሪ፣ ሸቐጥ ናይ ሰባት ቀዳሞት ንሶም እዮም ነይሮም። By the way፣ እዚኢታት ከዓ ምስኦም ተኻቲዐ ኣለኹ፣ ምስቲኦም ደቂ ሆላንድ ክሰምዕዎ ግን ኣይደልዩን እዮም። ኤግዛክትሊ ከምዚ ዝብለኩም ዘለኹ ሕጂ ሕሜት ኣይኮነን፣ እዚ ሂስትሪ እዩ። ኣብቲ ሂስትሪ ኩሉ ግዜ ትረኽቦን ኢኻ። ግን፣ እቲ ድኽነት ዘምፅኦ ዘሎ እዚኢታት እዩ። ምስ ኣፍሪቃ ኣብ ክንዲ ማዕረ ኮይንካ፣ ፌር ትሬድ ማለት ስኒ ክልቴኻ ዊን ዊን ሲትዌሽን ክህልወካ፣ እቲኦም ኣውሮጳውያን ወይ ጸዓዱ ብሕልፊ በዓል ሆላንድ፣ በዓል ፈረንሳ ወይ ዓዲ እንግሊዝ፣ it's all the same shit፣ ክስታይ ይገብሩ። ነቲ ሕብረተሰብ፣ ካብቲ ናቱ ሃብቲ፣ ድኽነት ይእትውሉ ማለት እዩ። እዚ እዩ ከዓ እቲ ምስጢር ናይ ሃብቲ ናቶም ብሓፂሩ፣ ናይ ሆላንድ ብሕልፊ። እምበር ከምዚ ሃብታማት ክኾኑ ይክእሉን እዮም። ወላ ሓደ የብሎም፣ ብጀካ፣ መሬት ከማን የብሎም። ንኣንኳይ፣ ወርቂ ዶ ገለ መሬት የለን። እቲ መሬት ናቶም ልዕሊ ማይ እዩ፣ you know፣ ኣብ ማዮም ሰቒሎሞ ዘለዉ፣ you know። ኤኒታይም ከማን ይፍርሑ እዮም፣ ውሕጅ ከይወስዶም። ብኸምኡ እዮም ከማን፣ ኤኒቲንግ ከምዚ ምሻለኩም ዝኾነ ነገር ኣብቲ ዓዲ ዝያዳ ክስታይ ዝኾኑ ኣዞዞ፣ ንእሽተይ ማካይን ጥራይ ሕጂ ዓባይ ማኪና እንድሕር ኣለካ ኣብ ሆላንድ ብጣዕሚ ኤክስፐንሲቭ እዩ። ብኸምኡ እዮም ከማን ከም ጸሊም፣ by the way፣ ያ፣ ኤግዛክትሊ፣ ማኪና ሒዝካ በዓል ሆላንድ እዚ ከዓ ኣባ ክነግረኩም፣ ምሻለኩም፣ ብዙሕ ክስታይ ተመክሮ እንዲ ዘለኒ፣ I don't know፣ እንታይ እንታይ እሞ ይዳባልቆ ኣለኹ ሕጂ ከዓ፣ ሶሪ፣ ግን ኣገዳሲ እዩ። ዓባይ ማኪና ሒዝካ እንድሕር ኣለኻ፣ ኣብ ጀርመን ኣይኮን ጠጠው ዘብሉኻ፣ ይገርመካ። ኣነ እዚ ባዕለይ ዝጓነፈኒ ማለት እዩ። እዚአን ብሉፃት ዓበይቲ ማካይን ሒዝካ እንድሕር ተጓዒዝካ ከም ጸላም ወይ ከም ጸሊም፣ ኣብ በዓል ሆላንድ፣ ኣብ በዓል ቤልጅየም ዝገደዱ እዮም። እዚአን ክልተ ዓዲ ኣብ ጀርመን ውሑድ ግዜ፣ ኣብ ጀርመን እዚ ኩሉ ግዜ፣ ክልተ ግዜ ጠጠው ኣቢሎምኒ ኣሎ። ሓደ ግዜ ኣብ ከለን፣ ኣውቶባን፣ እዚ ከዓኒ ካብ ሆላንድ ክሰግር ከለኹ እየ፣ ኖርማል ተኸዲነ ነይረ፣ ቀትሪ እዩ ነይሩ ከማን፣ ከምዚ ኣጋ ምሸት እዩ ነይሩ። ካብ ሆላንድ ይምለስ ነይረ ብስራሕ ዝነበርኩ፣ ናብ ከለን ከዓ ነይረ። ሕጂ ኣብ ከባቢ ሲቪል ፖሊስ ጠጠው ኣቢሎምኒ። ሽዑ ስለምንታይ ጠጠው ኣቢልኩምኒ? ትፈልጡ ዶ ሎማዓልቲ ነይረ እዚአን ብሉፃት ግን ናይ ስራሕ እያ ነይራ። ብሓፂሩ እንታይ ኢልኪ፣ ንምንታይ ገሽኪ ገለ ኢሉኒ፣ ክነግረካ የብልን መሰለይ፣ መሰልካ እንድሕር ፈሊጥካ ወላ ሓደ ክነግሮም ኣይደለኹን። ቅጭ ኣምፂኦምለይ። ማንም ሜርሴደስ ዘለዎ ዲኹም ጠጠው ተብሉ ገለ ኢሎም በቃ ሰንቢዶም። ሽዑ ከምኡ ምስ በልኮም ሪኦምኒ ገለ መቻልከ እቲ ኣዘራርባይ ኖርማል እየ፣ ሩዥ ኮይነ እየ ተዛሪበዮም። ሽዑ፣ ወረቐት፣ እንታይ ኢሎምኒ? ወረቐት፣ እንታይ እዮም ኢሎምኒ? ፐርሶናል ኣውስቫይስ እዮም ኢሎምኒ? Nein, irgendwas. Ich weiß es nicht mehr. Ich glaube, ፐርሶናል ክነግረኩም እያ፣ ማለት ምኽንያት የብልኩም ጠጠው ክተብሉ። እንታይ እየ ተጋግየ ብፅርግያ ቅድም ንገሩኒ። ብሽም ሕብረይ ኢኹም። ኣነ ከምኡ ክብል ደስ ኣይብለንን እዩ፣ ግን ሽም ሕብረይ ጥራይ እዩ ገለ ኢሎም። ጌጋ ኣብ ፅርግያ እንተዝገብር ኦኬ፣ ካልእ ግን ወላ ሓደ ክስታይ ጠጠው ክተብሉንስ ኣይግባኣኩምን እዩ ነይሩ። ሳልሳይ ግዜ ከዓ ገለ ኢሎም፣ ያ እሞ እንድሕር ዘይትተሓባበርና ኮይንኪ እንታይ ክትሰርሒ ድዩ ገለ ኢሉኒ። ኣይምልከተኩምን ኢሎም። ያ እንታይ ክትሰርሒ እባ ኣይምልከተኩምን እዩ። እናን፣ ክስታይ ገይሮምኒ፣ እዚ፣ ክንፍትሽ ኣለና ማኪና ኢሎምኒ። ኦኬ ኢለዮም። እዚ ከማን ich muss nicht sagen eigentlich, weil፣ ክስታይ ኣይነበሮምን፣ ማለት እዚ ምኽንያት ኣይነበሮምን። Eigentlich ኖ ኖ ክብል ይግብኣኒ ነይሩ። ግን ኤኒዌይ ኦኬ ኢለዮም። ስራሕ እንድሕር ካልእ ዘይብልኩም ኦኬ ኢለዮም። ሽዑ ከፊቶሞ ድሕሪት፣ ኦይ፣ እዚ ክስተሓን ኢሎም ኣጣዒሶሞ እንድዒ፣ I don't know። ኪዲ ደሓን ደሓን፣ ሶሪ ኢሎምኒ፣ ይቕሬታ፣ ይቕሬታ ኢሎምኒ። ኤኒዌይ፣ ሕጂ እንታይ ክብለኩም ደልየ፣ እንታይ እዩ እዚ ዘርእየካ? እቲ ናይ ራሲዝም ስኒ ኣብ ኩሉ እንድዩ ዘሎ፣ ኣብ ጀርመን ኣይኮነን ዝበዝሕ። ግን ዝበዝሐ ግዜ ኣብ ጀርመን እንዳተቐመጥኩ ኣብ በዓል እዚአን ክልተ ዓዲ እየ ብዝያዳ ተፈቲሸ ዘለኹ። ማለት ኣብኡ ይቅመጥ እየ፣ ግን ብብዝሒ ኣብኡ ተፈቲሸ ኣለኹ። ኣብ ዝኸድ ኩሉ ግዜ ዳርጋ ኦልዌይስ፣ ኦልዌይስ ክትብል ትኽእል ኢኻ። ሶ፣ እንታይ እዮም ከዓ ዝጥርጥሩኻ? ሽዑ እንታይ ኢለኒ? ያ፣ እስኽስኒ ንእሽተይ ክዶ ገለ ዶ፣ and ከምዚኣ ዓይነት ማኪና ሕጂ መብዛሕትኡ ግዜስ ክትርድእና ዘለካ፣ ካብ ሆላንድ ኢኺ መፂኺ ከዓ ብዙሕ ግዜ ከምኡ ዓይነት ሰብ ስኒ፣ ገለ መለ እዩ ዝሸይጥ ኣይብለንን። ረኣይዎ። ሕጂ እቲ ክስታይ እዩ ኣተሓሳስባ ዝተረዲእኹም። ሶ፣ ኤኒዌይ፣ ኩሉ፣ ዓዲ ነናቱ ክስታይ እንድዩ ዘለዎ፣ ግን ኣብዚ ዓድኻ እዩ ዓድኻን እዩ በቃ። እዚኣ እያ ኣቲ ኣቐንዲ። ኣይፍቀደናን ድዩ? እዋ፣ ብኽቡር ማኪና ኣይፍቀደናን ድዩ? ኣታ፣ እዋ፣ ኣይፍቀደናን እዩ። ኣብ ሓንጎሎም ያ ደም እዩ ዝመልኦም። ሓደ መዓልቲ ኣብ ሆላንድ እቲኣ ማኪና፣ ውይ፣ እዚኢታት እኳ ነንበይኑ ክተምፅኦ ኣለካ። ብእውነት፣ ሓደ መዓልቲ ከምኣ ማኪና ሒዘ ጠጠው ይብል ኣለኹ። ሓደ ዓቢ ሰብኣይ ስኒ ይኹስትር ነይሩ። ከምዚ፣ ሴፕቴምበር ገለ እዩ ነይሩ። ሕጂ ይኹስትር ነይሩስ ጠጠው ኢሉስ ኣፉ ሃመም ኢሉ ርእየኒ። ኣይተኣምኑንን ብእውነት። ሽዑ ኢለዮ፣ "Ist alles gut?" ኢለዮ። "Was ist gebeurt?" እንታይ ኮንካ ኢለዮ በቲ ዓዶም። ብጌጋ ድየ ፓርክ ገይረ ኢለዮ። ኔ፣ ኔ፣ ማይሽ፣ ከመይ ጌርክ እዚኣ ማኪና ሒዝኪ? ኣይብለንን። "Wat betekent dat?" እንታይ ማለትካ ኢለዮ። "Wat betekent dat?" ያ፣ ያ ማይ፣ ከመይ ጌርኪ ክንዲ እዚኣ ማኪና ክትሕዚ ትኽእሊ? ስለ ዝሰርሕ ጥራይ ኢለዮ። ማለት ክርድኦ እያ የብለይን ምሽ ዶ? ግን ሕሰብሉ፣ ንሓንቲ ጻዕዳ ግን ከምኡ ምስ ሓተታኒ እያ። ናይ ስርሐ እያ ነይራ። ኤኒዌይ፣ ግን፣ እሳቶም በቃ እቲ ስእሎም ስኒ ካልእ፣ ሶ፣ ብጣዕሚ እዩ ዘሰንብደካ፣ ተረዲኦምኒ። ማዕረ ስለ ዘይርእዩኻ እኳ እዮም እምበር ሓንቲ ጻዕዳ ከምኡ ገይሮም ጠጠው ኣየብልዋን እዮም። ጻዕዳ ከምኡ ገይሩ ቆሊሕ ኢሉ ኣይምስጠመታን። ሰላም ኢልዋ ሱቕ ምስ በለ፣ ተረዲኦምኒ። ስለዚ ኣብ ኩሉ እዩ ዘሎ እዚ ክስታይ። ራሲስሙስ ኣብ ኩሉ ዘሎ እዩ ብሓፂሩ። ክንቅበሎ ኣለና ከዓ፣ በቃ ክንቅበሎ ኣለና፣ ሸለል ከዓ ክንብሎ ኣለና እምበር የሕምመካ እዩ፣ ክትኣምኖም ከዓ የብልካን ብሓፂሩ። ማለት ኣሚንካ፣ I don't know፣ ክትኣምኖም የብልካን። It's because ክስታይ እዩ። ምሻሎም ከምዚ እቲ፣ ያ፣ ከምዚ ገርሂ ኮይኖም እንድሕር ቀሪቦምኻ፣ ኣብ ኣውቶ ያ፣ ከምዚ ሴኮንድ ሃንድ፣ ሴኮንድ ማኖ ክትሕዝ እዮም ዝደልዩኻ። ሶ፣ ሰከንድ ሃንድ ማኪና እንድሕር ሒዝካ ደሓን እዩ። እሱ እዩ፣ ያ። እወ፣ ናይድ፣ ያ፣ ቅንኢ፣ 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 ግን ቅንኢ ጥራይ ዘይኮነ ከዓ እንታይ ተሓዊስዎ ኣሎ? ከምዚ ካብኦም ዝሰረቕካዮ ኣብ ዓዶም። ለካስ ካብ መሬትና ዝወሰድዎ እዩ ኩሉ እንድሕር ሓሲብካሉ። ብዘይ ኣፍሪቃ እኳ እዚአን ማካይን ድን ገለ ድን ኣይምስ ሃለዋን፣ ግን ግልብጥሽ እዩ፣ you know። So ኣብ ጀርመን እውን ካልኣይቲ እባ ከዓ ግዜ ኣብ ጀርመን ኣብ ፍራንክፈርት። እሱ ከዓ ናይ ምሸት እዩ ነይሩ። ያ፣ ካብ ከምዚ ቤርሊና ሽትራሰ ትፈልጥዎ ትኾኑ፣ ከምዚ ፓርቲ ገለ ግዜ ዘለዎ። ሕጂ ካብኡ ክንወፅእ ከለና ጠጠው ኣቢሎምና። ግን እሱ ከዓ እንታይ እዮም ገሚቶም ግን ሰቲና ከይንኸውን ክፍትሹና ደልዮም። ከምዚ ንብዙሓት እዮም ግን ፈትሾም። ኣዘዞ ንዓይ ጥራይ ኣይኮኑን። ስለዚ ኣብኡ ጠጠው ኢሎም ነይሮም፣ ንዓና ግን ኣውፅኦሙና ማለት እዩ። Anyway፣ ሕጂስ ኣብ ኩሉ ዘሎ እዩ። ጀርመን ስነ ኣይተካፍኡ ኣበጃኹም። ኣብ ኩሉ ዘሎ እዩ። ሆላንድ፣ ዓዲ እንግሊዝ ዶ፣ ኣሜሪካ ዶ፣ ካናዳ ዶ፣ ኣብ ኣሜሪካ ሕጂ ዝበዝሑ ዝተኣሰሩ ጸለምቲ እዮም። ያ፣ it's unbelievable። ያ፣ ግን እሱ ከማን ስኒ ንባዕሉ ዓቢ ቢዝነስ እዩ። ፕራይቬት እዩ ነቲአን ቤት ማእሰርቲ እንድሕር እሱራት ኣለዉ ጥራየን ከዓኒ እቶት ዝረኽባ። It's also very strange። ቤት ማእሰርቲ ከመይ ገይሩ እዩ ፕራይቬት ክኸውን ዝኽእል? ከም ትካል እዩ ኣብቲ ዓዲ። መን እዩ ከዓኒ ክስታይ ዝኸውን? ዝጥበስ ጸሊም። በቃ፣ it's like that። ኣብ ኩሉ ከምኡ እዩ። ስለዚ፣ ያ ጽልኢ ክትሕድር የብልካን፣ ግን እቲ ኩነታት ክርዳእካ ኣለዎ እምበር፣ ከምዚ ኢታ ጽልኢ እንድሕር ሕዲርካ ከዓ ኣብቲ ዓዲ ከመይ ጌርካ ኢኻ ክትነብር? ሕማም እዩ ንዓኻ፣ ተረዲእኻኒ? So you have to be balanced። ማለት ኩሉ ግዜ ቻሌንጅ እዩ ምስ ዓዱ። ኣነ ኣብዚ ዓድኻ ኢኻ ዘለኻ፣ ግን፣ ኣብ ዝከኣል ግዜ ከዓ ኣነ ሕጂ ከምዚ ደስ እዩ ዝብለኒ። ዲስካሽን እንድሕር ምሳይ ጀሚሮም ከዓ ኣይዋፅኦም እዩ፣ ኣይዋፅኦም እዩ። ማለት ብፅቡቅ እየ ዲስካሽን ዝገብር፣ ግን ከምዚ ያ ንኣፍሪቃ ክንድዚ እንዲና ሓጊዝናያ፣ ግን ቅያር ኣይንርኢን ኢና። ዋ፣ ባዕልኹም ድኽነት ዘምፃኹምላ ብዓቢኡ እንታይ ሓገዝ ኣድልየና ካባኹም ኢኻ ትብሎም። በቃ፣ you know፣ ውሑድ ክስታይ ኢኻ። And, you know፣ ዋይ፣ actually ፖለቲካ፣ was hast du ein Auto hast? Was du, nein, actually ፖለቲካ ክዛረብ ኣይደሊን እየ፣ ፕራይቬት ክዛረብ ኣይደሊን እየ። እቲ ኣጋጣሚ ግን ከምዚ ብዘረባ ገለ ናትኩም ሕቶታት ከዓ፣ ዋይ፣ እዚ ላይፍ እኳ ስቕ ኢልካ እዩ። ንሓንቲ ፖይንት ኢልካ ክንደይ ኣሽሓት ዘረባ ትዛረብ፣ ሶሪ። ብናትኩም ክስታይ፣ actually ካልእ ዋይ ናይ ስዊስ ገለ በልና። ይሕዋተይ፣ ከም፣ በቃ ሕጂ ክዓፅዋ እሞኒ ናይ ስዊስ እንዲ ክዛረብ ፀኒሐ። ስዊስ ኣነ ኣኽረርቲ፣ ውይ፣ እንድዒ ኣኽረርቲ። ኣነስ ከቢድ እዩ ናቶም፣ ይኸብዱኒ፣ ይኸብዱኒ ስዊስ። ከምዚ ክስታዮም፣ ከምዚ ማራ ብፕሮቶኮል እዮም ዝኸዱ። እንድዒ ካብ ጀርመን ይኸብዱ ይብል ኣነ። I don't know፣ ንስኻትኩም ደቂ ስዊስ እንታይ ኢኹም ትብሉ? እንድዒ ብሩኻት ከማን ኣለዉ፣ ፍሉጥ እዩ፣ ግን ከምዚ ይኸብዱኒ እቲኦም ሰባት፣ ኣይለመዱን ካብኡ። ቁሩብ ከዓኒ ፅውግ ዝበሉ እዮም ቁሩብ፣ I don't know፣ ኣይትፈልጥን ኢኻ እንታይ እዮም ኮርዮም ድዮም ዘለዉ ምሳኻ? So it's፣ እንድዒ፣ so ከምዚ ክስታይ ኣይኮኑን፣ እንታይ ዝበሃል ብትግርኛ? So open ኣይኮኑን። እዋይ፣ ኦስትዶይችላንድ፣ እዋይ፣ ኦስትዶይችላንድ ንፈርሖ ኢና ኩላትና፣ ኣሕዋተይ። ኦስትዶይችላንድ፣ ኦስትዶይችላንድ። ያ ሓቂ፣ እውይ፣ እቲኦም ኦስትዶይችላንድ ዘለኹም ከዓ ናብዚ ከባቢና ምፁ፣ በጃኹም፣ እስከ በጃኹም። እቲኦም ናብ፣ ያ፣ about ደቂ ኖርወይ ምሳይ ዝተምሃሩ ኣለዉ፣ ደቂ ስዊድን። ካብኡ ከዓ ክስታይ ከዓ ወይ ብስራሕ ከማን። ንሳቶም ከማን እንተያ፣ ግን ይሕሹ መስኒ ካብ ደቂ ሆላንድ። But they are very friendly እዮም፣ friendly። ኣነ ዘስተባሃልኩሉ ብጣዕሚ ፍሬንድሊ እዮም። ከምዚ ክብረት ናይ ሰብ ኣለዎም። I don't know why። እቲኦም ዝፈልጦም ኣነ ብፅቡቅ እየ ዝዝክሮም። Really። Und ich weiß es nicht፣ ሪስፔክት ኣለዎም ኣነ ይብል እዚኦም ደቂ ስዊድን፣ ኖርወይ። ብትምህርቲ ብስራሕ ዝፈልጦም ወላ ሓደ ክስታይ ከውፅኣሎም ኣይክእልን እየ። ያ፣ ብጣዕሚ ሪስፔክት ኣለዎም። I don't know፣ ከምዚ ፍሉያት እዮም ከማን ኣይቀርቡኻን እዮም፣ ግን ከምዚ በቃ ሪስፔክትፉል፣ wirklich nett auch። ኣባ ብዙሕ ከማን ከምዚ ደቂ ሆላንድ ስቕ ኢሎም ኣይደፍኡኻን እዮም፣ ስቕ ኢሎም ዋ፣ እቲኦም ደቂ ሆላንድ ዚ፣ በስመ ኣብ፣ I don't know፣ እንድዒ ገለ፣ ወይ ኣይሓፍሩን እዮም፣ I don't know። እስከ እቲኦም ደቂ ሆላንድ ከዓ ንገሩኒ፣ ሓቂ ድዩ ዝብለኩም ዘለኹ? ጠማዓት። እዚኦም ስራሕና እዎ፣ ሕጂ ይሓሚዎም እዮም ኣባና። እንታይ ኢና ንሓሚዮም? እዚኣ መወዳእታ ክብለኩም እየ እምበር ክዓፅወለኒ፣ ውይ። ዋይ፣ ቅድሚ ናብ ሕጂ ቆፀራ ክህልወና ከሎ፣ ቅጭ ስለ ዘምፅኡልና ዝነበሩ ሽዑ እንታይ ክንገብር ጀሚርና? ቅድሚ ናብቲ ቆፀራ ምኻድና፣ ምሳሕ ንኸይድ። ብርከሳቶም በቃ ምሳሕ ኣሎ ዶ ገለ ትብል ምሽ፣ ከምዚ ድሕሪ ውሱን ግዜ፣ እወ፣ ካርነሜል ካሎ እዮም ዝብሉኻ። ካርነሜል፣ እዚ ከዓ እንታይ እዩ? ጸባ፣ እዚ ከም ርግኦ ጸባ፣ እንታይ ዝበሃል ብትግርኛ? ካርነሜል ካሎ እዮም፣ እወ፣ ግዜ ምሳሕ ኮይኑ ምሽ ኣኺሉ፣ ካርነሜል ክተቱ ተልዩ እዮም ዝብሉኻ። እወ፣ ካርነሜል ኣብኡ ከብድኻ ተቐሪጽካ ከለኻስ ካርነሜል። ሽዑ እዚኦም፣ ወይ፣ ንሓምዮም ኢና ነርና። በስመ ኣብ፣ እንታይ እዮም ዝብሉኒ? ካርነሜል፣ ሽዑ መጀመርያ ሰንቢትና፣ ናይ፣ ድሓን ጽንሕ ኢልና ሬስቶራንት ንኺድ ኢና ንብሎም ነርና። ሽዑ፣ ያ፣ ኹድ ኢዴ፣ ኹድ ኢዴ፣ ጽብቕቲ ሓሳብ እዮም ዝብሉኻ። ምስ ከድካ ኸ፣ ሱቕ፣ ኖርማል፣ እሳቶም እዮም ሬስቶራንት ንኺድ እዮም ክብሉኻ ዝግብኦም፣ you know። You know, so፣ ያ፣ እወ፣ ኩላትና ፈኦታል፣ እወ፣ ናይን ብጠቕላላ፣ ኣላ ከማን ሓንቲ መጽሓፍ፣ ብጣዕሚ መስሓቕ ናይ ሆላንዳውያን፣ ከምዚ ሓደ ጸሓፋይ ክስታይ ዝገለጾ፣ እዚ ዝብሎ ከማን ከምኡታት ኣለዎም፣ ይገርመካ። So anyway፣ ድሓን እቲኦም ቀንዲ ግን እቲኦም ኣብቲ ዓዲ ዘለኹም ንገሩኒ ከዓ ከመይ ከም ዝኾነ፣ ኣባ ቨክሊሽ ካርነ ሚልክ፣ እቲኣ ሻሂ ከማን ክሳብ ጻዕዳ ትኸውን እዮም ዝጥቀሙላ። እቲኣ ሻሂ፣ እቲኣ ክስታይ ትፈልጥዋ ኢኹም? ሻሂ፣ ናይ ሻሂ? Unbelievable. It's፣ እንድዒ ከም ፍሉያት እዮም። ኣይ፣ ያ ግን ብኸምኡ እዮም ከማን እዚ ኩሉ ሃብቲ ኣጥርዮም፣ ዘይናቶም ሃብቲ። Anyway፣ ኣሕዋተይ፣ ያ፣ ተበለጽቲ እዮም ብሓጺሩ። Sorry, I have to be very direct now. ኣብ ክንዲ ኮለል ኢልካ ትዛረብ፣ ከምኦም ተበለጽቲ ርኢና ኣይንፈልጥን ኢና። For example፣ ኣብ ስራሕና እዚ ከማን ክዛረብ ይኽእል እየ፣ እቲ ኮምፓኒ ገለ ኣይትፈልጥዎን ኢኹም። ናይ ብሓቂ ዝተፈጸመ እዩ እዚ። ከምዚ ኮኦፐሬሽን ነይርና ምስ ሓደ ትካል ካብ ሆላንድ። ሕጂ፣ ዓዲምናዮም፣ እቲ ምስ ዓደምናዮም ከዓኒ፣ እቲኦም ስራሕና ብሩኻትን ሃብታማትን ስለ ዝኾኑ፣ ንሕና ኩሉ ክንከፍለልኩም ኢና ኢሎሞም ማለት እዩ። ምሽ ኣለኩም? ሕጂ ከፊሎምሎም ማለት እዩ። ንኣብነት እያ። So፣ ከፊሎምሎም እቲ ምምጽኦም፣ ኖ፣ ኖ፣ ሆቴል ማለት እያ። Can you imagine? ምሽ ሚኒ ባር ኣላ ኣብ ሆቴል፣ እዚ ጽቡቕ ሆቴል፣ ብሉጽ ሆቴል፣ ከምዚ ሚኒ ባር ኣላ፣ ከምዚ በብዓይነቱ መስተ፣ ቆሎ፣ ከም ቆሎ ዝኣመሰለ ቺፕስ ገለ መለ ዘለዎ። So፣ ኣብኡ ነይሩ ማለት እዩ። ሽዑ ይገርመኩም፣ እዚ ኩሉ ክስታይ፣ እቲ ኩሉ ዝተኣከበ ኣብኡ ክስታይ፣ እዚ እንታይ ዝበሃል፣ ኣብኡ ዝነበረስ፣ ኣብቲአን መዓልቲ ዝነበሩስ ወዲኦምን። Can you imagine? ከምኡ ኣይግበርን እዩ። እንድሕር ተዓዲምካስኒ፣ ስለምንታይ ከዓ እዚ፣ ኣብ ምንታይ ኢና ከዓ ርኢናዮ? ኣብቲ ኢንቮይስ ንሕና። So it's really not good, you know? Okay? So, okay. It's, you have to be, yeah, ክስታዩ። It's not good. Anyway, ኣብ ጀርመን ከማን ስኒ ልሙድ ኣይኮነን። ፋጥማ፣ ያ፣ ጉድን ኣብንድ፣ ጉድን ታግ። እሞ ይኣኽለና ሕጂ እሞ ይሕዋተይ። ሕጂ ናብ ካልእ ኣርእስቲ እንዲና ኸድና፣ ወይ ትሕቶኹም እንዲ ክስታይ ኮይኑ። እዚ ኩሉ ዝበልኩኹም ከዓ ሓቂ ድዩ ኣይሓቅን ንገሩኒ በጃኹም። And ዓይነት ዓዲኹም ብልጽቲ ትረኽብዋ ብናትኩም ርእይቶ ወይ እቲ ብሉጽ ጎኒ ናይቲ ዓዲ ዘለኹሞ ከዓ ኣማኽሩና። እዚ ከዓ ኣገዳሲ ይብሎ። እቲ ብሉጽ፣ ኣብ ጀርመን ሕጂ ብሉጽ ዝብሎ፣ ሕክምና ድዩ፣ ትምህርቲ ድዩ፣ ያ፣ ኩሉ ብነጻ እዩ ብሓጺሩ፣ you know፣ ክትምሃር እንድሕር ደሊኻ፣ ከማን ሓገዝ ብዙሕ ኣሎ ካብ መንግስቲ፣ ፋሚሊ እንድሕር ኮይንካ ብዙሕ ሓገዝ ኣሎ፣ ብዙሕ ግን ኣይንፈልጦን ኢና ኩሉ እቲ ሓገዝ ዝግብኣና። ያ፣ ካልእ ብሉጽ ዝብሎ ናይ ጀርመን፣ ያ፣ I don't know፣ እዚኢታት ብሉጽ ይብሎ። ንሲንግል ይኸብድ ጀርመን ይብል ኣነ። ንሲንግል እንድሕር ኮይንካ ዝያዳ ቀረጽ ኢኻ ትኸፍል። So it's፣ ንሲንግል ይኸብድ። ናይ ወረቐት እንድሕር ዘይብልካ ቀሊል ኣይኮነን። ይርዳኣኒ እዩ ናትኩም ከማን። ሕጂ ጀርመን ጽቡቕ እዩ፣ ጽቡቕ እዩ ክብለኩም ከለኹ፣ እዚ ከዓ ብጌጋ ከይትርድእዎ፣ you know። እዚኣ ከዓ ጀርመን እቲ ናቱ ብሉጽ ነጥብታት ከም ዘለዎ ግን ክንርስዖ የብልናን እዩ እየ ክብለኩም ዝደሊ። በርከ ኣይግብኦምን እዩ ከዓኒ። በርከ፣ by the way፣ ዊኪፔድያ ፈትሽዎ፣ ሓደ ሓውና እዩ ሰዲድለይ ካብዚኦም ኣሕዋተይ ኣብዚ ዘለዉ። ዝበዝሐ ዓዲ ኤርትራውያን ወይ ትግርኛ ተዛረብቲ ንበሎም፣ ኤርትራውያን ከም ዘይኮኑ ኩሉ ሰብ ይፈልጦም እዮም። ኩላቶም ዝበዝሐ ትግርኛ ተዛረብቲ ክንብሎም ይሓይሽ። እቲ ስታቲስቲክስ ኤርትራውያን እንድዩ ዝብል፣ ትግርኛ ተዛረብቲ ዘለዉ ኣብ ጀርመን እዮም ካብ ሙሉእ ኣውሮጳ። እዚ ከዓ ክነመስግኖ ይግብኣና ይብል ኣነ። ብርከ ንሳቶም እዮም ኣብ ሰላም ዓዲ ኣለና። ቅድሚ ኩሉ ከዓ ሰላም እዩ። ሰላምን ጥዕናን፣ ተረዲኹምኒ? ድሕሪኡ ከዓ ኩሉ ካልእ እዩ መጽእ ማለት እዩ። ተረዲኹምኒ? So እቲ ጽቡቕ ናቶም ከዓ ክንሪኦ ኣለና። እዚ ራሲዝም ዝበሃል ግን ኣብ ኩሉ ዓዲ ኣሎ። ኣብ ብሕልፊ እዚኦም ፖሊስ ድዩ ገለ ድዩ ኣብ ገሊኡ ትካላት ናይ መንግስቲ ድዩ ኣሎ፣ ኣሎ። እዚ ከዓ ይፈልጥዎ እዮም። ኣብ ከምኡ ከማን ንባዕሉ ንበይኑ ኣርእስቲ እንድዩ። ሶ የለን ማለት ኣይኮን፣ ግን ኩሉ ግዜ፣ ያ፣ ሱፐር። ርኢኻ? ብራቮ። ዋው። መን ኢኻ? መሓዛይ ዲኻ? ብራቮ። ያ፣ ኮክማን። ያ፣ ዓዊልኪ ግን ከምኡ ይትበሊ፣ በጃኺ፣ ሓፍተይ ማዕረይ። እሺ፣ እሺ። ትርእይዎ ኣለኹም? ካብ 2014 እየ ኣብዚ ዘለኹ፣ ግን ክንዚ ኣሽሓት ኣለኒ ትብል ኣላ ማለት እዩ። So it's good፣ ያ። እንቋዕ ሰለጠልኪ። So, okay፣ መወዳእታ እዚኣ ፕራይቨት ኣይትተርፍን እንድያ ኩሉ ግዜ። ፕራይቨት፣ ich kann das nicht mehr, I cannot do that። ኣሕዋተይ፣ እንታይ ኢና ክንገብር ንኽእል? እቲኦም ፕራይቨት፣ ፕራይቨት ትብሉ ከዓ ተረድኡኒ እባ በጃኹም። ኣብ ክንደይ ቪድዮ ኢለ ኣለኹ፣ ከቢድ እዩ ንዓይ። ንክንደይ ሰብ ኢለ እየ ዝራኸብ? ኣነ ከዓ ትኽብትኽ እየ ዝፈቱ። ሱቕ ኢለ ከማን እዚኣ እንዳረኣኹ ሱቕ ምባል ከማን ምስ ሓሸኒ፣ you know። ፕራይቨት ቅድሚ ሕጂ ከምኡታት ይገብር ነይረ። ብዝተፈላለየ ምኽንያታት፣ ብቑዕ ምኽንያታት ከዓ ዘይከውን ኣይኮነን። ኣብ ገሊኡ ቪድዮ ገሊኡ ገሊፀዮ ኣለኹ፣ ገሊኡ ከዓ እንድዒ ሱቕ ምባል ዶ ሓየሽ ኢኻ ትብል። ሶ፣ ፕራይቨት ክራኸበኩም ከቢድ እዩ። እቲ ቀንዲ ንዓይ ኣገዳሲ እንታይ እዩ? ቀዳማይ ነገር ኣነ ከዓ ቀንዲ ክብለኩም ዝደሊ ነቲ ሕብረተሰብ እየ ክሕግዝ ዝደሊ እምበር ንውልቂ ሰብ በብሓደ ክሕግዝ ከማን ብዙሕ ክስታይ የብለይን። ሶ ቀዳማይ ነገር it's not possible፣ ግዜ፣ ማንም ሰብ ከዓ ብነፃ ከምኡ ክገብረልካ ኣይክእልን እዩ። እስኻ ዘይትገብሮ ከዓ ካብ ካልእ ሰብ ኣይትፀበይ። ኦኬ? ኦኬ? ሕራይ፣ ፕሪቫት ግን ኣብዚ ብዙሕ ከምኡ ይትበለ ሓፍተይ ማዕረ፣ ከይጨዊኹ ከዓ ሓፍተይ ማዕረ ወይ ሓወይ ማዕረ ክንድዚ ኣሽሓት ኣለኒ። You have to be careful, you know፣ ኣብዚ እዋን እዚ። ግን ብጣዕሚ ተሓጒሰ። I'm very happy about that, you know። ብዙሕ ዕዳ ኣለኒ፣ ክንድዚ ዕዳ ኣለኒ ዝብሉኒ እንዲዮም ዝፅሕፉለይ sometimes ናባይ። ከምዚ ክትሰምዖ ከለኻ ከዓ ደስ ይብለካ። ግን ኣማኽርዮም ከዓ ከመይ ጌርኪ ከምዚ ተዓዊትኪ፣ ክንድዚ ገንዘብ ኣኪብኪ እንተትነግሪ ከዓ ፅቡቅ እዩ። ብርከ ከምኡ ጥራይና ከዓ ክንዓቢ ንኽእል። እንድሕር ገለ ኣሎ ንሕና ዘይንፈልጦ ከዓ ንገርና ወይ ነቲኦም ኣሕዋትና ማለት እዩ፣ you know። እንታይ እቲ ምስጢር ናትኪ ማለት ስኒ፣ it's good ነቲ ሰብ ከማን ከምኡ ኢልካ ክትማኽር። ኣነ ነቲ ሕብረተሰብ ሓበሬታ እየ ክህብ ዝደሊ እምበር በብሓደ ከምዚ ዝብለኩም ዘለኹ ከቢድ እዩ። እቲ ሰብና ከዓኒ ነናቱ ሽግር ኣለዎ። እዚኣ ከዓ ቀጻሊ ክብለኩም ኣለኒ። ዝተፈላለየ ኣርእስቲ እዩ ዝመጽኣኒ። እዚ ከማን ቀሊል ኣይኮነን። ኩሉ ኣርእስትታት 100 ካብ 100 ይፈልጦ እዩ ከዓ ኢለ ይፈልጥኒ፣ ግን እኹል ኣፍልጦ ብብዙሕ ኣርእስትታት ኣለኒ። ተመስገን ኣምላኽ። ብትምህርቲ ድዩ፣ ብስርሐይ ድዩ፣ ብምንባብ ድዩ፣ ብዝተፈላለየ መገዲ ኣነ ከዓ ይፈቱ እየ ኣፍልጦ ብሓፂሩ ይግደስ እየ ከዓ። እሱ እዩ እቲ ቀንዲ ምኽንያት ከዓ። ትምህርቲ ሃሊካ ከማን እኳ እቲኣ ናትካ ፊልድ ጥራይ ትፈልጣ ኣሎ። ኣነ ግን ካብ ቀደመ ኩሉ የገድሰኒ እዩ። እሺ፣ ሕጂ እስኻትኩም ከዓኒ ከምኡ ኪሪየስ ክትኮኑ እየ ዝደሊ። ክትሪኡ፣ ክተንብቡ፣ ክትፍትሹ፣ ነንሕድኩም ክትማኸሩ። ሕቶ ናይ ሓደ ሰብ እንድሕር ኣብቲ ናተይ ረኺብኩም ከዓ እስኻትኩም ክትምልሱሉ። ከምኡ ጌርና ክንዓቢ ንኽእል ኢና። እዚ በብሓደ ግን በጃኺ፣ በጃኺ ናተይ ፍልይቲ እያ ገለ ቢት ich kann nicht፣ ያ። ኣነ ከዓ ከምዚ ich kann፣ ኣነ ሕጂ ሱቕ ምባል ምስ ሓሸኒ። ንገሊኦም ሕጂ እዚ I don't know፣ ይምልሰሎም ከዓ ኣነ፣ you know፣ ኣይጥዕመንን እዩ ይብሎም። እቲ እዚ ኣይጥዕመንን ግን ድሮ it's not good, you know። So ከቢድ እዩ ንዓይ፣ I don't know። It's፣ ናይ ግድን ኣፍልጦ ናተይ ዝደሊ፣ ናይ ግድን፣ ከዓኒ ከምዚ ስፖርት ግሩፕ ንግበር ብገንዘብ ኢለኩም ይፈልጥ እየ። በብሓደ ሕቶኹም ምልስ፣ ኣይትደልይዎ ንሱ ከዓኒ። So everything is very difficult። So ዝገበርካስኒ ጌጋ እዩ በቃ ብሓፂሩ። So it's difficult። ስለዚ ይነግረኩም ጥራይ ዘለኹ ፕራይቨት ስለ ትፅሕፉ ንገሊኹ፣ ትፅሕፉ ዘለኹም ኢንስታግራም ኣለክ ዶ ገለ ዶ? ያ መዓት ኣሎ፣ ኢንስታግራም ኣሎ፣ ፌስቡክ ኣሎ፣ ገለ ኣሎ፣ ዋትስኣፕ ኣሎ፣ ሜሰንጀር ኣሎ። ግን እንታይ እሞ ይዓብስ? ክንደይ ሰዓታት ኢኻ ካብቲ ግዜኻ፣ ንሰብ፣ ብነፃ ክትህቦ ትኽእል? እስኻ ከምኡ ትገብር ዶ? እቲኦም ተሓቱ ዶ ከምኡ ትገብሩ? ንክንደይ ሰብ ክንደይ ሰዓት ኣብ መዓልቲ ብነፃ ትሰርሕሉ ወይ ተማኽሩ? ኣብ ሓቂ እስኪ ንዛረብ። ኣነ ከዓ ሓደ ሰብ እየ፣ ንስኻትኩም ከዓ ብዙሓት ኢኹም። እዚኣ ከዓ ኩሉ ግዜ እየ ዝብለኩም። I'm perfectly okay, yeah, ፅቡቅ ኣለኹ። So ሕጂ ንስኻ ዲኻ ንዓይ ክትሕግዘኒ ደሊኻ? እቲኦም ክትሕግዙኒ፣ ኣነ ክሕግዘኪ ደልየ፣ ብኸመይ እየ ደልየኪ ትብለኒ ኣለኻ። እዚኣ ከዓ ፅብቕቲ። Nein, it's not that I don't want. ኣነ ንዓኻ teach us altruism. Yes, እስኻ ከማን teach ከምኡ ግበረና ሓወይ ማዕረ። Nein, no, I want your help, sis. Okay, እስኻ nein, ንዓኻ ጥራይ እንድሕር ክትህብኒ ዘይደለኽስ ደሓን ኣይደሊን እየ ትብለኒ ኣለኻ። Nein, ክህበካ ኣይደሊን እየ ማለት ኣይኮነ፣ ኣይፈልጠካን እኳ ንዓኻ ማለትስኒ፣ ግን እስኻስኒ ሓደ ካብ ብዙሓት ኢኻ። ኩላትኩም ኣብዚ ታሕቲ ዘለኹም ከዓ ኩላትኩም ሓደ ኢኹም ትብፅሑኒ። ሓደ በቃ ወዲ ዲኹም ጓል፣ you know? So ስለዚ እንታይ እየ ክብለኩም ዝደሊ ኩሉ ግዜ፣ እስኻ ዘይትገብሮ ካብቲ ካልእ ሰብ ከዓ ኣይትፀበይ። በቃ it's very simple. እቲ ቀሊል simple rule እኳ እዩ ዘናባብረካ ከዓ ሓቂ ክብለኩም። እስኻ ሓገዝ ካባይ ምሽ ደሊኻ፣ እስኻ ኸ ንክንደይ ሰብ ከምኡ ክትገብረሎም ትኽእል? ነቲኦም ናትካ ፎሎዋ ዝመፀ ስኒ ክትምልስ ዶ ትኽእል? Yes, exactly. የቐኒየለይ ሓወይ። እዚ ተረዲእኒ፣ ይርዳእካ እየን። በብሓደ ክትራኸብና ኣይትኽእልን ኢኺ። Welcome. ኣኽ፣ ዝርዳእካ ሰብ ከዓ ክጥዕም። Follow back ክብለካ ኢና ዓኸስኒ። Follow back. You have requested to follow. Okay, I have requested follow back በለኒ ንስኻ ከማን። I like this followers. ከምዚኦም ፎሎዋ እየ ዝደልዩ ከዓ በቃ። ኣነ ዝድግፎም፣ ንሳቶም ዝድግፉኒ። የቐኒየለይ፣ ተረዲእኒ ኣሎ። በብሓደ ክትራኸብና ኣይትኽእልን ኢኺ ትብለኒ። በቃ ብደንቢ ተረዳዲእና ኣለና። ኩላትኩም ከምኡ እንተትኾኑለይ ከዓኒ ብጣዕሚ ደስ ይብል ማለት እዩ። ብርክ፣ thank you። ብጣዕሚ የመስግነካ። By the way፣ መወዳእታ ክብለኩም ዝደሊ ከዓኒ፣ ካብ ኩሉ ኣነ ብጣዕሚ የመስግነኩም እቲኦም ሼር ትብሉለይ ከዓ። ብጣዕሚ፣ እዚ ኩሉ ግዜ ሼር ኣይትብሉለይን ኢኹም። ውይ፣ እዚኣ ከዓ እቲ ሕጂ ሎምስኒ ቅድሚ ምእታወስ፣ ኣቲ ስምረት፣ እዚ ኩሉ sometimes ኣለዉ ገሊኦም ብጣዕሚ ኩሉ ግዜ ላይክ ዝህቡኒ። ቀጻሊ ይፈልጦም እየ ከዓ፣ already ይፈልጦም እየ፣ ይገርመኩም። እቲኦም ላይክ ዝህቡኒ፣ I already know them። ከምዚ በቃ ምሳይ ምሽ ኣለኩም ጎረቤተይ ገለ። I already እንድሕር ከማን ላይክ ዘይሃቡኒ ቀንዮም፣ "Hey, what about this guy? ጠፊኡ፣ ላይክ ኣይህበንን ኣሎ" ይብል። ኣይገርመኩምን? It's so funny. ሓደ ሕጂ ብኣሞይ ድሕሪ ክንደይ ርእየስ፣ ናቱ ቪድዮ ርእየስ፣ "ውይ፣ ደሓን ዲኻ? ጠፊእኻኒ" ኢለዮ። You know, because already ቀጻሊ ሓደ፣ ቀጻሊ ስኒ it's are the same people እቲኦም ላይክ ዝህቡ፣ ኮሜንት ዝጽሕፉ፣ ሼር ዝብሉ። So ነዚኦም ከዓኒ actually ብጣዕሚ የቐኒለይ ክብለኩም ይደሊ፣ because ኩሉ ግዜ የቐኒለይ ብዙሕ ግዜ ኢለኩም ኣይፈልጥን እየ። ግን ኣስተብሂልኩም ብዝያዳ ወዲ ሰብ ካባይ ጀሚርካ ምኽሳስ ንቐልጥፍ። ኣይገርመኩምን? እዚኣ really ሎምኑ እኮ እየ ከማን ትርድእኒ። ኩሉ ግዜ ሲቋየቖም እዚኦም ፎሎዋ ናተይ። እንታይ ኮይነ ግን? በርከ ክስታይ ከዓኒ፣ you know, because I expect a lot ከዓኒ ከይተረድኣኒ። ስለምንታይ እዮም ግን ሓደ መዓልቲ ስኒ ወይ ድማ፣ ኦ፣ ሼር ኢልካለይ ይብሎም እንደ እንድሕር ርኤ ኣስተብሂለ፣ ሪፖስት ገይርለይ፣ እንድሕር ኣስተብሂለሎም። Sometimes ኣይትሪኦን ኢኻ ወይ ምሽ ኣለካ፣ እንድሕር ኣብቲ ዝረኣኽዎ የቐኒለይ ገለ ይብሎም እንደ ሽዑ ሽዑ ግን ብጠቕላላ ኣለዉ ኸ ኣብዚ ሕጂ ንኣብነት ኣብ ዩቲዩብ ይሪኦ እንደ ሼር ዝበለለይ ሰብ ኣብኡ ከሎ እቲ ስታቲስቲክ የርእየኒ እዩ። ኣነ ሼር ምባል ሓዲገ እንደ ረብሪበ መጀመርያ ኤቭሪ ደይ ይገብሮ ነይረ። ሕጂ ግን እቲ ዝፈልጦ ይፈልጦ እዩ፣ ዘይፈልጦ ከዓ ቀሲሉ ይርክበሉ እየ ዝብል። ብርከሱ ከማን ግዜ ይቐትለልካ። ኢሞ ዶ፣ ፌስቡክ ዶ፣ ኡፍ፣ ይገርመኩም እዩ። እሱ ንባዕሉ ስኒ ንዓይ ክንደይ ስራሕ ምሰግደልኩምለይ ነርኩም፣ ክንደይ ስራሕ ምሰግደልኩምለይ። ንስኻትኩም ግን፣ ዋይ፣ ሕጂ ከዓ ክኸሰኩም እየ። ክስ ኣይደልን እየ ድሕሪ ሕጂ። በቃ፣ ኦስታን እንዲ ከዓ፣ እንታይ እዩ፣ ዓርቢ ስቕለት ድዩ ዝበሃል? ካብ ፍራይታግ፣ ሆይተ፣ ካብ ፍራይታግ። ሕጂ፣ ብዝከኣል መጠን ሓደ ክስ ኣይደልን እየ። ግን ich hab gemerkt፣ ንነብሰይ ከማን ክነቕፋ ኣለኒ ሕጂ። Tatsächlich፣ እቲ ከክፉኡ ጥራይ እየ ዝዝክር ዝያዳ። ኣይገርመኩምን? እዚ ንባዕለይ ስኒ ሰንቢደ። ዋ፣ እቲ ሼር ዝበሉለይስ ሕልፍ እየ ዝብሎም ጥራይ የቐኒየለይ ኢለ። እቲ ካልእ ግን ገለ ዘሕርቐኒ ከዓ 10 ግዜ ከም ማስቲካ ይደግመልኩም። እዚ ከምዚ ዶ፣ እዚኣ ከምዚ ዶ፣ ከምዚ ኣሕሪቕኩምኒ ዶ፣ እዚኣ ከምዚ ትሪኡኒ ዘለኹም ከዓ ትግርኛ፣ እዞ ትግርኛ እየ ዝዛረብ እምበር ባህሪ ናይ ትግርኛ የብለይን ወይ ባህሪ ከምቲ ዝግቡእ ናይ ዓድና የብለይን። ተረዲኦምኒ? I'm different, you know? Different ዝገብረኒ ከዓ ኣነ ስለ ኣብኡ ዘይዓበኹ ወይ, you know? So, ኣነ እንታይ ክብለኩም ዝደሊ፣ ብጣዕሚ የቐንየለይ። ይሪኦ እየ፣ ይሕጎስ እየ ከዓኒ፣ ተሓጒሰ ኣለኹ። ግን ክስታይ ይገብረኩም እየ፣ ኣየመስገንኩኹምን ክሳብ ሕጂ። So ኣነ እንታይ ይደሊ፣ እቲኦም ሼር ዝበልኩምለይ ከዓ ብእውነት፣ ኣነ ehrlich gesagt ብፍሉይ ክስታይ ኣዘዞ ከም እንድዒ ኣነ እንታይ ኣለኒ ከዓ ባህሪ ሰብ ዝገበረለይ ክመልሰሉ ይደሊ፣ ክገብረሉ ይደሊ, you know? So እቲኦም ሼር ኣብ ዩቱብ ዝበልኩምለይ ከዓኒ ሼር ኢለልክ እንድሕር ኢልኩም ጽሑፍኩምለይ፣ I hope መዓልቲ ኣለዎ ከዓኒ ዝኾነ ሕቶ ናትኩም ከዓ ሼር፣ ብርኪ ኣብ ዩቱብ ክሪኦ ይክእልኒ መን እዩ ሼር ኢለለይ፣ ሼር ከም ዝተበለለይ ግን ሪኤዮ ኣለኹ። So what we can do፣ ሼር እንድሕር ኢልካለይ ኣብኡ ትጽሕፈለይ፣ እዚኣ ሼር ኢለያ ኣለኹ እንተደሊኻ ማለት እዩ። ኩሉ ብናጽነት እንድዩ፣ ዴሞክራሲ እንዲና ዘለና ኣሕዋተይ፣ ወላ ሓደ ከም ሓሳብ እዩ። እንድሕር ተቐቢልኩሞ ጽቡቕ፣ እንድሕር ዘይተቐበልኩሞ it's okay። ሽዑ ሕቶ ከዓኒ ምስኡን ሕቶ እንድሕር ኣለካ፣ ብርክቲኦም ሼር ስፖርት ትገብሩ ንኸማን ናትኩም ብዝኾነት ክመልሰልካ ይደሊ። ከምዚኣ ሕጂ ነዚ ሓውና ካብ ስዊድን ዝሓተተኒ ነዋሕ ቪድዮ ዝስራሕ ኩሉ ካልእ ቶፒክ ከዓ ትወስኽ ኩላ ንኸዓኹም ከዓኒ ዝኾነ ሕቶ እንድሕር ኣለካ ዓቕመይ እንድሕር ኮይኑ ክምልሰልካ ደስ ይብለኒ። እቲ ስፖርት ዝገብረኒ ብሕጂ ኸማን ሓሳባት ኣለኒ ንኹላትና ክጠቕመና ዝኽእል ዝኸውን ወይ ንገሌና ንኹላትኩም እኳ ካበይ ከርክበልኩም፣ ግን ንገሊኦም እቲኦም ኣድላይ ኮይንዎም ዘሎ እቲ ጉዳያት ኣነ ሓሲበዮ ዘለኹ ከም ሓሳብ ክገብሮ ይደሊ ማለት እዩ። ያ፣ I don't know፣ እንድዒ ብዙሕ ሓሳብ እንድዩ ዘለኒ፣ ግን ሓቂ ሓይሽ ከቢድ እዩ። እቲ ሕብረተሰብና የፍርሓኒ እዩ። ብርከ ዝሓሰብካዮ ከዓ ዝተሓስቦ ካሊኡ፣ ዝጸንሓካ ካሊኡ። You know፣ ቅድሚ ሕጂ ከም ንኣብነት እየ። እዚ ኸማን ክሲ ይኮነን። ድሕሪ ሕጂ ኣይከሰኩም እየ። በቃ፣ I will try። ብኣሞይ ሓደ ኸ ኣባ፣ ስለምንታይ ኸ የቐኒለይ ኸዓኒ፣ ክሲ ኣይተብዝሕልና ኢሉ ሓደ ጽሒፍለይ። ኣነ ኸዓ ዝጸሓፍኩምለይ ዘንበብክዎ ብሕልፊ ይሓስበሉ እየ፣ you know? So፣ ግን፣ ኣይከሰስኩን ነይረ ሽዑ ኸማን ሓቂ ሓይሽ፣ ያ። Ja, genau. Ich spreche immer aus dem Bauch heraus. እንታይ እዩ ዝብለኒ ዘሎ? ኣብ ልብኺ ዘሎ ኢኺ ትዛረቢ። ወይ፣ ብጀርመን ከዓ ካብ ከብድኺ ክትዛረቢ ይብለኒ ኣሎ ማለት እዩ። Du sprichst aus dem Bauch heraus. Aus dem Bauch ማለት ከዓ ካብ ከብድኺ፣ ኣብ ከብድኺ ዘሎ ኢኺ ተውፅኢ። ብትግርኛ ከማን ከምኡ ይበሃል እዩ፣ ወይ ኣብ ልብኺ ዘሎ። ኦዳ እንታይ ከዓ ይበሃል? እቲኦም ጀርመን ዘለኹም፣ dein Herz liegt auf der Zunge. Ja, dein Herz liegt auf der Zunge. ኣብ ልብኺ ዘሎስ ኣብ መልሓስኪ ኣሎ ይበሃል ከዓ ብጀርመን፣ ካልአይቲ ኣዘራርባ ማለት እዩ። ኣብ ልብኺ ዘሎስኒ ተውፅዮ ማለት እዩ። ሓቂ እዩ ከዓ። ከምኡ ባህሪ ኣለኒ ንዓይ። ሓንሳ ሓንሳ ፅቡቕ እዩ፣ ሓንሳ ሓንሳ ግን ከዓ ጎዳኢ እዩ፣ ይገርመኩም። ሓንሳ ሓንሳ እቲ ዝጎድኣካ ልክዕ ናይ ልብኻ ክፈልጦ ከማን ኣድላይ ኣይኮነን። ከማን ይጎድኣካ። እዚኢታት ከዓ ጠፊእኒ ኣይኮነን። ኩሉ ማለት እቲ ብሳይኮሎጂ፣ ንሰብ፣ ሳይለንስ ንባዕሉ ዓብ መልእኽቲ ኣለዎ። ሱቕ ምባል ሓንሳ ሓንሳ ከዓ ይኸብር ካብ ዘረባ። ሓቀይ እዚኢታት ጠፊእኒ ኣይኮነን። ባህሪ ናትካ ግን ንናትካ ባህሪ ኣለዎ። ኣነ ከዓኒ እንታይ ናተይ ባህሪ ከዓ እቲ ዝርብሸኒ ክዛረበሉ ባህሪ ኣለኒ። ግን እቲ ደስ ዝብለኒ ባህሪ ከዓ እዩ ሓቂ ሓይሽ። ብርከ እቲ ካልእ ሰብ ከዓ ከምኡ እንተኮይኑ ይሕሸኒ ንዓይ። ካብ ሱቕ ኢሉ ከም ዘይተጎድአ ወይ ከም ተሰምዖ ሱቕ ዝብል ብኡ ገይሩ ከዓ ኮርነፍነፍ ኢሉ እዩ ዝጠፍኣካ። እቲኣ ዘላቶ ክነግረኒ ይሕሸኒ። ሽዑ ትረዳዳእ ከዓ። ወይ ትረዳዳእ ወይ ነናትካ መገዲ ትሕዝ። እዚኣ እያ ፅፍፍትን፣ ሲምፕል፣ መገዲ ዝረኽባ። ኣብ ፕራይቨት ድዩ ኣብ ዝኾነ፣ you know? So፣ ሕጂ ብሓፂሩ የቐኒለይ ክብለኩም ይደሊ። ድሓን ሕጂ ንዕፀዋ እሞ ነዚኣ ቪድዮ፣ ካልአይቲ ኣገዳሲት ኣርእስቲ እንድያ ነይራትኒ። ብዚኣ ፎካስ ኣርእስቲ እንድየ ጀሚረ ዋርም ኣፕ ክገብር፣ ከምዚ ኣብ ስፖርት ድሕሪ ነዊሕ ላይፍ ስለ ዝኣቱ ዘለኹ ከዓ፣ ያ ጠፊእኒ ቀኒሎ ዋርም ኣፕ ክገብር፣ ከምዚ ኤቭሪ ዴይ ኣይኮንኩን። So፣ ሕጂ እዚ ዋርም ኣፕ እዩ ነይሩ፣ ግን ዋርም ኣፕ ሰዓታት ገይረ። So, I don't know whether I ይኽእል ድየ መሊሰ ክኣቱ oder nicht, I don't know። ክሪኤ እቲ ናተይ mood and energy level, maybe I will go out first. ክሪኤ እቲ ኩነታት ማለት እዩ። እስኻትኩም ከዓ ከመይ ኣለኹም? I don't know፣ ክኣቱ ዶ ክተርፍ ዶ? በስ ኮርነፍነፍ ኢሉ። እወ ኮርነፍነፍ ሓቂ ኸ ኣፊ ሓወያ። ያ፣ እዚኣ ከዓ ክፍእቲ ጠባይ። ኣነ እዚኣ ዝጸልኣ ጠባይ። ምስ ዝኾነ ሓውኻ ድዩ፣ ዓርክኻ ድዩ፣ መሓዛኻ ድዩ፣ ክትረዳዳእ ኣለካ። ኣነ ከዓ ከምኡ ይፈቱ። ትኽ ኢለ፣ ትኽ ብትኽ ክዛረቦ ሕሸኒ፣ ሽዑ ትረዳዳእ ድሕሪኡ። ካብ ሱቕ ኢልካ፣ ምሻለኩም፣ I don't know፣ ከምኡ ብዙሕ ግዜ የጋጥመንካ። እዚ ግን ንዓኻ ጽቡቕ ኣይኮነን ይስማዕኒ። It's not healthy for yourself. ነቲ ሰብ ከማን ጽቡቕ ኣይኮነን። ነቲ መጻኢ ከዓ ጽቡቕ ኣይኮነን። ጽቡቕ ዝነበረ ኣብ መንጎኻ ክልቴኻ ከዓ ዝኸፍአ፣ you know፣ ደስ ኣይብልኒ ብሓጺሩ። ክትዛረብ ስኒ ኣገዳሲ እዩ። ወይ ክትተሓታተት ከዓኒ እንታይ እዩ እቲ ጉዳይ? You know፣ ሕጂ እቲ ገሊኡ ሰብ፣ ከምዚ ኮሪ እንድሕር ኣሎ፣ ብሳይለንስ ትሪትመንት፣ ሳይለንስ ትሪትመንት ትፈልጥዎ ትኾኑ ካብ ሳይኮሎጂ፣ ሱቕ እንድሕሪ፣ ብሱቕ ምባል ክቐጽዓካ ይፍትን። ኣነ ግን ኣይድግፎን እየ፣ ክትዛረብ ኣለካ ባህሊት እየ። ኦኬ፣ ኣሕዋተይ። ውይ፣ መቸም ሕጂ ነዊሕ እንደ ገይረ፣ ኣነ ከዓኒ ከምዚአን ፕሮፌሽናል፣ ጀማሪት እየ ዘለኹ ገና፣ ክንደይ ዓመት እየ ገይረ፣ ግን፣ ድሕሪ ክንደይ ስለ ዝኣቱ፣ እስከ ንመን? ውይ፣ ኣፊ፣ ኣኽ፣ ኣፊ፣ ውይ፣ ሕጂ ኣፊ ሓወይ፣ ክስታይ፣ ውይ፣ ክወፅእ። I'm tired already. ድሓር ዶ እሞ ክንኣቱ? ኣፊ ሓወይ። ወይ ድማ ሓንሳብ ሰላም ክብለካ እየ እምበር፣ ኣፊ ሓፀር፣ እሺ? ኩላቶም እንዲዮም ዝፈትውኻ፣ ሰሓብዮ ኸ ኣይብሉን። ኢኻ መፂኻ ኣብዚ ሕራይ፣ ሰላም፣ ሰላም ብረኽተይ። ብሓቂ እቲ ግልፅነት ክደስ ኢልኒ። ሰብ ተዘይተዛሪቡ ይፅለል እዩ። ተዘይተዛሪቡ ሕጂ ኣብ ሓንጎል ደቂ ሰባት ይፈላለዩ እዮም። ገለ ቦታት ሕጂ ዓቃላት ሱቕ ዝብሉ እሞኒ ምሒር ለባማት በቃ ዝመፀ ዓቒሮም ዝፀንሑ ኣብ ውሽጦም ስለ ዘይፍለጥ ገለ ነገር ትንኩን ሰብሎም ኮይዶም ዝሕነቑ ሰብኡት ኣለዉ። ክድ ኢሎም ገመድ ሒዞም ጠልጠል ኢሎም ዝሕነቑ ኣለዉ። እዚ ዘይምዝራብ እዩ። ሰላም ኣይረሳዕኩን መጀመርያ። ሕጂ፣ እቲ ሓቂ ሰብ ክዛረብ ኣለዎ። ዋላ እዞም ሕጂ ሳይኮሎጂ ናይዞም ዓዲ እንታይ ዝተረኣየካ ተዛረቦ ድርጓሓዮ። ቪክቲም ዝተረኣየ ዝዛረቡ እዮም ዝብሉ። በቃ ድርጓሓዮ እዮም ዝብሉኻ። ሕጂ ኣብ ርእስኻ ዘሎ ዓቕሊ ጽቢብልካ ዘሎ ኣየጨንቐካን እዩ፣ ኣይትጽለልን ኢኻ። ዝኾነ ነገር ሕጂ ኣነ ትርእይኒ ኣለኺ። ብቕንዕና ክነግረኪ። Yes. 10 ዓመት ኣብዚ ኤውሮጳ ወረቐት የብለይ። ካብ ንዓይ ግን ነዚ ህዝቢ ጸሊለዮ ኣለኹ። በቃ ይዛረብ ኣለኹ፣ ድላይ ይዛረብ። በቃ ተሓግዝ ኒዕያ፣ ድላይ ይብል። እወ፣ ኣይ፣ ወረቐት የብልካን ድዩ ክሳብ ሎሚ ኣፊ? እወ፣ የብለይ። የብልካን ድዩ? ሕጂ የብለይ። ናይ ጣልያን ነይሩ፣ ናይ ጣልያን ምስል ዓፍላው ኮይኑ። ሕጂ ጽቡቕ ኢኺ፣ ኣነ ሓንሳብ ሞኒ፣ ጽናሕ ሞ ሶሉሽን ክንደሊ። No problems. Please, solution. ከመይ ገይሩ ወረቐት ዘይብልካ ሓወይ? ናይ ጣልያን ወረቐት ኣለኒ። እዚ ናይ ጣልያን ኣዛይለም ኣፕሊኬሽን ቲቴሮ ዲ ቪጃጆ፣ ፐርሚሲን ሶጆርኖ፣ ፐርሚሲን ፐርሚት ዝበሃል እዚ ረሲደንስ ኣለኒ ናይ 10 ዓመት። ሕጂ ንሱ እዩ ኣኽሊእኒ ንዓይ ኣብዚ ዓዲ። ጣልያን ኪድ እንታይ ይብሉ። ጸገም ኣሎ ኣፊ? Just a second, please. እዚኣ ክረዳዳእ ይደሊ። እዚ ስለምንታይ ሞ ናይ ጥልያን? ኣነ ኸዓ ናይ ጀርመን ክሰደልካ ሓሲበ ነይረ። Let me know. ናይ ጥልያን እሞ ብሉጽ እንድዩ። እወ፣ ኣይኮነን። ኣይደለኹዎም ክሪኦም ኣይደለኹን። ኣነ እቶም ዓዲ ባርነት ስሌቭ ገይሮምልና ኢልና ኢና ጠሪዕና ኣብዛ ዓዲ። ኦልሬዲ እቶም ወረቐቶም ሓቢኦም ዝሃቡ፣ ተቐቢሎሞም። ንዓይ ግን ዳይሬክትሊ ወረቐተይ ኩሉ ሂበዮም። ሕጂ፣ ኣሃ። እቲ ቅርሕንቲ ስለ ዘለኒ ናይ ጣልያን፣ ምኽንያቱ ስሌቭ ዘይፍቀድ ወረቐት ሂቦምኻ ብጸሊም እንዳስርሑ 6 ዓመት ክበልዑኻ ግቡእ ኣይኮነን። ብፍላይ ከዓ ብኣይዛለም ኣፕሊኬሽን ሓዲድካ። ሕጂ ሶሉሽን ነዚ ንምድላይ ብዙሕ ሕስያታት ወሪድኒ፣ ግን ሕጂ ደሓን ደረጃ እዩ ዘሎ። ጽቡቕ ደረጃ እዩ ዘሎ። ሕጂ ናይ መወዳእታ ዓንቀሮ በጺሑ ኣሎ። ወይ በዚ ናይዛ ዓዲ፣ ምኽትል፣ ኮሚኒቲ ገዚኦም፣ ብሕጊ ናይ ጣልያን ክገዝኡኒ ወይ ድማኒ ክወስዱኒ ወይ ድማኒ ጣልያን ዝገበረቶ ግህሰት ሰብኣዊ መሰል ኣባይ፣ ክረአ። ሕጂ ደሓን ንሱ ናይ ሕጊ እዩ። ወይ ኣታ ኣፊ ሓወይ፣ ይፍቀደለይ ድዩ ገለ ክብለካ ኣብዚ ወይ ኣብቲ ኣርእስትና ክንምለስ? እኮ፣ እወ፣ በቃ ወዲኣ ኣነ እውን፣ እታ ኮርነፍነፍ፣ ካብ ኮርነፍነፍ እንዳበልኩ እንተኸዱ ሲ ተዛረቡ። ጽቡቕ እያ፣ ወይ ተዛረባ። ሲልካ ዝሓዝካ ዘይብልካ ኮርነፍነፍ፣ ኮርነፍነፍ ግን ጽቡቕ ኣይኮነን። ድሓር ከኣ እዚ፣ ጓል ግሩማት ኢኺ። ሲቤት ዶ ይርኢ ኣለኹ ሓቀይ በዚ ውሽጢ ውሽጢ? ሰለይ ኣይትበልኒ በል። እዋ፣ እዚ ኩሉ እንዳሓሰብኩ ዳ እንታይ ትጽበይ ሓወይ እዎ፣ እዋ፣ ወረጃ እኮ ትስይብ። ወራዙት እየን እኳ፣ ወረጃ እኳ ትስይብ። ሲቤት እኳ ናይ ወራዙት እዩ። ኖርማል እንታይ ኣለዎ ሓወይ መዓረይ? ያ ኖርማል እዩ። ኣነ ሕብሪ እወ ኣይኮነን። ወረጃ ሰብ ይስይብ። ፅንሒ ፅንሒ ክነግረኪ። ርጉም ሰብ ይበርሕ፣ ወረጃ ሰብ ከዓ ይስይብ። እንታይ ትፅበይ ካባይ? ያ እሱ ንባዕሉ እኳ፣ እሱ ንባዕሉ ክንደይ ክስታይ ኣለዎ ዘይትፈልጥዎ። ያ ንሕና ንፍንፍኖ። ኣራይ ደኺምኪ ኣለኺ ብርኽቲ ሓፍተይ፣ የቐንየለይ፣ ክብረት ይሃብኪ። እወ ጀጋኑ ቀፅልዮ፣ ትምህርትኺ ኩሉ ሻዕ ይከታተሎ እየ። ፅቡቕ መሃሪ፣ ፅቡቕ እዩ እቲ ናይ ሳይኮሎጂ መገዲ። እቲ ኣሕዋትና ቪክቲም ዝኾኑ ዝተረኣዮም ይዛረቡ። ዓቐኑ ዝሓለወ ክኸውን ኣለዎ ዘረባታት፣ ክዛረብ ኣለዎ፣ ሰብ ክዛረብ ኣለዎ። ምኽንያቱ ትሕነቑ፣ ኣንስትኹም ትቐትሉ። ኣፍቲ ሓወይ፣ ቀዳማይ ነገር ድሕሪ ነዊሕ እንዲና ንራኸብ ዘለና። ሰላም ኣይበልኩኻን። ኣነ ኸማን ሽፍኻዮም ደስ ይብለኒ። Ik ben gelukkig እቲ ዝበሃል ብቋንቋኹም፣ ኣብ ቤልጅየም ዲኻ ዘለኻ? ኣብዚ ምህላውካ፣ ድሕሪ ክንደይና ንራኸብ ዘለና ድሕሪ ትፈሊጥ ዘኪርካዮ። እዚ ናይ ወረቐት ግን ሓቂ ሓይሽ ተስፋ ይገብር። ቀደም ከምኡ ክትብል ሰሚዐካ እንደ ኣጋጣሚ በዚ ክስታይ፣ wie heißt das? ኣብዚ ናትካ ላይፍ ቀደም ሰሚዐ ኣለኹ። እወ ይፈልጥ። ሓደ ግዜ እዚ ምስ ሓገዝካዮም ፅንሕሞኒ እንታይ ኢልኪ ነይርኪ መሲልኪ? ምስ ሓገዝካዮም ሲ ይጠፍኡኻ። ከምዚ ድዩ ናይ ሓበሻና? ሓጊዝካዮ ሰብ ብፅቡቕ ይርእየካ፣ ብፅቡቕ የብለካ እምበር ኢልኪ እኮ ሓደ ግዜ ፅቡቕ ኣስተምህሮ ሂብኪ። ካልኣይ ነገር ሕጂ እቲ ናትኪ ክስታይ ስለ ዘይመፅእ ዘለኹ እምበር ኣነ ዝፈትወን ደቂ ኣንስትዮ ብሓቂ ኣትየ ዘዕልለን ይዘራረብ ከኣመይ። ሓደ ካልኣይ ነገር ናትኪ ፅቡቕ እንታይ ኣሎ መሲልኪ? እቲ ዳይሬክትሊ ፅቡቕ ዘረባ ከምኡ እዩ በቃ። እቲ ኣዘራርባ ናይ ኣቦታትና ሲ ካብ ኮርነፍነፍ እንዳበልካ ትኸይሲ እቲ ዝበደልካስ ብቕንዕና ንገር በቃ። ከምዚ ከምዚ በዲልካኒ። ኣንስቶም ዝሓርዱ። ኣነ ከም ካልእ ዘይክእል ኣይክእልኒ። ኣነ ከዓ ሱቕ ክብል ምሽ ይፍትን። ወይ ሎም መዓልቲ እዚኣ ላይፍ ክኣቱ ከለኹ እዚኣን እዚኣን ኣይብልን የብል ኣብኣ ከለኹ ኣብኣ በቃ መሻለካ ich kann nicht ኣይክእል መሻለካ ከምዚ ኣብ ልበይ ዘሎ ክሕዝ ብዙሕ እወ ኣይክእልን። ደሓን እቲ ሕብረተሰብና ሕማቕ እንዳገበረ ከሎ ሓግዝኦም። እቲ ኣምላኽ ካብ ዓስቢ ካብ ኣምላኽ እዩ ጉዳይ ነገር። ዕድመ ኣሎ፣ ካልእ ኣሎ፣ ካልእ ኣሎ፣ ፅቡቕ ምርኣይ ኣሎ። ኣምላኽ ዘጣጥሓልካ ንኩሉ ነገር ጥዕናኻ ፅቡቕ ንክትከውን ሰባት ምሕጋዝ ፅቡቕ እዩ። ሰብ ክገብረለይ ወይ ከዓ ክነደኒ ዘይኮንካ ናይ ብቕንዕና ሰብ ምሕጋዝ ናይ እግዚኣብሔር ፈጥር እዩ። ሓደ ክልተ ሃብቲ ኣለዋ። ሓንቲ ስማዕ እንዶ፣ እዚ እኳ ጉቦ ናይ ኩላትና እዩ። እዚ ከዓ ንዓይ ይርድኣኒ እዩ፣ ናይ ኩላትና እዩ። ተረዲእካኒ? ዝኾነ ነፍሲ ወከፍ ሰብ ሓበሬታ ወይ ክእለት ወይ ገለ ዘለዎ ካባኻ ጀሚርካ ኩላትና ዝንኣስ ይዕበይ፣ ከምኡ እንተኮይንና ጥራይ ከዓ ኢና ንዕወት። እዎ ከምኡ በቃ ግልፅነት። ሓዳር ሲህልወኪ ዶ ኾነ? ሓዳር ኣለኪ ዶ? እቲ ሓዳር ሲህልወኪ ዶ ኾነ ይኸውን? ኣታ ኣፊ ሓወይ ኣብቲ ጉዳይና ሞ ነእቶ ፅናሕ ሞ ክስታይ ሽሕን ሚእትን ኣርእስቲ እንዳኸፈትና ግብሪ ግዲ። ሕራይ ሕራይ በል ንኺድ ሕራይ። ፅናሕ እንዶ ክንደይ ኣርእስቲ ኣብዚአን ቁሩብ ደቃይቕ ሕጂ ክንደይ ክስታይ ጌርና ኣለና ፕሮቶኮል ሓሊፍና። 300 ህዝቢ መፂኡ ረእዮ። እዋይ እስኻ ደኣ ገዛ ንህቢ ንህቢ ፅንሒ እሞ ክነግረኪ። ንህቢ ምስ ነፈረ ፅንሒ ክነግረኪ። ሽም ንህቢ ኣሎ፣ ሓደ ስም ኣሎ። ንሱ ብዛ ዓለባ እዮም ዝዓልቡ። ኣብዛ ዓለባ ኣብ ዝኸዳ እዮም ዝኣትዉ። ስለዚ እንዴ ጌርካሎም መዓር ዲኻ ክስታይ ጌርካሎም ከምዚኦም ንህቢ ደድሕሪ መዓር ዝኾኑ? እወ ፍቱው እየ ገፀይ። ዋላ ይጥረፎ ህዝቢ ዋላ የዋርዶ እቲ ሓቂ ስለ ዝነግሮ ኩሉ ደድሕረ እዩ ዝኸይድ ኩሉ። እንታይ ከመይ እዩ ግን ናትካ እንታይ እዩ ቫሩ? ተፈታዊ እየ ክገርመኪ። ሓደ ካብቲ ተፈታዊ መግበሪየይ ሲ ኣብ ሓመልማሎ ይመሃር ነይረ፣ ኣብ ምህራም ጭራ፣ ኣስመራ ይመሃር ነይረ፣ ነፋሲት ይመሃር ነይረ። ዝፀልኣኒ ተምሃራይ ኣይነበረን። ኣፌ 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 በቃ ኣይደነው እንደ ባህርያት እዩ፣ ፀጋ እዩ። ዋላ በቲ ዝዓበኹሉ ዓዲ እውን ሓደ ናብ ሰብ ኣይሕወስን እየ። ክሕወስ ከሎ ከዓ መስሓቂ በቃ ሰብ ኪርኪር እየ ዘብሎ። ስለ ናብ ሰብ ብዙሕ ኣይሕወስን እየ። ክሕወስ ከለኹ ግን ስኒ ክድን ኢነ ካዕ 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 ዘብሎም ተብዛ ሕጂ ብኸምኡ ይፈትውኒ። በቃ ሓደ ምስኪን እየ ከዓ ካብ ኣቦይ ሓደ ካብ ኣደይ ሓደ ሲ ምስኪን እንድየ። እታ ኣምላኽ ርእለይ፣ እታ ኣምላኽ ርእለይ። ናይ ኣቦ ኩላቶም ኢኻ መስለኒ ንገሊኦም። እወ ሕጂ ሲ እንዲ ኣይፀላእኩኹን ኣነ ሲቤት እዚ ሲቤት ደስ ኢልኒ ስጋ ሃይለ ኣይፀላእኩኹን ኣነስ እንደ ሰብኣይ እንተዘይብልክስ። ኣቤት ቫትማ። እቲ ስቤትክስ ደስ ኢልኒ ስቤትኪ ስቤት ዘለዎ ኣሲ ደስ ይብለኒ። እዚኣ ኢንተርኔት ናትካ ክስታይ ትኸውን ኣላ ከም ገለ ከረሮ ትብል ኣላ። ኣየዲ። ኣበይ ዲኻ ዘለኻ ሓወይ? ኣነ ኣበይ ኣለኻ? ኣበይ ዓዲ? በልጅም ኣለኹ። ምሽ ነግረኪ ሓደ ግዜ በልጅም ኣብዚ ጀርመን ኣብዚ ጥቓ ዘለኹ ምሽ ኢልክኒ። እወ ኢንተርኔት ናትካ ግን ገለ ኮይኑ ኣሎ። እንታይ እዩ? ዓዲ እንግሊዝ ዘለኻ መሲልና ንኸዓ። ኖ፣ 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 ኖ። ኣብ በልጂም እየ ዘለኹ፣ በልጂም። ኦኬ፣ ኦኬ፣ ኦኬ። በልጂም ክፈትዋ መዓት እየ ክገርመኪ። በልጂም ብጣዕሚ እየ ዝፈትዋ። ድሓር ከዓ ዋላ ሕልኽልኽ ኢላ ከዓ በቃ ምፃእ ከዓ ኣብዮም ካብዛ ዓዲ። ኣቤት? ካብዛ ዓዲ ምፃእ ኣብዮም በቃ ንሶም ውፃልና ይብሉኒ፣ ኣይወፅን የብሎም። ፅቡቅ ኣለኹ በቃ ኣብዛ ዓዲ ግርማ ኣለኹ። ኣባ ትፈትዋ ኢኻ? ናይ ብሓቂ ትፈትዋ? ትፈትዋ ናይ ብሓቂ በልጅም? ኣነ ፅቡቅ ገይረ ይፈልጣ። ኣበይ ናይ ልክዕ፣ ልክዕ በልጅም ዓድታ ተወሊደላ ዝዓበኹ ዓዲ ኮይና እያ ትረኣየኒ። ብፍላይ እዛ ዘለኹ ዓዲ ክገርመኪ ሲ ማለት እዩ። ወይ ኣዩ፣ ኣበይ ኣለኻ? ኣበይ ኣለኻ? ኣበይ ናይ ዓዲ? ፍራሜሪ፣ ፍራሜሪ ዝበሃል ሞስ ዝበሃል ኣሎ ጥቕኡ ዓብዪ ከተማ። ሞስ፣ ኦኬ። It's ፍላምስ ካንትሪ ምሽ? ፍላምስ ኢኹም። ዳች ኢኹም ትዛረቡ፣ ሓቂ? እወ፣ በዓል ሻክለዋ ትፈልጥዮ ዶ? ሻክለዋ ዓበይቲ ከተማታት፣ ሻክለዋ፣ ሙሪ። ሻክለዋ ዝበሃል ትፈልጥዮ ዶ? Wie? Sag nochmal. ሻክለዋ፣ ሻክለዋ። ሻክለዋ። ሻክለዋ፣ ሻክለዋ። እወ። ሻክለዋ፣ nicht ሻክለዋ። እወ፣ ትግርኛ ጌርካዮ፣ ቀይርካዮ። ሻክለዋ። እወ፣ ደሓን ኣብኡ ኣለኹ። ኣብቲ ጥቕኡ፣ ካብኡ ሲ ዳርጋ ናይ ሰዓት። ኦኬ፣ ኦኬ። ጽቡቅ፣ ጽቡቅ። እንታይ ድየ ክብለካ ዝደሊ? መሊስና እቲኣ ናይ ወረቐትካ ዶ ክንውድኣ፣ ክንዓጽዋ፣ ክንኣስራ? እቲኣ ናይ ወረቐትካ? እወ፣ ግን ደሓን እያ። ኣብ ደሓን ኩነታት ስለ ዘላ፣ እታ ወረቐት ሕጂ ጠልጠል እንድያ ትብል ዘላ። ኣብ መወዳእታ እቲ ጀነራል ናይ ስጅራ ወይ ከዓ ናይ ኣዛይለም ኣፕሊኬሽን ናይ ሆላንድ፣ ንሱ ግብረ መልሲ ሂቡ ኣሎ። ብቐጥታ ኣብ ጣልያን ዝረኸቦ ግፍዒ ብቐጥታ ብሓቃዊ ሰነድ ይምፃእ። ካልኣይ ከኣመይ ኣብዛ ሕጂ እዚኣ ግዜ ዘሎ ኣብ ጣልያን ዘሎ ኣቀባብላ ናይ ኣዛይለም ኣፕሊኬሽን ናይ ስደተኛታት ከዓ ይረጋገፅ። ድሕሩ ምስ ዘለዎ ኩነታት ከኣመይ ምንቅስቃሳት ምስ ዘለዎ ውድባት ሰብ ከዓ ምስክርነቶም ይሃቡ እንታይ ዓይነት ሰብ ምዃኑ። ድሕሪ ግብረ መልሲ ክንህብ ኢሉ ክስታይ ሂቡ ኣሎ፣ ወዲኡ ኣሎ። ናብኦም ንክቐርብ ማለት እዩ። እቲ ግፍዒ ዝተፈፀመኒ ኣብ ጣልያን ዝተገፍዐኒ ኣብ ጣልያን ሲ ንክህቦም ማለት እዩ። ንሱ ይተሰምዐን ፀኒሑ። ንሱ ንምስማዕ ሕጂ ዝዕድመኒ ዘሎ እቲ ጀነራል ናይ ሆላንድ። ብናይ ሆላንድ እዮም ዝርእይዎ ዘለዉ እቲ ጉዳይ፣ ናይ ሆላንድን ናይ በልጅምን። ኣሃ፣ ኦኬ፣ ኦኬ። ዋው፣ ግን ንፉዕ ኢኻ። እዚ ነገር ከኣ ናተይ ኢልካ ምሓዝካ በቲ ሓደ ወገን ንፉዕ ኢኻ። እቲ ግፍዒ ገለ እንድሕር ኣጋጢምካ ኣንጻሮም ክትለዓል። እዋ፣ እዋ፣ ኮሚተ ጠገግ እያ፣ ጠገግ እያ። ጠቕላላ ኣይ ዘይተረዳእትኒ ተረድእትንን ዘይተረዳእኩም ሕተቱኒ እንዳበልኩ እየ ዝኸይድ። ከረው እያ ሕስ ክትሰድድ እያ ዘላ ሕጂ ጣልያን ናብ ገጻ ተፍሪደዮም። እንታይ ስኢነ? ንፉዕ፣ ናይ ጽቡቕ ሓሳብ። ንፉዕ ኢኻ። እዚ ከማን ዓቢ ክስታይ እዩ፣ መልእኽቲ እዩ። እንድሕር ተበዲልካ ኣብ ዘዘለናዮ ዓዲ መሰልና ምፍላጥ፣ መሰልና ከዓ ምቅዋም ኣገዳሲ ይብሎ። እዚ ከማን ማለት ከም መልእኽቲ። እንታይ እዮም ክገብሩ ጸኒሖም መሲልኪ ክብርተይ? መጀመርያ ዘይፈልጦ ሎውየር ባዕላቶም ብዘምፅዎም ነገር እዩ ነይሩ። ዳሕራይ ግን ቀጥታ ኣነ እንታይ ገይረ፣ ኦንላይን ረኺበ እቲ ሎውየር። እቲ ጠበቃሲ ኦንላይን ኣምፅኤ፣ በቃ ዋላ ይጉዳእኒ ዋላ ይጥቀመኒ ኢለ ኦንላይን ኣምፅኤ። ድሕሩ እንታይ ከዓ ገይረ፣ ኩሉ መገደይ ዘይትርድኡኒ እንተኾንኩም ፅቡቕ፣ ኣነ እንግሊዝን ጣልያንን ይዛረብ እየ። በዘን ክልተ እዚአን ከረዳእኩም ይኽእል እየ። ቋንቋ ትግርኛ ዝዛረብ ኢትዮጵያዊ ይደሊ፣ ኤርትራዊ ይደሊ፣ ዝኾነ ነገር ኣይደሊ፣ ናብ ጥቓይ ክቐርብ ኣይደሊን ዝበልክዎም። ኦረዲ ሕጂ ደሓን ተፈንጂራ። ሕጂ እቶእቶ እያ፣ ሕጂ እቶእቶ እያ ዘላ፣ ሓዲ ኣላ ወይ ስሚ ወይ ጠስሚ። እምበር እቲ ቅድም እቲ ጀነራል እንታይ ኢሉ፣ ናብ ወላዲት ዓዱ፣ ናብ ወላዲት ሃገሩ ይመለስ ኢሉ ነይሩ። እወ። ዳሕራይ ኩነታት ተፀኒዑ ናብ ዓዱ ኣብ ሕብረት ኤውሮጳ ኣዛይለም ኣፕሊኬሽን ዝተዋህበ ክምለስ ኣይክእልን፣ ሕጊ የፍቅደን ኢሉ። ሕጂ ዓንቀፅ 39፣ 82 ኣብ 1980 ዝተሓተመ ሓምለ ጉዳዩ ንክረአ ናብ ጀነራል፣ ናብ ዝለዓለ፣ ናብዚ ጀነራል ናይዚ ኣዛይለም ኣፕሊኬሽን ናብኡ ንክሓልፍ ንዕኦም ዓብቱ ንፀኒሖም ቃል ናይ ጣልያን ሲ ንኸየበስሮም ኣብኡ እቲ ጣልያን ዝገበረትኒ ሲ ሪጀክት ክገብሩ ንፀኒሖም። ሕጂ ግን ተፀጊዓ ኣላ እታ ፋይል ኣትያቶም። እወ፣ እቲ ዕላማ ግን ሕጂ መወዳእታ ክሓተካ ጥራይ ኣነ ክርድኣኒ እንድሕር ኣፍቂድካለይ፣ እቲ ዕላማ ናትካ ሕጂ እንታይ እዩ? ወረቐት ናይ ቤልጅየም ክትረክብ ድዩ ወይ ካሕሳ ክትረክብ? እንታይ እዩ? እወ፣ ካሕሳ ናይ 10 ዓመት ካሕሳ። ካሕሳ? እዋ። ዋው፣ ኣጆኻ ኣጆኻ። እዋ፣ ናይ 10 ዓመት ካሕሳ ወረቐትካ፣ ወረቐት ናይ 10 ዓመት ካሕሳ። ምኽንያቱ እዚ ሕብረት ኤውሮጳ ዝኣክል ኣዛይለም ኣፕሊኬሽን ሂቡ፣ ኣፈወርቂ ግርማይ ኣብ ዓዲ ኩናት ኣሎ፣ ዓይኑ ስንኩል እዩ፣ መንግስቲ ገፊዕዎ፣ ከምዚ ገይርዎ ኢሎም ተቐቢሎምስ እንደገና ባርነት ሰኽቲቶምኒ። 6 ዓመት ባርነት ሰኽቲቶም ገዲፎምኒ። ኣይንቫሊድ ቫይ ኮይነ፣ ገዛ ይብለይ፣ ጠበቓ ይብለይ ኣብ ዓጣልያን፣ ኣብ ጽርግያ እንዳሓደርኩ ዝኹሉ ገልጊለዮም ከም ሰፊ ደርብዮምኒ። ዳሕራይ ዳ ኣነ ዳ እንታይ ክገብር ኣለኒ ዳ ክኸስስ ኣለኒ። ዳሕራይ ኣብ ፈረንሳ ምስ መጻኹ፣ ኣብ ፈረንሳ ምስ ኣተኹ፣ ቀጥታ ናብታ ኮሚኒቲ ናይ ኤርትራውያን ኢኻ ትኣቱ። ብትግርኛ ትዛረብ ተዛረብ ኣይትዝረብን ግን ኣይንሰምዓካን ምስ በሉኒ። ነዚኣ ሓቲመ እቲ ቤት ጽሕፈት ኩሉ ናይ ኣዛይለም ኣፕሊኬሽን ኣብ በልጅም ስለ ዘሎ ክኸብዶም ስለ ዝኽእል ጽግዕ ኢልካ ኣብዚኣ ማሕ ተብሎ። እወ፣ እቲ ሞጎተሲ ናይ ኣቦታተይ እዩ። ኣቦታተይ ድሕሪ ደኣ ተበዲሎም ስእሎም ኣቢሎም። ንእንተ ኢሎም ከዓ ሕጊ ከሎስ ፋስ ሒዞም ከዓ ከዱ፣ ጎዞሞ ሒዞም ይኸዱ። ንእንተ ኢሎም ሕጊ እንዳኣመኑ ከለውስ ጎዞሞ ፋስ ሒዞም ከዓ ከዱ። እስከምኦም እየ። ያ፣ ግን ሕጂ ንዓይ ክርድኣኒ መሊሰ ክሓተካ፣ ይቕሬታ። መታን፣ you know፣ ብሕፅር ኣቢልካ ግን መልሰለይ፣ መታን እቲ ሕቶ ናተይ ከይርስዖ፣ ካልኣይ ሳልሳይ ሕቶ ኣለኒ፣ ሶሪ። ያ፣ ክርድኣኒ፣ በርከቲ ትግርኛ ናተይ ክትነግረኒ ከለኻ ቀሊል ኣይኮነን፣ ብዙሕ ስለ ትዛረብ። ኦኬ፣ ሶሪ። እንታይ እዩ ናተይ ሕቶ መሲልካ? እዚ ክሲ ናይ ስራሕ ድዩ ወይ ናይ፣ ማለት ንመን ኢኻ? እስኻ ሕጂ ንዓዲ ጥልያን ዲኻ ትኸስስ ዘለኻ ወይ ወሃቢ ስራሕካ ኢኻ ትኸስስ ዘለኻ? ኦኬ፣ ብራቮ። ሕጂ ኣብ ዓጣልያን ወሃብ ስራሕ የለን። ባዕላቶም እዮም ካብ ጽርግያ ስሌፍ ዝጥቀሙልካ። ግን እቲ ዝተቐበለካ ኣዛይለም ኣፕሊኬሽን ሓቲቱ ወረቐት ዘውሃበካ ኮሚኒቲ ኣሎ። እቲ ኮሚኒቲ ናይ ኮተሊክ እዩ፣ ናይዛ ቤተክርስትያን ኮተሊክ እዩ። ሓደ ንሱ እዩ ዝኽሰስ ኣሎ። ካልኣይ ነገር ከዓ ተጣባቂ ጀነራል ናይ ዓጣልያን ጀነራል ኣዛይለም ኣፕሊኬሽን ብግቡእ መነባብሮ ናይ ስደተኛ ስንኩል ሰብ፣ ከምኡ ድማ ኣብ ሃገሩ ዋር ዘለዎ፣ እዚ ኩናት ዘለዎ ኣዛይለም ኣፕሊኬሽን ኣፍልጦ እንዳሃቦም ብሕብረት ኤውሮጳ ይኹን ብሕብረት ዓለም ኣብቲ ናይ ጀኖቫ 1981 ዝሃቦ ብዛዕባ ናይ ኣዛይለም ኣፕሊኬሽን ንዕኡ ብኡ እንዳተቐበሉ እንከለዉ ንሰብ ውርደት፣ ሕስረት፣ ዘዋርድ ኣተሓሕዛ እንታይ ይበሃል መስሊኪ? ዘዋርድ ኣተሓሕዛ። ከምኡ ድማኒ ስሌፍ ባርነት፣ ኣብ ስሌፍ ኣብ 1974 ኣብ ኤውሮጳ ኣልዮሞ እዮም። ሕጂ ዘዋርድ ኣተሓሕዛ፣ ብዘይ ጠበቓ፣ ብዘይ ገዛ፣ ብዘይ ክስታይ ወረቐት ክህብ ዝኽእል ኣካል ግጌኛ። ምክንያቱ እዚ ሰብዚ ተነጺጉ ናብ ዝኾነት ዓዲ ክኸይድ ዝግብኦ ለሚኑ ኣዛይለም ኣፕሊኬሽን ሓቲቱ ቃሉ ተወሲዱ ግቡእ እቲ ቃሉ ክወሃብ ከም ዘለዎ ተገይሩ ብዘለዎ ኣብ ዓዲ ናይ ኤርትራ ግፍዕን ዝተዋረስ ተኣሚኑሉስ ወረቐት ተዋሂቡስ ኣብዚ ግዜ እዚ ተቐሚስካ ከዓ እንደገና ሲ እንታይ ዝብስ ኣጸብቕ ኢሎምኻ ኣይትኽፍእ፣ ዓቅብ ኢሎምኻ ኸ ኣይተጥፍእ። ንዓይ ኣይዓቀበትንን ጣልያን፣ ኣዋሪዳትኒ። ብዙሓት ኤርትራውያን እኳ ተዋሪዶም እንተዝኾኑ ኣነ ግን ካብቶም ጨዋታት ስለ ዝኾንኩ ግድነት ክካታዕ ኣለኒ መሰለኝ። እምበር ብዙሕ ሰብ እዩ ኣብ ዓጣልያን ብዙሕ ሰብ እዩ ዝዋረድ። ኣፊ ሓወይ፣ እዚ ናትካ ብሉፅ እንድዩ። Somehow I'm very curious። ክርድኣኒ ግን ኣለዎ። ክርድኣኒ እንድሕር ኮይኑ ከዓ ይሓቱ ኣለዉ ከማን እንታይ እያ ትፅሕፍ ዘላ? ኣነ ወላ ሓደ ዘይፀሓፍ ኣይፅሕፍን ኣለኹ። ብዓብኡ ቲክቶክ ትመልኦ ኣላ። ግን እቲ ናይ ኣፊ ኣመላልሳ ብጣዕሚ ነዊሕ ስለ ዝኾነ ሓሳባተይ ከይረስዕ ገለ ሓጋዚ ንሓንጎለይ ይፅሕፍ ኣለኹ ኣሕዋተይ። ከምዚ ጌህንሽቱትሰ ይበሃል። ጌህንሽቱትሰ ከምዚ ምርኩስ ንሓንጎለይ ብሓፂሩ ዝፅሕፍ። እወ፣ ክልተ እንተን ዝኸሰን ዘለኹ ከብርሃልኪ። ይሕፅር ኣብሎ ብኣፊ፣ ክትምልስ ከለኻ እንታይ እዩ ናብ ብዙሕ ኣርእስቲ ትኸይድ ኣለኻ። እቲአን you know ክስታይ ንፈትን ዳያሎግ ማለት ኣነ ሓደ ይሓተካ ምሽ፣ እስኻ ሓደ ትምልሰለይ። እስኻ ሕራይ እስኪ ሕተትኒ፣ ሕራይ ሕተትኒ እስኪ። ይነውሕ ኣሎ እቲ ሽዑ ኣነ ክሕዞ። ሕራይ ሕተትኒ፣ ኖ ኖ፣ ሕተትኒ፣ ሕተትኒ እስኪ፣ ሕራይ ሕተትኒ። እሺ፣ በብሓደ ክሓተካ እየ፣ ሽዑ ዋን ቱ ዋን ምሽ ኣለካ፣ ፒንግ ፖንግ ንብል ከምዚ እያ። ሶ ኖኽማል መሊሰ ክሓተካ። ናተይ ሕቶ እንታይ ነይሩ? እቲ ክሲ ኣንጻር እቲ ዘስራሓካ ድዩ? ንመን ኢኻ ትኸስስ ዘለኻ? ሓደ መን እዩ? በርከ ኩሉ ግዜ ናይ ስራሕ ዲኻ ክስታይ ናይ ስራሕ ሕጊ ዲኻ ትሓትት ዘለኻ ወይ ድማ ናይ ኣሳይለም። ብርከ እስኻ ኣብቲ ኣረዳድኣኻ ወይ ትግርኛ ናተይ እኹል ኣይኮነን፣ ይሕወሰኒ ኣሎ ንዓይ፣ you know? ሕጂ እስኻ ክትከስስ ከለኻስ ንዓዲ ጥልያን ዲኻ ትኸሳ ዘለኻ? ነቲኦም ኦርጋኒዜሽን ካቶሊክ ዲኻ ትኸስስ ዘለኻ? ነቲኦም ዘስርሑኻ ኢኻ ትኸስስ ዘለኻ? ብርከ ጽናሕ ሕጂ። ያ፣ ሓንቲ መልሲ ጥራይ። እኮ ጽንሒ። ተኸሰስቲ ሰለስተ ኣካላት እዮም። እውይ፣ ምስ ኩል፣ እዋይ፣ ኖ፣ ኖ፣ ጽንሒ፣ ጽንሒ። ሓንሳብ ጽንሒ እሞ፣ ሓንሳብ ጽንሒ። ኦኬ፣ ዋ፣ ላ፣ ጽንሒ። እሺ፣ ሰለስተ እየን፣ ሰለስተ፣ እሺ፣ ክጽሕፍ እየ ጥራይ። ኣፍንጫ ዝተሃርመት ዓይኒ ትነብዕ፣ ርእሲ ትሓምም። ሓንሳብ ጽንሒ፣ ጽን ኢልኪ ስምዒ። መጀመርያ ኮሚኒቲ ኤርትራውያን ኣብ ዓጣልያን እንታይ ይመስል? ኤርትራውያን ኮሚኒቲ ከም ዘለዉ ካብ ናይ ኣተርጓሚት ሒዙ ክሳብ ጎድኒ ጎድኒ ዝኸይድ ነገር ኣሎ። ካልኣይ ነገር ዓቃቢ፣ እቲ ዓቃቢ ንዓይ ወረቐት ዘውሃበኒ ዓዲ ጥልያን በታ ዝተዛረብክዋ ልሳን ገይሩ ወረቐት ግቡእ ኣዛይለም ኣፕሊኬሽን ሂቡ ክዕቅበኒ ዘይከኣለ፣ ወረቐት ሂቡ ክዕቅበካ እዩ ዘለዎ። ምኽንያቱ ካብ ኲናት ኢኻ ሃዲምካ መጺኻ ዘላ። በታ ውዕል ናይ ጀነቫ ንኺድ። ኣብታ ናይ ውዕል ናይ ጀነቫ እዩ ዝብለክ ዘለኹ። ውዕል ናይ ጀነቫ ንምንታይ እያ? ሓደ ሰብ ካብ ቤቱ ምስ ዝወፅእ ይብል። ተረዲእክ? ካብ ቤቱ ምስ ዝወፅእ ሽግራቱ ይፍለጥ። ሽግራቱ ዘይቅቡል እውን ክኸውን ይኽእል እዩ። ኣርባዕተ ሽግራት ኣለዋ ዘቐብላኻ። ንኣብነት በዚ ናይ ኤርትራውያን ዝሪኦ ማለት እዩ። ሓደ ፖለቲካዊ ዓመፅ ኣሎ። ካልኣይ ፋሚላር ጎንፂ ኣሎ። ንኣብነት ኣብ ፋሚላር ዝቕተሉኻ እንተኮይኖም ወይ ትቐትል እንተኮይንካ ሳልሳይ ጎንፂ ኣሎ። እዚ ከድመካ ይኽእል እዩ። ሓደ ንዓኻ ኣብኡ ክትንብረካ ይኽእል እዩ። ብኻ ዝገበሮ ገለ ዝገበሮ። ሳልሳይ ነገር እዚ ናይ ሃይማኖት ኣሎ። ኣብ ኤርትራ ዘይፍቀድ ሃይማኖት ክህሉ ይኽእል እዩ። ኣብ ኤርትራ ግን ኩሉ ፍቁድ እዩ። ተሓዝለይ። እወ፣ ግን ኩሉ ሕጂ ናትካ ጥራይ እሞኒ። ኣቲ ጽንሒ፣ ሕራይ ጽንሒ እሞ ስምዕኒ። ሕጂ እታ ውዕል ጀነቫ 1981 ዘውዓለታ ንዓይ ወረቐት ሂቦምኒ። ወረቐት ሂቦም ሓደ ሰብ ወረቐት ምስ ሃብካዮ እንታይ ኣሎ? ገዛ ትህቦ፣ ትምህርቲ ተምህሮ፣ ታንክስ ሞር፣ ትምህርቲ ተምህሮ፣ ናብ ስራሕ ድልው ትገብሮ፣ ንሱ ከዓ ፍራይ ዜጋ ኮይኑ ይመፀካ። ኣውፂኻሉ ኣለኻ ክስብ። ንዓይ ግን ዳይሬክትሊ ናብታ ባርነት እዮም የእትዮምኒ። እታ ወረቐት ምስ ኣበሉ ወዲእካ ኣለኻ ምሳና ዘለካ ይብላን። ኤርትራውያን ከምኡ ኢሎም ነብሩ ደርጊሖም ገዲፎምኒ። 6 ዓመት ተቓሊሸ ጽርግያ ጽርግያ እንዳደቀስኩ 25 ኢሮ ንሰዓት እንዳተኸፈልኩ ኣብ ጽርግያ እንዳደቀስና ዋላ ሓንቲ ከተዋህልል እውን ኣይትኽእልን ኢኻ። እወ፣ መስኪን። ሕጂ እዚ ስሌቭ እዩ። ስሌቭ ጽንሒ። እቶም ትካላት ግን ስለ ዝዕድጉ ሰባት፣ እቶም ዘስርሑ ዝነበሩ ዝኽሰስዎ መገዲ ብዙሕ ኣይክህሉን እዩ። ተኸሰስቲ ኣዳሊና ኣለና ንስራሕ ክብለካ ኣለዎ። ቋንቋ ክኢልናዮ ኣሎና። ዝኣክል ናይዚ ዓዲ፣ እንታይ እዚ ሽም ሃብኒ እዚ፣ ኮሚኒቲ ወይ ዝባ ምርኽኻብ ኣብዚ ዓድስ ብዙሕ ነገር ኣሎ። ኖ፣ ናይ ገዛውቲ ኣሎ፣ ናይ ገለ ኣሎ፣ ናይ ገለ ኣሎ። ኩሉ እዚ ሙሉእ ትገብሮ ሲስተም ኣረ ትገብሮ፣ ሲስተም ኣረ ትገብሮ ማለት እዩ። ስደተኛ ስለ ዝኾነ ከይጋየሽ ዝኾነ ነገር ተርእዮ፣ ቅርፂ ናይቲ ዓዲ ተርእዮ፣ ናይቲ ዓዲ ሰራርሓ ተርእዮ፣ ህዝቢ ናይቲ ዓዲ ተርእዮ፣ ትካላት ተርእዮ፣ ቋንቋ ፐርፌክት ተምፅኦ። እዚ ሕጂ ኣብ ዓጣልያን ዝካይገበሩ ዳይሬክትሊ ናብ ስሌቭ የእትዮምና። ሕጂ መን እዩ ዝኽሰስ ተልኪ፣ ቀዳማይ ወሃቢ ወረቐት። በቃ ወሃቢ ወረቐት ፀገም ኣብ ኤርትራ ኣለዎ ኢልካ ኣውሂብካ፣ ንምንታይ ደኣ ዘይተኣልዮ? ውዕል ኣጀነባ ኣፍሪስካ ኣለኻ ማለት እዩ። ሕጂ እዚ ኣሎ። ካልኣይ ነገር፣ እወ፣ ኣብቲኣ ኦኬ፣ ኣብዚኣ ኣነ ንኽማን ነጥብታት ኣለኒ ኣብዚ። ሶሪ፣ ክጽሕፎ ኣለኒ ግን፣ ያ፣ it's too much። እወ፣ እሺ። እወ፣ ሕጂ ሰብ ባርነት ኣብቂዒ፣ ባርነት ኣብ ኤርትራ ኣሎ፣ ኣብ ኣፍሪቃ ኣሎ ኢሎም ይኣምኑ እዮም። ኣብ ኤርትራ ባርነት ከም ዘሎ ንፈልጥ ኢና። እንድሕር ደኣ ኣብ ኤርትራ ባርነት ከም ዘሎ ዝኣምንዎ ኮይኖም፣ ኣብ ዓጣልያን ከዓ ይደግምዎ ኣለዉ። ምክንያቱ እዚ ዓለም ናይ ባርነት እያ ማለት እዩ። እዚኣ እታ መኽሰሲ ሕጂ ወሃቢ ወረቐት፣ ዳሕራይ ከዓ ኮሚኒቲ፣ እቶም ኮሚኒቲ ኤርትራውያን ኣለዉ፣ ናይ ካቶሊካዊት ቤተክርስትያን እዮም ኣብኡ ሒዞምና ነይሮም። ሳን ሉቃስ ትበሃል፣ ኣነ የጽንዕኒ፣ በዓል ቀሺ ሙሴ፣ በዓል ቀሺ ተኽለ ገለመለ ዝበሃሉ ንሶም እዮም። ንሳቶም ንዝደለይዎ ገዛ ይህቡ። ኣበየናይ ከተማ? ቶሪኖ፣ ቶሪኖ። ቶሪኖ፣ እወ፣ ቶሪኖ፣ ሳን ሉቃስ ትበሃል ኣላ ኣብኡ፣ ከምኡ ማሕበራት ኣለዉ። ደሓን ንፈልጦም እየ ጽቡቅ ገይረ። ርእሶም የደምዝዞን እየ፣ ምክንያቱስ ዘድሊ ጸሚቖ ስለ ዝወጻኹ፣ ናይ ብዙሕ ኤርትራውያን ድማ ግፍዕታት ስለ ዝረኣኹ ዘሸግረኒ ኣይኮነን እዚ። ሕጂ ኣብዚ ምስ መጻኹ እዩ እቲ ሽግር መጺኡ። ኣብ ፈረንሳ ምስ ኣተኹ ናብቶም ትራንስሌተር ኮሚኒቲ ናይ ኤርትራውያን እቶ እዚኣ እያ ተባኢሳትና ምስ ፈረንሳውያን። ሽዑ ንስተኻታኸልኩም ሪጀክት ኢሎምኒ። እኮ ሪጀክት በሉ። ነዞም ዓዲ ግን ቀስ ገይረ ኣላልየዮም። ነዞም ዓዲ ብኸመይ ኣላልየዮም? መጀመርያ ንጽህናይ ኣርእየዮም ብስራሕ። 9 ወርሒ ከቢድኒ ከይበልኩ 80 ሳንቲም ንሰሙን፣ ንባኒ መዓልቲ፣ ንሰዓት 80 ሳንቲም ዳስ ግርህነይ ኣርእየዮም። ክሳብ ክንደይ ክኢላ ናይ ስራሕ ምዃንኩ ርእየዮም። ድሕሪኣ ናብታ ኮሚኒቲ ከእትውኒ ደልዮም። እታ ኮሚኒቲ ሕጂ እዚኣ እንታይ እያ? ኣስላማ ኢለ ስለ ዝዛረብ ኣብ መድያ ኣስላማ ኢሎም ናብ ምስልምና ኮሚኒቲ ናብዞም ጀበርቲ ከእትውኒ ደልዮም። ሕጂ ሓንሳብ ጽንሒ። ካብቲ ክሲ ንወፅእ ኣለና፣ ካብቲ ክሲ ንወፅእ ኣለና። ከዘክረካ ጥራይ ፕሮቶኮል ንሓሉ። ኦኬ፣ ሶሪ። እወ ዝኽሰሱ እንዲ ክልክኒ ዝኽሰሱ እዚ ኮሚኒቲ እዮም በቃ። ኮሚኒቲ እቶም ወሃብቲ ወረቐትን እዮም። ኦኬ፣ ሕጂ ተረዲእኒ። ሕጊ ባዕሉ ሕጊ ይፅውዖ። ኣነ ክዛረበኪ ከለኹ እዚኣ እታ ቃለይ ወሲዱ ዓንቀፅ ክንዲ እዚኣ ዘድልያ ኢሉ ናብኣ እዩ ዝኣቱ ሕጊ። ቃለይ ግን ክስማዕ ኣለዎ። ክንደይ ዓመት ገይሩ እዚ ክሲ ሓወይ ማዕረይ? ኦረዲ 10 ወርሒ። 10 ወርሒ። ኦኬ። እቲ ናይ ቅድም ግን ዓፅዮምን እዮም። እቲ ናይ ቅድም ብኣፈ ኹዱን ብኣፈ ልጉም ዓፅዮሞ፣ እቲ በቃ ብኻልእ ገይሮም ኣምፂኦም። ክልተ ሻዕ ኣዛይለም ኣፕሊኬሽን ዝሓትት ዘለኹ። እታ ቀዳመይቲ ትኽ ኢሎም ዓፅዮምን እዮም። ኣብ ክሳይ ተዓፅዩ፣ ኩሉ ቃላተይ ተዓፅዩ። ኣነ ሓንቲ ዶ ክነግረካ ሕጂ ናተይ ርእይቶ ኣብዚ ጉዳይ ይፍቀደለይ ዶ? ኣራይ። ብድብድቡ እምበር ኩሉ እዚ ማለት ምኽንያት ኣለካ ክትከሶም ዞቪዞ። እዚ ትብሎ ዘለኻ ክፍትን እየ እቲ ናተይ ርእይቶ። ቀዳማይ ነገር ካብ ዓዲ ጥልያን ጥዑይ ወረቐት ነይርካ ዶ ኣይነበረካን? እዚ ክሳይ ግበሪ ኸዓ፣ እዞም ሰባት ርጉማት እዮም። ሓውላል ካይብሉ ከምዚ እናበልክ ይዛረብ። ርጉማት እዮም እዚኦም። ሓውላል ካይብሉ። ትኽእል ከምዚ ጥንን ኢልክ ብል። ርጉማት እዮም እዞም ህዝቢ። እንታይ እዚ ክሳይ ካይብሉ። ሓደ ወዲ ኮመንት ኣብዚኣ ሕማቕ ክፅሕፍ ፅሒፈ። እንታይ? ሓውላል ካይብሉ ኹይ። ዋ፣ ኣነ ፈውሲ ንሲለኒ ደኒና እንታይ ዝዛረብ? ኣታ ኦኪያለ ክገብር እየ ኔክስት ታይም። እዎ፣ ኦኪያለ ግበር በር ዝርጉም። እዚ ህዝቢ ርጉም እዩ። ርጉም እዩ እዚ ህዝቢ። እንታይ ክገብር እየ? ርጉም እዩ እዚ ህዝቢ ይብለክ ኣለኹ። ርጉም እዩ። እንታይ ድዩ መስል? ብኣሞይ ሓንቲ እንታይ ትፅሕፈለይ ነይራ? ኣነ ከዓ ንሓደ ኣይሓልፈንን እንድዩ። ስለምንታይ ከ 10 ግዜ እዚ ፃዕዳ ዓይንኺ፣ እዚ ዓይንኺ ናይ ፃዕዳ ተርእና ዘለኺ? ስጋ ሃይለ ንዒ ክነግረኪ፣ ስጋ ሃይለ ኣነ ሓቂ ምዝራብ እዚ ሕጂ ሲ ንዓይ ሓውላል ይብሉኒ እምበረይ መዓት ሓውላላት ከለዉ ሓውላላት ዘይብሉስ ንዓይ ሓውላል ደኒን ኦኪያ ከይፀርፉ እዞም ሰባት ርጉማት እዮም። እዋ፣ ናይ እንታይ፣ ናይ ምፅራፍ ዘይኮነስ እሱስ እዚ እሳ ገሪምዋ ከምዚ ፈሊጠ ከምኡ ዝገብር ዘለኹ ግን እንታይ ድዩ ልምዲ፣ ክፉእ ልምዲ እዩ። ብዓይነይ ብኣፈይ ጥራይ ኣይዛረብን እየ። ዓይነይ ክነግረኪ ፅንሒ። ይንቀሳቐስ እየ። ወዲ ፅንሒ ክነግረኪ፣ እዚ ጠማምታ እዚ ኣነ ይፈልጦ እየ። ደቂ ሰባት ኣፎም ክኸፍቱ፣ ፍንጮም ከተንፍሱ፣ ዓይኖም ከብሉ ከለዉ መሰጅ ምስ ሓንጎል ርክብ ዘለዎም ሰባት ኣለዉ። ገለገለ ሰባት ሕጂ ረይቕ ዳይሬክትሊ ክንዘራረብ ከለና ሲ መልሓስናን ሓንጎልና እንዳተራኸበ ኢና ንዛረብ ዘለና። እወ፣ ኣነ ከዓ ኩሉ ምስ ናተይ ከዓ እኮ ሕጂ ናትኪ መሰጅ ናብ ኩሉ ይሰድድ ኣሎ። ቀፅል ደሓን ዝሓፍተይ። ኦኬ፣ ሕጂ እንታይ ክብለካ ደልየ፣ መሊስና ናብቲ ፕሮቶኮል ንሓልው፣ ናብቲ ቴማ ክንምለስ፣ ቶፒክ ኣርእስትና እንታይ እዩ? የሕዋተይ እቲኦም ካልኦት ዝመጻኹም፣ እዚ ክሲ ዘቕረብካዮስ ንምንታይ ኢኻ ከሲስካ? እንታይ ኢኻ ደሊኻ ካብኦም? ኢለ ሓቲተዮም። ኣያ ኣፈወርቂ ማለት እዩ። ሽዑ ከርድኣኒ ጸኒሑ። ኣነ ኸዓ ከም ሓበሬታ ናተይ ርእይቶ ክህበካ እንድሕር ኣፍቂድካለይ፣ ቀዳማይ ነገር ጥዑይ ወረቐት ነይርካ፣ ምሽ ዶ? እወ። የስ። ሕጂ እዚ ኣብ 100 ካብ 100 ጥዑይ ወረቐት እንድሕር ነይርካስ፣ ኣነ ኣብ ናትካ ቦታ እቲ ናይ ዓዲ ጥልያን ይርድኣኒ እንድዩ፣ ሕርቕርቖትካ፣ ጓሂኻ፣ ኩሉ ይርድኣኒ እዩ። ኣብ ክንዲ ኣነ ከምኡ ክስታይ ትኸውን ትቃወሞ ማለት ስኒ እዚ ኣንጻር ክንደይ ሰባት ትከላኸል ኣለኻ። ኣነ ኸዓ ኩሉ ግዜ ክሲ ክትገብር እንድሕር ኮይንካ ጽቡቅ ጌርካ ክትሓስበሉ ኣለካ። ፐርከ ክሲ ማለት ኤነርጂ መዓት እዩ ዝውድኣልካ። እንታይ እዩ ኸዓ እዚ ገንዘብ፣ ግዜ፣ ኤነርጂ ናትካ 10 ግዜ ፈቐዶ ደብዳቤ ዘይትደልዮ ፈቐዶ ክሲ ማለት ስኒ ሕማም እዩ ብሓጺሩ። ተረዲኻኒ? ንምሸቱ ትስዕር ዲኻ ኣይትስዕርን ኣምላኽ ይፈልጥ። ያ እቲ ዕድል ክትስዕር ከ ክሳብ ክንደይ እዩ? ኣንጻር ክንደይ ከኣ ትከላኸል ኣለኻ? ኣንጻር ክንደይ ሕጂ እቲኦም ዝበልካኒ ሰለስተ እዮም ኢልካኒ። ሰለስተ ማለት ከዓ ቀሊል ኣይኮነን። ኣንኳይ ሰለስተስ ሓደ ክትከሱ ሓደ ሰብ ከማን ጦቕ እዮም ዘብሉኻ ብወረቐት። ሕጂ ናተይ ሕቶ ብኻ ሽዑ ንፋለጥ ነርና፣ ከምዚ ክንማኽር ብላይፍ ድዩ ብገለ፣ ኣነ ከም ሓፍትኻ እንታይ ምስ በልኩ መሲልካ፣ ኣብ ናትካ ቦታ ወረቐት ናይ ኖርማል ዓዲ ጥልያን እንድሕር ነይርካስ እንታይ ገዲስካ ክስን ሰሓቦን ጉተቶን ተኣቱ? ጃስት ጽናሕሞ፣ ጽናሕሞ፣ ሓንሳብ፣ ሓንሳብ፣ ጃስት ሰከንድ። እቲኣ ወረቐት እኳ እቲኣ ዝበለጸት እያ። ትፈልጦኒ? ገሊኦም እሱ ዝሰኣኑ ኣለዉ። እስኻ እኳ ካብ ሓደ ዓዲ ጥልያን ረኺብካ ኣለኻ። ካብ ሓደ ዓዲ ማለት ከዓ ዓዲ ጥልያን ማለት ጀርመን ማለት፣ ጀርመን ማለት ቤልጅየም ማለት እዩ። እዚ ከዓ እንታይ እዩ? ዩሮፒን ዩኒየን። ተረዲኻኒ? ሕጂ ዩሮፒን ዩኒየን ማለት ከዓኒ እቲ ሕጊ ናቶም ሃርሞናይዝድ ገይሮሞ እዮም። ሓደ እዩ ሕጎም። ዓዲ ጥልያን ወረቐት ሒዝካ ደስ እንድሕር ኢልካ ኣብ ማእኸል ፍራንክፈርት ሬስቶራንት ክትከፍት ትኽእል ኢኻ፣ ወይ ኣብ ሬስቶራንት ክትሰርሕ ትኽእል ኢኻ፣ እንዳ መሻጢት ኣብ ቤልጅየም ክትከፍት ትኽእል ኢኻ። ጽንሕማ ጽንሒ፣ እቲ ወረቐት ይፈላለ። ጽንሒ ሓንሳብ ጽንሒ፣ እዚ ዘይተረዳእኪ ነገር ኣሎ። ሕጂ እንታይ ይመስለኪ? እንታይ ድዩ? ጽንሒ ሓንሳብ ጽንሒ ሓንሳብ። ኖ፣ ኣውራ ንስኻትኩም ኢኹም ከዓ ተድልዩና፣ ከምዚ ኣፍልጦ ዘለኩም ሰባት እዩ ተድልዩና። ሕጂ እንታይ ትብሊ ኣለኺ መሲልኪ? ኖ፣ ሓንሳብ እዚኣ ጥራይ ሞ ጽንሒ ሓንሳብ ጽንሒ፣ ጽንሒ ሓንሳብ ዳ። ኧረ በል። ኣብ ኤውሮጳ ሲ ተቐቲልካ ኺድ፣ ሕጊ ትሕተት። ምክንያቱስ ንሶም ኖ፣ ኖ፣ ንሳያ እታ ዘረባ ቃል ቃል ዋ ሃየት ህዝቢ፣ ጽንሕት ህዝቢ ንሕተቶ፣ ጽንሕት ህዝቢ ንሕተቶ። ሓንሳብ ሞ ጽንሒ። ኣነ ቀዳሚት እየ። ጽንሒ ክነግረኪ፣ ዱቲ ኤንድ ኣቢሊቲ ማለት እንታይ ማለት እዩ? ጽናሕ ሞ ሓንሳብ ኣይንራራ። ሓንሳብ እዚኣ መልስለይ። ዱቲ ኤንድ ኣቢሊቲ ማለት እንታይ ማለት እዩ? ዱቲ ኤንድ ዱቲ ኤንድ ኣቢሊቲ። እወ፣ ብትግርኛ Pflichten und Können። ያ፣ እቲ ጀርመን Pflichten und Können። Pflicht ብናትኩም ቋንቋ and was ich kann, was ich tun kann ማለት እዩ። እቲ ግዴታን፣ ዲዩቲ ግዴታ ብትግርኛ ምሽ፣ እቲ ግብርን ምሽቶ ሓቀይ? መሰል፣ ግዴታኻን መሰልካን። ያ፣ ኦኬ። ሓደ ወዲ ሰብ Rights and duty, duty and rights። ብራቮ፣ ጽንሒ። ሓደ ወዲ ሰብ ኣብ ሙሉእ ሕብረት ኤውሮጳ ይኹን ኣመሪካ መሰሉን ግዴትኡን ክገብር ኣለዎ ይብለካ። ያ፣ ጽናሕ ሞ፣ ብጀርመን እቲኦም ደቂ ጀርመን ኩሉ ግዜ ክላስ እንዲ ብዙሕ ክላስ ኢና ንገብር ፓራሌል። Just a second። ደቂ ጀርመን Rechten und Pflichten, duty and right። ብእንግሊዝ duty and right። እቲኣ ኣቢሊቲ ቁሩብ ኣዳናጊራትኒ እንድያ። Duty and right ብእንግሊዝ፣ Rechten und Pflichten ከዓኒ ብጀርመን፣ and ብኣኹም ከዓኒ Recht and Pflicht ብናትኩም ቋንቋ። ኦኬ፣ ንቐጽል። ሶሪ። እኮ ብራቮ። ሕጂ ሓደ ወዲ ሰብ ኣብ ዝኾነ ነገር ግዴትኡን መሰሉን ዝበሃል ነገር ኣሎ። እቲ ግዴታ በቃ ንስኻ ነፍሲ ወከፍ ወዲ ዜጋ ዝሓልፎ ኢኻ ክትሓልፎ ዘለካ። ስለዚ ኣነ ኣብ ዓዲ ጥልያን መፅየ ቋንቋ ይምሃሩን፣ ግን ቋንቋ ሓደ ቁሩብ መወሲብ ናይ ቋንቋ ነይሩ። ኣብኡ እንዳተኻዱ ቋንቋ ጣልያን ተማሂረ። ግን ወግዓዊ ይኮነን፣ እቲ ቤት ትምህርቲ ወግዓዊ ይኮነን። በቃ እንተደለኻ ግደፎ፣ ጽንሒ፣ እንተደለኻ ግደፎ፣ እንተደለኻ ተምሃር እዮም ዝብሉኻ። እዚ ሲልካ ማለት ሲ ቆፂሮምልካ ኣይኮንካን ትምሃር፣ ደሞዝ ገለ ገይሮምልካ፣ ቮለንታሪ ዝምህራ ዓበይቲ ኣንስቲ ኣለዋ። በቃ ክዘናግዓ ዝደልያ። እሞ ስራኻ ተዘናግዐን ኣብ ክላስ ከድኩም። ሓንሳብ እሞ ጽንሒ፣ ሓንሳብ ጽንሒ። ሕጂ ወይ ግልብጥሽ። ኦኬ። እዎ ጽንሒ፣ ጥሮታ ዝወፀን ሰራሕተኛ መምህርን ጥሮታ ዘይወፀ ዓብዪ ሰብን ይፈላለዩ። ጥሮታ ወፂኦም ንሶም መዘናግዖም ነቲ ስራሕ ዘብልዎ ቮለንታሪ ወርክ ይብልዎ ንሳቶም። ካብዚ እቲ ትምህርቲ ረኺበ ኣነ። ሕጂ ግዴታ ኣይሃቡንን። እቲ ግዴታ ሕጂ ትምህርቲ ክኸውን ይግብኦም። ካልኣይ ነገር Just a sec. Guck mal, ብደቂቕ ዶ ክንገብሮ እዚ ዘረባ? ብደቂቕ ዶ ክንገብሮ? ብርከ እስኻ ብዙሕ ትምልስ። ኣነ ሓንቲ ቃል እንድሕር ኣውፂኻ ፅንሒ፣ ፅንሒ፣ ፅንሒ ኣይተረዳእክን። ዋ፣ ኣይንረዳዳእን ኣለና። እቲ ከምዚ ባንሆፍ ኮይኑ ኣሎ እዚ ገዛና። ባንሆፍ ትፈልጦ ዲኻ? ስታሲዮነ፣ ስታሲዮነ ዲኹም ትብሎ? ስቴሽን፣ ሴንትራል ስቴሽን። ክልተ ቋንቋ ከም ንዛረብ ዘለና ኮይና ዝስምዓኒ ነው። ፅንሒ፣ ሕብረት ኤውሮጳ በለ ክነግረኪ። ፕሊዝ፣ ፅንሒ። ፅንሒ እሞኒ። We are not in Brussels Central Station. Just a second, please. ሕጂ ደቂቃ ይሃብኒ በሊ። ወይ ንስኺ ተዛረብ ወይ ደቂቃ ሃብ፣ ብደቂቕ ንዛረብ። እሞ ደቂቕ ከመይ ኢኻ ትገብሮ? ኣነ ጀማሪት ኣብዚ ዩቲዩብ፣ ኣብዚ ቲክቶክ፣ ኣብ ኩሉ። ፅናሕ እሞ። ደሓን ኣብኡ ከለና ንርኣዮ፣ ደቂቕ ረኢ ባዕልኺ ሕዚ፣ ሰዓት ሕዚ። እወ፣ እስከ እዚኣ ካልኣይቲ ሞባይል ዶ ክሕዛ? ኣብዚ፣ ወይ። ሕራይ ሃብኒ፣ ዋላ 2 ደቂቕ፣ 3 ደቂቕ። ደቂቕ ዘለዎ ሕጂ እሞ ወይ። እወ፣ እቲ መንእሰይ እውን ክመሃሮ ዘለዎ ባዕሉ። ሄይ ይብል፣ እስኻ ከዓ ዜድ ትብል። I don't know, we are totally Mars and Venus ኮይና ኣለና። Mars and Venus, you know, two planets. እስኻ እኳ ኩሉ ትብሎ ይርድኣኒ ኣሎ ንዓይ፣ ኣይርድኣንን ማለት ኣይኮን። ኩሉ ከዓ ፅቡቕ ኣለኻ። ኣነ ግን እንታይ ቀንዲ ናተይ እዚ ትምህርቲ ንካልኦት ከማን ይኾኖም ማለት እየ፣ you know፣ ሓወይ፣ ኣፊ ሓወይ፣ ቅድሚ ኩሉ ኣብ ህይወትካ ሰላም እዩ ዘድልየካ። ሓቀይ ሰላም፣ ድሕሪ ሰላምን ድሕሪ ጥዕናን እዩ። ሰላም እንድሕር ዘይብልካ ከዓ ጥዕናኻ ይዝረግ። ተረዲኻኒ? በቲ ዝፈፀምዎ ገበን ክሑ ጥዕና እዩ ዝጉዳእ ዘሎ። እወ፣ ግን እሞ እስኻ ፅናሕ እሞ just a second። ወረቐት ናይ ጥልያን ነይርኒ ኢልካኒ። በቲ ኣብ ወረቐት ስኒ ናይ ስራሕ እንታይ ፐርሚሽን ነይርካ ድዩ? ከምዚ ኤርላውብንስ፣ ኣርባይትስኤርላውብንስ ነይርካ ድዩ? ወርክ ፐርሚሽን ነይርካ ድዩ? ወርክ ፐርሚሽን ብእንግሊዝ? እኮ ፅንሒ። Ja oder nein? ኣይተንውሓዮ በጃኻ። ኣለኒ፣ ኣለኒ፣ ኩሉ ኣለኒ፣ ኩሉ ኣለኒ። እቲ ወረቐት ሂቦምኒ እዮም፣ እቲ ወረቐት ሂቦምኒ እዮም። Yes or no፣ ከምዚ እንዳ ፖሊስ ንግበሮ። Yes or no ጥራይ፣ please, just a second. ወርክ ፐርሚሽን ነይርካ ድዩ? ክትሰርሕ ኣይትኽእልን ኢኻ። ኣዛይለም ኣፕሊኬሽን እዮም ክትሰርሕ፣ ኖ ወርክ እያ ትብል። እወ ኣለኒ ግን ፐርሚት ሶጆርኖ። Permesso di soggiorno senza እንታይ ዝበሃል እቲ በዚ ብዘይ ናይ ስራሕ ፍቓድ ማለት እዩ፣ ሓቀይ? ይብለክ ኣለኹ። ናይ 10 ዓመት ኣለኒ ኢልካኒ፣ እስኻ እኮ ኢኻ ተተናግረኒ ዘለኻ። ነበርነት ረሲደንስ ንሱ ፅንሒ፣ ረሲደንት ፅንሒ እሞ ፅን ኢልክ ስምዒ። ፅንሒ፣ ፅንሒ። ኣነ ከምዚ ኣይፅልእ። ውይ፣ ፅንሒ። ግን ይሕፅር ነብሎ ነዚኦም። ሓንሳብ ሕራይ ፅንሒ። ንዓና ከማን ዘይምረዳእና ከመይ ገይሩ ክርድኦ? እንግሊዝ ትኽእል እንተኮይንኪ ፐርሚሽን ፐርሚት ትበሃል እታ ናይ ስራሕ ወረቐት። ኣብኣ እንታይ ፅሕፍላ? ኣብኣ እንታይ ፅሕፍላ? ኣዛይለም ኣፕሊኬሽን። ኣዛይለም ኣፕሊኬሽን እንታይ ማለት እዩ? ዕቑባ ዝሓትት ዘሎ እዩ ይብልዋ። ኣታ ሓውላል ይብሉኒ ኣለዉ። እስኻ ካብ ዝበልካዮም ሕጂ ከዓ ንባዕሎም ኣሚኖም። ኣንቲ ደሓን ስምዒ ስቕ በል፣ ካልእ ዝመፀኪ ኣነ ደኣ እንታይ ነግረ መገደይ ኩሉ እንዳኣለይ ዘማልኦ ስራሕ ርጉም እንድዩ። ኣበይ ሓውሊለታ? ዋ፣ ቀዳሞት እስኻትኩም እዮም። ዋ፣ እንዳ ሓኪም ክኸይድ እየ ሰሉስ፣ ዋ፣ ብቻ። ኦኬ፣ ኣነ እስኪ ግበርሉ ደሓን። ሕጂ ደሓን ምሳይ ፀላእ ኣይፀላእ፣ ግን እዚ ሓተኪ እንታይ ኮንክ ዘይመለስክለይ ግን? ኣብቲ ኣርእስቲ እሞ ኣይንውፃእ። እዚ እዎ እሞ ሓቲተኪ ግን ሕቶይ ጥራሕ ድርዚ ሓቲተኪ እንታይ ኮንክ ዘይመለስክለይ? ኣነ እኳኒ ኩሉ እናማላእኩ እየ ዝኸይድ። እስከ እሺ፣ እንታይ ኢኻ ዘይመለስኩ እሞ ንገረኒ። ሰብኣይ ኣለኪ ድዩ ይብልክኒ ኢለክስ ኣወለኒ የብለይን ዘይትብሊ ኢላ። ኦኬ፣ እዚ ፕራይቬት ኮስችን እዩ፣ እዚ ሶሻል። ዋ። እዚኣ ከዓ ክንፈልጥ ኣለና። ዳ ኢለካ። ኖ፣ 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 ኖ። እዚኣ ኖ ጆክ እያ። ፕሊዝ፣ ማለት ስኒ bei aller Liebe ንፋቶ ከም ድላይና ንተሓቋቆፍ። ኣነ ፍቱሕ እየ፣ ሰብኣይ ሰበይቲ ይብለ ፍቱሕ እየ ኣነ። ፍቱሕ? እዎ፣ ፍቱሕ። Warum? Why? ዋ፣ ተፋቲሐ ግዲ። ጸሊኻ? ኖ፣ ኖ። ዋ፣ እንታይ ትብሊ ኣለኺ? ገንዘብ የለ ገለ የለ፣ ከመይ ገይረ መርዓ ክገብር እሞ? ዋ፣ ከይተመርዓኻ ዶ ክትፋታሕ ትኽእል ኢኻ? ኦ፣ ድሕሪኡ ማለትካ ድዩ ካልኣይ? እወ፣ እወ። ዋይ፣ ሎሚ ደኣ ኣይ ናይ ገንዘብ የድልየካ ኮይኑ ሓወይ ማዕረይ። ዋ። እሞ እታ ሽግረይ፣ እታ ቀዳመይቲ ጽንሕ እሞ ወዲ ሰብሲ፣ እታ ቀዳመይቲ ሽግሩ እዩ እኳ ዝነግር። ሕጂ ሲ ዘይትነግርኒ ንዓይ። እንታይ? ሽዑ ኣብቲ ጉዳይና ንኣቱ። ምርዕውቲ እየ ተልክኒ፣ ሰጋዕ እንዳበልኩ ከዓ ይዛረብ። ፍትሕቲ ተኾይንኪ ወይ ዘይተመርዓኺ ተኾይንካ ንዘራረብ እምበር ኣይጸላእኩ ሲቤት ገለ በለኸ። ዋይ፣ ኣታ ረሲዕኻኒ እምበር ቅድሚ ሕጂ እኳ ክንደይ ሻብ ተዛሪብና ነርና ኢና ሓወይ መዓረይ። ኩሉ ከዓኒ ክንደይ ውዕል ከማን ጌርና። ኣብኣስ ኣይወዓልና ኣይትሓስቢ። ኣይተዛረብናን ኣብኣ። ትገብር ባዕልኻ ተፍርሶ። እንታይ እሞ ክብለካ? እንታይ ከምዚ ኣልዛይመር ኣለካ ድዩ ቁሩብ ከምዚ ረሲዕኻኒ ጭራሽ? ኣይ፣ በል ደሓን ብውሽጢ ክጽሕፈልኪ እየ፣ ስቕ በሊ። ስቕ በሊ፣ ስቕ በሊ ደሓን እዚኣ። እዚኣ እንድሕር ሕማም ረሲዕ ሓሚመ ኣለኹ። ስቕ፣ ስቕ፣ ስቕ በሊ። ኦኬ። ወዲእና ኣለና። ደሓን፣ ደሓን፣ ገዲፈያ፣ ገዲፈያ። ሕጂ ንዒ ክነግረኪ። ጠንቅምፂኻ። እኮ፣ ጽንሒ፣ ጽንሒ ክነግረኪ። Titolo di viaggio ግን senza ቪዛ። ሕጂ እታ ፓስፖርት ከኣመይ መንቀሳቐሲት እያ። ግን ብዘይ ቪዛ እያ ትወሃበካ። ቪዛስ ንዝኾነ ምጽእ ኢልካስ ክስታይ ክትሓተሉ ይትኽእል ኢኻ። ኦኬ። በቃ ኣይትሓትትን ኢኻ ወረገ። እሞ ክትሰርሕ ኣይፍቅደልካን እያ ነይራ። እሺ። እወ፣ ዋላ ክትገይሽ ገለ መለሲ ሰሎም እዮም ከምዚ ደስ ኢልዋ ባጽ ሓላ ዝቡና እምበር ዝገይሽ ሰብ ኣይነበረን። ከምዚ ቢስኮቲ ዓይነት እዮም ሂቦምኹም እዞም። እወ፣ ኣይሂቡን እዮም። ድሓር ካብ ኢኮኖሚ ይሕዙኻ ዋላ ብዝኾነ ነገርሲ ቄቆም ዘብሉኻ ብሓቂ እቲ መፍትሖም ተሪር እዩ። ካልኣይ ረሲደንስ፣ ኣብዚኣ ረሲደንስ ምጺ። እታ ረሲደንስ ንዕኦም ስለ ትጠቕሞ ኣብ ዝኸድካዮ ዓዲ ውሕስነት ተሰኪሞም ስለ ዘለዉ እሞ ካባኻ ኣታውታት ስለ ዘለዎም እሞ ን10 ዓመት ከኣመይ ከም ድላዮም ክሸጡኻን ክልውጡኻን ስለ ዝደልዩ እዚኣ ረሲደንስ ን10 ዓመት ገይሮማ። ብጣልያን ረሲደንሳ ትበሃል። ብዚ እንግሊዝ ከዓ ረሲደንስ ማለት ነባርነት። ይፈልጦ እያ። እኮ ረያ ሕጂ እቲኣ ሕጂ ኣብዚ ኣውሮጳ ተመፅየ ብኣ ተለጒመ ተታሒዘ ዘለኹ። ንሳ ግን ኣብዛ ክልተ ቅነ ተዓፅያ ኣላ እታ ወረቐት ንሳ። ሕጂ ኣብ ዝኾነ ዝኣትዋ ዝነበርኩ በቃ ሕብረት ኤውሮጳ ኢለ ዝኾነ ክስታይ ኣትየ ጭጭ ኢለ ኣብ ዝኾነ ነገር ክኣቱ ከለኹ ቲኬት ኣብ ውሕስ ክስታይ ዘሎ ኣይደንቲቲ ካርድ ዝሓቱኻ ኣለዉ። ብኣ ገይረ ይኣቱ ነይረ፣ ብኣ ገንዘብ ናብ ስድራ ይሰድድ ነይረ፣ ብኣ ገይረ ዝኾነ ዝገብር ዝነበርኩ፣ ብኣ ገይረ ሆስፒታል ይኸይድ ነይረ፣ ብኣ ገይረ ኣብ ክልተ ቅነ ተዓፅያ ኣላ። ለኲቶም ገዲፎማ። ንዕኡ ከስ ነቲ ባንክ ማን ናተይ ከማን ለኲቶም ገዲፎሞ ኣለዉ። ሕጂ ግስም ልክዕ ከምዚኣ ኮይና ሕጂ ረእያ ከምዚኣ ኮይና። ባንክ ኣካውንት oder was? ዋላ እቲ ባንክ ኣካውንት በቃ ብዘይካ ገንዘብ ከውፅእ ብዝሒ ገንዘብ ክንደይ ኣሎ ኦንላይን ክትሪኦ ትኽእል ኢኻ። መን ኣበይ እዩ? ሕጂ ድዩ ከምኡ ገይሮምኻ? ሕጂ ድዮም? ክልተ ቅነ ገይረን ኣለዋ። ስለምንታይ? ድሕሪ ክንደይ ነገራት እዩ ኣብ ሓንቲ ቦታ ሓንቲ ቤት ፍርዲ ምስ ረታዕክዎም ኣብታ ቤት ፍርዲ ምስ ተረትዑ እዮም ከምኣ ገይሮም። ምክንያቱ ናይ ይግባይ መሰልኩም ሕልው እዩ። ኣፈወርቂ ግርማይ ብ77 ነጥብታት ዘምፅኦ ክሪ ቅቡል ኮይኑ ተረኪቡ ኣሎ። ስለዚ ኣፈወርቂ ግርማይ በዚ ናይዚ ዓዲ ካሕሱ ክወሃብ ኣብዛ ኮፍ ዝበልኩ ኣይሂቡን እዮም ዝኾነ ነገር። ብምንታይ ትነባበር ደኣ ሓወይ ማዕረ? ሓደ ሓደ ግዜ ጠቀብቀብ ኢለ ከማኺ ብሩኻት ከዓ ኣለዉ ከዓ ስድድ ዘብሉለይ። እዚ ናይ ቲክቶክ ከዓ ኣሎ። እዚ ናይ ቲክቶክ ከዓ እዚ ትርእዮ ዘለኹ 520 ሕጂ 3 ቅርሺ ገለመለ እዩ። Aber እንታይ ክብለካ ይደሊ ኣፈወርቂ ሓወይ፣ aber einfach so ዓፅዮሞ ማለት እዩ። እቲ ምክንያት እንታይ? ስለምንታይ ንባንክ ኣካውንት ዓፅዮሞ? በቃ የእትው እዛ ካርድ እትው ተቢልካ ግልብጥ ኢላ ኣይደንቲቲ ካርድ ይሓተካ ኣሎ ትብለካ በቃ። ኣይደንቲቲ? በቃ ምፅኢላ እዚ ኣይደንቲቲ ካርድ ተሓተካ ኣሎ ይብለካ። ዋይ ሴና ከዓ ዘኪርናዮም። የብልካ እንዲ ንዓኻ ሓወይ? ንዕሞ እታ ካርድ ምሽ ናብቲ ባንኪ ተእትዋ። የስ። የእትው ንሰበልካያ ገንዘብ ከተውፅእ ናይ ገንዘብ ምልክት ትመፀካ እያ። የስ። ነታ ገንዘብ ጥውቕ ቢልካ ገንዘብ ኣብኡ ከላ ራዕራዕ ቢላ ትህበካ። ጥውቕ ቢልካ ክንደይ ገንዘብ ኣሎ ክትፈልጥ ግን ኣይትህበካን እያ። ግልብጥ ቢላ ኣይደንቲቲ ካርድ ትብለካ ትሓተካ። እሞ ደሓን እዚ ኣብዚ ኣይንፈትሖን እንዲና ሓወይ ማዓረይ። ምናልባት ከምዚኦም ኣሕዋትና ኣብ ጀርመን ዝኾኑ ዕዳ ኣብ ገለ እንድሕር ኮፍ ኢሉ ፀኒሑ እቲ ኮንቶ ናቶም ዋዛ ምስ ቁም ነገር እንደ ዝደልዮ እዚ ላይፍ ናተይ ሓቂ ክብለካ ኣፈወርቂ ንስኻ ከዓ ቁም ነገር ብዙሕ ኣለካ ዋዛ ከዓ ኣለካ። So we are perfect together. እቲኦም ኣብ ጀርመን ሕጂ ዕዳ እንድሕር ነዊሕ ጌርካ ኣብ ካልእ ዓዲ ከማን እቲ ናትካ ኣካውንት ሽፔርን ይገብሮ ይዓፅዎ you know። ኖ ኖ ኣይኮነን። ደሓን ንሱ ተረዲኦም ኣለኹ። ንዑ ከመይ መስለኪ? ፅንሒ ክነግረኪ። ደሓን እቲ መዕፀዊ ኣነ ተረዲአ እየ። ፅናሕ እሞ እዚኣ ጥራይ ናተይ መልእኽቲ ከዓ ደቂ ጀርመን ክርስዖም የብለይ። ሕራይ ፅንሒ መዕፀዊኦም ተረዲአ እዮም እየ። Just a second. እንድሕር ተዓፅዩ ከምዚ እስኻ ብዝኾነ መገዲ እንድሕር ኣዘንጊዖምኻ ኣብ ውሽጢ ወርሒ ግዜ ኣላትካ ክትከፍታ ድማ ናብ ፔይ ኮንቶ ክትቅይራ ድሮ እንድሕር ዓፂ። ኣንቲ ብርኽተይ ከይደ እንደ ናብቲ ባንኪ እኳ ናብቲ ባንኪ ቤት ፅሕፈት እየ ፅንሒ እሞኒ ናብቲ ባንኪ ቤት ምሳኻ ኣይኮንኩን ዝዛረብ ዘለኹ ሓንሳብ እባ ኣነ እንታይ ደ ዝደሊ መልእኽቲ ኩሉ ግዜ ክነሕልፍ ኣለና you know። Just a second. ሕጂ እኳ ናይ እዚኦም ታሕቲ ዘለዉ ኢና ንዛረብ ምሳኻ ኣይኮንኩን ዝዛረብ ዘለኹ። ኣብ ካልእ ዓዲ ከዓ ፈትሽዎ ኣብ ዓድኹም። እንታይ እየ ክብለኩም ዝደሊ እንድሕር ሃንደበት ብኢንካሶ ፀገም ብዝኾነ ፀገም እንድሕር ናትኩም ኣካውንት ተዓፅዩ ኣብ ውሽጢ 4 ሰሙን ክትከፍቶ ትኽእል ኢኻ ናብ ፔይ ኮንቶ ክትቅይሮ። ፔይ ኮንቶ ፅናሕ እሞ እዚ ከቢድ እዩ ንዓኻ ሄደክ እዩ ግን ሓንሳብ የዕርፍ እሞኒ። ይፈልጦ እቲ ሕጊ ናይቲ ባንኪ ከማን ባዕለይ ክገልፀልኪ እየ ፅንሒ። እዚ ኣባ ወዳኣኒ እኮ ፅንሒ ዝኾነ ኤርትራዊ ፅንሒ ክነግረኪ ዝኾነ ኤርትራዊ ኮሚኒቲ ናቱ ዩቲዩብ ኣለኩም ይቕሬታ ፅናሕ እሞ ኣነ መታን ኣፊ ክዛረቦ ሕጂ ኣነ ካልእ ኣይቕፅልኒ ኣብ ዩቲዩብ ኣለኩም ኣብ ኢንካሶ ፕሌይሊስት እዚ ኩሉ ዝብሎ ዘለኹ ኣብኡ ኣለኩም። ኣነ ከም ሓበሬታ ክህቦም ደልየ ነይረ። ንዓኻ ኣይኮንኩን እኮ፣ ኣነ እኳ ነዚኦም ታሕቲ ክንርስዖ፣ ኣነ ንስኻን ጥራይ የለናን ኣብዚ ገዛ እኳ ኣፊ። ኣጋይሽ ኣለውና። ንዖም እባ ከዓ ነኽብሮም። ራይ ግበረ በሊ፣ ባእ። ንዓኻ ክሰምዕ ኣብዚ ኣብ ታሕቲ በይኖም ተሪፎም እንታይ እዮም እዚኦም? መሳኽሲ ይሰልጠኒ ደኣ ክኸውን ኣብኡ ነገር ይማበ። ባእ። Just a second። እዚኣ ጥራይ ክነግርም፣ ወዲኤ ሰልጠኒ ደኣ ክኸውን። ራይ ቀጽል። ኣብ ውሽጢ 4 ሰሙን ከኣ እንታይ ክትብሎም ኣለካ? እዚ ኮንቶ ናተይ ናብ ፔ ኮንቶ ክቕይሮ እየ ዝደሊ። ፔ ኮንቶ ማለት ከኣኒ ክልክትዎ ከም ዘይፍቀደሎም እዩ። ፐርከ መናባብሮ፣ ንገዛ ክራይ ድዩ፣ ንመግቢ ድዩ፣ ንገለ ድዩ፣ ገንዘብ የድልየካ እዩ ንዓኻ ከም ወዲ ሰብ። ኣብ ገዛ ክራይካ ክትከፍሎ እንድሕር ዘይከኣልካ ከዓ ዝገደደ ጣጣ ክተምፂኻ፣ ካብ ገዛ ከውፁኻ እዮም። ዝገደደ ገዛ ክትረክብ ከማን ቀሊል ኣይኮነን። ሕጂ ብዙሕ ግዜ ኣብ ኣሕዋትና ዝረኣይ ፀገም ኣፊ ብኸምኡ እዩ እዚ ኣገዳሲ ንዓይ። ብዙሓት ከዓ ብውሽጢ ስለ ዝፅሕፉለይ ኣነ ከዓ በብሓደ ክምልስ ኣይክእልን እየ። እዚኣ ጥራያ ናተይ ክጥቀመላ ዝኽእል ሜድያ። እንታይ እዩ፣ እቲ ሰብ እንድሕር ኣብ ዕዳ ኣትዩ እቲ ህይወቱ እንዳኸፍአ ይመፅእ። እቲ ዕዳ ኣይኮነን ዘዕንዎ ንዕኡ። ብሕልፊ እቲ ኣካውንት ናቱ እንድሕር ዓፅዮም፣ ገዛ ክራይ ኣይከፍልን፣ ካብ ገዛ የውፅዎ። ከምኡ ከዓኒ ካልእ ናይ ሞባይል ኮንትራት፣ ሞባይል ኮንትራት ትልከት፣ ኢንተርነት ይልከት። ከምኡ ምሻለካ ኩሉ እቲ ወፃኢ ዝነበሮ እንድሕር ካሽ ፍሎው ዘይብሉ፣ ካሽ ፍሎው ማለት እቲ ገንዘብ ናትካ ወርሓዊ ዝኣተወ፣ ወርሓዊ ከዓ ወፃኢ ኣለካ። እቲ ወፃኢ እንድሕር ክትሽፍኖ ዘይከኣልካ ኣብዚ ዓዲ ከዓ ከምኡ እዩ። እቲ ከምዚ ክስታይ እዩ፣ ሰርክል እዩ፣ ተረዲእኻኒ? ከምዚ ጅሮ እዩ፣ ተረዲእኻኒ? እንድሕር እቲ ገንዘብ፣ እቲ ዕዳኻ ብሰዓቱን ብግዚኡን ቴሌፎንካ ድዩ፣ ገለ ክትከፍል ዘይከኣልካ፣ መሊስካ ኣብ ዝገደደ ዕዳ ትኣትው ኣለኻ ማለት እዩ። እስኻ እሳቶም ከዓ መቕፃዕቲ ይሰዱልካ፣ ገለ መለ ገለ። ስለዚ ኮመንት ረእያ፣ ኮመንት መን እዩ ዝበሃል ኣሎ? ዓወት መለይ ዝብል ዘሎ ረእያ። ናይ ዓወት መለይ ትብል ዘላ ረእያ ኮመንት። እንታይ ኢሉ? እስኻ እንዲኻ ተርጓመይ፣ እስከ ንገረኒ። ዋ፣ ትግርኛ እንዲ ብትግርኛ ጽሒፍዋ። እሞ ትግርኛ እሞ ንገረኒ፣ ቫሳክ ሜረ። ዋ፣ ያሳ ይነግረክ ድየ? ዋ፣ ተኺላ እንዳ ናብቲ ህዝቢ ክትኣቱ። ዋይ፣ የንብብዎ ኣለዉ እንዶ ብዓብዩ። እንታይ እዩ ጽሑፍ? ድገማ ዓወት ሓወይ፣ ደጊምካ፣ ደጊምካ ጸሓፋ። ዓወት ጽሒፍካ፣ ዓወት መለይ ትብል ዘለኻ፣ ደጋጊምካ ጸሓፋ። ጽብቕቲ እያ፣ ንዓይ ጠቓሚት እያ። ጽቡቕ ድዩ? እንታይ እዩ? ፎሎው በሉና እባ፣ ዋይ። ፎሎው በልዎም ነዚኦም ኣሕዋትና ኸዓ። ፎሎው ንበሃሃል ኩላትና፣ ኣንፎሎው። ዓወት ድገማ፣ ዓወት፣ ዓወት ድገማ፣ ዓወት መለይ ዝበልካ። ደሓን፣ ናይ ሓደ፣ ኦኬ፣ ዋ፣ ብዙሕ እዮም ዝጽሕፉ ዘለዉ። ታታ ዓወት ድገማ በልዎ። እወ፣ ሓደ ደጊምዋ፣ ሓደ ደጊምዋ፣ ካልእ ሰብ፣ ካልእ ሰብ ደጊምዋ ርእይዋ ጸኒሑ። ናይ ሓዳር ኣጻርያ ይብሉ ኣለዉ፣ ናይ ሓዳር ኣጻርያ። ዋይ፣ ኣታ፣ እዚ ሓዳር ኣብዚ ማስ ሜድያ እዩ ኮይኑ ዘሎ ሎሚ። ዋይ፣ ቀድ። ዋይ። ባህልና ረሲዕኩም። ስቕ በሊ፣ ኣነስ ኣብዛ ማስ ሜድያ ዝምርዖ ስቕ በሊ። ዋ። ኣነ እንተኾነትለይ ኣብዛ ማስ ሜድያ ዝምርዖ። ማስ ሜድያ፣ ፍትሕ ኣብ ማስ ኣንቲ ይምሰለለይ፣ ዋይ፣ ይምሰለለይ፣ ስቕ በሊ፣ ይምሰለለይ፣ ዋይ። ፎሎ በሉኒ ይብልኩም ኣለዉ። ኣነ ህዝቢ እንዳረኣየኒ እየ ዝምርዖ፣ በቃ። ህዝቢ እንዳረኣየኒ ሓዳር ዝገብር ኣነ። ዋ፣ ሎሚ ምንታይ ከኣቱ ደቀይ ማዕረ? ዋ። ከመይ ኣብ እቲ ናይ ዓድና በቃ፣ በቃ፣ ኣነ ህዝቢ እንዳረኣየለይ ሓዳር እየ ዝገብር፣ በቃ፣ ድሕጂ ኣነ፣ ይምሰለለይ። 10 ዓመት ብዘይ ጓል ኣንስተይቲ፣ እዚ ኩሉ ዝሓለፍኮ ሲ ህዝቢ እንዳረኣየ፣ በቃ፣ ዝድግፈኒ ህዝቢ፣ ኣጆኻ ኣፌ፣ ኣጆኻ፣ በቃ፣ መምህሮም ዝኾነሎም እንዳረኣኹ ኣብዛ መድያ ሓዳር ዝገብር ኣነ። ኣብዚ ላይ ዋላ ሰበይተይ ተጸሪፋትኒ፣ ዋሪዳትኒ ኣብዛ ቲክቶክ፣ በቃ፣ ኣነ ከማይ ዝፈቱ። ዋ፣ 10 ዓመት ተቐጺዐ። ብሓንሳብ ኣብዚኣ ላይፍ ክንረኽበኩም ዲና ምስ ሰበይትኻ ወይ ብከመይ እዩ? እንተኾይኑለይስ ዋላ ንዓኺ፣ ዋይ፣ ኣቲ ከምኡ ትበሊ፣ አ? ወይ እንታይ ኣነ ካልእ ይብልስ፣ በል ደሓን ኪዲ ናብ ትምህርትና ንኺድ። ህዝብኻ ይስልችወልና ኢና። ናብ ትምህርትና ንመለስ። ፕሊዝ፣ ክላስ ንመለስ እሞኒ፣ ኣሕዋተይ፣ ሓንሳብ በቃ እዚኣ ፔ ኮንቶ ኣብ ጸገም ናይ ኢንካሶ ወይ ናይ ዕዳ ዘለኹም ከዓ ፔ ኮንቶ ቀይርዋ። እዚ ከዓ ኣብ ኩሉ ሃገር ኤውሮጳ ዝተመሳሰለ ሕጊ እዩ፣ ኣሕዋተይ። ኣነ ሕጊ ጀርመን ከምጽእ ከለኹ በጃኹም ኣብ ዓድኹም ፈትሽዎ። የስ፣ ኣብ ስዊድን ከማን ኣሎ፣ የስ፣ ኣብ ዓዲ እንግሊዝ ከማን ኣሎ ኢልኩም ከዓ ኣብቲ ዩቲዩብ ድዩ ኣብ ገለ ሕደጉለይ ወይ ኣብ ቲክቶክ፣ መታን እቲ ሰብ ክፈልጥ። ፔ ኮንቶ ማለት እንታይ እዩ? እቲ ናትካ ኣካውንት ከም ድላዮም ክዓጽዎ ይክእሉን እዮም። እንድሕር ከምኡ ኢልካ ኣንትራግ ጌርካ፣ ኣፕሊኬሽን ጌርካ ምስ ዓጸውዎ፣ ምስ ለኮትዎ፣ ኣብ ውሽጢ ብሕጊ ኣብ ውሽጢ 3 መዓልቲ ናይ ስራሕ፣ ቀዳመ ሰንበት ዘይኮነት መዓልቲ ናይ ስራሕ ክኸፍቱልካ ኣለዎም። በርካ ብዙሓት ኣሕዋትና ብሰንኪ ዘይምፍላጥ እቲ ኣብ ወርሒ እንድሕር ሓሊፋ ክትቅይሮ ናብ ፔይ ኮንቶ ቀሊል ኣይኮነን፣ ኣይከኣልን፣ it's difficult። And also መወዳእታ ከዓ እዚኣ ብዙሕ ኢንፎርሜሽን ድዩ ዘለኒ፣ ይቕሬታ። መኽፈቲ ናይቲ ዝዓፀውልካ ኣካውንት ከዓ ብዙሓት 80 ቅርሺ ዶ ገለ ዶ ዝያዳ ይደልዩ እንድዮም፣ ይፍትኑ እዮም፣ ኣይፍቀደሎም እዩ ክወስዱ። መኽፈቲ ክወስዱ ይፍቀደሎም እዩ፣ መዕፀዊ ኣይፍቀደሎም እዩ። And also ሓሙሽተ መዓልቲ ይብለኒ ኣሎ ብዚ ታሕቲ፣ ሰለስተ መዓልቲ እየ ሰሚዐ ነይረ፣ ግን ኦኬ ድሓን ኣብ ሓሙሽተ መዓልቲ ይኹነልካ። ኤኒወይ እቲኣ ዝተዓፃወት ኮንቶ ኣብ ሓሙሽተ መዓልቲ ክትክፈተልካ ኣለዋ። And also ከዓኒ ዝያዳ ዋግኡ ክኸውን ኣይፍቀደሉን እዩ። ፔይ ኮንቶ እዩ ዘለካ እሞ እስኻ በዓል ኢንካሶ ፀገም ኣለካ እንድሕር ኢሎምኻ፣ ገሊኦም ባንክ ዝያዳ ከኽፍሉኻ ይፍትኑ እዮም። ኣይፍቀደሎም እዩ፣ ኣይፍቀደሎም እዩ። እቲ ገንዘብ ዝያዳ ክወስድዎ ዝደልዩ ትነግሮም። እዚ ኩሉ ሕጊ ዝብለኩም፣ ሓቂ ክብለኩም ኣነ ኣብቲ ምናልባት ኣብቲ ቁፅርታት ሓሙሽተ መዓልቲ ድዩ ሰለስተ መዓልቲ ኣብ ከምኡ ክስታይ ክገብሮ ይኽእል እየ። እቲ ቀንዲ ኣርእስትታት ዘብፅሓልኩም ግን ልክዕ ብሓፂሩ እንድሕር ገለ እወ፣ ሕጂ ብረኽተይ እንታይ መሲልክ ንዕ ክነግረክ በሊ። ያ ያ። እቲ ናይ ኤርትራውያን ኣዛይለም ኣፕሊኬሽን ብሕልፊ ዘይሰርሑ ሰባት እቲ ዶኮመንት ይፈላለ እዩ። እወ። ካብ መንግስቲ ትወስድ ገንዘብ ማለት እዩ። መንግስቲ ንመን ሂቦ ኣሎ ክፍለጥ እዩ። እወ። ክራይ ናይ ገዛ እውን ባዕሉ ሽፍኖ ስለ ዘሎ እውን ክፈልጥ እዩ። እወ። ብላዕሊ ኣካየድቲ ናቱ ኣዴታት ይኹና ዓበይቲ ሰባት ኣለውዎም፣ መጉዚት ማለት እዩ። ኦኬ። እዚ ደሓን ግደፍ እዩ። ንዓይ ድሕሪ እታ ቤት ፍርዲ ንስተረትዑ እዮም ዝለጉሙኒ ዘለዉ። ምክንያቱ ናይ ወርሒ ይግባይ ናይ መሰሎም ኣለዎም። ናይ ወርሒ፣ ብዛዕባ እዚ ጉዳይ ኣይኮንኩን ዝብለክ ዘለኹ። ብዛዕባ ኣብዛ ዓዲ ዝነብራ ዘለኹ ናይዚ ጥቕሚ ናተይ ናይቲ መሰል ናይቲ መንግስቲ ዝተረፈኒ እዩ። ሕጂ ናይ ወርሒ ይግባይ መሰል ኣለዎም። ኣብዛ ናይ ወርሒ እዚኣ ዝኾነ ነገር ክገብር ኣይክእልን እየ፣ ብሎክ እዮም ገይሮምኒ። ምክንያቱ ገለ ነገር ደልዮም ኣለዉ። ወይ ይግባይ ክብሉ እዮም፣ ግን ይግባይ ኣይበሉን። ንሳቶም እንታይ እዮም ዝብሉ? ንኣፈወርቂ ግርማይ በቲ ናይ ቅድም ዝነበሮ ናብ ንቡር መሊስና ክስጎግ ዝሓሰብናዮ ገዲፍናዮ ኣለና ኢሎም። ኦኬ። እወ፣ ክስጎግ፣ ውፃእ ዳውል ክብሉ ነይሮም። እወ። ክስጎግ ዝሓሰብናዮ ጠጠው ኣቢልናዮ ኣለና ኢሎም ኣለዉ። ኦኬ። ናይ ይግባይ መሰሎም ከዓ ሕልው እዩ። ድሕሪ ወርሒ እዮም ምግባዮም ከምዚ ኣለዎ ኢሎም ክኽእሉን ንሶም እዮም ዘኽእሉኒ። ከምዚ ኢሎም ዘኽእሉኒ። እቲ ጠበቓ ከዓ ምስኦም እዩ ዝማጎት ዘሎ። ንሱ ግን ዳይሬክትሊ እቲ ብኢሜል ዝሰደለይ ንሱ ዝማጎቶም፣ እቲ ኣብቲ ዝድልዮ ዘረባ ከዓ ናብቲ ቤት ፍርዲ ይኸይድ። ኤኮ፣ እዚ ግደፍ እየ ድሓን። ኦኬ፣ ኦኬ። ሕረ፣ ኣነ ብዛዕባ ሽግራት ንዓ ክነግረኪ። ኣብ ዓለም ሰብ ክቡር እዩ። ተኣምንላ ዲኺ እዚኣ? እወ። እተን ሃገራት ዓለም ዘየኽብራ ግን ይእገዳ እየን። እወ። እተን ዓለምሲ ናይ ዓለም ሕጊ ኣኽቢረን ዘይከዳ 183 ዓድታት ኣለዋ፣ ሃገራት ኣብዚ ዓለም ኣለዋ። ሃገር ቆይማ ናይ ሃገር ሕጊ ናይ ዓለም ሕጊ ተዘየማልያ እገዳ ይግበራ እዩ። ኦኬ፣ ያ፣ ያ፣ ያ። እወ፣ እቲ እገዳ ሕጂ ዝኾነ እቲ ህዝቢ እውን ካብኡ እንድሕር ደኣ ወፂኡ ዘረቡ ይስማዕ እዩ። ብናይ ፖለቲካ ኢለኪ፣ ብናይ ሃይማኖት ኢለኪ፣ ብናይ ፋሚልያር ጎፅ ኢለኪ፣ ብናይ ገለገለ ከዓ ብናይ ግብረ ሰዶም እውን ይብሉ እዮም። እዚ ኣርባዕተ ነጥብታት መውሃቢ ናይ ክስታይ፣ ምክንያቱ ሰብሲ ፍፁም እዩ፣ ሰብ ከም ድላዩ እዮም ዝብሉ። እወ፣ እወ። ኤኮ ተቐቢልካዮ ግን መለሳ ኣድጊ ርግሒት ዝበሃል ኣሎ። ያ። ኣብታ ሃገረይ ዝሓለፍክዎ ባርነት፣ ኣብታ ሃገረይ ዝሓለፍክዎ ፍርሒ፣ ኣብታ ሃገረይ ዝሓለፍክዎ ዘኽልኣኒ ወረቐት ዘውሃበኒ ሲ ዝደግምዎ እንተኢሎም ሲ ከምቲ ምስላ ናይ ኣቦታትና መለሳ ኣድጊ ስርግሒት ይበሃል። ኦኬ። ነዚ እቲ ኣነ ዘብሎም ዘሎ ካብ ኩሉ ከማን ገርመኪ ሲ ኣነ ሕጂ ብዛ ዓዲ ምስ መጻኹስ ኤርትራውያን ብዙሓት ነገር ከይብርበር ስራሕ ከነትሕዘካ፣ ስራሕ ከነምጻልካ፣ ከምዚ ክንገብረካ፣ እተን ኮሚኒቲ ዕዕድ ንዓዲ እንግሊዝ ክንወስደካ፣ በቃ ከምዚ ሸበድበድ እዩ። ኮኔክት ኣለዎም፣ ኣብ ኩሉ ዓለም ዘለኹ ኣይራኸቡ እዮም እቶም ኮሚኒቲ። ኦኬ። እወ፣ ሕጂ ከም ዝፋር ኣብ ጀርመን ዘላ ጽፍሪ ኮሚኒቲ ናይ ኤርትራውያን ምስ ናይ ቤልጅም ዘላ ኮሚኒቲ ናይ ኤርትራውያን ምስ ናይ ዓጣልያን ዘሎ ሓንቲ ስርሐን እዩ። ምክንያቱ ሕብረት ኤውሮጳ ይጥርንፈን ዘሎ። ካብዚኣ እንድሕር ዳ ወፂ ካብዚ ኣውሮጳ ግን ኣብ ካልእ ሃገር ዝኸይድ ስለ ዘለኹ ወይ ሕጊ ከማን ዘይሰምዓኒ ክኽእል እዩ። እቲ ወረቐተይ ክኸልኡኒ እውን ከኽእሉ እዮም። ዋላ እውን ኣይባሃሻህ ገይሮም ክቆትሉን ይኽእሉ ማለት ሎጊሞም ኣፎም ከም ዝሳቀ ክገብሩን ይኽእሉ። ኣብዚ ግን ጭራ ነብሪ ሒዝካ ሕቆ ምድያብ ናትካ ክእለት እዩ። ኦኬ፣ ካልእ ምክንያቱ ስለ ዝሃቡኒ። ካልእ ክሓተካ ሕጂ ከይነውሖም ነዚኦም ኣሕዋትና፣ ብርክ እዚ ክሲ ገለ ጭንቀት ይኩሉ ንባዕሉ። ጥራይ ኣነ ብድብድቡ ክብለካ ዝደሊ፣ ብርክ ንሕና ስኒ ኣነ እንታይ እየ፣ ስለምንታይ ክፈልጦ ደልየ? እስከ እንታይ ኣነ ክመሃር ይኽእል ካባኻ ወይ ካልኦት ካባኻ እንታይ ክመሃር ይኽእሉ? ኩሉ ተረዲእኒ ኣሎ። ተወፂዕኻ ኢኻ፣ ኣምላኽ ከኣ ይሓግዘካ። እወ፣ ግን ንስኺ ክስታይልኪ ነርኪ ንዕ ክነግረኪ። የስ። ብራቮ። ኣብ ዓድና እንታይ ይርኢ ነይረ መሲልኪ? ኣብ ኮማዊ ቤት ፍርዲ ይኸይድ ነይረ እየ። ኣብ ቤት ፍርዲ እውን፣ እቲ ላዕሊ ቤት ፍርዲ እውን ይኸይድ ነይረ እየ። ምክንያቱ ናይ ገበን፣ መደብ ከይሰዓረ መደብ ጋህዲ ህዝብን ፖሊስን ዝብል ይሰርሕ ስለ ዝነበርኩ። ሕጂ እቲ ሰብ ብዓዲ ረኺብካ ዝፀንሐ ሓበሬታ እሞኒ ኣብቲ ሰብ ከይጉዳእ ወይ ከዓ ከይጎድእዎ ኢልካ ከተብል ትኽእል ኢኻ። ሕጂ እንታይ ይብሉ ነይሮም ኣቦታትና ተበዲሎም ከለዉ? ዕርቂ፣ ከላ ዕርቂ። ዋ፣ ኣታ ግደፎ፣ ላዕሊ ታሕቲ ክትብል ግደፎ። ሰብ ተተዓሚፁ፣ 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 ተተዓሚፁ ናብ ገደል ይፀድፍ ነይሩ። ሕጂ እንታይ ኢልክኒ? እንታይ ኢልክኒ? ግደፎ፣ መንበሪ ወረቐት ተረኺብካ ዘይትኻልእ ዘየለ ገለ በለ። ተተበዲለ ዳ ናበይ ክድፎ? ሕስባ። ሕጊ እዩ እኮ። ሕጊ እኳኒ፣ ፅንሒ ክነግረኪ እዛ ጓለይ። ፅንሒ እሞ፣ ፅንሒ እሞ፣ ፅንሒ፣ ፅንሒ፣ ፅንሒ ክነግረኪ። ና፣ ና፣ ፅንሒ ዳ። ይፈልጦም እየ ሕቶም ከምኡ ዝብሉ። ፅንሒ ክነግረኪ፣ ሓንሳብ ፅንሒ። ሕጊ ነዊሕ ኢልካ ኣይትዘሎ፣ ደቐቐ ኢልካ ኣይትሰልኮ። እቲ ደቂቕ ተተበዲሉ ኣብ ኩርምቲ ሒዝዋ ከይተፈልጠ ዓሌት ምሉእ እዩ ዘፅንት። የስ። እዚኣ እቲ ሓቂ። ሕጂ ነዛ ሓቂ እዚኣ ከምኡ ይትበሉ። ማለት ተበዲልካ ስኢልካ ሕደር ኣይትበሉ። ተወቂዕካ ስኢልካ ኺድ፣ ተሰሪቕካ ስኢልካ፣ እዚ ኩሉ ሂማን ትራፊከር ኤርትራውያን ዝግበርዎ ዘለዉ ተቢዕና ነንሕዞ። ኤርትራውያን ክሳብ ክንደይ ክቡራት ምኾንና ይመስለኩም? ያ። ዓሰጓጉ ዝበሃል፣ ጽንሒ እሞ፣ ጽንሒ። ኣብ ኣምሳኻ ኣለኹ። ጽንሒ ክነግረኪ፣ ዓሰጓጉ ዝበሃል ኣለዎ ዓዲ። ዓሰጓጉ ዝበሃል ዓዲ። ንዓዲ እንግሊዝ ሲ 3500፣ 3000 ይመፁ ንሂማን ትራፊከር። ካብ ስዊስ፣ ካብ ሚላኖ ትበሃል ኣላ ዓዲ፣ ንስዊስ 5 ቅርሺ እያ ብግቡእ መገዲ። 800፣ 900 ይኸፍሉ፣ ዓሰጓጉ ዝበሃሉ ዓዲ ኣለዉ። እዚኦም ሕጂ መሻኪን እዮም። ሕጂ ንዒ ክነግረኪ ኸዓ። ያ። ወዲ ሓፍተይ ንዓይ ወዲ ዘቢብ፣ ወዲ ሓፍተይ ዝብፅሓኒ ጓል ሓወቦይ ትወልዶ ሲ ሓሙሽተ ኣርባዕተ ስዋኣት ገዛ ዘለዋ ገዛ ሲ 1 ሚልዮን ኣዋፂኦም ለሚና ፍቆዶ መሳግድስ ኣብ መንሽሙ ኣብ ኣስመራ ሂባቶም 1 ሚልዮን ናቕፋ። እወ። ኣብዚ ኣብዚ ሓገዝ ዘደልዩ ኣሎ ሓደ ሓውና፣ እስከ እዚ መሌ ሓገዝ ኣብቲ ብኣምሆይ ኣጋጣሚ ተላሊና ነርና። ንዑ ዶ ክእትዎ ይፍቀደለይ? ሓንሳብ ክዛረቦም? የእትውዮ ሕራይ። እወ፣ ጸገም ተልዎም እትውዎ። ምክንያቱ እንዳወፃና ከዓ ንኸይድ ስለ ዘለና፣ እወ፣ ንወፅእ ኢና ምክንያቱ እዚ መሪር ናይ 10 ዓመት መግረፍቲ ንዝፍጥሶ ስለ ዘለና ሰእትውዎ። ንኻልኦት ከዓ ይቕሬታ፣ ኣብ ታሕቲ ብዙሓት ሓቲቶም ኣለዉ። ቅድሚኡ ከማን ዓንቶይ ክንደይ ሓቲቶም ነይሮም። ይቕሬታ፣ ብጣዕሚ ክስታይ ዝገብረካ። ኦዳ ንኹላቶም ክእትዎም እየ ሓደ ኣይፍ ኦዳ። እንታይ መስለካ? ዋይ። ደሓን ነዚ እሞ ንስማዓዮ፣ ዝጻረፉ ከ ኣለዉ ባካ። ዝጸርፊ ኢሎም ዝኣትዉ ሰባት ኣለዉ፣ ግን ኣይተድፍርን ዲኻ? እወ፣ ክሳብ ትውላዕ ናቱ ካብ ኣዲስ ኣበባ እንዲዩ ሓንሳብ ግዜ ንሃቦ። ብዙሕ ሰብ እንድሕሪ እቲ ኣብዚ ኣነ ኮንሰንትሬት ክገብር ከቢድ እዩ። ናይ ኣፊ ከማን ከቢድኒ ኣሎ። ኣፊ ከማን እስኻ ሪሊ እዚአን ናይ ፈረንሳ ባቡር፣ ክሳይ ግበራ፣ ሚት ግበራ። ዘመን ደካልያ፣ ኣቶ እስከ ዘመን ደካልያ እንታይ እዩ ዝብል ዘሎ? ሓስ የለን፣ ሓስ የለን። ሓንሳብ እሞ ሜሲ ቀስ ኣብላ እሞ ወዲ ኣዲስ ኣበባ። ናትካ ዘረባ ከማን ክርድኣንን ወይ ክኣስሮን ብጣዕሚ ከቢድኒ ትፈልጥ። ኣብ ቤት ፍርዲ እንደ ዝሰርሕ ነይረ። ኣብዚ ወይ ናይ ካብቲ ኣርእስቲ እንዳወፃእካ ሓወይ ማዕረይ። እንታይ ክስታይ ንዕ ክነግረኪ። ሓጊዝና ሎሚ? ጽንሒ ክነግረኪ። ንዓይ ንሰብ ይርድኦ። ኣይተረድኣንን፣ እቲኦም ኣይተረድኦም። ጽናሕ፣ ኣብ ታሕቲ እንታይ ክጽሕፉልና ጸኒሖም? ክተስተብህል ከ ኣለኻ፣ ጋሻ፣ ኣጋይሽ እዋ፣ እስኪ፣ እዚ ህዝቢ ንዓይ ይርድኣኒ፣ ህዝቢ ይርድኣኒ። እስኪ ተረዲእካ የስ ኦር ኖ በል በልዮም ነቶም ህዝቢ። ሓቂ፣ እወ ተረዲእና ኣይተረዳእናን በሉ በሉ። ኣነ ህዝቢ የረድኤ። ንውልቀ ሰባት ቢዝነሳውያን እዩ ዘየረድእ፣ ኣነ ሸንኮለል ዘብሎም። እዋ፣ ጽቡቅ ጌርካ፣ ኮንፉዞ ጌርካ። ኖ ይብሉ ኣለዉ ታሕቲ። ኖ ይብሉ። ናትካ እንታይ ደ ክብለካ ናይ ንፁር እዎ ይብሉ ኣለዉ። ረዮም የስ ይብሉ ኣለዉ ኩሎም። ቀፅል በል ዝሓውና፣ ደሓን ግዜ ሃብዮም። ፅናሕ ሞ ኖ ደሓን ናትካ ብጌጋ ከዓ ከይትርዳእ፣ ንፁር እዩ እቲ ናትካ ክስታይ። ግን እንታይ ተብዝሕ ኮይንካ ኣተሓሳስባኻ ፅቡቅ እዩ and you are smart also, you know። ከምኡ ማለት ኣይኮነን፣ ግን ብዙሕ ኣርእስቲ ከምዚ ናተይ፣ ኣነ ከማን ከምኡ ባህሪ ኣለኒ እኳ፣ ንሰማማዕ ኢና፣ ግን ክጥንቀቕ ኣለና። ኣነ ከማን መሊስካስኒ ከምዚ በብሓደ ኣርእስቲ ትውስኸሉ። ሕጂ እንታይ ካ ትኸውን፣ እቲ ኣርእስቲ ትወፅእ ኣብ መንጎ፣ ሽዑ ፅንሕ ኢልካ ናብ ካልእ ትኸይድ። So ሕጂ ሰብ ደኺምኪ ደኺምኪ ክትወፅእ ሓሲብኪ ነርኪ፣ ኮፍ ደቢለኪ ኣለኹ ናብዚ። ዋ መደምዘዝ እየ። እዋ እዋ፣ ስለ መትሓዚ ስስዓን ኩሉ መዓስ ኢና ንውድእ ዘይምፍለጥ። ፅናሞ ሓዞም። ደሓን ኣዛርብዮ ዝሓውና እስኪ፣ ዝቆልዓ ኣዛርብዮ። ኣውራ ቆልዑት ካይ ጉዳይ ኣነስ ከዓ ዝፈርሕ ናና ኣነስ ባዕሉ ይፈልጦም ዓበይቲ ሲ። እወ እወ፣ እስከ እወ እወ፣ ሕራይ እሺ። ሃለውለው። ኦኬ እወ፣ ሓወይ ተዛረብ ሓወይ ማረ። መሲ ኣባኻይ። ኣብዚ ኮመንት ይሃለውለው ኢለዮም፣ ሓደ ክልተ ኮመንት፣ ሶሪ ሞሊቁኒ። መሲ ናባኻይ፣ መሲ ሰምዓና ኣለኻ ድያ? እስከ ከፍተሉ። ከይዱ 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 ሃዲዩ። እዊ እውይ ካልእ ሰብ ዲኣ ኣኽ ማን ኣታ። ኖ ግዜ ኢኺ ጌርኪ፣ ግዜ ጌርኪ። ኣኽ ግዜ ድዚ። እዎ እዚኣ ግዜ ኢኺ ጌርኪ ኣለኩትኪ። ሕጂ ኣነ ክዛረብ ሕጂ። እውይ ከመይ ደኣ እዋይ ኣነ ዝገለ እዩ። ዋ ከምኡ እንዲ። ኣይመስጠኒ ኸዓ እኮ። ከይሓሰብካ ጥንሲ ስቕ በል ጥራሕ፣ ከይሓሰብካ ጥንሲ። ይኣኽለኩም ማለት እዩ። ኣነ ፈልጦን እዚ ከመይ እየ ገይረዮ? ኣተ ስቕ በሊ፣ ከይሓሰብካ ጥንሲ እዚ ይብለኪ፣ ከይሓሰብካ ጥንሲ ከምኡ ይፍጠረልኪ ስቕ በሊ። ተዛረብ ተዛረብ። ኣርባዕተ። ሓሰብናዮ ዝብሉ ኣለዉ ገሊኦም ምስ ጠነሳ። ሕጂ ኣነ እንታይ ይመስለኩም፣ ካብ ኩሉ ኣነ እቲ ኤርትራ ስለ ፅቡቅ ገይረ ዝሪኦ ዝነበርኩ፣ ያ ዘይጠቅም ነገር ድሕር ደኣ ኮይኑ ግደፎ ኢልካ ከተግድፎ ትኽእል ኢኻ ንሰብ ቤት ፍርዲ፣ ዘይጠቅም ድሕር ደኣ ኮይኑ። ያ ያ ያ። ኣብ ርእስኻ ዘይሃስስ በሰር እሞ ንሰብ ክትቀትል ትገማገም እንተኮይንካ ሕጊ ምስ ፈረደካ ጥራሕ ኢኻ ትቐስም። ክገርመኩም ሓውኻ ቀቲሎምልካ፣ ኣቦኻ ቀቲሎምልካ፣ ዋላ እውን ኣብ ሕጊ ሓቲኻ እንተተዳኒኻ ኣይትዝክሮን ኢኻ መቕተሊ ናይ ኣቦኻ፣ መቕተሊ ናይ ዝኾነ ነገር። እዚ ገንዘብካ ሰሪቆምኻ ይቕረ ይቕረ ተዘይተባሂልካ፣ ዋላ እውን በቃ ይቕረ ኢልካ ዘይልካ ኣይትድቅስን ኢኻ። ከምኡ ሕልሚ ናይቲ ሓቃዊ ቅኑዕ ተቓላሳይ ወይ ከዓ ሓቃዊ ሕጊ ዝፈቱ ሰብ ከምኡ እዩ። እቲ ሕጊ ሲ ግድነት ክረኽቦ ኣለኒ በሃሊ፣ ጌጋ ናቱ እንተኮይኑ ብጌግኡ ይቕፃዕ። ኦኬ፣ ኣብዚኣ ክምልሰልካ ይፍቀደለይ ኣፊ ሓወይ? ሕራይ ቀፅሊ። እንታይ ድዩ ኣፊ ሓወይ ክምልሰልካ ዝደሊ ኣብዚ፣ ቀዳማይ ነገር ኩሉ ግዜ ክሲ፣ ዝኾነ ክሲ መዝኖ ኣለካ፣ ባላንስ ክትገብር ኣለካ። ኣብቲ ቪድዮ ናተይ ገሊፀዮ ኣለኹ እንዶ ኩሉ፣ ግን ኣብዚ ክደግመልኩም እየ። ሓደ ቅድሚ ኩሉ ሰላም እዩ ልዕሊ ኩሉ ኣብ ህይወትካ። እዚ ክሲ ስኒ እንታይ እዩ ዝምፃለይ፣ እንታይ እየ ክረብሓሉ? እቲ ካሕሳ ድየ ዝረብሓሉ፣ ወረቐት ድየ ዝረብሓሉ፣ እንታይ እየ ዝረብሓሉ? ተረዲኻኒ? ሓደ እዚ ድማ ክንደይ ዓመት እዩ ዝወስደለይ? በርከ መዋእልካ ምስ ክሲ ክትቅኒ ከዓ ከቢድ እዩ። ተረዲኻኒ? ናይ ሓደ እቲ እውን በጃ ክሓተኪ ደልየ ይብለኪ ኣሎ። ሜሲ በዓል ዓቢ ራእይ ዝብል ነበረ ኣትዩ ዝነበረ ቆልዓ። ውይ ኣታ ብዙሓት፣ ፅናሕ ሞ ሕጂ ከዓ ገለ ከይትንክፍ፣ ፅናሕ ሞ ክጥንቀቕ ኣለኒ። Just a second. ሓዳስ ኢኺ ኣብቲ ቲክቶክ መስለኒ። ብዙሕ ኣይኣቱን እየ። እስከ ገለ ከዓ ከይትንክፍ። ምሳይ ተዛረብ ኩሉ ሻዕ ማእተ ወልፊ ምገበረልኪ። መሲ ውይ ኣታ ወልፊ ፀላኢና ከማን ኣይሓዞ፣ እንታይ ክጠቕመልና ወልፊ? ሕጂ ናይ እንታይ እየ ክብለካ ደልየ ሓንሳብ መሲ፣ just a second፣ እንታይ እየ ክብለካ ደልየ ኣፊ ሓወይ፣ ክስስኒ ንክሲ ኢልካ ኣይትገብሮን ኢኻ። ብሓፂሩ እንታይ እዩ ዘርባሓካ፣ እንታይ እዩ ግዜ ዝውድኣልካ፣ ንምሸቱ ኸ እንታይ እዩ እቲ ዕላማኻ? እቲ ዕድል ከኒ ዓባይ ሕቶ ከዓ ኩሉ ግዜ ኣብ ዝኾነ ክሲ ኣሕዋተይ ስቕ ኢልካ ነንሕድሕድካ ምክሳስ ኣነ ኣይድግፎን እየ። ብጀካ ሓንጎልካ ምስራቕ ግዜኻን ኤነርጂ ናትካን፣ በርከ እቲ ኤነርጂ ኣብዚኣ እዋን እዚኣ ዘለካ ፅባሕ ንኮ ክትመልሶ ይትኽእል ኢኻ። ግዜ ንዕኡ ዘጥፋእኻዮ ክትመልሶ ይትኽእል ኢኻ። ኣሎራ ግዜ ናትካ ይኸብር። ተረዲኻኒ? ድማ ኩሉ ግዜ ዝኾነ ክሲ ክንገብር ከለና ነቲ ጠበቓ፣ ንፉዕ ጠበቓ እንድሕር ኮይኑ ኤክሳክትሊ ክነግረና ይኽእል እዩ ክንደይ ዕድል ኣለና ነዚ ክሲ ክንስዕሮ ዶ ክንስዕር፣ you know፣ እንታይ ኢና ክንስዕሮ ንኽእል ዲና? ተረዲእኹምኒ ሓቀይ? ያ ይርዳእ፣ ተረዲአክ ኣለኹ ኣነ። ዋላ ሕጂ ንዓይ ነግረኒ እዩ። ሕጂ ንዓኻ እንታይ ድየ ክብለካ ደልየ ብሓፂሩ፣ ኣነ ኩሉ ናትካ ኣርእስቲ ይፈልጦን እንድየ። ሕጂ ንኣብነት እዚኦም ሰባት ንደቂ ኣሕዋትና ዘሳቅይዎም ኣነ ምሳኻ ኣለኹ ኣብዚ ቀዳሚት እየ። ንኣብነት እዚኦም ኣሕዋትና ዝበልካዮም ያ እቲ ኤም ናቱ ነጊርን እንዲ ዕላማ ናቱ፣ ግን እቲ ዕላማ ስኒ ምስቲ ናቱ ኩነታት ነቲ ኩነታት ናቱስ የማሓይሾ ድዩ? ሂወትካ ብኡ ክተማሓይሾ ትኽእል ዲኻ? ኣብ ምንታይ ቦታ ከለካ፣ እንታይ ሓይሊ ከለካ? ተረዲእካ ንኣባህላይ እሲ እዛ ከምዚኣ እንደ ግደፍ እያ ንዕመኒ። ሕጂ ነቲ ስርዓት ከምዚኣ ገይራ ነቲ ህዝቢ ኤርትራ ኣብ ድኽመን ኣብ ዘይወፁ ዓዘቕትን ዘውረደት ሲ ከምዚኣ ሕጊ ዘይምርኣይ ማለት እዩ። ኤቭሪቲንግ በቃ ከመሻኻ ዝቐደደካ ብሕጊ ክትሪኦ መሰል ኣለካ። እዚኣ ጥራይ ክነግረካ። ግዜ እሞ ይትበሊ፣ ግዜ ፅንሒ፣ ግዜ ዓጠምጠም ይበል። ዘይኣምነሉ ግዜ ኣምነሉን እየ ኣነ። Just a second፣ ዓዲ ጥልያን ክነግረካ ከም ንኣብነት፣ እዚ ቀሊል እንዲ ምስቲ ናትካ ኣቲ ንስኺ ኮይኖም ንሶም ኮይንኪ ትካትዕቲ ኮተሊክ ዲኺ? ናይ እሱ ይኮነን ኣነ ኩሉ ግዜ እንታይ ሃይማኖት ኮተሊክ ክንስ ከመይ እዮም ኮተሊክ ከመይ እዮም ዝብሉ? ናይ ኣነ ንጃስቲስ እየ ጃስቲስ። ንዕሞ ሕጊ ረኣዮ ማለት ሳይ ሕማቕ ኣሎ፣ ግዜ ክንዲ ዝቐተለ ይቕተል። ኖ ኣነ ከማን እኳ ንሕግኹም ከኽብረልኩ። ውይ ኣበይ ደኣ ከይድካ? ውይ ፅናሕ እስከ ክኸፍተካ ክእል ድየ? ኣኽሻ ደኣፊ ከይድካ። ኦኬ ሓወይ ንዓኻ ክንሰምዓካ ኢና። ድሓር መወዳእታ ክነግረካ እየ። እቲኣ ነጥቢ ናተይ ኣይተረዳእትካን ኣላ። ኣይትኽእሎን ማለት ኣይኮን። ንናትካ ሰላም ናትካ እንታይ እዩ ዘርባሓካ ድሓር ኢለ እየ። ኔክስት ታይም ሶሪ። ሰላም ሓወይ፣ እስኻ ሪጋኻ ይቕሬታ ጠጠው ኣቢልናካ። ጋሻ ሜሲ። ናይ ፀገም የብሉን ኣጀና ሓፍተይ። ሰላም ዲኻ? ያ ፅቡቅ፣ ኩሉ ሰላም። ብኣኻ ከመይ ኣለኻ? ቤላ ፅቡቅ። ኣፌ ሰላም ዲ ኣፈወርቂ? ብጣዕሚ እየ ዝከታተለካ ዋላ ንዓኻ። እወ ክምልሰልካ ይክእልኒ ይመስለኒ ከም ገለ ነኪተ ሕጂ እንታይ ክብለክ ደልየ ኣጀና ሓፍተይ? ኦኬ። ኦኬ እሺ፣ እቲ ዝበልክኒ ኣፕሊኬሽን መጀመርታ ገለ ስኢነዮ። ኦኬ ፅናሕ እሞ ሓንሳብ ኣብዚ ታሕቲ ኣነ ጠበቃ እሞ ይእትውኒ ይብለኒ ኣሎ። ጠበቃ እንድሕር ኮንካ ሕተተኒ። መን ኢኻ ሽምካ? ሻሎም። ኦኬ ሓቅኻ ዲኻ ጠበቃ? ኦኬ ይሕተተኒ ሓወይ ናተይ ሻሎም። እሺ ሓረ። ኦኬ ይሰምዓካ ኣለኹ ሓወይ። ብዙሓት ኢኹም ትሓቱ፣ ናይዚ ክስትቅድም ክንሰምዕ። ኣነ ክዛረብ? የስ ተዛረብ ሓወይ፣ ከይሓልፈልና ኢለ እዚ ጠበቃ እወ። ኦኬ እሺ ኣጆና ሓፍቲ ቴንክ ዩ። ሕጂ እቲ ብቐዳማይ ዝነገርክን ዘኪርኪ ኣለኹ ምሽ? የስ ኦፍ ኮርስ፣ እወ ኩሉ እንደ ዝዝክሮ ኣይርስዕኒ ኣነ፣ ድሓነ ያ ነገረኒ። ንሱ ስኢነዮ ገለ፣ ወላ እቲ ኣብ ናትኪ ዩቱብ ኣትየ ገለ ከዓ ስኢነዮ። ኦኬ እሞ እንታይ ክገብር? እቲ ናይ ኣፍሪቃ ዘለኹም ትካል ክትፈጥሩ ዝትደልዩ ወይ ኣርቲስት ዝኾንኩም ሙዚቀኛታት ወይ ፊልም ክትፈጥሩ ትደልዩ ወይ ዝኾነ ሓገዝ ትወሃቡ ትኽእሉ ኢኹም ዝበልክዋ ፊልም ድያ? ሓቀይ ሓቀይ እሳ ዲኻ? በርኪ ብዙሕ ቪድዮታት እዩ ዘለና። ኣየናይቲ ቪድዮ ኢኻ ትብል ዘለኻ? ከምዚ ብድብዱብ ኣይትዛረበኒ። ዓው በል እሞኒ እናንትኽ ብትኽ ኣብሎ ዲሬክት። ኦኬ እቲ ክስታይ ናይ ሓገዝ ገለ ዝበልክኒ ይሕግዝ ገለ ምሽልክኒ ፔፖል ገለ ኢልክኒ ነርክ መስለኒ። ፔፖል እሞ እሱ እንታይ እዩ? ናይ ፔፖል ኦኬ እዚኣ ካሊኣ። ኣነ እንታይ እስኻ እዚ ሓውና ቅድሚ ኩሉ ፎሎ በልዎ። ኣብ ኣዲስ ኣበባ እዩ ዘሎ ባዕሉ ነብሱ ዝኽእል። ኣነ እኮ ብትግርኛ ኩሉ እስኻ እሞ ንገሮም መን ኢኻ? ይቕሬታ ብትግርኛ ፅቡቅ ጌርካ። ኦኬ እሺ ኣነ መጀመርታ ሜስ ዝበሃል፣ ክሰርሖ ዝደሊ ከዓ ኣብ ስነ ጥበብ ናይ ዛንታ ናይ ድርሰት ፊልም ገለ ብዙሕ ነገር ክሰርሕ ደሊ እየ። ምክንያቱ ብዙሕ ዝሕግዘኒ የለን። ሕጂ ኣብዚ ቲክቶክ ክትዕብዩኒ ደልየ፣ ወላ ኣፈወርቂ ሓወይ ዝሰምዓ እንተሃልያ ማለት ባዕለይ ነብሰይ ክኽእል። ካመራ ክፈቶ ይብሉካ ኣለዉ። ኦኬ ግን ደሓን ሕራይ። እሺ ኦኬ ኩላትና ንሓግዞ ነብሱ ክኽእል። ሓውና ኣብ ኣዲስ ኣበባ ዘሎ እዩ። በቲ እቶት ናይ ዩቲዩብ ድዩ ናይ ዝኾነ መታን መናባብርኡ ክስታይ ክገብር ከመሓይሽ ነብሱ ክኽእል ካብ ኣሕዋቱ ወይ ካልኦት ከይፅበይ ምሽቶ ሓቀይ ተረዲእኒ? ያ እወ። በቲ ኣነ ገንዘብ ገለ ይደልን እዩ። እወ በቲ ክእለቱ በቲ ተውህቦ ናቱ ብዙሕ ተውህቦ ኣለዎ፣ ብኣምሆይ ገሊፅዎ ኣሎ፣ ገሊፅልና ማለት እዩ። በጃኹም ፎሎ በልዋ፣ ሓግዝዎ። ፎሎ እንድሕር ኢልና ከዓ ፎሎ ቤክ ንፍለጥ። እስኻ ከማን መሲ ሓወይ ፎሎ በሉኒ፣ ፎሎ በሉኒ ጥራይ እንድያ ትብል ዘላ መሬት። ፎሎ እንድሕር እዋ። ኩላትና ፎሎ ጥራይ እንድሕር ደሊና ደኣ ከመይ ጌርና ኢና ነንሕና ፎሎ ክንመላላእ? ናይ ኤክስፓየሪ ዴት ይኹን የብሉን። ሻሎም ከመይ ገይረ እየ ክእትወካ? እስኻ ፎሎዋ የብልካን ሓወይ። ኣኽ ሻሎም፣ I'm so sorry. You know፣ ብውሽጢ ጸሓፈለይ ሻሎም ሓወይ። ሕጂ ተረዲእና ኣብያትኒ ናትካ ጠበቃ እንድዩ እሱ። ዊ ሻሎም። ጽናሕ እሞ፣ I'm so sorry. ፎሎ በለኒ እሞ፣ በጃኻ ፎሎ ኢለካ ኣለኹ ሻሎም። And then ፎሎ በልዎ ንሻሎም ኩላትኩም መታን ካልእ መዓልቲ ቆጸራ ጌርና ምስዚ ጠበቃ ክንኣቱ። ኦኬ? ሻሎም። ጠበቃት ኣድልዮምና ኣለዉ። ካብ ኩሉ ናይ እዚ ኣርእስቲ ምስ ኣፈወርቂ ክንዛረበሉ ዝጸናሕና፣ ጽቡቅ ጌርና ምስ ተዛረብናሉ፣ ግን ካልእ መዓልቲ መደብ ጌርና ክንዛረብ ንኽእል ኢና ሓወይ። ነዚ መሌ፣ መሲ በጃኹም ፎሎ በልዎ ኣሕዋተይ፣ እሺ? ኩላትኩም እስከ 20 በፂሖምልካ ኣለዉ። ዋው፣ 20። የቐንየለይ በሎም። እሺ። ንስኻ ከዓ ፎሎ ቤክ በሎም። Thank you. ኣነ ፈቱን እየ እዚኦም ፎሎ ቤክ ዘይትብልዎ። ዋ፣ ኣነ ኩላትኩም ኦባማ ክትኮኑለይ ትደልዩ ወይ፣ ክመልሰሎም እየ። እ? ክመልሰሎም እየ። ፎሎ ባክ ክገብሮም እየ። ያ፣ ያ፣ ናይ ማለተይ ኣባኻ ኣይኮንኩን። ኣብ ኩሉ ሰብ እንታይ ኣስተብሂለ ፎሎ ዝበልካስ ይድምስሶ ወይ ፎሎ በክ ይኣበካ። ጽንሕ ኢሉ ከዓ ፎሎ በሉኒ ይብል ኣብ ካልእ ገዛ ትሪኦ። It's not fine, you know. We have to be, yeah, ክስታይ። ሕጂ ኣብ መወዳእታ፣ እንታይ ክብለኩም ዝደሊ፣ ናይ ዝሓውና ሕቶ እሞ ክምልስ እየ ቅድም። የሕዋተይ፣ ዝሓውና ክኸፍት እየ ምስ በለኒ እንታይ ኢለዮ መሲልኩም? ኩላትኩም ዩቲዩብ ክትከፍቱ ትደልዩ ከዓ፣ ዌልካም። ኣነ እቲ ኣፍልጦ ዘለኒ ናይ ዩቲዩብ ድዩ ናይ ዝኾነ ክሓብኣልኩም ኣይደልን እየ። ክትከስብሉ እንድሕር ክኢልኩም መርሓባ፣ ደስ ይብለኒ። ኣነ ግን እንታይ ኢለዮ፣ ዩቲዩብ ከፊትካ ማለት ንሽዑ ሽዑ ገንዘብ ትእቱ ማለት ኣይኮነን። ስለዚ ቪድዮ ክፈት ይብሉካ ኣለዉ። I don't know why። ሓወይ መዓረይ፣ መሲ ፍቃደኛ እንድሕር ኮንካ ቪድዮ ክፈት ሓወይ መዓረይ። ናትና ኣርቲስት ከዓ ክንላለዮም፣ ካብ ኣዲስ ኣበባ። ሕጂ እዚ ሓውና ኩላን ክኣቱ ንገዛ እሞ። እ? እንድሕር ገዛ ዘይጥዕመካ ይኣቱ ኣለኹ፣ ከፍቶ ኣለኹ እሞ ገዛ። ደሓን፣ እንድሕር ዘይጥዕመካ ናይ ኮይኑ ጸገም የለን። ሳምታይምስ ቁሩብ ኣይኮንካን፣ ኣብ ዘይከውን ቦታ ትህሉ፣ ፕራይቨሲ ከዓ ክንሕልወልካ ንደሊ ኢና። ካልእ መዓልቲ ግን ንዓኻ ትምህርቲ ክኾነካ፣ ነቲ ሕብረተሰብ ከዓ እምነት ክህልዎ፣ ዝያዳ ሓገዝ እንድሕር ደሊኻ፣ እንድሕር እምነት ደሊኻ ከዓ ካብቲ ሕብረተሰብ፣ ኣነ ንባዕለይ ከማኻ እየ ነይረ፣ ብዘይ ቪድዮ እየ ክሰርሕ ጀሚረ። ብቪድዮ ስራሕ ኢኻ። ኦኬ፣ ኣዚ ቪድዮ ብገጽካ ምውጻእ ኢኻ በጃኻ። እምነት ዝያዳ ክህሉ፣ ያ? እሺ? ኦኬ፣ ጸገም የለን። ኦኬ፣ እንዳን ኩላትኩም ንዑ ከማን ሓበሬታ ናይ ካልእ ዓዲ ካብ ኣዲስ ኣበባ ክወጻሉ ዝኽእል መገዲ እንድሕር ኣለኩም ከማን ሓግዝዎ፣ ንገርዎ። ብጣዕሚ ከዓ ኣደኒቐካ ከምኡ ጌርካ ኣብ ሶሻል ሜድያ ምምጻኻ፣ ብርከ ካብ ዓዲ ውጽእ ኢልካ ኣብ ዓድና ዝዓበየ ሰብ ቀሊል ኣይኮነን። ከምዚ ሶሻል መስለኒ፣ ምሽ ዶ? ቀሊል ኣይኮነን፣ ሓቀይ? ያ፣ ያ። ከምዚ ብጣዕሚ ደፋር ኢኻ። ብጣዕሚ ኣድኒቐካ። ብኣቦይ ከማን፣ ዋ፣ እዚ ወድስኒ ቁሩብ ፎሎዋ እዮም ነይሮምኻ፣ ውሑዳት። ሽዑ ኢለ፣ ዋ፣ ስማርት እዩ ዝወዲ ኢለ። ከመይ ገይሩ ኣብዚ ሶሻል ሜድያ ነጢሩ ኣትዩ? ካብ ሕጂ ካብ ዓዲ ወፂኡስ፣ ከምኡ ክገብር ስኒ ገሪምኒ። ብጣዕሚ ኣድኒቐካ። ሕጂ ነዚ ሓውና እንታይ እየ ኣማኺረዮ ነይረ? እስኻ ካብ መጀመርያ ካብ ዩቲዩብ ገንዘብ ስለ ዘይትረክብ፣ እንተኽኢልካ ከምዚ ሜምበርሺፕ ክትገብር ትኽእል ኢኻ ኢሎሞ ገሊኦም። ናይ ካልኦት ሰባት እዮም ኢሎምኻ ከምኡ፣ ምሽ? ሜምበርሺፕ፣ ሓቀይ? ከምዚ ያ፣ ኣባል ያ። ትገብሮም ነቲኦም ሰባት ገንዘብ ይሰዱልካ ኢሎሞ። ሕጂ ኣብዚ ክትፈልጡ ዘለኩም ኣሕዋተይ፣ ኩሉ ሰብ ዩቲዩብ ዝኸፈተ ገንዘብ ዘለዎ እንድዩ ዝመስሎም ንገሊኦም ኣሕዋተይ፣ ከምኡ ግን ኣይኮነን። ቀዳማይ ነገር ክንደይ ሰብ እዩ ዝርእየልካ፣ ክንደይ ሳብስክራይብ ኣለካ፣ 1000 የድልየካ፣ 4000 ሰዓታት ከዓ ክርእዩልካ ኣለዎም። ካብ ድሕሪኡ ከዓ ኣፕሊኬሽን ትሰደሎም፣ ኣፕሊኬሽን ምስ ሰደድካሎም ድሕሪኡ ከዓ ተቐቢልናካ ኣለና ከም ሓደ ዩቲዩበር ክንከፍለካ ኢና ካብ ሎሚ ዝብሉኻስ ገና እዩ ነዊሑ። ኣነ ብግልፂ ክዛረብ ወላ ሓደ ዘሕፍር ከዓ የብለይን። እዚ ኩሉ ነጢፈ፣ እዚ ኩሉ ላዕልን ታሕትን ኢለ ኣፊ ሓወይ ክሳብ ሎሚ ሳንቲም ኣይረኸብኩን ኣለኹ። ረኣዮ እቲ ቪድዮታት ኣብኡ ዘሎ፣ ተረዲኻኒ? እንታይ እዩ እቲ ሰብ ኣብዚኣ እዩ ዝደልየካ ሕቶ ናቱ ክትምልሰሉ። ቅድሚ ሕጂ እቲ ኩሉ ኣይሰቐልኩን እኳ ኣብ ላይፍ ዝገብር ዝነበርኩ። የሕዋተይ፣ እዚ ኣብዚ መፂኻ ሃለውለው ገለ ትብል ዘለኻ ከዓ ውፁ እንዶን እሞ ኣነ እዚኣ ከዓ ዘይፈትዋ ኣፊ። ሕጂ እንታይ ንዓኻ እንድሕር ዘየገድሰካ ኮይኑ እዚ ኣርእስቲ ሕደጎ። ነዚ ሓውና ግን ክምልሰሉ ይደሊ። በርከ እስኻ ደሞዝ ይህልወካ፣ ነዚ ሓውና ግን ደሞዝ የብሉን ከማኻ ኣብዚ ዓዲ። ስለዚ ኤክሲስተንሽል እዩ እዚ፣ ናይ ኤክሲስተንስ ናቱ፣ ናይ ህይወቱ እዩ ዝሓትት ዘሎ። ሕጂ እንታይ ኢለዮ ነይረ? ፔይፓል ኣብ ኣዲስ ኣበባ ይሰርሕ ድዩ? ፔይፓል እንድሕር ኣለካ ኣይቆርፁልካን እዮም። ዩቲዩብ ግን እዚ ሜምበርሺፕ ከማን ካብ መጀመርያ ክትገብሮ ኣይፍቀደልካን እዩ። ባይ ዘ ወይ ኣብኡ ከማን 3000 ሰዓት ክረኣየልካ ኣለዎ። 1000 ሰባት ሳብስክራይብ ኣየድልዩካ እዮም። ኣሎራ እዚ ከማን ገና ኢኻ እንተ ጌርካዮ ከማን እቲ ሰብ ገንዘብ እንድሕር ከም እዚ ኣባል ምሻሎ ናይ ዩቲዩብ ኣባል ትኾነሉ በጃኻ ኩሉ ግዜ ዕፀዋ። በርክ ብጣዕሚ ክስታይ ይገብረኒ፣ ይደጋግም ኣሎ ኩሉ ኣባይ። ኣባል እንድሕር ሜምበርሺፕ ኣሎ ምሽ ናይ ዩቲዩብ፣ ፔይፓል ኣነ ክንገዝኦ ኣለኒ፣ ክንገዝኦ ኣለኒ። በስ ጽናሕ እሞ ብዙሕ ሪፕ ወዲ ሻደ ናይ ፓይፓል ማለት ዲኺ ፓይፖል ትብልዮ ዘለኺ? ፓይፓል ድዩ እንታይ እዩ? ካልእ እዩ። ፔይፓል፣ ፓይፓል ኣይኮነን፣ ፔይፓል። ፓይ ማለት ምኽፋል ማለት እዩ። ፓል ማለት ከዓ እንታይ ይመስለኪ? ወሃቢ ማለት እዩ። ፓይፓል እዩ ዝበሃል። ፓይ ማለት ምኽፋል ማለት እዩ። ኣለካ። ድሓን እቲ ኣዳማምፃ ኣየባእሰና እሞ ፔይፓል ፈሊጥና ኣለና ኩሉ። ፔይፓል ኣይኮነን። ፓይ፣ ፓይ መበሊ ፓይ። ኣባኻ እዩ ፓይ፣ ኣባይ ግን ፔይ እዩ። ሶሪ፣ ከምዚ እኮ ፔይ ከዓ ብራዎ፣ ፔይ ከዓ ብራዎ። ፔይመንት ይበሃል ምሽ? ፔይመንት። ኣባኻ ከዓ ፓይ። ብራዎ፣ ፔይመንት ኣምፂኽያ ኣለኺ። ብኣፍሪቃ ኣዳማምፃ ግን ፓይ እያ ትድመፅ ንሳ። ኣፍሪቃን እንግሊዝ ዝበሃል ኣሎ። ኣብኡ ኣቲ ክንብብዮ። ፒጅን እንግሊሽ ድዩ እዚ? ኣይ ናይ እንግሊሽ እዩ። ፒጅን እንግሊሽ። ጽንሒ። እንግሊሽ፣ ኖርማል እንግሊሽ ከምዛ ጽሒፎማ ዘሎ ፒኤ ትጽሕፍ ዘላ ነታ ፒኤ ጽሒፎማ ዘሎ ምኽንያቱ እታ ፒ፣ ቢሎው ሌተርስ ዝበሃል ኣለዉ። ቢሎው ሌተርስ ጂ። ጽንሒ፣ ሓንሳብ ጽንሕኒ። ኦኬ፣ ሕራይ። ጽንሒ፣ ጽንሒ፣ ኣግሪ ጽንሒ፣ እቲ ኣይትኽተልኒ፣ ዋ። ኦኬ። ኣይትኽተልኒ፣ ኣነ ሰብ ዝኸትለኒ ኣይፈልጥን እየ ፍልጠተይ። ኖ፣ ኖ፣ ኣነ ሕጂ እኳ ጽንሒ፣ ሱቕ ኢልኪ ጽንሒ፣ ሱቕ በሊ። ውይ፣ ሕራይ በል። ዋ፣ ጽንሒ። ስምዑ። ኣይ፣ ኣነ፣ እሺ። ኩሉ ሻዕ ንታሕቲ ዝወርዱ ፊደላት ኣለዉ። በዓል ዋይ፣ በዓል ፒ፣ ምስዚኦም እንድሕር ዳ ጸኒሖምኹም፣ ቫወል ሌተር ዝበሃሉ ሓሙሽተ ሌተርስ፣ እቲ ኤ ከም ይ ኢኻ ተንብቦ። ቀስ በል። ይ ኢኻ ተንብቦ። ሓንሳብ ጽንሒ፣ እዞም ተምሃሮ ሓንሳብ ጽንሒ። ቀስ በል፣ ኣበይ እዞም ተምሃሮ ወነ ወዲ ግርማይ ሃይለ ዶ? ኣቲ ጽንሒ ባ ብፍልጠትና ኣይትላገጺ። እዚኦም እዋ፣ ይስግዱ ክንደይ ኣለዉ። ሰብ እዮም ካብ ፓይፖል ማለት እንታይ ማለት እዩ ክብሉ ጸኒሖም። ቀስ በሉ ይብሉና ኣለዉ። በጃኻ ቀስ ንበል። ከይስንብዱ እዚኦም ሰባት ኣብ ታሕቲ ዘለዉ። በጃኻ ቀስ ንበል። ቀስ ኢልካ። ዋ፣ ወይለ እሞ። ሕጂ ጽንሑ። ኣነ ብፍላይ ኣብዛ ዝተዛረብክያ ነጥቢ፣ ብፍላይ ኮተሊኽን ጀበርትን ስራሕኩም ስርሑ፣ ከምዚ ግበሩ ተተሸጒጥኩም ኣብ ኦፊሳት፣ ኣብ ኤርትራ ከእትዋ እዛ ኣብ ኤውሮጳ ትገብርዋ ዘለኹም። ኣብ ኤርትራ እንተእትያ ዕድል ዝበሃል የብልኩም። ሰብ ከክሳድኩም ክኽንትበኩም እዩ። እዚ ሰብ ተበዲሉ ሕጊ ይርኣዮ ምባል ልመዱ ከም ሰብኩም። ኣብ ኤውሮጳ ኮይንኩም ጀበርትን ኮተሊኽን ናብ ሓደ ቤት ጽሕፈት ክትከዱ ከለኹም ባዕልኹም ዘውዕኹሞም ቆልዑት ኣለኹም፣ ኣብኡ ኮይንኩም ተፈራርሕዎም ኣለኹም ሕጊ ክሓቱ ከለዉ። እዚ ነውሪ እዩ። ሓደ ሰብ ሕጊ ክሓትት እንተኾይኑ ክትክልክሎ የብልካን። ክበኣስ ከሎ እዩ ጠባይ ግበር ዝበሃል። ነዚ ሓው፣ እወ፣ ነዚ ቆልዓ ደሞ ክንምልሰሉ ሓወይ። ጽንሒ፣ ሕጂ ኸዓ ፐይፖል ኣይኮነን ዝበሃል። ወይ ብእንግሊዝ ፓይ ወይ ፔይ ምበልኪ። እሺ። ወይ ብእንግሊዝ ወይ ብኣፍሪካ ኸዓ ፓይ ምበልኪ። ሕራይ፣ ሕራይ፣ በቃ። እኮ፣ ቀጽሊ። በቃ፣ እሺ፣ ቴንክ ዩ። ነጢሩ በል፣ ግን ደሓን ክነግሮ እየ፣ በርከ እቲ ናይ ኮኔክሽን ናይ ኣዲስ ኣበባ እዩ ዘይጠዓየ መስለኒ። ደሓን ትሰምዓኒ ትህሉ ኣብ ታሕቲ ሓወይ መዓረይ፣ እንታይ እየ ክብሎ ደልየ ርኢኻ፣ ኣገዳሲ ኣብ ክንዲ ኣባል ክትከፍሉ ከለኹም ኣብ ዩቲዩብ ሜምበርሺፕ ሚትግሊዳ ይበሃል ብጀርመን። ከምኡ እንድሕር ከፊልኩም እንታይ እቲ ጸገም? 70% ዩቲዩብ እያ ትበልዖ። ወዳ 60%። ኤኒወይ፣ ነይ፣ 60 ንዓኻ፣ 40 ከዓ ንዩቲዩብ፣ ሶሪ። ኤኒወይ፣ ዳርጋ 50 ዩቲዩብ እያ ትበልዖ፣ ይሕዋተይ። ሕጂ ምሽ እዚኦም ዓብ ቻነል ኣለዎም፣ ሜምበርሺፕ ዘሎ፣ ዩቲዩብ እያ ትበልዖ። ብኣምሆይ ሓንቲ ሓፍትና ኣብዚ ምናልባት ኣላ ከማን፣ ዓንቶ ይርእያ ነይረ ከማን መስለኒ፣ ኣብ ታሕቲ እንድሕር ዘይተጋገኹ ሓንቲ ሓፍትና እንታይ ኢላትኒ፣ ሳምሪ እንድሕር እንድሕር እዚ ዩቲዩብ ናተይ ኣይከይድኒ ዘሎ ገለ እንዴለያ፣ ብኸምኡስ ጠጠው ኣቢልዮ። ኖ፣ ኖ፣ ጠጠው ኣይተብልዮ እሞ ኣብዚ ቲክቶክ ሜምበርሺፕ ግበሪ። እቲ ገንዘብ ሽዑ በቲ ሜምበርሺፕ ሰባት ይኸፍሉ፣ እሳቶም ጥራይ ከዓ ክሓቱ ይኽእሉ ኢላትኒ። ሓቂ ሓይሽ ኣነ ብዙሕ ኣይደገፍክዎን። እሳ ግን ንዓይ ኢላ እያ ሓልያትለያ፣ ፅቡቕ እዩ ሓሲበ እያ፣ ብሓፂሩ ንዓይ ኢላ እያ። ስለምንታይ ዘይደገፍክዎ እንድሕር ኢልኩምኒ ክልተ ምኽንያት። ቀዳማይ ነገር እቲ በዓልቲ ገንዘብ ጥራይ ሕቶ ክምልስ፣ it's not fair። ኣብ ኮመንት ሕደጉለይ ክምልሶ እንድሕር ክኢለ ከዓ ቪድዮ ክሰርሓልኩም እየ ዝብል። It's not fair። ካልኣይቲ ከዓኒ ኣሕዋተይ፣ ኣብ ሜምበርሺፕ እንድሕር ኣብ ቲክቶክ ኮይኑ ከማን ከም ናይ ዩቲዩብ እዩ። እሳቶም እዮም ዝበልዕዎ እዩ ኣሕዋተይ። እሳቶም እዮም ዝበልዕዎ። እስኻ ስኒ ውሑድ ኢኻ ትረክብ ካብኡ። ሕጂ ኣነ እንታይ ክብለኩም ዝደሊ፣ ኣብ ክንዲ ሜምበርሺፕ ከምዚ ኸዚታት ከማን ደስ ይብለኒ ክነግረኩም። ሜምበርሺፕ ፍርቂ ዩቲዩብ ትበልዖ ወይ ቲክቶክ ትበልዖ፣ ከምዚ ፍላዋስ ከማን ኣፊ ሓወይ ኣብ ክንዲ ፍላዋስ ዝሰዱልካ ኣባኻ ከማን ተመሊስና፣ እንድሕር ኣሕዋትና ኣብ ክንዲ ፍላዋስ ዝሰዱልካ ኣነ እንታይ ምስ መረፅኩልካ ኣፊ ሓወይ ፔይፓል ኣውፅእ እሞኒ ፔይፓል ኣውፂኻ 100 ኣብ ኤውሮጳ ስለ ዝኾንና ብፔይፓል ነንሕድና እንድሕር ገንዘብ ተሳዲድና ኣብ EU ዘለና ዩሮፒን ዩኒየን፣ 100% እቲ ገንዘብ ዝበፅሓካ። ሕጂ ነዚ ቆልዓ እንታይ ኢለዮ? ኣዲስ ኣበባ ፓይፓል ድዩ? ፓይፓል ይሰርሕ ድዩ ኢለዮ። ኣይፈልጦን እየ፣ እንታይ ክትብሊ ዘለኺ ኢልኒ እዚ ቆልዓ ማለት እዩ። ሓድሽ እዩ፣ ሕጂ እዩ ካብ ዓድና ወፂኡ። ሽዑ ኢለዮ፣ እንድሕር ዘይትፈልጦ ኮይንካስኒ ከርድኣካ ኣይክእልን እየ፣ ግን ፔይፓል ኢልካ ሕተት ኢኻ። ፔይፓል ዝጥቀም ሰብ ኣሎ ድዩ ኣብ ኢትዮጵያ? እንድሕር ከምኡ ኮይኑስኒ፣ it's at this moment ናብ ኣዲስ ኣበባ ናብ ገለ ክትሰድድ ብጥርሑ ኣይኮነን። ኣብዚ ከዓ ጌጋ ሓበሬታ ከይርድኣኩም ብጥርሑ ኣይኮነን። ግን ክንዲ ብዙሕ ኣይኮኑን ዝወስዱ፣ you know፣ ክትሓትት ኣለካ። ቀንዲ ግን ንዓይ ኣገዳሲ እንታይ እዩ? ነዚኦም ኣብ ኤውሮጳ ዘለና ግን እንታይ እየ ክብለኩም ዝደሊ? እንታይ እየ ክብለኩም ዝደሊ? ዘይተዛረብ እንዳግዳይ ከዓ ትብሊ። ኣዛርብኒ እንዶ ንዓይ። ፍግ ፍግ ከብሎ ነዘረባ ኣፋልጣ ዕንጨቲ። ዋይ፣ ኦኬ፣ ኦኬ፣ ሕራይ፣ ኣነ ከረድኦም ደልየ ነይረ ሓደ ነገር። ኣበይ ትኩድ? ኣለስኩ። ሕራይ፣ ብሩኾይ፣ ምናልባሽ ኣብ ኣፍሪቃ ከምኡ የለን መስለኒ። ፓይፓል ኣሎ ድዩ ኣፍሪቃ? የለን እኳ መስለኒ። ቀንዲ ግን እዚኦም ዩቲዩብ፣ እዚኦም ንዓኻ ከማን ጽቡቕቲ እያ እዚኣ ፔይፓል። ፈትና፣ ፈትና ሓወይ። ሽዑ እንታይ ኣለኒ ንዓይ ዳ ፓይፓል ኣለኒ፣ ኩሉ ኣለኒ። ኣለካ ፔይፓል? እሞ እንታይ ኢኻ ትሰደሮ? እንታይ ኢኻ ትገብር ኣብዚ ናትካ? እዚ ጽንሒ ክነግረኪ ሕጂ፣ ጽንሒ እሞ ክነግረኪ። እዚ ገንዘብ ኣብዚ እኒሄለ፣ ብክልተ መገዲ ኢኻ ናብ ባንክኻ ተሕልፎ። ሓደ ካብቲ ባላንስ ኣውፂኻ ተቕቢልካ ናብ ፓይፓል ትሰዶ፣ ካብ ፓይፓል ናብ ክስታይካ ትሰዶ፣ ናብ ባንክኻ። እቲ ዲኮመት ናትካ ከምቲ ዓንትዎ ንዛረቦ ዝነበረ ሙሉእ ተኾይኑ ግን ዳይሬክትሊ ካብዛ ዘላታ ናብ ባንክኻ ትራንስፈር ክትገብሮ ትኽእል ኢኻ። እዚ ገንዘብ ኣብዚ ትርእዮ ዘለኻ 1200 እኒሄለ፣ ኣስታት 5 ቅርሺ ድዩ ገለ ኣሎ፣ ዳይሬክትሊ ተሕልፎ ኢኻ። ፓይፓል ከም ዌስተርን ዩኒየን እዩ፣ መሰጋገሪ ናይ ገንዘብ እዩ። I know፣ ኣነ ደኣ ይፈልጦ እየ፣ ግን ኣብ እንታይ ድየ ክፈልጥ ደልየ? ማለት ስኒ ወርልድ ዋይድ ከም ዝኾነ ይፈልጥ እየ፣ ኣብ ሙሉእ ዓለም እዩ። ግን፣ I don't know፣ ኣብ ኣፍሪቃ ስኒ፣ ልሙድ ድዩ? ተረዲእካኒ? እሱ ጥራይ ክፈልጥ ደልየ። ኣነ፣ ich weiß ኣብ ሙሉእ ዓለም ከም ዘሎ፣ ግን ከረጋግጽ ደልየ ድማ ብፔይፓል እንድሕር ሰዲድናሉ ነዚ ጽናሕ፣ እዚ ሓወይ ጽንሒ እሞኒ ሕጂ ክቡረይ። ወፂኡ ኣሎ ግን ደሓን ሓገዝ ተደልዩሲ ክሕገዝ ኣለዎ። ምኽንያቱ ዋላ በዛ ናይ ቲክቶክ እውን እኽልቲ እያ። ብዙሕ ተፈለው ተኢሎሞ በዚ እውን እኹል እዩ። ንኣብነት እቲ ገንዘብ ተሸሪፉ ብዙሕ እዩ ዝኸይድ። በዚ ናይዚ ኣለኹ። ዶላር ስለ ዝሰርሕ እዚ ቲክቶክ ብዙሕ ክኸዶ ክእል እዩ በቲ ናይ ክስታይ ማለት እዩ። ሕጂ ኣብቲ ቀንዲ ነገር ስራሕና ኢና ንኸይድ ዘለና። ኣነ እንታይ ክብለኩም ደሊ መንእሰያት፣ ብቕንዕና መንእሰይ ከም መንእሰይ ኣብ መሰሉ ብኻሊእ ጉዳይ ርድኢት ናይ ደቂ ሰባት ክኸይድ የብሉን። ኣብቲ ሰማዕካ ግዴቱ ኣለኹ። ከዓ ብኸምኡ ክኸይድ የብሉን። መንእሰይ ኣብ ዝብደለሉ ኩሉ ሻዕ ካብ ክሃርም ወይ ድማ ቂምታ ሒዙ ሰብ ዝቐትል ብቐጥታ ምስ ሕጊ ምዝርራብ ዝበለጸ እዩ። ሕጊ ምዃን ተኣቢካ እንተበዲልካ ትደጋግሞ ናይ ይግባይ መሰል ኣሎ። ኣብቲ ሓወይ ሓንሳብ ሞ ሕጂ ኣይኮልፈካኒ። ሓንሳብ ኣጋይሽቲ ክፅዋዓልካ ሽዑ ሓንሳብ ባኞ ክኸይድ ኣለና። ኣነ ሓንሳብ und ich ይድሕረይ። Und dann, ja, ich muss kurz was rausgehen. ንመን ክእትወልካ እስከ? መን ኣሎ እዚ? ዋይ። እዋ ደሓን ግደፍዮም እስጋብ ትመፅእ ደኣ። ናይ እንታይ ኣለዎ እስኻ? ክፃረፉ እንዳ ኣሎም ክፃረፉ እዮም ዝኾኑ። ወይ ኣድሚን ሃብኒ። ኣድሚን ቅድሚ ኣነ ኣይደምሰስኩኻን። ኣድሚን ኣለካ እኮ ሓወይ ኦዳ። የብለይን ኣድሚን። ደሓን ኣድሚን ኣወሃባ እውን ኣይከኣልክዮን ኣለኺ። ይርእየኪ እንድየ ዘለኹ። ኣታ ኣበይ ክፈልጦ ኣነ ብዙሕ ክሳይ ኣቲ ዘይፈልጥ። ደሓን ደሓን ኣይትፈልጦ ኢኺ። ቀስ ኢልኪ ክትመሃሪ ኢኺ። ብውሽጢ ቴሌፎን ተሰዲድክለይ ፅቡቅ ገይረ ክምህረኪ እየ። ፅናሕ እሞ ኣበይ ክነግረልካ? ደሓን ደሓን ሕጂ ኣይትገብርዮን ኢኺ። ግደፍዮ፣ ኪዲ ጥራሕ ኪዲ። እሺ ንዝሓፍተይ። ናይ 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 just a second bitte. ክፍትነልካ እየ። እዋ፣ እዚ ኣንቲ የለን ግደፍዮም። ደሓን ስጋብ ትመፅእ ኣነ ክፅንሖም እየ። ሞደሬተር ቀይረካ ኣለኹ ደሓን። ሞደሬተር ዝበሃል ኣይትፈልጠን። ከመይ ጌርክ ትብና? ሓንቲ ወይ እቲ ናይ ግዜ ከማን ዝጠፍኣኪ። ኣታ ኩሉ ናይ ጠፍኣንን ግን ልምዲ የብለይን። ብዙሕ ኣይኣተኹን። ኩሉ እኮ ሓንሳብ ክትሪኦ ኣለካ። ረኪብዮ ከማን ድሮ። ኣድሚን ኣይትሃብዮ ይብሉ ኩሎም ታሕቲ። ኣኽ ኤጋል ወላ ሓደ እንታይ ከይትኸፍት እንታይ ከይትዓፁ። ደሓን ደሓን ሓደ ገለ ብሎክ ኣይትግበሮም እያ ከም ድላይካ። ክስታይ ይግበር እዩ። ፎሎወር ብዙሕ ዘለዎ ብሎ ይብል እሞ ኣብታ ፕሮፋይሎም ኣትዮም ብዙሕ ፎሎወር ዘለዎ ዝኾነ ሰብ የእትዉ። ውሑዳት ግን ናይ ፀርፊ እዮም ግን ኣይትዮም። ኣክሶ እዋይ እዚ ኣባኻ ሰሚዐ ዘይፈልጥ ምኽሪ ዋይ። እወ እቶም ፎሎወር እትው ኢልክ ረእዮ እሞ ብዙሓት ፎሎወር ተልዮሞ እትውዮ ናይ ዲስፕሊን እዩ ዝኸውን። ኣነ ደኣ ማዕርነት እንድየ ዝፈቱ ሓቂ። ኖ ኖ እዋይ ኣለዉ ውሕድ ክገርመኪ ማለት ከምኡ ፅቡቅ እንድዩ። እወ። ፈሊጥካዮ ብቪድዮ ዝካታዕ ሰብ ከምኡ ጌርካ ተምፅኦ ፅቡቅ እዩ። ግን ኣለዉ ግን ናይ ፀርፊ ተተሓቢኦም ዓለም ዝሸጥዋ። ኣኽተሓን ተዓፅዎም ከኣ ኩሉ ወዲ ገዛ እንዲኻ ሕጂ ኮይንካ ዘለኻ ተዓፅዎም እንድሕር ረቢሾምኻ። ኣነ ግን ሓንሳብ ክዕርፍ እየ እሞ ዋ። ክመፀኪ እየ እንተሰሊጥናስ ኩሉ ሻዕ ክመፀኪ ይኽእል እየ። ቫትማን እስከ ትግንሕ እንዳበልኩ እየ ዝኸይድ ግን ግስ እስኻ ኣክሰፕት ዘይትገብሮም እስኻ ባዕልኻ ዘይትመርፆም ኣነ እንታይ እትኒ? ኣነ ማዕርነት እየ ዝፈቱ ካብ ናብ ላዕሊ። በቃ ሕራይ ግደፍዮም ጥራሕ ኪዲ ኪዲ ጥራሕ ናብ ሓዳርኪ። የእትዎም በጃኻ ብዙሓት ትፅበዩ ነይሮም መሰለኒ። ሕራይ ከእትዎም እየ ናብ ሓዳርኪ ኪዲ ጥራሕ በቃ ሕጂ በቃ ግደፍዮም ደሓን ባዕለይ ከእትዎም እየ። ዓቕሊ ጌርኩም ትዛረቡ እዚኣ በብሓደ ከእትወኩም እየ። ያ እሽ። ቀፅሉ። በቃ በቃ ወዲእና ኣለና። ንስኺ ወዲእኪ ምፂ። ፎሎውድ ቫትማን ሓደ ብዚ ይሓትት ኣሎ ብብዝሒ እስከ ንዑ። ሕራይ ሕራይ። ሓቂ ውይ ፎሎ ቤክ ከማን ክብሎ እውይ ሓወይ ቲክቶክ ትበሃል ፎሎ ኢለካ ኣለኹ። ፎሎዋስ የብልካን 423። ኣንቲ ዋላ 400 ክዛረብ ይኽእል ደሓን ከእትዎም እየ ባዕለይ ኪዲ ጥራሕ። ከመይ ጌርካ ትእትዎም? ከእትዎም እየ በዚ ኣድሚን ኣለኒ ኪድ ጥራሕ። እውይ ከመይ እሞ ንገረኒ እስከ ክፈልጦ ኣነ። ኣንቲ ክሸን ኢለ ተዋጢርኪ ክሸን ኢለ ኪዲ ዝብለኪ ባቃ ኪዲ ሕጂ። ነይ ይእትዮ ኣለኹ በል ይእትዮ ኣለኹ። ባ ሸን ኢለ እንዳለይ ክንደይ ከተሽክር ያወዲ። ኣራይ ባቃ ባቃ ሕጂ እዚ ኣፌ መራሕና። ቲክቶክ ሰላም ሰላም ዳዳልጋ ገሊብካ ዝሓውና ዳ ዋ ከምዚ ኣነ ሽንቲ ዝተወጠጡ ኮይኑ ተሰሚዕኒ ክሸይድ ነበር ኣድሚን ሃይበትኒ ገለ ሃይበትኒ እታ ሽንቲ ስታ ሽንቲ ናታስ ናተይ ኮይና ተሰሚዓትኒ። መን እዩ ዝግ ሕጂ ፍትሓዊ ንኸሸይድ ኢለ ኣድሚን ሃይበትኒ ገለ ኣዋባ በለ ሕጂ እዚ ንኸሸይን። ኣፌ ትሰምዓኒ ኣለኻ? ትብል ነይራ እውን ትቕንዞ ሪእያ ነይረ ክሸይን ኢለ ኣፍቂደላ ኢለ ኣብ ኮን ትዘክርኒ ንዓይ ከዓ ፈሻሕሻሕ ኣብል እየ ኺዲ ዘክርኒ ንዓይ። ሄሎ ኣፌ። ብሩኽ ኣፈወርቂ ኢልክ ዘክር ደው ኢሎም ነዚ ሓውና ዘክርኒ ዘክራኒ እታ ምሻልክን እኳ ኣይተብላ ኣይስራሕ ኣብታ ምሻልክን ዘክራኒ። ኣፈወርቂ ትሰምዓኒ ኣለኻ? እወ እወ። ማለተይ ክትነግረኒ ደሞ ብዛዕባ እቲ ናይ ፔይፓል ገለ ትብልዎ ዝፀናሕኩም። እኮ ብሩኸይ ክስታይ ግበር ኢኻ ኣብቲ ናይ ስቶር ፕለይ ስቶር ከድካ ኣቲኻ ኣብኡ ፓይፓል ዝብል ፀሓፋ እሞ ዳውንሎድ ግበራ። ፓይፓል ከምቲ ኣብዚ ኮመንት ፀሓፋ እሞ ስክሪንሻት ገይራ ክስእላ። እኮ ፀሓፍሉ እዞም ኣሕዋተይ ፓይፓል ኢልኩም ፀሓፍሉ ኣብቲያ ፕለይ ስቶር ኢልካ ኢኻ ከዓ ትኣቱ። ፕለይ ስቶር ትፈልጦ እንዲኻ? ያ ያ እወ። ክስታይ ከላካ ድዩ ባንኩማን ናይ ኢትዮጵያ ኣለካ ድዩ? ሪኢኻ ፅሕፉልካ ኣለዉ ረእዮም። ባንክ እዋ ኣለኒ፣ ኣካውንት ኣለኒ። በቃ በል ሕራይ። ባይዘወይ ደጊምካ ደጋጊምካ መፅሓፈለይ፣ ብኢሞ ደዊለ ከረዳእካ። ኦኬ፣ ኢሞ ናትካ ብኖርማል ሰርሒ? እዎ ብኢሞ ይሰርሕ። ዋላ ቪድዮ ከፊተ ገለ መለ ይርእየካ፣ ከመይ ጌርካ ዳውንሎድ ትገብሮ፣ ከመይ ጌርካ ከኣቲ ክስታይ ተብሎ፣ ገንዘብ ትራንስፈር ትገብሮ ናብቲ ባንክኻ። ዳሕራይ ኣብዚ ከም ሰብካ ኣብዚ ቲክቶክ ይፅሕፉልካ ኣለዉ ኩሎም እዞም መንእሰያት። ረእዮም እዮም፣ ፀገምካ ፀገሞም ምዃኑ ረእዮም እዞም መንእሰያት ኩሎም ይፅሕፉልካ ኣለዉ፣ ረእዮም ብምልኦም። ኖ ኖ፣ እታ ገሊኦም ፕሊዝ ረያ PAYPAL እታ ፓይፓል ረያ። ሕጂ ኣታ ቁኑዕ ጌርኩም ፀሓፎ፣ PP ላይ ፀሓፎ ፓይ። ኦኬ፣ እዚኣ እወ ስክሪንሾት ገይረ ኣለኹ ኣፊ ሓወይ። እወ P፣ ንዓይ ስምዓኒ፣ PAYPAL እንታይ ትብል እዚኣ? ከመይ ምኽፋል ወሃቢ እያ ትበሃል ኣብኣ ኮላ ቃል ንቃላ እንግሊዝ። ፐይ ክትብላ ትኽእል እያ። ንሕና ግን ፓይ ኢልና ኢና ንብላ። ኣፍሪቃውያን ኢና ንሕና። ኣፍሪቃን እንግሊዝ ኣብኡ ኣቲኹም ስምዕዋ። ስለዚ ኩሉ ሻዕ ኣብ እንግሊዝ ከዓ ክትርድዋ ዘለኩም ቢሎው ሌተር ዝበሃሉ ኣለዉ። ቢሎው ሌተር ሲ ንታሕቲ ካብ መስመር ናይታ ወረቐት ንታሕቲ ጨረር ኢሎም ዝድይቡ ኣለዉ። በዓል Y፣ በዓል P፣ በዓል G፣ በዓል G፣ ካልእ እስኪ ፀሓፉ። G Y P፣ ቢሎው ሌተር ዝበሃሉ ኣለዉ ንታሕቲ ዝፀሓፉ። እዚኦም ተፅኒሕኩም እታ A ምስኦም ተፅኒሓትኩም ይ ኢልኩም ኢኹም ተንብብዋ። ሃዋርያ ይፅሓፈልካ ሕጂ ሃ ኢኻ ተንብሮ ሃዋርያ። ሃ ሜሮን ከ ሜሮን ገብሩ ካለዉ ታሕቲ ኮይኖም እዞም መንእሰያት ስጋ ኢሉ። ኣብዚ ግን እዚኣ መምህር ትብለካ ኣላ፣ ንሳ ትፈልጦ ከይትኸውን ስሓበኒ ገለ ትብለካ ኣላ። ኣንታ ዘይሃበትና ኣድሚን እኮ ሃበትን። ዘይትሽንቲ ካይትዋጠር እንዳለ ክትሸይን ከይዳ። ሕጂ እኳ እያ እኳ ትብሎ ዘላ ሽንቲ ሕጂ ዝሓፍር። ኦኬ፣ ኣድሚን ኣይሃበትካን ድያ? ኣንታ ወዲ እዛ ሽቓቕስ ልክዕ ኣሰራርሓ ንዖም ሰሪሖምላ ሪኢኹማ ዶ ትፈልጡ? እዛ ሽቓቕ ኮፍ ምስ በላስ ፈሻሕሻሕሻሕ እንዲ ዝብል ትናተ ናብ ኩሉ ፋሕ ከም ዝብል ብላዕሊ መኽደኒ ገይሮምላ። ወይዞም ኤውሮጳውያን ጉርሑ ጉርሒ በዓል እየ መኽደኒ ግብር ቢሎምስ ንላዕሊ ፈጨርጨር ኢሉ ካይወፅእዎ ፈጨርጨር እንዲ ዝብል ትናተ። ጾም ምድሪ ሕማቕ ንዛረብ ኣለና። ሰለያስ ከምዚ ገይሩ ተፈለጠ ይበል። ሰለያ ከምዚ ገይሩ ክፈልጥ ኣለዎ። ስጋ ሃይለ እዛ ሽቓቕ ረይዋ ሕጂ ልክዕ ኣሰራርሓ ናተን እያ ተሰሪሓ። ንሰለዮ እዛ ሽቓቕ ልክዕ ናተን እያ። ያ ንዓን እዮም ሰሪሖምላ። እንዳ ሕማቕ ንዛረበሉ ዋ ሓቀ እንዳፀበበት ኢኻ ትኸይድ ገፋዕ ፀኒሓስ እንዳፀበበት እታ ሽቓቕ። ኣታ ወይ ኤክስፕሌን ግበራ ኢልና ሓደ ገሊፀሉ እንዳፀበበት እንዳፀበበት ብሽቆ ትመስል ሽቓቕ። ልክዕ ኣሰራርሓ ናት ወሪድዎ ናህና እንታይ ንእሽተይ ድኳን ተረኺቡ መኽደን ጥርሙዝ ተረኺቡ የእትዋ ናብኣ ናህና ቧ መኽደን ጥርሙዝ። ያ ናትና ግዜ ኖርማል እዩ። እዎ ደሓን ነዕልሎም ኢና ዘለና እዞም መንእሰያት። ፈለው በልዎ ዝሓውና ፈለው በልዎ። ሕጂ ረእይዋ ሓቂ እቲ እንዳፀበበ እዩ ዝኸይድ ናተን እታ ሽቓቕ ልክዕ ከማ። ያ ፈለው በልዎ ናበልካ እስከ ኣፊ ሓወይ። እንታይ ክንገብሮ? ፈለው በልዎ ፈለው በልዎ። ኤክስፕሌን ክንገብረሉ እዚ ህዝቢ መዓት መዓት ደንቆሮ እዩ እኳ ዘሎ። ዋላ ሓንቲ ነገር ርእይዎ ዘይገልፅ ሰብ እዩ እኳ ዘሎ። ነገር ርእይዎ ዘይገልፅ በቃ። ሕጂ እዚ ናህና እዚ በዓል ሚሳይል ረእይዎ፣ ሚሳይል ሮኬት፣ ሮኬት ሚሳይል ሲ ቅርፂ ረእይዎ ልክዕ ነዚ ናህና እዩ ዝመስል። ያ። ሓዊ ከዓ ኣለዎ፣ ሓዊ ጨረርታ ጨረረረር። ያ። ግለፁ፣ ነገራት ክትገልፁ ከለኹም ከምዚ ገይርኩም ግለፅዎ። ሕጂ ሽራቅ እቶም ኩላኹም ጠምትዋ እሞኒ ጠምትዋ ረእይዋ ሽዕዳ ረእይዋ ተናንስትኩም ከድኩም ረእይዋ ዘነ እቲ ከባቢ ብምሎም ዝብል ግን ነቋር ርእሾ ኣላ። ተሸቓቕካ ልክዕ ከምኣ ውሽጢ ክትከይድ ከለኻ ደስ ሓደ ብኣቦይ ናይ ከምዚ ናይ ክስታይ ትምህርቲ ኣለና፣ ከምዚ ናይ ምግላፅ ግልፂ ቅርፅታት ገለ መለ። ሕጂስ እስኪ ጂሰስ ከመይ ትገልፆ ነይሩ? ወዲ ኣይተ ከምኡ ገይረ ገልፀ እያ። ዜዳ ልክዕ ከምዘን ናይ ኣሕዋትና ንብረት ጌርካ እዩ፣ ቅርፂ ናተን ጌርካ እዩ ተሰሪሑ። ኣሰራርሓ ቅርፂ ከዓ ፈሻሕሻሕ ኢሉ ሽንቲ ናተን ንላዕሊ ከይወፅእ ኮፍ ምስ በልካ ዱፍ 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 እንዳበለ ፋሕ ክብል። እታ ብላዕሊ ትኽደን ዘላ እታ ሪኢኹም ኣለኹም፣ ሕጂ ኣውራ ንዐን እያ ተሰሪሓ። ኣብ ላዕሊ ዘላ ሕጂ ፈንጨርጨር ኢሉ ንላዕሊ ከይወፅእ ንታሕቲ ክዓግቶ። ሕጂ ሃዋርያ ይብሉ ኣሎ። ፅቡቕ ዶ ኣገላልፃ? እስኪ ገሊፅናዮ ዶ? እስኪ እንታይ እዩ ህዝቢ ኣሎ ድዩ? ኣለኻ ዶ? ኣለኹ። እሞ ናይዛ ቆልዓ ክስታይ የለን ማለት እዩ። ጠጠው ኢሉ ኮመንት የለን እኮ። እስኪ ተገሊፃ ዶ? በሪሃትልኩም ዶ? እስኪ በሪሃትልና ትብሉ ሓደ ሓደ ፀሓፉ። በሪሃትልና ትብሉ እስኪ። እተን ኣዋልድ ኣይበርሀትልናን ይብላ ኣለዋ። እስኪ ተገሊፃ ዶ? እዋ ፅቡቕ ኣገላልፃ በሉታ። እዋ ግልፂ። ተገሊፃትሎም እያ። ሓደ ሓደ ፅሕፉሎም። ኣንታ ኣድሚን የብለይን ክሸይኒ ኢለ ኣነ ተዋጢራ ከይትኸውን። ኣነ ከዓ ሰብ ዝዋጥር ኣይፈቱን። ዋ ሽንቲ እኮ ርጉም እዩ። ሽንቲ ርጉም እዩ ክገርመኩም። ሽንቲ ከም ሽንቲ ዝረግም የለን። ዋ ገለ ሓፋራት ኣለዉ ክገርመካ። ሓደ መዓልቲ እዚ ኣብ ኣጆኻ ፈሎ ክገብሩ ፈሎ በልዎ እዞም ኣሕዋተይ፣ ብስለይ እስኪ ፈሎ በልዎ እዞም ኣሕዋተይ፣ ኩልኹም ፈሎ በልዎ እሞኒ ብውሽጢ ደጊምካ ደጋጊምካ ፀሓፈለኻ ዝወደይ ኩሉ ስለ ዝሪኦ እቲ መልእኽቲ ይርኤ ግዜ ዝሊ ፀርፍታት ኮይኑ ስኢለ ዘብሎ ደጊምካ ደጊምካ ኣነ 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 ኢልካ ፀሓፈለይ ካልእ ኣይትብል። ሽዑ ዳሕራይ እታ ቴሌፎንካ ስደደለይ ብቪድዮ ከርእየካ እየ ከመይ ጌርካ ዳውንሎድ ትገብሮ፣ ዋላ ዳውንሎድ ጌርካ ከመይ ጌርካ ትራንስፈር ትገብሮ ኩሉ ሙሉ። ዲኮመንት ኣለካ እንዲ ሓቀይ? ዲኮመንት ከምዚ ባንክ ገለ ማለት እንድዩ። ናይ ባንክ እንተልይካ እስኪ እንታይ እንታይ የብላሕትኻ ዋይ እንግሊዝ ከዓ ክትክእል ኣለካ ክትድውለሎም ከዓ እኳ ከዓ ኢኻ። እዋ እንግሊዝ እንዲ ቋንቋ ሽግር ኮይኑ። እዋ ብሓቂ ዓሚል እንዲዮም ንሶም፣ ዓማዊል እዮም። ገለ ተኮይንካ ደዊልካ ትነግሮም። ሕጂ ናተይ ክሳይ ቀይረ ነይረ እዚ ኢሜል ቁሩብ ነገር ኣጋጣጢምኒ ነይሩ። ዳሕራይ ግን ደዊለሎም ኢሜል ሓዳስ ኢሜልካ እንታይ ኢሎምኒ፣ ከምዚ ከምዚ ኢለዮም ብኣ ወሲዶም ብኣ ኣቢሎማ። ሕጂ ብኢሜል መልእኽቲ ይመፀካ እዩ። ኩሉ ሻዕ ገንዘብ ትራንስፈር ክትገብር ከለካ ብኢሜል መልእኽቲ ይመፀካ እዩ። እሺ። እወ ዋላ እውን ሕጂ ኮንታክት ተዘይጌርካ ንስታ ኢሜልካ ንስታ ባንክኻን ከኣመይ ክደናገር እውን ይኽእል እዩ። ደሓን ክነግረካ እየ ኩሉ። ደንጉያ ድሓን ደንጉያ። ረኺባ ከይትኾን ሰብ። ወልድኻ ባተት ሕዛብ ዝሸቐጡ ይኹ ዝብላ ሓቀይ ዶ? እስከ ምድዋል ኣይደለም ክትፈለም ኢሉ ኣምሓርኛ። እቲ ሓደ ሰሪሑ እኳ ኢኻ ኣብዚ ግን እንታይ ትብለካ ኣላ እስከ ኣፊ ሓወይ? ምድዋል ኣየድልዮን ክፅሕፈሎም ይኽእል እዩ ብኣምሓርኛ ትብለካ ኣላ እዚኣ ጓል ኣብዚ ትሪኣ ኣለኻ። መን እያ ትብል ዘላ? እዋ ደሓን ምዕቡል ተኮይኑ እዎ ኣምሓራ ከተኣታትውዎ ክእሉ እዮም፣ ዓሚል ኣብኡ ይህልዎም ክኸውን እዩ። ያ ኣብ ጎጉል እኮ ኣትዩ እዩ ናቶም ቋንቋ። እወ ሕጂ ንሕና ሕጂ ሕብረት ኤውሮጳ እንዲ ዝፈልጠና ካብ እንታይ ኣንታ ትብል ኤሮፕያን ፓልባል ድያ ዋላ ገለ እያ ትብል፣ ኤሮፕያን ፓፓል እያ ትብል ታሰዱልና ንዓና ገንዘብ። ሕጂ ቦቲ ኤሮፕያን ፓፓል ኢኻ ተብሎ። ኣነ ኣጋጣሚ ክሳይ ምስ ቀየርኩ እየ እዚ ኢሜል ምስ ቀየርኩ ሲ ጠጠው ኢሉ እቲ ገንዘብ ትራንስፈር ኣቢነ። ሽዑ ዳሕረ ወይለ ኢሜል ቀይረ ኮይነ እየ እሞ ገለ መለ ኢለ ዳሕራይ ኦኬ፣ እዚ ናይ የው ሓዳስ ኢሜል ካልእ ሰብ ከይትኾን ከማን ኣድራሻ ገለ ብላ ይሓቱኻ እዮም። ኦኬ፣ ኣበይ ኣለኻ ገለ ኩሉ ነገር ማለት እዩ። ወኩሉ ኣድራሻኻ ካልእ ሰባት ይስርቅዎ ከይህልዉ ቴሌፎን ከይሓቱኻ። ኦኬ፣ እዚ ናይ ኢትዮጵያ ማለት እዩ። እወ ቴሌፎንካ፣ ሽም ኣቦኻ፣ ሽም ኣባ ሓጎኻ ገለ መለ ኩሉ ይሓቱኻ። እዚ እምበር ገለ ዓይነት ወላ ሓንቲ ዘይንፈልጥ ከይትሰርቆም ኢሎም ከምኡ ጸገም የብሉን። ፈለው እወ ፈለው በልዎ እዞም ኣሕዋተይ፣ ፈለው በልዎ፣ ፈለው በልኒ፣ ፈለው በልዎ። ከመይ መነባብሮ ኣብቲ ክስታይ እቲኦም ሰረቕቲ ከመይ ቁሩብተይ ደደቀይ እንታይ ግደፉ ዘይትብሎም እዞም ዝሰርቁ ዘለዉ ህወሓት ዝሸጡ ዘለዉ? ያ እንታይ እስከ ኣብቲ ሓወይ ቤተሰብ ገለ ኣለዉ እንድዮም ብደገ፣ ግን ኩሎም በቃ ከምዚ ደዊልካለን ገለስ ኣየልዕሉን እዮም። ብጣዕሚ ገንዘብ ተዘይሃሊካ ሰብ ኣይብለካን እዩ። ኣጆኻ መፂኣ ሓፍትና ቂቕ ኣቢላታ ማዕፆ፣ ሓቀይ ዶ? ያ ትመፅእ ኣላ። ኢሉካ ዘሎ። ከመይ ጌርካ ደኣ ሰሚዕካዮ? እወ መፂእ ዶ? ዋይ እዝንኻ ይሰርሕ እዩ። ቧ ኣይ ዘለ ሰለያዴ ኣነ እኳ ተዋጢርኪ ሽንቲ ኢለ ተፀጊመልኪ ሽኒ ንቕድም ዝበልኩ። ቧ። እሞ ብሰላም ዶ ፀኒሕኩም? ኣይሰማዕኩኹምን እኮ። ዋ ንሰብ ከፅንሖ መዓት እየ ክገርመኪ የፅንዕ ሰብ በቃ። ብሰላም ዶ ፀኒሕኩም ኩላትኩም? ሰላም ዶ ፀኒሕኩም? ብሰላም ዶ ፀኒሕኩም? ዋ ወላ ሓንቲ ክስታይ ናብ ሽቓቕ ከይዳ ኣላ ኢለዮም። ኣድሚን ኣይሃበትንን ፈሊጠ ኣየደየበኩምን ኢለዮም። ስለምንታይ ደይቦም? ዋ እሳቶም ከዓ እኳ ሓሳባቶም ዋ በይኖም እስከ ፅናሕ እሞ። እዮም ታሕቲ ኮይኑ ሕጂ ሲ ሓደ ዩዘር ይብለክ ኣሎ። ፅንሒ ክንደይ ፎሎወር ኣሎ ረእዮ። እዚ ሕማቕ ፅሒፉ ዘሎ ረእዮ። ንዒ ፅንሒ ክንሪኦ። እስኻ ባዕልኻ ሰሓቦ እሞ ኣነ ኣይፈልጦም ኤጋል። ኣንቲ ክብርተይ ዘይሃብክኒ ፎሎወር ሲ እንታይ ትገብሪ መሲልኪ? ኣቤት። ፅንሒ እሞ ኣብታ ሰለስተ ንጣብ መጠውቂ ሰለስተ ታሕቲ ዘላ ጥዋቕ ጥዋቕ ነጥቢ። ኣታ ገለ ከይጋገ ፅናሕ እሞ። ደሓን ኣብኣ ጠውቂ ጥራሕ። ካብ ታሕቲ ናብ ላዕሊ ኣክሴፕት ክብሎም እየ። እሺ እቲ ነዊሕ ዝተሓተተ ወዲ ሃገረሰብ ኦኬ ንዑ ክስሕቦ እየ ሕራይ። እሱ ነዊሕ ገይሩ ካብ ዝሓትት እንዳን ካልኦት ከዓ ሓንቲ ጓል ከዓ ክንፅውዕ ኢና። ሓንቲ ጓል ከዓኒ ቀጥታ ይወርዱ ኣለዉ ግን። ስለምንታይ እዮም ዝወርዱ ዘለዉ? እንዴ። ወሪዱ። ቀጊሉ ወሪድዎ ከሎ። ሓንቲ ጓል ከዓ። ሰላም ነዚ ህዝቢ ኤርትራ። ኦኬ። ሰላም በልያ ኣዛርብያ እስኪ። መርሓባ። እዎ ተዛረቢ ሓፍተይ ኣነ ሱቕ ክብል እየ። ወዲ ኣበባ ተወተካይ ሰበይቲ ኣይሞትካን ዲኻ? ናይ ሰላም ዘረባ ጥራይ በጃኻ። ካልእ ኣውሪድኪ ንዑ ነቲ ካልእ ኣውሪድኪ መስለኒ ንዑ ይኮንክን ኣውሪድኪ። ኖ ኖ ኣነ ኣየውርዶም ነ ጃስት ኦኬ ኢለዮም እተው ኢለዮም። ዋይ እስከ ሓሙሽተ ፅናሕ እሞ ክፍትነ መን እዩ? ካብ ታሕቲ ናብ ላዕሊ እየ ዝገብሮ ዘለኹ ኣሕዋተይ። ኦኬ መታን ማዕርነት ክኸውን። ዳዋ ይብል ኣሎ። እወ ሞቶም ገሊኦም ክፃረፉ መዓት እንዲዮም። እንታይ ኢሎም ክፃረፉ? ኣብዚኣ ሕቶ ኣላትና። እሺ። ሽግር ኣለዎም ኣንቲ ጓል። እወ ኣፈወርቂ ምሽ ቀጥቂጦሞ ሃለዋቱ ጥፊኡ መይቱ ኣይምለስን እዩ ቲክቶክ ኢሎምና። በየን ደኣ መፂኻ ኣንታ ንስኻ? ምሽ ከም ትሽዓተ ሃይማኖት ህይወት ኣለካ ዲኹም ድሙ? ኣነ ዘይሞትኩ ዘይፃወት ኢሎም እንዳሎም ከምኡ ኢሎምዎ። ከዓ ብሰላም ረኣናካ በል። ኣነ እንተመይተ ደኣ ህዝቢ ኤርትራ ክሓልፈሉ እንዲ። ኣነ ከዓ ሰላም ረኺብና ኢለ በቃ። ዋይ ግን ኣንታ ወዲ ግን ካብ ትፈልጦ መልኣኽ ካብ ዘይትፈልጦ መልኣኽ ትፈልጦ ሰይጣን ኢልዎ። ኣታ ፅባሕ ንጎ ግን ካይትዝክሩኒ። እንታይ መዘከር ኣለካ እታ ሰነፍ? ኣንሳሲ ምስኪናይ ወሽግር። በጃኹም ሰላም ጥራይ ፅቡቅ ጥራይ ንክንዛረብ ኣለና። እሺ ኦኬ በጃኹም ፅቡቅ ኮሜንት ጥራይ ፅቡቅ ዘረባ ጥራይ ኣብ ዝለዓለ ሎሚ ዓርቢ። ሰላም ሰላም ኣፌ። ሰላም መርሓባ። ኣፌ ሃዋርያ መራሒና። ኣታ ሰላም ሰሚዕና። ትማል እንታይ ነይሩ? ትማል እንታይ ነይሩ? ትማል እንታይ ነይሩ ኣሎ ሓድሽ ነበረ ዳ ኣፌ? እወ ትማሊ ኣጋጣሚ ሳይክል ይኸይድ ነይረስ ላይፍ ወፅየ ነይረስ ሕጂ ዳሕራይ ባትሪ ወዲኣ ተዓፅያስ ኣጋጣሚ ሓደ ደጊሙ ደጋጊሙ ደዊሉለይ። ምስ ደወለለይ ዝወደቅካኒ መሲልና ካብ ሳይክል ገለመለ ኢሉ። ሰብ ከዓ ተሓጉሹ በቃ ወዲቑ ገለመለ ኢሎም። ኣነ ኣይኮንኩን ገለ ኢለዮ። ዳሕራይ ዓለም የለን። እሞ ክንብሎ ህዝቢ ገለመለ ኢሉ። ዳሕራይ ከምኡ ኢልዎ፣ ኣነ ናብ ትምህርቲ ከይደ ነይረ፣ ሽዑ ተባሪዑ ጸኒሑ እቲ ሜድያ። በቃ ደሓን፣ እንቋዕ በል ብሰላም ተመለስካ ጥራይ። ኣሜን፣ ኣሜን። እወ፣ መሕለፊ ግዜ ንኾነኩም እንታይ ደኣ ክንገብር? ንስኻ ደኣ እሞ ሃዋርያ እንዲኻ፣ ሃዋርያ ብኣካልካ እኳ ኢኻ። ናይ ዘመንና ሃዋርያ ኢኻ፣ ጥራይ በል ንስኻ። ቀንጣ። ባ፣ እንታይ ደኣ ኣብዚ ኣፍካ ተጠውዩ ይብሉኒ ኣለዉ፣ እንታይ ኣፈይ ተጠውዩ ድዩ? ክላ፣ ናይ ኣክተር ነገር እዩ። ግርማ ኣለኻ። ባ፣ ከም ኣፈይ እኳ ትኽክል ዘየለ፣ እታ ጠዋይ ኣፍ ደኣ ርጉም ሰብን እዩ ዝበሃል። ከም ሎሚ ኾነ ጽቡቕ። ንዓኻ ኣደይ ማርያም በቃ ከይተሃከየት እንዳ ሰሪሓትካ ተኣፈ። እወ፣ ደሓን እዞም ኣሕዋትና እዝጌር ይሃብኩም። ኣሰንቢድካና እንዲኻ ትማል እንተ ኣፌ፣ እዞም ደቂ ኣኮኻሲ ሰንቢድና። እወ፣ ደሓን እዩ፣ ዋ፣ ኩሉ ፈታዊ እየ፣ እንታይ ኣሎ ኢልካኒ ኢኻ። ኣመናይን ኔርና እኮ፣ ደሓር ናይ ብልቢ ዶ ናይ ገለ ዶ ምስ በለ ሚኪ ኣሚንናዮ እምበር። እወ፣ ደሓን እየ፣ መስገና ኣምላኽ። እወ፣ ክንደይ ፈታዊ ኣሎ። ሰብ ፈታዊ ተልይዎ ጸላኢ ኣለዎ፣ ግድነት ባህርያዊ እዩ። ጸላኢ ካልእ ይምነ። ከምኡ እዮም ምስላ ኣቦታትና፣ ኣዴኻ ዝበለትካ ኣይኹነልካ፣ ሰበይትኻ ዝበለካ እባ፣ ኣዴኻ ዝበለቶ ኣይትኹን፣ ሰበይትኻ ዝበለቶ ይግበረልካ ዝበሃል ምስላ ኣሎ። እወ፣ እንኳዕ ደሓን ኮንካ ጥራይ ኣፌ እምበር፣ ህዝቢ እወ፣ ኣዴኻ ቀቲሎሞ፣ ወቂዖሞ፣ ወደይ ከምዚ ኮይኑ ደኣ ተማር የብልዋ፣ ሰበይትኻ ግን፣ ዋይ፣ ቁሩብ ድንጉ ኢሉ ዘዝመጸኒ፣ ቁሩብ ድንጉ ኢሉ ዘዝመጸኒ እያ ትብል ኢሎማ። ዘናጋዒ ዘሎ ወይ ገለ ይገብር ኣሎ እያ ትብል። ያ፣ እወ፣ ክብረት ይሃብኩም እዞም ኣሕዋተይ። ዘኪርኩም ኣጋጣሚ ምዕላል። ገዝጋራና፣ ጉስማይ እንኳዕ ገዝጋራና። ኣፈወርቂ። ያ። ንዞም መንእሰያት ግስጥ ተብለና ኮለኻ። ተወፂ ዶ? ዋ፣ መን እዩ ዝዛረብ ዘሎ? ውይ፣ ከይዱ፣ ኣፊ ሓወት። ፓውዝ ዘብር፣ ፓውዝ ይገብር ኣሎ። ኦኬ፣ እቲኦም ሓደሽቲ ክትዛረቡ ዲኹም ወይ? ካልእ ውሽማ ደው ኢላትሎ ከይትኸውን። ሰበይቲ ዶ? ዋ። ሰበይቲ ኣላቶ ድያ? ውሽማ እምበር ሰበይቲ ኣላቶ ድያ? እ? ደሓን። ኦኬ፣ ኣብቲ ኣለኹም ዶ ክትዛረቡ ትደልዩ? ትግርኛ ሓፀርኪ ሲስተር። ካ? ትግርኛ ብዙሕ ኣይትኽእልን ሓቀይ? መን? ንስኺ። ኣይተረድኣካን? ይርድኣኒ ኣሎ፣ ግን ክትዛረቢ ከለኽስ ትፈርሒ ኣለኺ። ቁም ነገር ካልእ ትኸይድ። ዋይ፣ ዝሓበሻስ። ኣፈወርቂ ስለ ዝኸደት እያ ግዲ ፈሪሃ። ኣይትፍረዳ፣ ሓና ኣጆኺ። ኣይንጻረፍን ኢና። ንሕና ከማን ኣሕዋትኪ ኢና። ያ፣ ጸገም የለን፣ ተዛረብዎ። እሰምዓኩም ኣለኹ፣ ይርድኣኒ እዩ ደሓን ትግርኛ። እሺ፣ ኣነ ደሞ ክዛረብ? ያ፣ እሺ። እሺ፣ ዋና ገዛ ምስ ኣፈወርቂ እንታይ? ካልኣይቲ ውሽማ ዲኺ? ደድሕሪ ሞኒካ ትመጽእ ውሽማ? ኣታ ተኽብላ ተሓሰብኩም መጠዲምካ። እዋይ፣ ኣቱም ኣሕዋተይ፣ ኣብዚና ንፋለጥ። መሰውና። ኣብዛ ቲክቶክ ኢኹም ትፋለጡ? እወ። ሌላኹም ኣብዛ ቲክቶክ ሓወይ፣ ኣለ። ሓወይ ውሽማ ትመስል። በሊ፣ ኣብቲ ከባቢ ቤልጅም ዶ ትቕመጢ? እንታይ ሓሳብ ኣለኩም ድዩ የሕዋተይ? ዋ፣ ወይ ክትኽትኹ ኢኹም መጺኹም? ሓሳብና ኢና ንዛረብ ዘለና እሞ ዋና ገዛ። ምትኽታኽ የለን። ሓሳብኩም ንገሩና። እሺ፣ ኣነ ሓሳበይ ክዛረብ እሞ ድሓርቶም ካልኦት ከዓ ሓሳቦም ትሰሚዖም። እሺ፣ በቃ ተዛረብ በል። ኣብቲ ከባቢ ቤልጅም ዶ ትቕመጢ ኢለኪ? ኖ፣ ጀርመን እየ፣ ጀርመን። ዋ፣ እሞ ቀረባ እንዲ፣ 4 ሰዓት፣ 5 ሰዓት እያ ብመኪና ሃይወይ ጌርኪ። ያ። ሓደ በዓልቲ ቡን ኣስትዮ ክብለኪ ኢለ ኣነስ ቡን፣ ቡን። ኣውደ ዓመት ብፍላይ ከምዚ ፋሲካ ክኸውን ከሎ ዓድምዮ እሞ። ኦኬ። እወ፣ ቡን ደኣ ብክስታይ እንዲ፣ ብቲክቶክ እንዲ ጸገም የለን ቡን ደኣ፣ እወ። እዚ ወደሞና ትርእዮ ካብ ዝስደድ ቀሊል ኣይገበረን በይኑ። ኣቱም ብጃኹም ሓሳብ ንገሩና እባ። ኣማርታ ኣባል እዩ፣ ኣባል እዩ እስኪ። እንታይ ዝሙት ዶ ንዛረብ ኣለና ኢና? ሓሳብ ሓሳብ ትብልና። እወ፣ ሓሳብ ኣለኩም ዶ? ብዛዕባ ምንታይ ክደሊ ሕጂ? ብዛዕባ ምንታይ ሓሳብ? ባባያ። እቲ መደብ እንታይ? ንምንታይ ኢልካ ዲኻ መጺኻ ናብ ላዕሊ ሓወይ? መደብ እንታይ ኣሎ? ክዕልል ምሳኺ ምስ ኣፈወርቂ። ኦኬ፣ እሞ ዕላል እንድሕር ኮይኑ ከዓኒ እቲ ክንዛረቦ ዝጸናሕና፣ ክስታይ ክትዛረብ ጸኒሕካ ዶኒ? ኦዳ? ና፣ ኣይሰማዕኩኹምን እኮ፣ ብዛዕባ ምንታይ ድዩ ጸኒሑ መደብኩም? ብዛዕባ ክሲ እዩ ነይሩ። ብዛዕባ ክሲ እዩ ነይሩ መጀመርያ። ድሓር ከኣ ሓደ ወዲ መጺኡ ከምዚ ናይ ፔይፓል ክዛረብ ጸኒሑ። ቅድሚኡ ከኣኒ ኣፈወርቂ ናቱ ክሲ ከረድኣና ጸኒሑ። ክሲ ዝሰርሖ፣ ኣዞ ክሲ ዘቕረቦ ናብቲ ዓዱ። ተረዲኻን? በቲ ወረቓቕቱ ድዩ ገለ ትፈልጦ ትኸውን ኩሉ። ውይ። ኦዳ? እድዑ ጓለይ፣ ኣረሳ ይሓዝኩኹን ዋላ እንታይ ክስሲ? ዋይ። እቲ ክስስ ብዛዕባ ምንታይ እዩ ክሲ ተመስሪቱ? መን እዩ መስሪትዎ? እወ፣ ኣፈወርቂ ከረድኣና ጸኒሑ፣ ናቱ ክሲ፣ ያ። ኦኬ፣ ደሓን፣ ኣነ እንታይ እየ ክብለኩም ደልየ፣ ቀንዲ፣ ሓንቲ ናይ ኣፈወርቂ ኣለኻ ዲኻ ምጻእኮ? ንዑ እንደ ክምልሰሉ ደልየ ዓንቶ ወይ፣ እንታይ ኢሉ ነይሩ? እዚኦም ዓዲ ጥልያን ስኒ ዕቑባ ሂቦሙኒ፣ ስለዚ ስኒ ኩሉ እቲ ዝግብኣኒ፣ ንትምህርቲ ድዩ፣ ኣብ ክስራሕ ክኣቱ ከማን ደሓር ስኒ ክሕግዙኒ ይግብኦም ነይሩ። ኣፊ እተው እሞኒ ሞደራተር እንዲኻ? ባዕልኻ ክትስቀል ትኽእል ዲኻ? ኣኽሶ፣ እንታይ ደኣ የለን ምሽ? ኖ፣ ሰሓብዮ መፂ ኣሎ። መፂ ኣሎ? ኦ፣ ሰሓብዮ። ስሒበዮ ኣቢኒ ኣሎ። ኦኬ። ኦኬ፣ ክፍትን እየ። ሕጂ እንታይ እየ ክብለኩም ደልየ፣ የሕዋተይ? ቀዳማይ ነገር፣ ኣብ ክሲ ክንጥንቀቕ ኣለና። ስቕ ኢልካ ምኽሳስ ዘይኮነስኒ፣ እንታይ እዩ እቲ ዕላማ? ክንደይ እዩ ኸዋግኡ? ኩሉ ሙሉ። ንምሸቱ ኸ እንታይ ኢኻ ክትወሃብ? ክንደይ ኢኻ ካሕሳ ዲኻ ትወሃብ? እንታይ እዩ እቲ፣ ኖ? እቲ ግዜ ኸ ክንደይ እዩ ዝወስደልካ? እቲ ዕድል ትስዕሮ ኸ ክንደይ እዩ? ሕጂ ቅድሚ ሕጂ እንታይ ነይርና መሲልኩም? ከም ንኣብነት ክብለኩም ንኣፈወርቂ እንደ ክነግሮ ደልየ ነይረ። ከም መልሲ ግን ዘረባ ኣብዚሕና ካልእ ዘረባ ከኣ ኣብ መንጎ። ንኣብነት፣ ናብ ኣዲስ ኣበባ ክኸይድ ከሎ ወዲ ኮይ ብሉፍታንሳ ከይዱ ክምለስ ከሎ ደንጉያ እቲኣ ባቡሩ። ሰዓት፣ ባቡር ዘይኮነት እንታይ ነፋሪት ክብል እየ። ነፋሪት 1 ሰዓት ደንጉያ። ሕጂ ኣብ ከምኡ መሰል ኣለካ፣ ገንዘብ ክመልሱልካ ቀልጢፍካ ክተመልክት ኣለካ። ዳርጋ ፍርቂ ድዩ ልዕሊ ፍርቂ ሂቦሞ ማለት እዩ። ያ፣ ኤግዛክትሊ ኣይዝክሮን እየ፣ ግን ብዙሕ ገንዘብ መሊሶሞ። ፍርቂ ገምጋም ማለት እዩ። ተረዲእኹምኒ? ሕጂ፣ ካልኣይ ግዜ ከዓኒ ናይ ካልእ ሓትነይ ማለት እዩ፣ ናብ ዓዲ ጥልያን እንዳኸደት ኮላ ባቡር፣ እዚኣ ነፋሪት ልክዕ ከምኡ ኮይና፣ ሽዑ እንታይ ኢለያ፣ "ጸገም የለን፣ ክሓተልኪ እየ እሞ ይመልሱልና ኾኑ።" ክንደይ እያ ከማን ኮለል ኢላ፣ እንድዒ ጸገም ነይሩ እንተ ነፋሪት። ሕጂ እንታይ ኢሎምኒ ናይ ዓዲ ጥልያን፣ ኣልኢታልያ እያ ነይራ፣ ኣልኢታልያ ናይ ጥልያን ማለት እያ። እቲኣ ኣልኢታልያ፣ ከምኡ ክትሓትት ስኒ ኣይትኽእልን ኢኻ። ኣልኢታልያ ንባዕላ ብሓገዝ ናይ መንግስቲ እያ ትነብር ዘላ። ኣልኢታልያ ስኒ ሓቂ ሓይሽ ባንክራፕት እያ ኮይና ዳርጋ። ምሽ ኣለኩም ከምዚ ነብሳስ ባዕላ ኣይትኽእልን እያ እቲኣ ነፋሪት። ግን ነቲ ዓዲ፣ ሬፕሬዘንቴቲቭ መታን ክኸውን እቲ ኣየር ክህልዋ እቲኣ ዓዲ ንባዕላ፣ ሓገዝ ብመንግስቲ እንዳደገፈት እያ ትነብር። ካብኦም ውዕል ክትረክብ ስኒ ከቢድ እዩ። ፐርከ ከምዚ፣ ኤጀንሲ ኣለዉ። ንዕኦም ጥራይ ትነግሮም ምሽ እቲ ጉዳይ፣ ሽዑ እቲ ገንዘብካ ባዕሎም ንሳቶም እዮም፣ ይመልሱልካ። ይመልሱልካ። እቲ ናቶም ኮሚሽን ከዓ ካብኡ ይወስዱ። ሕጂ ነዚ ወዲ ኮይ ዝብለኩም ዘለኹ ሉፍታንሳ እዩ ነይሩ። ኣብ ውሽጢ፣ I don't know፣ ወርሒ ድዮም ክልተ ሰለስተ ወርሒ መሊሶምልና፣ ሰለስተ ከማን ኣይበጽሕን እዩ። ኣብ ውሽጢ 2 ወርሒ ከባቢ መሊሶምልና ብዘይ ጸገም ማለት እዩ። እቲኣ ሉፍታንዛ ከዓ ቀልጢፋ ከፊላትና። ኣልኢታልያ ግን ክትከፍለና ኣይከኣለትን። ሕጂ እንታይ ማለት እዩ እዚ? ኣይትገብሮን እያ ከዓ ከምኡ። ንባዕላ ብደገፍ ስለ ትነብር ካብ መንግስቲ፣ ክስታይ፣ እቲ መሰል ኣለካ ክምለሰካ፣ ግን ኣይመልሱን እዮም። ፐርከ ካብ ዘይብሎም ሓደ ክመልሱልካ ኣይክእሉን እዮም። ንባዕሎም ብደገፍ ስለ ዝነብሩ፣ ሱብቬንዚዮንን ይበሃል። ሱብቬንዚዮንን ብጀርመን ይበሃል። ከምዚ ንሓደ ትካል፣ ባዕሉ ዓቕሚ እንድሕር ዘይብሉ እቲ መንግስቲ ይድግፎ ማለት እዩ። ከምዚ ኣብዚ ግዜ፣ ኮሮና ግዜ ዝሓገዙ፣ ንትካላት ብዙሓት ምሽ ሓጊዞም ወይ ንሰባት ከማን ስራሕ ከይወፁ ኢሎም ገለ ከምኡ ይድግፉኻ ማለት እዩ። ሱብቬንሲዮንን ይበሃል እዚ። ሕጂ እንታይ እዩ ዘርእየካ ዘሎ እዚ? ዓዲ ጥልያን ስኒ ኣብዚ እዋን እዚ ንባዕላ ነብሳ ኣይከኣለትን ኣላ። እሳ ንባዕላ ብናይ ኤውሮጳውያን ገንዘብ ካብቲ ሓገዝ ዝወሃቡ ብብዝሒ እያ ትቕበል። ተረዲኹምኒ? ስለዚ፣ ክትከስስ ከለኻ ኩሉ ግዜ ኣገዳሲ እንታይ እዩ? ኣንጻር መን ኢኻ ትኸስስ ዘለኻ? ካልእ ሕጊ ኣሎ። ካብ ዘይብሉ ካብ ዘየለ ክትወስድ ኣይትኽእልን ኢኻ ዝብል ሕጊ ኣሎ። ተረዲኻኒ? እንድሕር ዘይብሉ ኮይኑ ሓደ ሰብ ዕዳ ገይርልካ ወይ ገንዘብካ ኣለቂሕካዮ ጠሊምካ ካብ ዘይብሉ ክትወስድ ኣይትኽእልን ኢኻ ብሓንሳብ። ብሓፂሩ ንዕኡ ከሲስካዮ ልዕሊ ዓቕሚ እንድሕር ኮይኑ ብሕልፊ ወርሓዊ ክኸፍሎ ዘይከኣለ ሓደ ክትገብር ኣይትኽእልን ኢኻ። ስለዚ ነጥቢ እዚኣ ከዓ ንኣፈወርቂ ክነግሮ ደልየ ነይረ። ኣብዚ እዋን እዚስ ዓዲ ጥልያን ንባዕላ ንናታ መንእሰያት ከማን ፕሮግራም ክትገብር ኣይትኽእልን እያ። ከምዚ ምሻለኩም ናታ መንእሰያት ንባዕሎም ኣብ ካልእ ሃገር ከይዶም እዮም ኣለዉ። ዝፈልጦም ኣነ ሓበሻ ከማን ኣብኡ ዝዓበዩ በቃ መብዛሕቶም ኣብኡ የለውን። ወይ ካናዳ እዮም ዝኸዱ፣ ወይ ኣሜሪካ ይኸዱ፣ ወይ መሊሶም ዓዲ እንግሊዝ ይኸዱ፣ ካልእ ኣይስደድ። ወይ ገሊኦም ፋሚሊ ከዓ ንኣሽቱ እንድሕር ኮይኖም እቲኦም ደቆም ናብ በዓል ስዊድን ናብ በዓል ኖርወይ ይኸዱ። ስለምንታይ? እቲ መነባብሮ ከቢድ እዩ፣ ስራሕ የለን። እቲ እቶት ናይቲ መንግስቲ ናይ ቀረፅ ውሑድ ስለ ዝኾነ፣ ውሑድ ጥራይ እቲ ሲስተም ናቶም ስኒ እቲ ቀረፅ ኣብ ፅቡቕ ኣይውዕልዎን እዮም። ተረዲኹምኒ? ንኣብነት ከም ንኣብነት ኣብ ፅቡቕ ኣይውዕልዎን እዮም ክብል ከለኹ ብሓፈሻዊ ብኣምሆይ ከማን ሓንቲ ጠቂስያ ነይረ፣ ሓቂ ኺኢልና ሓደ ወዲ ዓዲ ጥልያን። ንኣብነት እዚ ጌዙንድሃይትስሚኒስተር፣ እዚ ናይ ጥዕና ሚኒስተር ናይ ዓዲ ጥልያን ልዕሊ ናይ ኦባማ ገንዘብ ይወሃብ፣ ካብ ፕሬሲደንት ናይ ኣሜሪካ ልዕሊኡ ይወሃብ። ሕጂ እንታይ እዩ ኣብቲ ዓዲ ፀገም ዘሎ? እቲ እቶት ይሃልው እምበር በቲ ቀረፅ እኹል ኣይኮነን። ተረዲኹምኒ? እቲ ናይ ቀደም ክስታይ ናይ ቀደም ገሰት እንታይ ሕግታት ወፂዕዋ ነቲ ዓዲ። እቲ ሕግታት ከዓ እንታይ እዩ? በዓል እዚኦም ካራቢኔሪ እዮም ዝበሃሉ እዚኦም ፖሊስ፣ ኩሉ እቲ ናይ መንግስቲ ዝሰርሕ ልዕሊ ዓቕሚ እዩ ዝቕበል፣ ልዕሊ ዓቕሚ። እዚ ከዓ ናይ ቀደም ክስታይ እዩ፣ ሕግታት እዩ። ተረዲኹምኒ? ሕጂ ነቲኣ ዓዲ ይዕንዎ ኣሎ ማለት እዩ ብሓፂሩ። ኣብቲኦም ትካላት ከዓ ከም በዓል ኣብ ጀርመን ገለ እቲ ሕግታት ኣይፈርሕዎን እዮም። ብዙሕ ክስታይ ኣሎ፣ ስርቅታት ምሽ ኣለኩም። ክልተ ቢላንሻ እዮም ዘለዎም ብጠቕላላ። እዚ ኩላቶም ከምኡ ይሰርቁ ማለት ኣይኮነን። ብዙሕ ሰብ ግን ብዘይ ቀረፅ እዩ፣ ቀረፅ ከይኸፈለ ዝሰርሕ፣ ቀረፅ ከይኸፈለ ገዛ የካረይ ገለመለ። ይፍትንዎ እንዲዮም ቀጥ ኣቢሎም ክሕዝዎ፣ ግን ከቢድ እዩ። በርከቲ ቀረፅ ዝሓትዎ ከዓ ብዙሕ ግዜ ካብ ናይ ጀርመን ይበዝሕ። ይገርመኩም ናይ ዓዲ ጥልያን ሲስተም ከማን ፅቡቅ ገይረ እየ ዝፈልጦ። ምስ ናይ ጀርመን ድሕሪ ኣወዳዲረዮ እሱ ይኸብድ ከማን። ተረዲኹም? ግን ሓገዝ እንድሕር ስራሕ ወፂኻ ከምዚ ሎካሲዮነ ዝበሃል እንድሕር እቲኦም ስራሕ ሂቦምኻ ከምዚ ኣብፊንዱንግ ብጀርመን ይበሃል፣ እዚ ሕጋግ ድዩ ዝበሃል ብትግርኛ፣ መፋነዊ ገንዘብ እቲ ዘስርሓካ እንድሕር ሂብካ ኢኻ እምበር ትነብር። ካብ መንግስቲ ግን ትወሃቦ ነገር የለን። ተረዲኹም? በቲ ሕጋግ ኢኻ እንተሂቦምኻ እሱ ከማን you know። ሕጂ እንታይ ክብለኩም ዝደሊ ብሓፂሩ ክንከስስ ኮለናስ ኣነ እንድዒ ኣብ ናይ ኣፈወርቂ ቦታ ተጋጊኻ ፅቡቕ ኣለኻ ክብል ኣይክእል እንደ ከምኡ መሰል የብለይን። ኩሉ ከዓ ስለ ዘይፈልጦ ኣብዚ ላይፍ ጥራይ እንዲና ተዛሪብናሉ። ኣነ ብናተይ ርእይቶ ግን ድኻም ኮይኑ ይስምዓኒ። ድኻምን ግዜን ኤነርጂ ምጥፋእን ብርከ ንምሸቱ ስኒ እዚ ኩሉ ደብዳቤታት ቆፀራታት ገለ ገይሩስ ንምሸቱስ እንታይ እዩ ክወሃብ? You know, so ንዓኻ ከማን ሰላምካ ይዘርገልካ እዩ ክስ እንድሕር ኣለካ ማለት እየ። So እዚኣ ክብለኩም ይደሊ። ናይ ዓንተወይ ኣፈወርቂ ላይዳ ኣይመፀን ኣሎ እምበር ፅቡቅ ነይሩ ኣብዚ እንተዝህሉ። ኣብ ገዝኡ ከዓ ከፊቱ ይህሉ፣ I don't know። ሕጂ እንታይ ክብለኩም ዝደሊ፣ ኣብ ገዝኡ ከዓ ከፊቱ ይህሉ፣ I don't know። ሕጂ ኦኬ፣ ዘረባ ሰብ ክዛረብ ዝደለየ ኣሎ? ክዛረብ ዝደለየ ኣሎ? ትዛረቡ ዲኹም ኣሕዋት ዋላ ክንዛረብ? እዋ፣ ሕጂ ብሪክልና። እስከ ነዚኣ ኤሪትሪያ ትብል ዘላ ፀውዐያ ኣለኹ። ኣብዚ ትፃረፍ ኣላ ኤሪትሪያ ክልተ፣ ፀውዐያ ኣለኹ ክሰምዓ እስከ እንታይ እዩ ፀገማ? ፀውዐያ ኣለኹ ክሰምዓ እስከ እንታይ እዩ ፀገማ? ኤርትራዊት ሓሳዊት ትብልኒ ዘለኽስ እንታይ እዩ ፀገምካ? ሓፍተ ማዕረ ኤርትራዊት ክልተ ፎሎው ቤካ ፎሎው ካ ኢልክኒ። ድምፂ ድገም ኣሎ። ግድ ግድ ዝብል ዘሎ ሚት ግበር እባ። እንታይ ኮይና ኣላ? ወይ ደኺባ ኣላ እዚኣ ቲክቶክ ናተይ መስለኒ። ኣፈወርቂ ናፊቓ። ይኣኽለና ዶ? ከመይ ገይረ ክዓፅዎ ክእል ናተይ ዘረባ? ክወርድ ዶኒ? እዚ ጋህዲ ዝብል ዘሎ እዩ። ሚት ግበር እዮ ንዑ። እዚ ጋህዲ ዝብል ዘሎ እዩ። ሚት ግበር እዮ ንዑ። ዳንከ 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 ሓቅኻ። ጋህዲ ዝብል ዘሎ እዩ። እወ ገይረዮ ገይረዮ። ብራቮ። ሚት ገይረዮ ኣለኹ። ግደ እዩ ሽሙ። ሚት ገይረዮ ኣለኹ። ግደ እዩ ሽሙ። ወፂኺ እተው፣ ወፂኺ እተው። Ja, ich glaube, ደኺማ ኣላ እዚኣ ቲክቶክ ናተይ። ሶሪ ኣሕዋተይ። ኦኬ፣ እሺ እሺ እሺ። እስከ ውረዱ እሞኒ መሊስኩም ሕተቱ ወይ ድማ vielleicht I'm sorry። እንታይ ደኣ ኮይና ምዃን ነዊሕ ገይረ ሓቂ ሓይሽ ሓፃር ኣትየ ክልተ ሕቶ ክምልስ ኢለ ሙሉ መዓልቲ ውዒለ ኣይገርመኩምን? ከመይ ክገብሮ እቲ ቪድዮ ከማን እንድዒ። ሰላም ንዓኻ ስተይ፣ ፅቡቅ መፃሊ ድምፂ? የስ፣ ፅቡቅ መፂ ሓወይ። ኦኬ፣ ቴንክ ዩ። መጀመርታ ነቲ ትገብርዮ ኩሉ ብፃዕሪ ከመስግነኪ ደሊ ማለት እዩ። ብምቕፃል ድማ ናይ እዚ ሓውና ኣትዩ ዝነበረ ብዛዕባ ፔፓል ገለ ዝብል ዝነበረ ናይ ክሰደልኩም ዶ ኣነ ከዓ ሕጂ? ሶሪ። Thank you so much። ነዚ ኣትዩ ዝነበረ እየ ማለት እዩ። ነዚ ሓውና እየ ብዙሕ ኣኪበ ነይረ ብዛዕባ ፔፓል ዝነበረ ነገራት። ያ፣ ብኸመይ ኣትየ ነይረ ኣብቲ ናይ ክሲ ገለ እኳ ዋላ ሓደ ምክንያቱ ኣፍልጦ የብለይን። ስለዚ ድማ ኣብኡ ክዛረብ ኣይደለኹን። ኦኬ፣ ናይ ፔፓል ንገረና እሞ ሓወይ መዓረይ፣ ኣፍልጦ እንድሕር ኣለካ። ፔፓል ኣጋጣሚ ይሰርሓሉ እየ ኣነ፣ ከምዚ ናይ ኦንላይን ሾፕ ስለ ዝሰርሕ ኣብኡ ሰርሓሉ እየ። ብዙሕ ግዜ ማለት ደርጋ ካብ 2017 ዝሰርሓሉ እየ ማለት እዩ። ስለዚ ኣብ ኣፍሪቃ ይሰርሕ እዩ ክብለክስ፣ ዋላ ኣብ ናይ ኢትዮጵያ ልክዕ ከምዚ ኣየርላይን ቲከት ክትቆርፅ ከለኻ ንዓኻ ድሓተካ ፔፓል እዩ፣ ሽፓርካሰ ይቕበልን እዩ። ስለዚ ኣብ ሳውዝ ኣፍሪቃ፣ ኣብ ካምፓላ ኡጋንዳ ማለት እዩ፣ ኤንድ ሩዋንዳ፣ ከምኡ ድማ ኣዲስ ኣበባ ርግፀኛ ይሰርሕ እዩ። ሶ ንሳ እያ ክብለ ደልየ ነይረ፣ ዋላ ኮመንት እውን ኢለ ነይረ። ሶ እሲኣ ነይራትና ሓበሬታ። Thank you። ብጣዕሚ የቐኒየለይ ሓወይ ናተይ። እንታይ ኢኻ ትሸይጥ ከኒ? እንታይ ኢኻ ትሸይጥ? ኣብዚ ሂዳ ሸብኮም ብዙሕ ናይ ትግርኛ መጻሕፍቲ ኤንድ ከምዚ ጫማ ስረ ገለ ከዓ ኣለኒ ማለት እዩ። ዋው፣ ብራቮ። Und ከመይ ኣሎ ዕዳጋ? ዕዳጋ ደሓን እዩ ክብለክስ፣ ከምቲ ከሕጂ እኳ ኣጋጣሚ ናይ ኤውሮጳ ኢንፍሉወንስ ትርኢ ከለኺ፣ ምስ ከምኡ ብዙሕ እቲ ኦርደር ክትገብሮ ከለኻ ናይ ቺና ዳርጋ ከምቲ ግዜ ኣይመፅን እዩ። እንተዘይኮይኑ ብዛዕባ እዚ ናይ ሓበሻ ዘሎ ንብረታት ግን ኖርማል እዩ፣ ደሓን እዩ ከከም ኣውደ ኣመቱ። ኦኬ፣ und ኣበይ ዓዲ ኣለኻ ሓወይ ናተይ? ምሳኺ ኣረዳ ጀርመን እዩ። ዋው፣ ንፉዕ። ዋ፣ ደቂ ጀርመን ንፉዓት ኢና ይዓኸ። በጃኹም ፎሎ በልዎ እስከ ኣሕዋተይ፣ ኩላትኩም ፎሎ በልዎ፣ ግዝእሉ ከዓኒ። ከመይ ይገዝኡልካ ድዮም? ክንደይ ፎሎው ኣለካ? ይገዝኡልካ ዶ? ፈለዋ ብዙሓት ኣለውኒ ማለት እቲ ብዙሕ ይገዝአለይ እዩ ክብለክስ፣ ኣሜሪካን ብፍላይ ድማ ኣሜሪካ ይኹን ዋላ እዚኦም ናይ ጀርመን ከዓ ብሓፈሻ ማለት እዩ። ፅቡቅ ገዝኡለይ እዮም። ኤንድ ከማን ከምዚ ብሓፈሻ ኣድቨርታይዝ ከማን ይሕግዙን እዮም። ሶ ኣብኡ ክኸሶም ኣይደልን እየ። ዋው፣ እሞ ክስታይ ግበር ኢኻ ሓወይ፣ እቲአን ሓሙሽተ ዝበለፃ ፕሮዳክት ዝኸዳልካ ዓይነት እየን? ሕሰብ እሞ ክትህብትም። ሕሰብ እሞ ክትህብትም። ኣሶ እቲ ኣፍልጥ ናይ መን እያ? ሕሰብ እሞ ክትህብትም ብኣዳም ምንኪኤል እያ ተተርጒማ ማለት እዩ። ብኣዳም ምንኪኤል ተተርጒማ። ኣሃ፣ ብራቮ። እሞ እስኻ ሕጂ ኣብቲ ናትካ ሾፕ ትሸጦ ሓቀይ? ፅቡቅ ኣለኺ። የከፋፍል ኤንድ ዝህተም ኮን እኳ ክልተ ጥራየን ብናህና ሾፕ ማለት እዩ። ያ፣ ዝሸጠ ግን ብዙሕ እዩ። ሶ ዋላ ናይ ብዙሓት ደረስቲ እውን ኣሎ ማለት እዩ። ኦኬ ኦኬ። እዊ ያ፣ ኤንድ ክስታይ ይባ ክሓተካ ሓወይ፣ መብዛሕትኡ ኦርዳ ካበይ ይመፃካ? ካበይ ናይ ዓዲ? እሱ ሕጂ ይፈላለ ክብለክስ፣ ኣብ ጀርመን ኣሎ፣ ኣብ ስዊዝ ኣሎ፣ ኤንድ ስዊዝ ኣሎ፣ ዋላ ኡጋንዳ ኣሎ፣ ኣዲስ ኣበባ፣ ኣብ ይፈላለ ከከም ደረስቱ፣ እቶም ደረስቲ ኣብ ዘለዎ ማለት እዩ። ኖ፣ እቲ መብዛሕትኡ ዝእዝዙኻ ሓበሻ ካበይ ናይ ዓዲ እዮም? ሶሪ። ቤስት ክላየንት፣ ቤስት ክላየንት ክንመሃር እባ ከዓ ንሕና ቤስት ካናዳ። ክላየንት። ካናዳ ካናዳ። ኣሜሪካ ድማ። ኦኬ። And ጀርመን። ካናዳ፣ ኣሜሪካ and what else? ጀርመን። ጀርመን። And ብምንታይ ኢኻ ትሰዶ እቲ ኣቑሑት? ብምንታይ ትሰዶ? ብኢንተርናሽናል ኤክስፕረስ ማለት እዩ። ኦኬ፣ ባዕልኻ ዲኻ ትሰዶ ኦዳ በዚኦም ሾፕስ ዘለዉ ባዕልኻ ዲኻ ትሰደሎም? ፓኬጂንግ፣ ያ፣ ዲሊቨሪ? ፓኬጅን ሕጂ ንወርሒ ከም ናትካ ማለት እዩ። ኣብቲ ኢንተርናሽናል ሚትግሪድ ትኸውን፣ ድሕሪ 25 ፓኬት፣ እዚ 50 ፓኬት ይፍቀደካ እዩ ንወርሒ ክሰድድ። ዳን 25 ሰዲድካ እንድሕሪ ወዲእኻ ከዓ ከም ብሓድሽ ትፅበ። እንተዘይኮይኑ ከዓ ናብ ኤሮጳ ቀሊል እዩ። ካብ ኤሮጳ ወፃኢ ግን ከም ገይረ ሰዶ ማለት እዩ። ብራቮ። ኣነ እንታይ ከማኽረካ ይደሊ፣ ኣብዚ ቲክቶክ ክስታይ ኣለካ ድዩ? ሬክላም ገለ ትገብሮ ኣለካ ድዩ? ያ፣ ያ። ኦኬ፣ ኣርእየካ ኣይፈልጥን እየ። ፎሎ በለኒ፣ ፎሎ ቤክ ክብለካ ክፍትን እየ። 10,000 ክሳብ ትኣክል። እቲኦም ፎሎ በሉና ትብሉ ዘለኹም ኣብዚ ታሕቲ ከዓ ኣስተብሂለልኩም እንዴ። እስኻትኩም ቅድም ፎሎ በልዎም፣ እቲ ሰብ ከዓ ፎሎ ቤክ ይብለኩም። You know፣ ወይ እቲ ፎሎ ቤክ ዝበለካ ከዓ ፎሎ ቤክ ክትብሎ ኣለካ፣ ፎሎ ዝበለካ ከዓ ፎሎ ቤክ ክትብሎ ኣለካ። እዚኣ ከዓ ከም ምኽሪ ክህበኩም ይደሊ። ኩሉ ግዜ የሕዋተይ ዊን ዊን ሲትዌሽን ክንፈጥር ኣለና። እዚ ፕሊዝ፣ ኣነ እዚኣ ኩሉ ግዜ እየ ክስታይ ዝመኽረኩም ወይ ዝሓተኩም ብትሕትና፣ እስኻ ከም ማለት እስኒ ክልቴኻ ክትኸስብ መታን ኩሉ ግዜ ክልቴኻ ክትኸስብ ኣለካ ብዝከኣል መጠን። እሺ? የብ። ኦኬ። ገርመክ ኣት ይፈልጥን እየ ኣብ ላይፍ ገለ ከምዚ ማለት እዩ። እምበር ግን ቅድሚ 2 ዓመት ኢና ፍሬንድስ፣ ክፅሕፈልክ እየ ድማ። Thank you። እወ፣ ሕጂ እንደ ጀሚረ ልክዕ ዓመት ገይረ ኣለኹ፣ ዓመትን ወርሕን ገይረ ኣለኹ ኣሕዋተይ። By the way, happy birthday በሉኒ። እዚ፣ ያ፣ ዓመትን ወርሕን ገይረ ኣለኹ። Long life, long life in TikTok. ያ፣ happy birthday፣ የሕምባሻ። Okay, thank you። Thank you። ጽሑፍለይ ኣሎ ማለት ነው። ናይ ቲክቶክ እምበር ቅድሚኡ ቲክቶክ ኣይፈልጦን እየ ነይረ ኣሕዋተይ። ዩቲዩብ ምስ ከፈትኩ ግን ለካ ሓዳሽ ኢኺ። ዋ፣ ሓዳሽ ግን፣ ሶ ሓዳሽ ኣይኮንኩን። ዓመትን ፈረቓን ገይረ እግሪ ናይ ሓዳሽ ኢኺ እምበር፣ that's why ይፃወቱልኪ ዘለዉ ካብዚ መመፂኦም። ታተ ይብል ኣለኹ ኣሕዋተይ፣ ትርእዩኒ ኣለኹም? ያ፣ ኦኬ። ይላገፁለይ ኣለዉ ደሞ። ያ። እዚ ደኣ ብዝኾነ ኣነ ሓፃር መልእኽቲ እንደ ክህበኪ ደልየ፣ ገርሂ ኢኺ ትመስሊ። So anyway፣ እንታይ ግበሩ መሲልኩም? Every time ሰብ ክተእትዉ ከለኺ፣ እቲኦም ደይዛረቡ ሰባት ሚት ይግበርዋ። ኣትዮም ሚት ገይሮም ይፀበዩ ስጋዕ ናቶም ታራ። ሕጂ እቲ ኪንግ ዝበሃል ናይ ግደ እዩ፣ ኤኮ ይገብር ምሽ፣ እቲ ድምፂ ይድገም። የስ። ያ፣ ናቶም እዩ፣ ናትኪ ይኮነን። ናቶም። ሓደ ሰብ እንድሕር ናቱ ኢንተርኔት ወይ ናቱ ቴሌፎን እንድሕር ፀገም ኣለዋ፣ ናቶም እዩ ከምኡ ዝገብር። ሕጂ sometimes ከምዚ ሚት ትገብር ምሽ፣ like I'm doing now፣ ሚት ጌርካ ትኸፍታ። ከምዚ ጌርካ እንድሕር ከፊትካያ፣ it can be better. Otherwise ወሪዶም ይምፅኡ ማለት እዩ። ግን ናይ ግደ እያ ገለ ኢልኪ፣ so ግደ ወሪዱ፣ ግን ናይ ግደ ኣይኮነትን ነይራ። እቲ ባዕሉ ዝዛረብ ዝነበረ ኪንግ ናቱ እያ ኤኮ ትገብር ነይራ። ዋው፣ እስኺ ኤክስፐርት ኢኺ። Thank you ሓፍተይ ናተይ። ናይ ብሓቂ really, I'm glad to meet you. Really፣ ሄሎ ሓፍተይ። ደሓን ፀገም የብሉን። ኣበይ ደኣ ከይዱ ኣፌ? እንድዒ፣ እንድዒ፣ I don't know፣ ደኺሙ ከዓ ክኸውን ሓቂ ሓሽ ሓንሳብ ከዓ እዚኣ ኣፌ ደኣ ከፀልለኪ እዩ። ኢንግሊሽ ምህረኪ ነይሩ። ዋይ፣ ፓይ፣ ፓይ፣ ፔይፓል፣ ዋይ። ናይ ኣፍሪቃ ኢንግሊሽ ኣሎ ድዩ በይኑ? ፒጅን ኢንግሊሽ፣ what? እስከ ንገረና እስኺ ካብ ዓዲ እንግሊዝ ዲኺ ካበይ ኢኻ ሓፍተይ ናተይ? No, I'm in Sweden. ኦኬ፣ but ስዊድን ንፉዓት ኢኹም ኢንግሊዝ። ከመይ ኢኻ ትብላ እዚኣ ፔይፓል? ኣነ ፔይፓል እየ ዝብላ። እስከ ንገርኒ። ያ፣ ሕጂ ፔይፓል is more like ናይ ኤንግላንድ ኢንግሊሽ። ፔይፓል፣ you know፣ ፔይፓል ክትብሎ ትኽእል፣ ፔይፓል ክትብሎ ትኽእል። ኣነ ፔይፓል እየ ዝብሎ። ኦኬ፣ ርኢኺ? ሕጂ ፔይፓል ከዓ ትብሎ፣ ግን እሱ እኳ ፓይፓል እዩ ዝብሎ። ሕጂ ኣፌሲ ወስተር ዩኒየን ክብልሲ ወስትሪ ዩኒየን ኢልክስ፣ ሕጂስ እሱ ከመይ ገይሩ ኢንግሊሽ ምህረኪ? ኖ፣ እንታይ ድዩ ከዓ ዝብለን ነይሩ? ፓይፓል እዩ ዝብለን ነይሩ። ፓይፓል ግን ኣይበሃልን። Maybe Pidgin English, I don't know. ወይ Belgium English, I don't know. እዎ፣ ደሓን ኣይትካትዕዮ ንኣፌ። እዎ ጥራሕ በልዮ። እዎ ኢልካ ኢኻ ትሓልፎ። ናይ፣ he's okay፣ ያ፣ ክስታይ እዩ። ሓቂ ሓይ ስማርት እዩ። ኣብ ብዙሕ ኣርእስቲ ኣስተብሂለሉ ኣለኹ። Yeah, he is. Yeah, he's smart actually። ግን ደሓን ኣብዚኣ ቋንቋስ ኣይተረዳዳእናን ብሓፂሩ እያ። ኦኬ። እሞ thank you ሳንዶ። ክገድፈክን ኣነ ሄሎ ከዓ ደሓን ኣምስያ። ኦኬ፣ thank you ሓወይ። ፎሎ በልዎ ነዚ ሓውና ከዓ ግዝእሉ ከዓ ኣጆኻ በልዎ። ኩላትና ረኣይዎ እሞ ፈትሽዎ እንድሕር ዝጠቐመኩም። ያ፣ ነቶም ጥዑያት ጥራሕ ከዓ ፎሎ በልዮም እምበር ፎሎ ኢልኪ ባዕልኺ ክትዋረዲ ክፃረፉ መዓት እዮም። እዋይ፣ እሳስ ሓቅኺ ሄሉ። You know, you can't follow everybody. That's true። ግን I don't know፣ ከቢድ እዩ። ኣብ መንጎ ህልም እንደ ዝብሎም ፕርኬ ኣይፃወሮን እየ ኣነ ብዙሕ ሓቂ ፕርኬ ክምልስ ደሊ ገለ ምሽ ኣለካ። Yeah, it's good, you're right, you're right. ብዝኾነ ግን ያ ከምኡ ግበር እየ፣ እትው ሓግዝዋ ባዕልኹም። እሳ ሓዳሽ ስለ ዝኾነት ኣብዚ እትው ኢልኩም ሲ ናትኩም እንድሕር ድገም ኣሎ ገለ መለሲ ባዕልኹም ሚት ጌርኩም ዊን ውረዱ እምበር ናትኪ ፀገም ኣይኮነን። ብዝኾነ ዌልካም። የቐኒየለይ ሓፍተይ መዓረይ። ፎሎው ኢለክ ድየ? ፎሎው ቤክ ተባሂልና ዲና? I don't know፣ ክሪኦ። I don't know, I'll follow you, okay? Okay, and I will follow you back. I will try later. እሺ እሺ፣ have a good day, ciao. ቻው መዓረይ። Sleep well. Yeah, thank you. So good evening ኣሕዋተይ። ካልኦት ከዓኒ ኢንሆቴፕ ዌልካም ክብለካ ይደሊ ሓወይ ናተይ። ሰላም ሰላም፣ ከመይ ከመይ ቀኒዮም? ደሓን ዶ ቀኒዮም? Nice to meet you, yeah, again. Again ጠፊእኺ እንዲኺ። እዋ እወ፣ እዚ ሶሻል ሜድያ ከም ገለ የናውፀካ እዩ ሓወይ። ሎምስ ኦይ እስከ ክስ ዓርቢ እዩ ነፃ እዩ እቲ ሰብ ይህልው ኢለ እየ ኣትየ እምበር ቁሩብ ፅቡቅ ጌርኪ። Anyway ኣነ እውን ሰላም ክብል ኢለ እየ ኣትየ። ታሕቲ እኮ ሰላም ኢልና ግን ሰዲድክለይ ከዓ ሓዳፊቱ ፅቡቅ ጌርና ሰላም ንብል። ዝኾነ good to see you። ኣጆኺ ቀፅልያ ክድሓን ኣለና ብሓሳብ። ከምዚ ሄለን ክትብለክ ዝፀንሐት እዩ ኩሉ ናብ ውሽጢ ዘይምእታው ጥራይ ንዘሎ ነገራት ቀስ ብቀስ ዘየድልየካ እንዳጓሓፍካ እዩ። ሓቅኻ ሓቅኻ ሓቅኻ፣ ደሓን እወ ብራቮ። እምበር ቲክቶክስ ካብ ጥቕሚ ጉድኣቱ እዩ ዝበዝሓና ዘሎ ከም ሕብረተሰብ። ሓቅኻ ሓቅኻ ሓወይ መዓረይ፣ ብራቮ ያ። ኣጆኺ ደሓን ሰላም ክብል ኢለ። ደሓን ሃፒ በርዝደይ ከዓኒ ዓመትን ገለን ጌርኪ። ከማኺ የማስልና፣ ንሕናስ ገና ፍርቂ ኢና ዘለና። ፍርቂ ዓመት ጥራይ። ኣነ ከዓ ዝነኣስኩ ይመስለኒ ነይሩ ኣብዚ ቲክቶክ። ኣይ ኣነ ዳ ናና ኣነ ዳርጋ 6 ወርሒ ገለ ገይረ ዘለኹ፣ ገና እየ ዘለኹ። Really? Oh, okay። እሞ ደሓን ኢኻ፣ ድሕሬኻ ደሓን መሳቲና መሳቲ። ስለኸም እንዲና ተዛሪብና ዘይንኽእሎ ኮይና፣ ኩሉ ሰብ ብኣፉ ሓርእ ኣሎ፣ ንሕና ካብ ኣፍና ምሕራእ ስኢና። ጥራይ ኢልካ። እወ ኣነ ከማን ይኸብደኒ ትፈልጥ፣ ገሊኡ ላይፍ ብጣዕሚ እዩ ክስታይ። ያ ፅቡቅ እዩ። ኣጆኺ ቀፅልዮ። ኣነ እኮ ከታተለኪ እየ፣ ዝኣተኽሉ እኳ ይርእዮ እየ። ኣጆኺ ግን። Yes፣ ሓቅኻ ሓቅኻ። ኩሉ ተሓጋጊዝካ እዩ። ደሓን ኣለና ብሓንሳብ፣ ኣጆኺ። Thank you ንኩሉ ስፖርት ናትኩም ትገብሩኒ ከማን ኣብዚ እግሪ መገዲ ከማን ንስኻ ከማን ኩሉ ግዜ የቐኒየለይ ክብለካ ይደሊ። ገርመካ ኣነ ቀደም ፎሎ ቤክ ዝበልኩኻ መሲልኒ፣ ሕጂ ኣስተብሂለዮ ፎሎ ቤክ ገይረካ ኣለኹ። ሕጂ ይቕሬታ ቅድሚ ሕጂ። ችግር የለም ችግር የለም፣ ኣጆኺ። ያ ቤቢ ግን እንታይ ዲኻ ኣባ ክነግረኩም ይሕዋተይ፣ 10,000 እንድሕር በፂሓ I think ኣብ ከምኡ ግዜ ኻ ሓቲትካኒ ነርካ። ሎሚ ቅነ ከዓ ገሊኦም ደምሲሰዮም። ሽዑ ከምኡ ትብል ነርኪ ይዝከረኒ። እወ ዝደምሰስክዎም ግን ክነግረኩም እባ ከዓ ኣነ ምድምሳስ ኣይፈትውንን እንዴ። እዚኣ ከዓ ኣነ ኣብ እግሪ መገደይ እቲኦም ኣንፎሎ ዝበሉኒ እየ። እሺ። ያ ኖ ግድን ከማያ ኣንፎሎ ዝበለካ ኣንፎሎ ምባል እያ እንታይ። በቃ የስ። እንታይ ዋጋ ኣለዎ? ከምኡ ገይረዮም ማለት እዩ። የቐኒየለይ ግን ሓወይ ናተይ። ኣጆኺ ፀገም የለን። በቃ ኣለና መስመር ክገድፈክ እሞ ሕጂ ኣነ እውን ክኸፍት እየ ሕጂ ፅንሕ ኢለ። ኦኬ ፅቡቅ ሓወይ። እንታይ እዩ ኣርእስቲ ናትካ? ምናልባት ናባኻ ከዓ ከይደልዩ ገሊኦም ኣርእስቲ ናትካ ንገረና እሞ ኣነ ኦፕን። ናተይ ኣርእስቲ ሎማዓንቲ ብዛዕባ ናይ ትምህርቲ፣ ብዛዕባ እዚ ናይ ሳይበር ሴኩሪቲ ኣዌርነስ ማለት እዩ። ንሕቲ ሕብረተሰብ ብዛዕባ ስካመርስ ዘሎ ነገራት፣ ዝተፈላለዩ ኦንላይን ቢዝነስ ኢሎም ገንዘብ ዝሽርጥዎም፣ ቴክስት መሴጅ ዲብ ኢሜይል ገይሮም ገንዘብ ዝወስድዎም እዚታት ገለመለ ቁሩብ ኣርእስቲ ክዛረበ። ካብኡ ከዓ ንሪኦ ኢና ከም ኩነታት እንድሕር ምናልባት ሓደ ሓደ ግዜ ካቶም ባዕሎም ቶም ኣሕዋት ዝመፁ ብመንፅር ሕቶኦም ከዓ ናብ ካልእ እውን ክወስዱና ስለ ዝኽእሉ ክንሪኦ ኢና። ብዝኾነ ከምኡታት ዝብል እዩ ዘሎ። ኣይዋ ክስታይ ሓወይ ናተይ፣ ፅቡቅ ኣለኻ። ኣነ ከማን ከምኡ ቪድዮታት ሰሪሐ ኣለኹ ቅድሚ ሕጂ ኣሕዋተይ። ናይ ሳይበር ሴኩሪቲ ብጣዕሚ ኣገዳሲ እዩ። By the way last week ዘይከውን ሊንክ ምስ ፈተንክዋ፣ እዚኣ ዳውንሎድ ግበርያ ቀልጢፍኪ ስኖ ክንዲዚ ቫይረስ 19 ቫይረስ ተለኪ ኣላ። ኣዞ እቲ ፀገም ከዓኒ ኣሕዋተይ ብዙሕ መገዲ እዩ ዘሎ ኣብዚ ሳይበር ዓለም። በብዓይነቱ ክስታይ ኣሎ፣ ፊሽንግ ዝበሃል ኣሎ ወይ ፈሊጦም ከማን ገለ ይሰዱልካ ምሽ ኣለኩም። ባዕሉ ከረዳእኩም እንዲ ድሓር ኣብቲ ናተይ ኣጆና ቪድዮ ከዓኒ ክነግረኩም ጥራይ ኣብ እግሪ መገደይ ኣብኡ ከማን ፈትሽዎ፣ ኣብ ዩቲዩብ ሰቒለዮ ኣለኹ ዘገድሰኩም እንድሕር ኮይኑ። ቀንዲ ግን ክትከታተልዎ ኣለኩም። ስለምንታይ ክትፈልጥዎ ከ ኣለኩም። ክላ ኣነ ደኣ እንታይ ምስ ኢንተርኔት ኣለኒ ዓለም ክትብሉ የብልኩምን። ብርከ እቲ ዓለም more and more digitalization ይመፅእ ኣሎ። ንኩላትና ኣገዳሲ እዩ። ንዕበይ ንንኣስ። እሺ? ትኽክል። ንሳ እያ፣ ንሳ እያ። ሕጂ ንሱ እኮ እዩ፣ ዋላ ሓንቲ ሕጂ እቲ ንስኺ እትሪኦ ዘለኺ ጠቓሚ እዩ። ኩሉ ዝኾነ ኢንፎርሜሽን ንረኽቦ ብናፃ ዋጋ ዘይክፈሎ ይሓድ ይብዛሕ ይጠቕመና እዩ። መዓስ የድልየና ኢና ዘይንፈልጦ እምበር መዓልቲ ኣለዎ ዘድልዮ ንሱ። ሕጂ እዚ ሰዓት እዚ ቁሩብ እቲ ኣብዚ ሶሻል ሚድያ ገለ ትሪኦ፣ እዚ ናይ ኦንላይን ቢዝነስ ኢሎም ዶ ኦንላይን ገለ ኢሎም ዘብልዎ ዘለዉ ሕጂ ንሱታት ኣሎ። እዚ ናይ ሕጂ ናይ ክሪፕቶ ካረንሲ ከዓ ይወዓዋዕ ስለ ዘሎ ከዓ ብኡ ገይሮም ዝመፁ እውን ኣለዉ፣ ገንዘብ ዝበልዑ፣ ብኢሜይል፣ ብቴክስት መሴጅ። ሕጂ ከዓ ኩሉ ሰብ እቲ መነባብሮ ስለ ዝኸበሮ ሕጂ ናይ ኤነርጂኹም፣ ናይ ኤሌክትሪክ ዶ፣ ናይ ከምዚ ዶ ገንዘብ፣ እንደገና ከምዚ እዚ ፎርም እዚ ኦንላይን እንድሕር መሊእኹም ክንድዚ ገንዘብ ክንህበኩም ኢና ብልዎም። ሕጂ እዚታት ገለ እቲ ሰብ ከስተውዕለሉ ዘለዎ ነገራት ከርእዮም ማለት እዩ። ምክንያቱ እንድሕር ንዕኡ ሃሪሞምስ ናበይ ወስዶም፣ እንታይ ክስተባህሉ ኣለዎም እዚታት ሕጂ የዳልዎ ኣለኹ። ብዝኾነ ብዛዕባኡ እየ ክዛረብ። ምክንያቱ ንሱ ክርእይዎ ኣለዎም። ናህና ህዝቢ፣ ሕብረተሰብ እንታይ ባዕሉ ክምርምር ቁርብ ይኸብዶ እዩ። ዋላ ንምንታይ ከምኡ ኮይና ኣይፈልጥን እየ። ያ፣ ብራቮ። ካልኣይ ነገር ከዓ እንታይ እዩ፣ እንተ ዘይሪኦም፣ እንተ ተዛሪብካዮም ከምዚ ሃዋሊል ዘረባ፣ ሕማቕ ዘረባ ትዛረብ ዘለኻ፣ ወይ ልዕሊኦም ዝፈለጥካ መስሎም፣ ግን ኣይኮነን። ኣነ ካባኺ ዝመሃሮ ኣለኒ፣ ይሓድ ይብዛሕ፣ እስኹም ከምኡ ማለት እዩ። ካልእ እውን ኣብዚ ዘሎ ሰማዕ እውን ማለት እዩ። ሕጂ እንታይ ደኣ፣ ተኸባቢርካ ኩሉ ሰብ ካባኻ ከም ዝፈልጥ ክትፈልጥ ኣለካ። ንስኻ ካብቲ ሰብ ከም ትፈልጥ ፈሊጥካ ጥራይ ነንሕድሕድካ እናተመሃርካ ክትከይድ እዩ ጽቡቕ። ኣነ ከምኡ ይብል ማለት እዩ። ንዓይ፣ ኣነ ብኸምኡ እየ ዝወስዶ። ምክንያቱ ንኢንፎርሜሽን ኣነ ይንዕቕን እየ፣ ንነብሰይ ማለት እዩ። ያ፣ ያ፣ ኣነ ከማን ነንሕድና ክንመሃር ንኽእል ኢና። ነንሕድና በቃ፣ እሺ፣ ጽቡቕ ኣለኻ። ያ፣ ጽቡቕ ሓሳብ። ስለዚ ከምኡ ምግባር ይሓይሽ። እዚ ሓውና እውን በዓል መጽሓፍ ይብል ነይሩ፣ ህዳእ ሾፕ ትብል ዘላ፣ ቸክ ክንገብሮ ኢና ደሓን። ቀጽሎ ኢኻ ያኒ፣ ፎሎ በለኒ ደሓን፣ ፎሎ ክብለካ ኣነ እውን ሕጂ በዓል መጽሓፍ። እሺ። ስለዚ ከምኡ ክንገብር ኢና። በቃ ደሓን ኣብ ቀጻሊ ንዓ ክገድፈኪ። ሕራይ፣ እቲ ዩቲዩብ ኣለካ ድዩ? ኣብ እንድሕር ዘይረከብናልካ ገዛኻ፣ ዩቲዩብ ኣለካ ድዩ? ኣብ ባዮ ናተይ ኣላ፣ ዋላ ሓንቲ ይጸዓንኩላ። እንተ ናይ ዩቱብ ክጽዕን ግዜ ስኢነ፣ ኤዲት ክገብር ኣይክእልን እየ። ሕጂ እንታይ ዲኻ ትገብር ሓወይ ናተይ? You know what? Just ኩሉ ግዜ እንድዩ፣ ኩሉ ግዜ ቀታሊ እንድዩ። ጃስት ክፈታ ሞኒ፣ ብርከ ዞቪዞ ግዜ ይወስድ እዩ ክሳብ እቲ ሰብ ዝፈልጦ፣ ዝርእየልካ ገለ። እቲአን ዝበለጻ ላይፍ ዝበልካየን፣ እዚኣ ሕጂ ኣብ ዩቲዩብ እንዲ ሓሲበያ ነይረ፣ ግን ነዊሓ፣ ማራ ነዊሓ፣ ካብ እንታይ መዓት ኣርእስቲ እያ ሒዛ። ክልተ ሕቶ ዝበልኳ፣ ግን ብዙሕ ሰብ ስለ ዝተኣከበ ኣብ ፊ ከዓ መፂኡ። ኤኒወይ፣ ኣብዚ ዩቲዩብ ፅፉፍ እንድሕር ኮይኑ፣ ኣብዚ ቲክቶክ ፅፉፍ እንድሕር ኮይኑ፣ ትልእኾ ዘለኻ ኣርእስቲ፣ ዳን ኦዳ ክስታያት ኣብኡ ግበሮ ኢኻ፣ ኣብቲ ዩቲዩብ ግበሮ ኢኻ። እንታይ ከም ዘለዎ ዳውንሎድ ጌርካስ ናብኡ ተሕልፎ ማለት እዩ። ያ፣ ይሕሸካ። ግን እንታይ ከማኽረካ ይደሊ፣ እሱ እቲ ጸገም። ኣብ ላይፍ እንድሕር ኣቲኻ ግን ነዊሕ ሰዓታት እንዳኣተኻ፣ ኣነ ሕጂ መብዛሕትኡ ቪድዮታት ነዊሕ ዝኣተኽዎ ብሕልፊ ምስ ካልኦት ሰባት እንድሕር ኮይኑ ኣየእተኽዎን፣ ቫይል ነዊሑ፣ ብጣዕሚ ነዊሑ። እስኻ ግን ከምኡ ግበር ኢኻ። በርከቲ ሰብ ዘይሰምዓካ ማለተይስ ናቱ ጉዳይ እዩ። እንድሕር ሰሚዕካ ጽቡቕ፣ እንድሕር ዘይሰምዓካ ጽቡቕ። ኣባ እስኻ ቀዳማይ ነገር ከምዚ ዶኩመንቴሽን ይህልወካ። እቲ ሰብ ከዓ ኣብ ግዜ ዘይብሉ፣ በርከ ገሊኡ ሰብ ኣብ ስራሕ ኣሎ። ሶ ኣማራጭ ኣለና፣ ከምዚ ዶኩመንቴሽን ይኾነካ። እንድሕር እቶት ረኺብካ ኣሎ ከዓ ዝበለጸ፣ በርከ ትጽዕር ኣለኻ እስኻ ከማን። ኣነ እንታይ በሃሊት እየ፣ እዚ ከምዚ ሆቢ ክኸውን ጽቡቕ እንድዩ፣ ግን እቶት እንድሕር ረኺብናሉ ኩላትና፣ እስኻ ዲኻ ካልኦት ድዮም፣ ይግብኦም እዩ። በርከ የገልግሉ ኣለዉ፣ ተረዲእኻኒ? እስኻ ግዜኻን ኤነርጂ ናትካን ተጥፍኦ ኣለኻ ምሽ፣ ብእኡ ከኣ እንድሕር ዝኾነ ሞቕሽሽቲ ወትኤቨር እንድሕር ረኺብካ ስኒ ይግብኣካ እዩ። ተረዲኻኒ? ኣነ ብናትካ ቦታ ጃስት እቲ ዘለካ ጽፉፍ እንድሕር ኮይኑ፣ ወይ ድማ እቲአን ናይ መወዳእታ ካት ትገብረን እንድሕር ሰባት በዚሖም ኣብቲ ገዛኻ ብዙሕ ዝተዛረቡ ወይ ዘየድሊ ምስቲ ኣርእስቲ፣ ክስታይ ትገብሮ ካቲንግ፣ እሳ ጥራይ ትቆርጻ በቃ። እቲ ካልእ ከዓ ትእትዎ። ንሳ ነታ ጸገም ተመሊስካ ምርኣይ ሕጂ ነቱ ሰዓት 2 ሰዓት ትገብሮ ኣበይና ኢኻ ካት ክትገብር ትገለ ሕጂ ዘሎ ሕጂ ንሱ ሕጂ ጸገም፣ ኤኒወይ ናተይ ጉድለት እንዲ ምክንያቱ ምስ ማሕበር ኖ፣ ኖ፣ ኣብዚኣ ክነግረካ ጽናሕ እንዶ፣ ኣነ ቁሩብ ተመክሮ ኣለኒ እንዲ፣ ኣነ ደስ ይብለኒ ካልኦት ሰባት ከማን ክዕወቱ፣ ማለት ክትዕወት ይደሊ። Thank you. ደሓር እቲኣ ክስታይ ደቂቕ ትነግረካ። እዚ ኣነ ምስ ወጻኹ ሕጂ እቲአን ሃይላይትስ ትሪኣና እየን። ሃይላይትስ፣ እቲ ሃይላይትስ ትሪኦ ጥራይ። ሃይላይትስ ምስ ረኣኻ፣ እቲአን ሃይላይትስ ትጸልአን እንድሕር ኮንካ ኣለዋ፣ ንኣብነት ኣብ መወዳእታ፣ ሽዑ ካብቲኣ ደቂቕ እቲኣ ኢኻ ትጅምር። ምሽ ኣለካ፣ እቲ ሃይላይትስ ይነግረካ እዩ። ቁሩጽ ቁሩጽ የብለልካ እዩ ባዕሉ እቲ ቲክቶክ፣ ንኣሽቱ ቪድዮ። ኣነ ብኡ እየ እምበር ኣይሪኦን እየ ከማን። ቀደም ይሪኦ ነይረ። ሕጂ ግን ናይን ኩሉ ግዜ ናትካ እንድዩ። ኣብዚ ኮፍ ኢልካ ተረድኦ ንሰብ ከማን እኳ ክቡር ግዜ እዩ፣ ተረዲእካኒ? Und ትክክል። Außerdem፣ ካልእ ከዓ ክብለካ ዝደሊ፣ ሓቂ ሓይሽ፣ ኩሉ እንድሕር ሰቒልካዮ ከማን ብነጻ እኳ እዩ ሓወይ መዓረይ። እቲ ዘድልዮ ሰብ ይወስድ፣ ኣብቲ ዕላል ዝጀመረ ከዓ ይወጽእ ካብቲ ዩቲዩብ። So what? ተረዲእካኒ? ትክክል፣ ትክክል። ብዙሕ ኬር ኣይትግበር ኣብ ከምኡ። ማለት እስኒ ሕሰበሉ፣ እንታይ ድዩ መሲልካ? We have to be economic ኣብ ከምዚ ከማን። ሚልዮን ዝርእዩኻ እንድሕር ኮይኖም፣ ካቲንግ ዶ፣ ገለ ዶ፣ ገለ ኢልካ ግዜኻ መሊስካ ኣብኡ ክስታይ ክትገብር ኣገዳሲ እዩ። ኣብዚ ግን መጀመርያ ኢኻ ትጅምር ዘለኻ፣ ይርእዩልካ ድዮም፣ ኣይርእዩልካን ድዮም፣ ደስ ክብሎም ድዩ? እንታይ ገዲስካ መሊስካ ግዜ ተጥፍእ? እቲኣ ዳውንሎድ ክትገብራ ከማን፣ ክትሰቕላ ጥራይ ከማን፣ ኣርእስቲ ክትህባ፣ ገለመለ ክተዕሪ ከማን ንባዕላ ግዜ ትቐትል እያ ሓወይ መዓረይ። ስለዚ ያ፣ understand that. So ኣነ ኣብ ናትካ ቦታ ካብ ሎሚ ዩቲዩብ ጀምር። ኩላትኩም ጀምሩ ኣሕዋተይ፣ ኩላትኩም። መወዳእታ ሽዑ ነናትና ንርኢ ማለት እዩ። ባስታ። ኖ፣ ኖ፣ ጽቡቕ ኣለኺ። ኣነ ከፊተ፣ ዩቲዩብን ራምብልን ኣለና። ኣብ ናተይ ባዮ ኣሎ። ያ። እቲ ናይ ራምብል፣ ኤክስፕሊሲት ብዛዕባ እቲ ሓደ ግዜ ንዕሎ ዝነበርና ናይ መድሃኒት፣ እወ። ናይ ክታበት ወዲ ክታበት፣ እዚ ነገራት፣ እዚ ሽርሕን ጉርሕን ዘሎ ናይ ምዕራባውያን ከም ኩሉ ግዜ ንዕሎ ንሱታት ዘለዎ እዩ። ምክንያቱ ዩቱብ ኣየፍቅድን እዩ ብዛዕባኡ ክትዛረብ ከም ትፈልጥዮ። ያ፣ ንፈልጥ እየ። ሕጂ ንሳ፣ ፍሪደም ኦፍ ስፒች ኣብኡ፣ ሪላክስ ስለ ዝኾነ ድላይካ ክትጽዕን ድላይካ ክትዛረብ ትኽእል ኢኻ። ሕጂ ንኸምኡ ኢለ ንሳ ከፊተያ። ሕጂ ግን ሎማዓንቲ ሓንቲ ሓሲበ ዘለኹ እዛ ናይ ላይፍ ኣብ ዩቱብ ኣትየ፣ ኣብ ቲክቶክን ኣብ ዩቱብን ላይፍ ብሓንሳብ ክኣቱ እየ። ሕጂ እንታይ ኢለ፣ ከምኣ ገይረ ውድእ ሕሳበይ ይዓጹ። ካብ ኤዲት ዶ ገለ መለ ዶ? ያ፣ ኣብ ዩቱብ ግበራ፣ በጃኻ። እንታይ ኸዓ ክብለክ፣ ሽዑ ጸሓፈለይ። ኣብቲ ናተይ ዩቱብ ኩላትኩም እቲኦም ዩቱብ ዝኸፈትኩም ከዓ ጸሓፉለይ፣ ፎሎው በሉኒ ኣብ ዩቱብ ንዓይ እሞ፣ ሳብስክራይብ ግበሩ። ኣነ ከዓ ሳብስክራይብ ክገብረልኩም እየ። Yes. ማለተይ ስኒ ከምኡ ጌርና ከዓ ነንሕድና እንድሕር ደሊኹም ከዓ ኣብ ኮመንት ናተይ ዩቱብ እዚኣ እሞ ፎሎው በሉኒ። ንዓይ ብዙሓት ፎሎዋ የብለይን። ኤኒወይ፣ ግን ክማቐለኩም ጸገም የብለይን። ካብቲኦም ውሑዳት፣ ኖ፣ ኖ፣ ኣብ ኩሉ ኖ፣ እቲ ምትሕግጋዝ እኮ እቲ ዝበለጸ። እቲ ኣነ ዘሎ ሲ ከምኡ ይፈቱ እየ። ግን it doesn't work like that here። እምበር ኣነ ሓቂ ክብለካ እሱ እዩ ናተይ ትምኒት ነይሩ። ካብ መጀመርያ፣ ሪሊ፣ ከምዚ ምሽ ኣለካ፣ ከምዚ ኮሚዩኒቲ ፈጢርካ ነናትካ ዝኾነ ክስታይስኒ ሼር ክትብል። ኣብዚኣ እንታይ ከማኽረካ ይደሊ? ንኣብነት ሓወይ መዓረይ ከማን ይቕሬታ ክሕዘካ እምበር፣ ና፣ ና፣ ሽግር የለን። ደስ ይብለኒ። ትማሊ እቲኣ ቪድዮ ሰቒለያ፣ ብቕቲ ትማሊ፣ und last week ብዙሕ ሪሰርች ዝገበርክዎ እዩ። እዚ ከማን ንባዕሉ ክንደይ ግዜ እዩ ቀቲልለይ። ክንደይ ሰሙናት ፈትሸዮ። ግን ንኹላትኩም፣ ክስታይ ሾፒንግ፣ እዚ፣ ኢኮመርስ፣ ኢንተርኔት ሾፕ፣ ሬስቶራንት፣ እንዳ ጸጉሪ፣ እንዳ ቀምቃማይ፣ ዋትኤቨር ትካል ዘለኩም ጠቓሚት ዝብላ ማለት እዩ። ኣነ እንታይ እያ፣ እዚኣ ሊንክ ትሪ፣ ትማሊ ሰቒለያ ኣለኹ፣ ፈትሽዋ። ኣብ ዩቲዩብ ኣላ፣ ኣብ ናተይ ቲክቶክ ኣላ። እሳ ኸዓ እንታይ እያ ብልጽቲ ትገብራ? ብዙሕ 11 ድየን 12 ኣለዋ፣ ኩለን ምለን፣ ኣብቲ ማርከት እያ። 12 እየን ከማን። እቲኣ ሓንቲ ግን ጭራሽ ብዙሓት እዮም ዝጥቀሙላ ብነጻ ስለ ዝኾነት፣ ግን ኣብ ገሊአን ግን ክትጥንቀቑለን ኣለኩም። ፐርከ ወይ ክትከፍል ኣለካ ወይ ድማ ሴፍ ኣይኮነን። ኣዞ ዳታ ፕሮቴክሽን ጉድለት ኣለዎ። ዳታ ፕሮቴክሽን ጉድለት እንድሕር ኣሎ ኸዓ እቲ ትካል ዘለዎ ጥራይ ኣይኮነን ዝኽሰስ። እስኻ ኸማን ስለ ከም ኮንሱመር ትጥቀመሉ ዘለኻ ንዓኻ ኸማን ክሓቱኻ፣ እስኻ ኸማን ትሕተት ትኽእል ኢኻ ብሕጊ። ኣሎራ እዚኣ ብልጽቲ እያ። ንዓይ ወላ ሓደ ይረኽበሉን እየ ከምቲ ዝርድኣኒ። ፐርከ ኣብ ታሕቲ ረኣይዋ እሞ ንባዕልኹም ከማን ፈትሽዋ። ብዙሕ ሊንክ ዘለኩም ኢንስታግራም፣ ቲክቶክ ኩሉ ክተዕብይዎ ትደልዩ፣ ወይ ድማ ኢኮመርስ፣ ዱካን ዘለኩም፣ ብዙሕ ሊንክ እንድሕር ኣለኩም፣ ሊንክ ትሪ ኣላትኩም፣ ቢኮን እያ ትብል። ቢኮን ከዓ ኣነ ብልፅቲ ዝረኸብኳ ብዙሕ ካልእ ጉዳያት ክትገብር ትኽእል ኢኻ፣ ናይ ማርኬቲንግ፣ ዌብሳይት ዶ ገለ ዶ። ፈትየያ ኣነ በቃ፣ ብቕቲ ትማሊ ኣነ ፈትሽ ከፊተዮ፣ ግን ዳርጋ ክልተ ሰሙን ድየ ገለ ሪሰርች ገይረ፣ ኣይነይቲ ትሕሸኒ ኢለ። ብነፃ እዩ፣ ብነፃ እዩ፣ ኣይትኸፍልን ኢኻ። And ድሓር እቲ ፕሪሚየም ቨርዥን ድሕር ደሊኻ ትኸፍል ኢኻ። እሳ ከዓ ንዓኻ ፅብቕቲ ስለምንታይ መሲልካ? ኣብቲ ዩቲዩብ ናትካ እቲ ኣገደስቲ ሊንክ ትብሎ ሓወይ ናተይ ኣብኡ ትልጥፈሎም። ተረዲኻኒ? ሽዑ ናብቲ ኢንፎርሜሽን ዝኸደዎ። እወ፣ ስለምንታይ እዚ ራምብል ክትብል ከለኻ ኣየናይ ራምብል ኢልና ኢና፣ እንታይ ኢልና ኢና ክንደልየካ ኣብኡ? ዩቲዩብ እንድሕር ኢልካንስ እንታይ ሽምካ? ተረዲኻኒ? እስኻ ሽዑ እንታይ ኢኻ ትብሎ ነቲ ሰብ? ኦኬ፣ ኣብቲ ኣብ ባዮ ትኸዱ ኣብኣ ትረኽቡኒ ትብሎም። በርከ እስኻ ሓበሬታ ተምፅኦ ከማን ኣነ ፅቡቅ እንዲና ተረዳዲእና ባእሞሆይ፣ ብጀካ እቲኣ ናይ መወዳእታ ሸተት ኢላትና ደሓን። ኖ፣ ኖ፣ ንሱ ዳ ናይ ግድን፣ ንሱ እኮ ስትሬት ምዃን እኮ እዩ። ናህና ሰብ እዩ ከምኡ ዘይፈቱ እኮ፣ ካልእ ኣይኮነን። ጉድለት ኣይኮነን ብናትኩ ነይሩ። ያ፣ ኣነ ከምዚ ዝረኣኻኒ ትኽብትኽ እንዲ ዘረባይ፣ sometimes it doesn't work ምስቲ ሕብረተሰብና ማለት እቲኣ ትስምዓኒ፣ እቲኣ ዝረኣየኒ እየ ዛረብ፣ ግን ደሓን ክስታይ ዕግቦ ክፍትን እየ፣ ግን ቀሊል ኣይኮነን ዘይባህርኻ ክትገብር። Anyway፣ እዚኣ ሊንክ